سبلك حتياتنا صريلنا نفت ودخ يسوع كريستوس مأنتنا محرت لمن لنا آمين. دسي مريم دسي مريم سلام لكن زين سجل نيش مرة ونسوق أيش مرة نايت ما يسنبش بنتهنا أمش ويا جماعة بتش ما هبرنا يمدن كل بارش صلاة إجتنا ما قاعد تملك تابي نفسي لي جابر تاسي من فسي باملك جمالا نيس مريا ما ملامته نعم إزاي سياسوت سن كل تولد اسمه قبر ليت هاي لأويات وكل اسمه سنة تولد لا لا يفرح وقبر هاي المزرعة وزروم لله هنسوتهم لهلان منابتهم هاي بيملتوا تان واز كمر كل روان فنمراكم لبولان وتوقف الإسراق لهم وتذكر سهيل وزي بلوم لا أبو لا أبراهام ولا زر سبحات لا أبو ولا منفس قدس لا علم ولا علم علم. بعلساني زنباب نادينا قدس رنجل مريم ولا يتاملاخ مسغانا وغويتا نتحزن غوي لبن زخونه عدام ناصخو صون نابطناي قدم بتو كمالسون فتوى قدس رنجل لمنلنا ويتا بسغا خاب قدس دنجل بزي زر سبعي توليدو أدهننا نهوان نتاتمن زسحتا زاهير نحمام كن سعرخن أزيه بزحيب بمبال قبل علي أزفردو لبو فقر سب سلاز سحبو ناس أوزاء قدس دنجل لمنلنا يسوس كريستوس نتسب زخنا قال أبانا حدره إحنا ونكم تنبو حدا زخنا ودي زرخابو خبري كبرو رأنا يقرأ خبل لنا فتوى قدس دنجل لمنلنا نبي إساياس بمنفس تنبيت نعماني المستير رأي نزم إسرائيل ما هسان تولد لنا وديته وهيبنا نبل عولو شرح قدس دنجل لمنلنا أود سب كلها تحقوس دسوني بالكا زابيرنا على ما فكر وإمه بوز أمن كله من أنت خدهن نتحد ود بجهب العل كل سمون لأغلنا قدس دنجل لمنلنا معلم زنبرة علم حلف زنبرن ندحنت عالم زمتسن علم كحلف ندحنت عالم زمتسن علم كحلف زمتسن يسوس كريستوس سب زخنا قال كاباخي بزي ملوات سقا لبسه فسقم سب كوينو بكل قبرو كابانا أي رحقن أي تفلين حدا ولد إيو نسو حدا رأيو حدا هلاوي حدا ملكوت قال إجابير إيو قدس دنجل لمنلنا أون نبيات هجرام زخون كي بيتلهم تحقوسي دس يبالكي مخنياتو اتداقمي أدام زخون كريستوس أباخي سلت تولد مولادو خاء نتقدم يسب أدام كاب مدرسيول نابغنات كمالسو نايكونان يموت فردي خسعريو وأدام مريت خا أمو نمريت كا تملسي خاز بولو إيو بزحي حاتيات أبزلو صقا إيجابير بزحيو قدس دنجل لمنلنا نبسات دك سب كلهم يتحقسوا دس يبلهم ننقص كريستوس كا بسم الله خينهم عاويلهم يمسجنون إجابير رب سمايات مسجانا يكون ندك سب كا أمدر السلام يكون نابلو اتنايك أدم مرجمن مخرج على أديابلو سنافريسو ني أدمن هوانن مسحف عدا قديدو ناس أجيرو وميو نسخاء
أب هاجر داوود تولدنا مدحننا يسوع كريستوس يو قدست دنجل لمنلنا ቅድስት ድንግል ለምንልና ወጎይታ ኣብ ዓለም ዝነበሩ ንኩሎም ደቂ ሰብ እትብርህ ናይ ብሓቂ ብርሃን ምእንቲ ፍቅሪ ደቂ ሰብ ናብ ዓለም መጻእካ ኩሉ ፍጥረት ከዓ ብምጽኣትካ ተሓጐሰ ንኣዳም ካብ ስሕተት ፍዳ ኣድሓንካዮ ንሄዋን ድማ ካብ ጻዕሪ ሞት ነፃ ጌርካዮ ኢኻ ንኩልና እውን መንፈስ ውልድነት ሂብካና ኢኻ ስለዚ ምስ መላእኽትኻ ኮይንና ነመስግነካ ኣሎና ቅድስት ድንግል ለምንልና ቅድስት ድንግል ለምንልና ብዕለ ሰሉስ ዝንበብ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና ኣኽሊል ትምክሕትና ጀማሪ ድሕነትና መሰረት ንጽህናና ብድንግል ማርያም ኮነ ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና ብርግጽ ሰብ ኮነ ኮይኑ እንተተወልደውን ፍጹም ኣምላኽ እዩ ንሳ ብድንግልና ኣኸላ ወሊዳቶ እያ እሞ ናይ ምውላዳ ሓይሊ ክገብር ዘይከኣል ኣደናቂ እዩ ክንገር ዘይከኣል ኣደናቂ እዩ ስለዚ ቅድስት ድንግል ለምንልና ቅድስት ድንግል ለምንልና ወይታ በፈቃዱን ብስምረት አቡን መንፈስ ቅዱስን መጽኡ አድሃነና ኦ ፍጽምቲ ድንግል ማርያም ናይ ድንግልና ክብሪ ዓቢ እዩ እግዚአብሔር ምሳኻ ስለ ዝኾነ ከዓ ጸጋ ረኺብኪ ኢኺ ንስኽታ ያዕቆብ ካብ ምድሪ ክሳብ ሰማይ እትበጽሕ መላእኽቲ እግዚአብሔር ከዓ ብኣኣ ክዲቡን ክወርዱን ዝረኣያ መሳልል ኢኺ ቅድስት ድንግል ለምንልና ቅድስት ድንግል ለምንልና ሙሴ ባህልሃል ተሓዊ ተኸቢባ ከላ እሞ ዘይንቕፀት ዝረኣያ ገረብ ንስኺ ኢኺ ንሱ ከዓ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ ናይ መለኮት እሳት ድማ ኣየቃጸለክን ቅድስት ድንግል ለምንልና ቅድስት ድንግል ለምንልና ዘርኢ ከይተዘርአ ፍረ ህይወት ዘፍረኺ ግራት ንስኺ ኢኺ ከምኡውን እታ ዮሴፍ ዝተሸየጣ እሞ ኣብኣ ከዓ ክቡር ዕንቁ ዝረኸበላ መዝገብ ሳንዱቕ ንስኺ ኢኺ ንሱ ድማ መድሓኒና ኢየሱስ ክርስቶስ እዩ ኣብ ከርስኺ ጸርክዮ ኣብዚ ዓለም እውን ወለድክዮ ቅድስት ድንግል ለምንልና ቅድስት ድንግል ለምንልና ንመላእኽቲ ደስተኦም ዝኾነ ጎይታ ዝወለድክ ድንግል ተሓጐሲ ንነቢያት ዜና ትንቢቶም ዝኾንኪ ንጽሕቲ ድንግል ደስ ይበልኪ ተሓጐሲ እግዚኣብሔር ምሳኺ ስለ ዝኾነ ሞገስ ረኺብኪ ኢኽሞ ደስ ይበልኪ ተሓጐሲ ንኩሉ ዓለም ደስ ዘብል ቃል መልአኽ ተቐቢልኪ ኢኽሞ ደስ ይበልኪ ተሓጐሲ ንኩሉ ዓለም ዝፈጠረ ጎይታ ዝወለድኪ ኣደ ደስ ይበልኪ ተሓጐሲ ቅድስት ድንግል ለምንልና ቅድስት ድንግል ለምንልና ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ ደስ ይበልኪ ኦን ሄዋን መድሓኒታ ዝኾንኪ ኣደ ተሓጐሲ ደስ ይበልኪ ነቲ ንኩሉ ፍጥረት ዝምግብ ጎይታ ጸባ ዘጥበኽዮ ኣደ ኢኺ እሞ ደስ ይበልኪ ኦ ቅድስ ናይ ኩሎም ህያዋን ኣደ ኢኺ እሞ ተሓጐሲ ደስ ይበልኪ ክትልምንልና ናባኺ ነንከዓርር ኣሎና እሞ ቅድስት ድንግል ለምንልና ቅድስት ድንግል ለምንልና ኦ ድንግል ኦ ቅድስቲ ወላዲት ጎይታ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ ነቲ ገባር ሰናያት ብዛዕባ ዕብየቱ ብጥንቃቐ ኸነዘንቱ ጀሚርና ክንፍጽም ኣይንኽእልን ኢና እሞ ነርምም ስቕ ንበል ዕብየቱ ኣዝዩ ብዙሕ ኣደናቂ ትርኢት እዩ ቅድስት ድንግል ለምንልና ቅድስት ድንግል ለምንልና ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ ብግመን ብትክን ብጸልማትን ብንፋስን ርእስቲ ደብሪ ዝሸፈነ ከምኡውን ብድምፂ መለኸት ነቶም ብፍርሃት ዝቆሙ ዝገንሕ እዩ ቅድስት ድንግል ለምንልና ቅድስት ድንግል ለምንልና ንሱ ድማ እቲ ኣብ ደብረ ሲና ዝወረደ ናባኺ ዝወረደ እውን ንሱ እዩ ወብትሕትና እትዛረብ ደብሪ መፍቀሪ ሰብ ዝኾነ ጎይታ ብዘይ ምልዋጥ ካባኺ ሰብ ኮነ ከማና ዝዛረብ ፍጹም ሰብ ኮነ እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ ፍጹም ሰብ ኮነ ንኣዳም ከድሕኖ ሓጢኣቱ ክሓድገሉን ብብዝሒ ቅሬቱን ምሕረቱን ናብ ቀደም ቦትኡ ዝመልሶን እዩ ቅድስት ድንግል ለምንልና ቅድስት ድንግል ለምንልና ንሱ ድማ እቲ ኣብ ደብረ ሲና ዝወረደ ናባ ድንግል ዕብየታ ክነገር ኣይከኣልን እዩ ምክንያቱ ጎይታ
حريواس مسيو أبعا حديرو يمانم كوربو كمرمرو زي خيل اتي أبرهان زحدر أملاخ تشعة ورحي أبكرسات تصوره نتزير أن زي مرمرن مريم جنا بدنجلنا ولدتو قدس دنجل لمنلنا ቅድስት ድንግል ለምንልና እቲ ነቢ ዳንኤል ዝረአዮ እምኒ ኢድ ከይተንከፎ ካብ ነዊሕ እምባት ዝተፈንቀለ ንሱ ካብ ኣብ ዝወፀ ቃልዩ ንሱ መፂኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና ቅድስቲ ድንግል ለምንልና ቅድስት ድንግል ለምንልና ንስኺ ንጽህቲ ጨንፈር ናይ እምነት መቐመጢ ኮንኪ ኦ ቅድስ ወላዲተ ኣምላኽ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ ብድንግልና ስጋን ነፍስን ሕትምቲ ኢኺ ንቓልኣ ኣብ ኢየሱስ ክርስቶስ ወለድክልና ንሱ እውን መፂኡ ኣድሓነና ቅድስቲ ድንግል ለምንልና ቅድስቲ ድንግል ለምንልና ንስኺ ኣደ ብርሃን ክብርቲ ወላዲት ጎይታ ኢኺ ነቲ ዘይረአ ቃል ዝፀርክዮ ንዕኡ ምስ ወለድኪ ድማ ብድንግልና ዝነበርኪ بمسجانان ببارخوتن يخبرخ إيام قدس دنجل لمنلنا ቅድስቲ ድንግል ለምንልና ብዛዕባ ክብርኺ ኸዘንቱ ዝኽእል ኣየናይ ልሳኒ ኦ ንጽሕቲ ድንግል ኣዲኡ ንቓል ኣብ ነቲ ክሩቤል ዝስከምዎ ንጉስ መንበሩ ኾንኪ ኦ ብርኽቲ ብፅእቲ ንብለኪ ኣብ ኩሉ ውሉድ ወለዶ ስምኪ ንዝክር ኦ መልክዐኛ ርግቢ ኣደ ጎይታና ኢየሱስ ክርስቶስ ቅድስቲ ድንግል ለምንልና ቅድስቲ ድንግል ለምንልና عدن جردن زخنكي قدس دنجل مريم تحقوسي دس يبلكي اتي ابحق فخزلو قويتا ملاختي مسجن ويوم شروبيلون بفرحاتي سجدلو سرافيل دما بزي مقراز كنفهم زرقيحم ازي اتناي مسجانا نقوس ايو يبلو نسو ببزح محرتو حتيات علم كدم سسمسة قدس دنجل لمنلنا ቅድስቲ ድንግል ለምንልና محر أملاخ محرنا يقرب هلا أملاخ قرب لنا ساعات لي تبارك لنا قدس جابير أملاخنا ساعات زمعت زياد ما بارك لنا صبوا من جمار قبر لنا صلاتنا سجدنا لما أنا كل دم أبقى ما خقبل قركا موداتنا ذا صبق كذا قبر لنا أب سماعت نبر ربنا سمكاي قدس من قصات نسا فاركام تاب سماعكم دم أمري كنا على تنجرانا لما هبنا نانز بدلنا بدلهم زحرقنا لهم بدلنا نعوسنا كوك فادحنا فتنايت اتونا من قسن حيلن كبرن زل عالمنات كإما أمين أرزت يا مريم يا قدس جبريل مرا سلام لك كل قبلنا خدم كل سكان أدي جابير صبات قويتا سراوي سلام لك كل قبل سكان سبرختي فركر سهم رهم تزقى جابير مسح يفسد تدس والكحاتيات نخسرين نفت ودغ يس كرسس من تانا محرت لمن أمين هللويا هللويا ስብሐት ለአብ ስብሐት ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ በወንጌል ለዘመሃረነ በወንጌል ለዘመሃረነ በኦሪት ወበነቢያት በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ በከመ መሃረነ እግዚእነ ስብሐት ስብሐት ለእግዚአብሔር ለእግዚአብሔር ከመናምልኮ ለዘፈጠረነ አምልኮ ዘፈጠረነ ሃሌሉያ ስብሐት ለአብ
لزنعززنا لكم مهارنا زينا كما نملك ولزفترنا لك هايل كبر وسبحان وسجلال لك هايل كبر وسبحان عمانويل أملاك لك هايل كبر وسبحان وسجلال عمانويل أملاك لك هايل كبر وسبحان وسجلال يا يسوع كريستوس يا يسوع كريستوس لك هايل كبر وسبحات وذسكلال لك هايل كبر وسبحات هايل هايل وزوانيا اسمك كان رادع اسمك كان رادع لبعكوتي أبونا سمايات قدس اسمك يتقدس اسمك زي منقسك زي منقسك ويكون فقعدك ويكون فقدك سماي بكما بسماي كما هو سيساينا إلتنا زلالتنا هبنا يوم دقلنا أبسانا وجقاينا أبسانا وجقاينا كماننا نهدق كماننا لزعبس لنا كتاب عنا إذا بأنا واستمنسون يأتي منقست هايل وسبحات هايل وسبحات عالم العالم لك هايل كبر وسبحات وإزاز اسكالك هايل كبر وسبحات عمانويل أملاك لك هايل كبر وسبحات عمانويل أملاك لك هايل كبر وسبحات وقزيا يسوع كريستوس يا يسوع كريستوس لك هايل كبر وسبحات لك هايل كبر وسبحات وذكر العالم وصوانيا وإتوكزيا اسمك كان ردائيا اسمك كان ردائيا
እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ለዘአበስልን ኢታብአነ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ከኃይል ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ እግዚእ ኢየሱስ ክርስቶስ ከኃይል ክብር ወስብሐት ወዘእስከ ለዓለም ኃይል ክብር ወስብሐት ኃይል ወፀወነየ ውእቱ እግዚእየ ውእቱ እግዚእ መኮንከኒ ረዳእ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ
እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ አማኑኤል አምላኬ ለከ ኃይል ክብር ወስብሐት አማኑኤል አምላክ የለከ ኃይል ክብር ወስብሐት እስከ ለዓለም ወእግዚእየ ኢየሱስ ክርስቶስ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት እስከ ለዓለም ኃይልየ ወፀወነ ውእቱ እግዚእ እስመ ኮንከኒ ረዳእየ መኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለን ታበአነ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት እግዚእየ ኢየሱስ ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ ኮንከኒ ረዳእየ እስመ ኮንከኒ ረዳእየ ባኮቴ አቡነ ዘበሰማያት
ስብሐት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ህድግ ከመ ንሕነኒ ንህድግ ለዘአበሰለነ ለዘአበሰለነ ኢታብአነ ታብአነ እግዚኦ ውስተ መንሱ እግዚኦ ውስተ መንሱ አላ አድኅነነ አላ አድኅነነ ወባልሐነ ወባልሐነ ኩሉ እኩይ እምኩሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት እግዚእየ ኢየሱስ ክርስቶስ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ ኮንከኒ ረዳእየ እብል ባኮትየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ታብአነ እግዚኦ ውስተ መንሱ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት
ስብሐት ለዓለመ ለዓለመ ዓለም ለከ ኃይል ክብር ወስብሐት እስከ ለዓለም ለከ ኃይል ክብር ወስብሐት ለአምላክ ይደሉ ክብር ወስብሐት እስከ ለዓለም ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት እስከ ለዓለም ለስሉስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት እስከ ለዓለም ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት እስከ ለዓለም ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት እስከ ለዓለም ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት እስከ ለዓለም ስልጣኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት እስከ ለዓለም ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት እስከ ለዓለም ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት እስከ ለዓለም ለሕማሙ ይደሉ ክብር ወስብሐት እስከ ለዓለም ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት እስከ ለዓለም ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት እስከ ለዓለም ለማህየዊ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት እስከ ለዓለም ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት እስከ ለዓለም ለምኩናኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት እስከ ለዓለም ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት እስከ ለዓለም ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት እስከ ለዓለም ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት እስከ ለዓለም ለአምላክ ይደሉ ክብር ወስብሐት እስከ ለዓለም ለስሉስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት እስከ ለዓለም ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት እስከ ለዓለም ለስልጣኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት እስከ ለዓለም ለምኩናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት እስከ ለዓለም ለክርስቶስ ይደሉ ክብር ወስብሐት እስከ ለዓለም ለሕማሙ ይደሉ ክብር ወስብሐት እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ ኮቴት ኦ ኢየሱስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ ኮቴት ለዓለመ ዓለም
ኦሪት ዘጸአት ምዕራፍ 19 ካብ ቁጥሪ 1 ክሳብ 8 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንደቂ እስራኤል ተመሊሶም ኣብ መንጎ ሚግዶልን ባሕርን ኣብ መንፅር ጲሃሂሮት ክሰፍሩ ንገሮም ኣብ መንፅር በዓል ፀፎን ኣብ ጥቓ ባሕሪ ስፈሩ ፈርዖን ድማ ብዛዕባ ደቂ እስራኤል በረኻ ውሒጥዎም ኣብ ምድሪ ቀባሕባሕ ይብሉ ኣለዉ ክብል እዩ ኣነ ድማ ንልቢ ፈርዖን ክፍትኖ እየ ንሱ ከዓ ደድሕሪኦም ክስዕብ ስዒቡ ክሰጎም እዩ ብፈርዖንን ብኩሉ ሰራዊቱን ክኸብር እየ ግብፃውያን ድማ ኣነ እግዚኣብሔር ከም ዝኾንኩ ክፈልጡ እዮም ከምኡ ከዓ ገበሩ ድማ ንንጉስ ግብፂ እቲ ህዝቢ ከም ዝሃደመ ነገርዎ ልቢ ፈርዖንን ገላውእን ከዓ ብዛዕባ እቲ ህዝቢ ተለወጡ ከይግዝኡናስ ንእስራኤል ብምሕዳግና እንታይ እዩ ዝገበርናዮ ድማ በሉ እሞ ሰረገላ ኣዳለወ ህዝቡ እውን ምስ ወሰደ 600 ሕሩያት ሰረገላታትን ኩለን ሰረገላታት ግብፅን ኣብ ኩለን ከዓ ተዋጋእቲ ወሰደ እግዚአብሔር ንልቢ ፈርዖን ንጉስ ግብፂ ኣትረሮሞ ንሱ ደድሕርቶም ብልዕልቲ ኢድ ዝወፁ ዝነበሩ ደቂ እስራኤል ገስገሰ الدحري عز الله دالوه يب 23 طب حدا ساعة 10 شعات هري 23 كم حدا ساعة 10 شعات ساعة 25 هري مصحف إياب مراف 23 كاب قطر 1 كساب 10 شوعته دحرز إياب كمزي لملسه لمون قزم ما يتهلالخ الله يدو قبل تاي تخبر الله أبايكم زرخبو انت زفلت أمون أبزفانو نمبصاح انت زغلسي من مهبني أبقدمي او نغري مفسسكو نعفاي بما برتعي مملأه نتزمل سلي قالات مفلطكو انتي كم زبلن خا مسو علكو نره بتعبي حيلو دو كباسن ايو ايفال صند ام بلن نمبر شو انا قنوع مسو ممغوته انا ون شو قنوع مسو ممغوته انا ون كاب فرادي نحورو متناقفكو انه نقدمي تابله انت قدكو ابو يلان ندحريت انت قدكون اي رخبكون اب صقام تسرحه اي رؤيون ابي يمان انت تحب اخا اي طمتون نسو غنا بينيت مقد خمز خيد يفلط ايو يفتنني كم ورق خوينو اخوت ايه كم ورق خوينو اخوت ايه اغاري اسرو حزن تطنققن كام مقدو ايغلسكون كاب تئزاز كنافرو اي زنبلكون كام مزغبي ابليص نقال افو حلخو غناخه ناتا حساب حدا ايو من كيخلكلو نفسو اتدليو يزغبر نتي تمدبلي كفصمو ايو بزح كم زبله مسؤ الله سلازي ابقد مغصو يشبر ان حسبكو دما بو اسم بدالخو املاخ نلبي اجاجيو اتخل زخل يشبرني اللمبر ابقدمي صلماسي اي طفاخون نطاقاون ابقد مغصاي اي غارودون
مصحف إيوب معرف 24 كاب قصر حد خصع في الصامي سلامنتاي إتي كل زخيل نزق يقاتات نزق زيتات زي شعره سلامنتاي دعاتهم زفلت وان معلتاتو زي رئيوان ندوبدو يزبلوو نخبتي زميتهم يوفروان نزختامات أدقم يحدقوهم نبعراي مبلتون تحزي حزوو ندخاتات كم مقدي دفقوهم اتهم تقعات مدري حبيرهم يحبقوا انه كم أدق برخا مقبئنا دليو ناوع لتهم يوصعوا برخاون ندقم زخون مقبيهبهم أبقرات قارفهم يؤكبوا أبقرات قارفهم يؤكبوا أوين إتراسي يقرموا بزي كدان ترايم يحضروا أبتقرز خدان ويبلمن برتوع ماي أخرانية القيام مسأقع سينام دما كوحي عفو بزختام كابتبات إنه يمنطلوه كام مساخين تحازي وسدو بزي كدان ترايم يخدو بتؤمياتهم اندأتي يصعروا أوشت مكابيهم زيتي يصمقوا أب مسمقي يصمقوا ما يصمقوا هتا اتم وصعات كابتا ختما يوص نفسات اتم قسلات يجرح اللوا أملاقنا نزع عمسا قدو أيقبرن إيو اتي آتهم كابتم نبرهان زصلوا إيام نقودنا تاتو أي فلتوانن أما قد تاتو أي صنعون اتقاتال نفسي وقحتا تنسيو نتدخان تقعني أطلو بليتخاء كم سراق إيو عين زماوي نسلق لكتات صبه قال عيني كي ترئيني النابلة قصي قلبب نخلاتهم رفدي مسدي كم ديناموت يغنم مسفر حد ديناموت كا سمم علوهم ما بسألمات نبيت كعيتهم ياتو معلتقنا تعاصيهم يوعلو نبرهانا يفلطون إيام قلطيفو بالعلم ما يسفر عدلهم عام مدري رقم إيو نابت مقدعة تخلت ويني أي ملسن دركن حرور نماي برد يوحطو كمون سيول نتمزي حاتو يوحطهم ما هتساني رسعو حاساهو بو يصعقو زذكرون يلبون اكاي كم أم يسبر نتازو زي ولدت مخان يبدلا نمبلت صبق أي قبرلان نسلطنات بحايلو يسحبهم يتنسئمو كلهم سبنه وتم يقبصوا نسهد آتيبو يعرفهم عينتو إنما قدمي قامتا لعلي يبلو دحر قرب قزيا قنا أي ركبون يودقوا كم تم كالوت كلاتهم يقبو كم رأس سويت كا يقرصوا كم او انت زي كوينوس من حساوي كقبرن إيو نتزربايك من كنتو كقبر يخيل آمين. ترجمة إيوب أمر كما منه زلفاي اسكا وإيمنت نجارية يبيه ما ترجم أنسى أمر كما منه زلافية يبل زنت بأنت زراكبة وستنوايو ودشيكو وسقاه وسميو لوئتو زلفا بكما يبيب أولوس هواريا اسم እግዚአብሔር يجسጾሙ ለውሉድ ይቤ ወእዴሁ ከብደት ላዕለ ገአርየ ይብል እስመ ኃይለ እግዚአብሔር ሞዓዝ ህሊናተ ዚአሁ ወላዕሌሁ እስመ ሰመያ ኃይለ እግዚአብሔር እደ ይቤ ከመ ከብደት ዘውእቱ ተሰውጠት ላዕለ ህሊናት ወገአር ከመ ከልአቶሙ እምኔሁ ይቤ መኑ ይአምር ከመ አነ እረክቦ اسم إيبتسح بتفصاميت كستلتو إجزي كما كلو ذاتهيت أرؤوت بليت نتوب وإتو وإيبتسح بتفصاميت أهدو هيز أن بلا إجزينا يسوس كريستوس بأنت وإتو چه يبيه منو يعمر كما أنا أركبو زو وإتو زنتو تأجس زتأجسكو اسكا يريسيني دمورا مثل إلا أمنو بكريستوس وفتسأمو يبيع أنا أمر هايلة زي بلني يا أمر كما እግዚአብሔር وهبو اسيته لعيلة قادلوتو وأمينوتو وصوبة سلائي يهوس وستيتو
ህሊናተ ይትሄዘብ ቺያሃ ከመሰናይት ይእቲ ከመያስፍጦ ባቲ ወኮነት ሃይለ እንተ ውስቴቱ ትእምሮ ከመ እምጸላኢ ይእቲ ይቤ ወኢያመጽእ ላዕሌየ ሃይለ አብየ ወኢይትመዓ ላዕሌየ በመዓት ዝውእቱ እየሃድገኒ ከመ እትአንተል ወክህዶ ይቤ ወይመጽእ ኩነኔ እስከ ለዝልፉ ዝውእቱ ከመ ዝንቱ ትዕግስት ዘተአገስክዎ ይሰጣህ እስከ ማህለቅቱ ለዓለም እስመ ኩነኔ ሕማማት ውእቱ ዘረከቦ በከመ ይቤ በወንጌል ቅዱስ እስመ እምቃላቲከ ትጸድቅ ወትትኮነን ዝውእቱ ተሐምም በእንቲአሁ ይቤ ወኢየአምር ድኅሪትየ እስመ ውእቱ ኮነ ይደነግስ በእንተዝ ኩሉ ከመ ይብጻሕ ለዝልፉ ይቤ ፈጠረ ጸጋመ ወኢያደምጽ ዘንተ ይቤ በእንተ ጸላይቱ እለ ይትቃረንዎ በእንተ ምግባራት እኩያት ወባዕዳንሂ እስመ ይሰመዩ እምንቱ ጸጋመ ወእግዚእነ ኢየሱስ ክርስቶስ ይቤ ያቀውም አባጋ በየማኑ ወአጣልየ በጸጋሙ ዝውእቱ ዲያብሎስ ወዘይተሉ ፈቃዶ ይቤ ወኢያደክም ይብል ከመ ውእቱ ኢተእህዘ በምግባራቲሆሙ ወኢተገመነ በፍናዊሆሙ ይቤ ወሰወረ የማነ ወኢይሬኢ ይብል በእንተ መላእክት እስመ እግዚአብሔር ልዑል ከበቶሙ እምእጓለ እምሕያው አላ አመቦ ዘሆረ በፍናዊሆሙ ወገብረ ፈቃዶሙ ወበከመ ኢነጸሮሙ ዘበህዋስ ያጸሪ እስከ ልቦናሁ ከመ ይረክቦሙ ወይሰብህ ከማሆሙ ለእመ ኮነት ኩነኔሁ ከመዝ መኑ ይብል ይትቃወም ወዘይፈቅድ ውእቱ ዘይገብሮ ይብል በእንተ ዝንቱ ከመ ለብእሲ ለእመ መጽአ ላዕሌሁ ኩነኔ እምኩነኔያተ እግዚእ ይትአገስ ላዕሌሃ ወያኩቶ ሎቱ ለዝልፉ ወኢይትቃወም ዘበተአንትሎ አው በህሊና አላ ይረሲ ህየንተ ውእቱ ጸሎተ ወተማህልሎ ከመ ይሃቦ ህየንተ ውእቱ ትዕግስተ እስመ ዘይፈቅዶ እግዚአብሔር ወዘይገብሮ ውእቱ ይቤ በእንተ ምንት ትትከበት ዛቲ ይእቲ እምእግዚእ ወሶበ ርኤ ትዕግስተ እግዚእ በእንተ ኃጥኣን ወበእንተ እለ ይወጽኡ እምትእዛዛቲሁ ተሃዝቦተ ጽድቅ ከመ እምግባሮሙ ስውርት ወእምእግዚእ በእንተ ዘይትዔገሶሙ እግዚእ ለኃጥኣን ወይጸንሆሙ እስከ ይገብኡ ሀበ ሰናይ ወይቤ ወፁ እምወሰኖሙ ወመሰጡ መርኤተ ምስለ ኖላዊ ይብል በእንተ ደቂቀ እስራኤል ከመ ወፃ እምነ ምግባራት ዘቦቱ ብርሃኖሙ እግዚአብሔር ወገብሩ መቃርንቲሁ ወተጽዕኑ ፈቃዶሙ እስመ ፈትሑ ላዕለ ክርስቶስ በሞት ዘውእቱ ኖላዊ ወአስገርዎሙ ለአርድእት እለ እምንቱ መርኤት ይቤ ወኮኑ ከመ ላህም ውስተ ገዳም ይብል በእንተ ውእቱ ከመ እምንቱ ወፁ እምወሰናተ ልቦሙ ወኮኑ ከመ እንስሳ በእንተ በውስተ ገዳም እስመ በእንስሳ በውስተ ገዳም ይትበዋህ ለኩሉ ዘርኩባት እንተ ትሄውፅ ልብ ይቤ ወጥዕሞሙ ሎሙ ህብስቶሙ ከመ ሕፃናት ይብል ከመ ውእቶሙ ኮኑ በምግባረ ጽድቅ ለአልቦሙ ልብ ወኢነስሑ
እምድህረ ውእቱ ሂ በእንተ ምግባሮሙ ዳሙ ኮነ በሃቤሆሙ ኩሉ ዘይገብርዎ ጥዑመ ከመ ብልዓተ እክል ይቤ ጽኑሳን ይትገበሩ ውስተ አጸደ ወይነ ኃጥኣን ዘእንበለ አስፍ ይብል በእንተ ኃጥኣን አሕዛበ ምድር ወጽኑሳን በእንተ ሐዋርያት ትሩፋን እስመ እምንቱ ወፁ ከመ በክ ንኡሳነ በውስተ ኩሉ ምድር ይቤ ውስተ አጸደ ወይን ኃጥኣን ይብል በእንተ ወይነ ኃጥኣነ ወለሃቅልኒ ሰመዮ ወንጌል ዓለም ወውእቶሙ ቼ እለ ሰበኩ ሐዋርያት ውስተ ኩሉ ዓለም ለእለ ኢየአምን እስመ ተሰምዩ ዘኢምእመናን ንፉቃነ ይቤ ዘእንበለ አስፍ ይብል በከመ እምንቱ ወፁ በከመ ይቤሎሙ እግዚእነ በከንቱ ዘነሳይክሙ በከንቱ ሃቡ ይቤ ረሰዮሙ ለብዙሃን ኃጥኣን ይኑሙ ሩቃነ ወይንስኡ አራዘ ነፍሶሙ ይብል በእንተ ውእቶሙ መምህራነ ሕግ እንበይነ ግህደተ ተጋድሎቶሙ ላዕለ ሰብ ወአፍቅሮቶሙ ሲመተ ወአጽሮቶሙ ክቡዳተ ወያወፅእዎሙ እምንቱ እምዝንቱ ዓለም እንዘ ውእቶሙ ሩቃን እምግባረ ሰናያት እስመ ሄድዎሙ አራዘ ነፍሶሙ ዘውእቶሙ ከልእዎሙ ምነ ኩሉ ትሩፋት እንተ ይእቲ አራዘ ነፍሶሙ በከመ ይቤ እግዚእነ ክርስቶስ አልየ ለክሙ እስመ ነሳይክሙ መራሁተ አእምሮ ወኢቦይኩሙ ወከላይክሙ እለ ይበውኡ ሂ ይቤ ወርህሱ በነጠብጣበ አድባር እስመ አልቦሙ ምጽላል ጾላአ ተከድኑ ይብል እስመ ዘተከድኑ ተወክፉ በዘእዘዘ ሐዋርያተ እግዚእነ ኢየሱስ ክርስቶስ ዝውእቱ ነጠብጣበ አድባረ ትምህርት መሲሐዊት ወእምንቱ ያበጽሕዎሙ ሀበ ጾላ እንተ ውእቱ ክርስቶስ ወይትከዶኑ ቦቱ ይቤ ዋይአሩ ነፍሰ ሕፃናት ፈድፋደ ወተነበየ በእንተ ምጽአቱ ለክርስቶስ ወቅትለተ ሕፃናት ዘውስተ ቤተልሔም ወዘኮነ በውእቱ ጊዜ እምገአር አቢይ ወሰቆቃው እጹብ ይቤ እለ ይነብሩ ዲበ ምድር ወኢየአምርዋ ለፍኖተ ጽድቅ ወኢሖሩ ውስተ ፍናዊሃ ይብል በእንተ ውእቱ እስመ ሕዝብ አይሁድ ኮኑ ይሬዩ ትእምርታተ እንተ ይትሜሰሉ በእንተ ምጽአቱ ለክርስቶስ ወይክህዱ በእንተ አፍቅሮቶሙ በእንተ አፍቅሮቶሙ ውስተ ስብሐት ብጡል ወያምኑ ቃለ ነቢያት ወያምኑ በእግዚእነ ኢየሱስ ክርስቶስ እስመ ሰማያ ለፍኖተ ጽድቅ በዚህ ሃይማኖተ በክርስቶስ ዘክርስቶስ ይቤ ሶባ አይመረ ውእቱ ምግባሮሙ መጠዎሙ ለጽልመት ወሶባ አይመረ ውእቱ ከመ ኢይኔስሑ እምንቱ ርሁቀ እምኔሆሙ ርህቀ እምኔሆሙ ወአንገሰ ላዕሌሆሙ ጾሮሙ ወመጠዎሙ ውስተ አፈ ሰይፍ ይቤ ሀደገኒ መፍቀሬ ሰብ ይብል እስመ እግዚአብሔር ልዑል ያዕቆቦ ለጻድቅ ወይከብቶ በጊዜው ቅስፈቱ ላዕለ ንፉቃን በከመ አቀቦ ለሎጥ ጻድቅ ወሰወሮ ከመ ኢይትሐጐል ምስለ ኃጥኣን ይቤ ከመ ይኩን መክፈልቶሙ ርጉመ በዲበ ምድር ይብል ዘይተርፍ እምደቂቀ እስራኤል ወየአምን በክርስቶስ ይከውን ምኑነ እምኩሉ አሕዛብ በውስተ እስመ ኢኮነ ውእቱ ዘይትናገር በሀቤሁ ዳይሙ እግዚአብሔር ላዕሌሁ
ዘሎቱ ስብሃት ለዓለም ዓለም አሜን። يلا ትንቢት ኢሳያስ ምዕራፍ 1 21 ክሳብ 31 እታ ኣመንቲ ከተማ ከመይ ኢላ ኣመንዘራ ኮነት ቅንዕና ዝመልኣ ጽድቂ ዝሓደራ ነበረት ሕጂ ግና ማሕደር ቀተልቲ ነፍሲ ኮነት ብሩርኪ ርስሓት ኮይኑ ወይንኺ ማይ ተዘሊሉ መሳፍንትኺ ሽፍታታትን ኣዕሩኽ ኩሓሉትን እዮም ኩሎም ምቕባል ደርሆ ይፈቱ ደድሕሪ ካሕሳ ይጎዩ ንዘኽታም ፍትሒ ኣየውፅኡሉን ነገር መበለት ከዓ ኣባታቶም ኣይበጽሕን እዩ ስለዚ እግዚኣብሔር ጎይታ ሰራዊት እቲ ናይ እስራኤል ስልጡን ከምዚ ይብል ኩራይ ኣብታ ጸረርተይ ከዝሕል ንጸላእተይ ከዓ ሕነ ክፈርዶም እየ ንኢደይ ድማ ኣባኺ ክመልሳ ንሃርኣ ሓፂንኪ ከዓ ኣጸቢቐ ኸጸጺ ንኹሉ ቆርቆሮ ኸውን ክድርብዮ እየ ንፋራዶኺ ከምቶም ቀደም ዝነበሩ ንመኸርትኺ ድማ ከምቶም መጀመርታ ዝነበሩ ክመልሶም እየ ድሓር ከተማ ጽድቂ እምንቲ ከተማ ክትስመይ ኢኺ ጽዮን ብፍርዲ እቶም ምሱላታ ከዓ ብጽድቂ ክድሕኑ እዮም ግናኸ ካሓዶን ሓጥኣንን ብሓደ ክስበሩ ንእግዚኣብሔር ዝሓደጉን ጥራስ ክጠፍኦም በቲ ዝፈተኹምዎ ኣእዋም ክትሓንኩ በቲ ዝመረጽኩምዎ ኣታኽልቲ ክትሓፍሩ ኢኹም ቆጽሉ ከም ዝጸምለዎ ኦምን ማይ ከም ዘይብሉ ኣታኽልትን ክኾኑ እዮም እሞ እቲ ሓያል ከም እተባዘቐ ቃንጫ ክኸውን እዩ ክልቲኦም ብሓደ ክነድኦም ዘጥፍእ ከዓ ሓደ እኳ የልቦን ወሲዕ ምዕራፍ 4 ወሲዕ ትንቢት ሆሴዕ ምዕራፍ 4 ካብ ቁፅሪ 1 ክሳብ 8 ኣቱም ደቂ እስራኤል ቃል እግዚአብሔር ስምዑ ሓቅን ሳህልን ፍልጠት ኣምላኽን ኣብቲ ሃገር የልቦን እሞ እግዚአብሔር ምስቶም ኣብቲ ሃገር ዝነብሩ ዘለዉ ነገር ኣለዎ መርገምን ሓሰትን ቅትለትን ስርቅን ምንዝርናን ገነነ ደም ንደም ተጸናበረ ስለዚ እቲ ሃገር ክትሓዝን እቶም ኣብኣ ዝነብሩ ኩላቶም ምስ ኣራዊትን መረርን ኣዕዋፍ ሰማይን ክሕለልዉ ዓሳ ባሕሪ እውን ክውድኡ እዮም ህዝብኻ ከምቲ ምስካህን ዝካታዕ እዩ እምበኣርሲ ሓደ እኳ ኣይካታዕ ሓደ እኳ ኣይግናሕ ንስኻ ብመዓልቲ ክትወድቕ ኢኻ እቲ ነብይ ከዓ ምሳኻ ብለይቲ ክወድቕ እዩ ኣነ እውን ነዴኻ ክድምስሳ እየ ህዝበይ ሰኣን ፍልጠት ይጠፍእ ፍልጠት ስለ ዝኣበኻ ኣነ ድማ ካህን ከይትኾነኒ ኣብየካ እየ ሕጊ ኣምላክካ ስለ ዝረሳዕኻ ኣነ ከዓ ንደቅኻ ክርስዖም እየ ብመጠን እቲ ምብዛሖም ከምኡ ኣብዚሖም በደሉኒ ኣነ ንኽብረቶም ናብ ነብሪ ክልውጦ እየ ሓጢያት ህዝበይ ይቕለቡ ልቦም ናብ ኣበሳኦም የድህብ ኣሎ تكسر الله والله
تكسات زعبون عباسي ندى بركته تكون مثلنا العالم عالم امين. انا اتأيك اكمو بكليتو قبر اسم الله يتفسح بوم اجزابير بوسط سماي بانت نساهم بدي بمدر اسم امونتو يري ايو حازن وايه ماما بوسط مكان دهاري الا سا يتفسح بوم بوسط سماي بانت إيتميت أتمو وإينسها تمو بدي بمدر اسم يري أيو في السها وإي رفت بهي بوسط مكان دهاري اسم اللي يتفسو بوسط زعلم يري أيو في السها وإي رفت بهي إسمعكم منو زي بي بصعان الليلة هو إزي اسم أمونتي يتفسو بكما اللي يتفسو بدي بمدر يركبوا في السها بسمعات إسمعكم منو زي بي علي لكم إلا تسهوكو يأزي اسم أنتمو تبكي وتحزنوا زنتو كل زمان زي صنو بتو لسان ودكمان يبلو نهنا صنعان بكما وتو صحف والبومو بكما يبي نبي بزهان الا ادكم سغهم بانت زموت وكابيا دكم رسم بكما يبي مصحف بانت هم اسمها طيسه يسبر برس حتى رسو ولا الا يتقاتلوا بطبعات يبل مصحف بانت هم استفاتن كما ترسر سكة هورية بهاب اجزابير كما جباراوي زي يتحفر زبرتو يتمتر على اجزابير بصدق በስመ አብ ወወልድ ወመንፈስ ቅዱስ አሐዱ አምላክ በሐቀኛ ሃይማኖት ዘአምን ቅዱስ ቴዎዶሲዮስ ሊቀ ጳጳስ ኣብ መንበረ እስክንድርያ ምስ ተሾመ መልእኽቲ ጽሒፉ ናብ ንጹህ ሳዊሮስ ሊቀ ጳጳሳት ናይ አንጾኪያ ኣብ ዝለኣኾ ከም ዝበለ ብኩሉ ዘመን ምስቲ ምስኡ ዘሎ ኣቦኡ እግዚአብሔር ብባህሪ ሓደ ከም ዝኾነ ብእግዚአብሔር ቃል ይኣምን እየ። ካብ ብርሃን ዝተረኸበ ብርሃን ካብ ባህሪ ኣምላኽ ዝተረኸበ ናይ ባህሪ ኣምላኽ ንህያው ኣብ ዝመስሎ ኣካላዊ ቃል ነፍስን ስጋን ወሲዱ ሰብ ከም ዝኾነ ብፍጹም ፍቕሪ ነቲ ሃይማኖት ዝመሃር ዝርዳእ ምስጢር ንገልጽ ኣሎና። ንሕናስ እቲ ብባህሪኡ ኣምላኽ ሓቀኛ ሰብ ዝኾነ ንሱ ኣምላኻዊ ቃል ኣምላኽ እንከሎ ንሱ ብፍጹም ፍቓዱ ሰብ ከም ዝኾነ ተማሂርና ኢና። ምስ ስጋ ሓደ ኣካል ሓደ ባህሪ ከም ዝኾነ ካብ ነፍስን ስጋን ምንም ኣይሓደገን። እቲ መከራ ብምቕባል ምሳና ሓደ ዝኾነ ኣካል ስጋ እውን ኣይተለወጠን። እትዛረብን እትፈልጥን ነፍሲ እውን ኣላቶ። ብዘይካ ሓንቲ ሓጢኣት ብኩሉ ስራሕ ንዓና ምምሳል ገንዘብ ገበሮ። ከመይ ንሱ ከም ዘይበደለን ሓሶት ከዓ ኣብ ልሳኑ ከም ዘይተረኸበን መጻሕፍቲ ተዛሪቦም እዮም። እቲ ባህሪና በቲ ቀዳማይ ሰብ ኣዳም እኳ እንተተሰዓረ ደሓር ከም ብሓድሽ ዓወትናቱ ስለ ዝነበረ በቲ ዳግማይ ኣዳም ጎይታና ኢየሱስ ክርስቶስ ሞት ጠፍአ። ስለዚ ድማ ብፁዕ ጳውሎስ መድሓኒና ሰብ ዝኾነሉ ምኽንያት ንኽምህረና ፈተወ እሞ ምእመናን ብነፍስን ስጋን ከም ዝመስልዎን ንሱ ድማ ከምኣቶም ከም ዝኾነ ተዛረበ። እዚ ከዓ ነቲ ስልጣን ሞት ዘለዎ ሰይጣን ብሞቱ ንኸጥፍእን ነቶም ብኩሉ ዘመኖም ብባርነት ሞት ተታሒዞም ኣብ ፍርሃት ሞት ዝነበሩ ንኸድሕኖምን እዩ። ሰይጣን ንዓና ዝሰዓረና ብባህሪና ካብ ኮነ ከምኡ እውን እግዚአብሔር ቃል ናትና ባህሪ እምበር ካልእ ባህሪ ከም ዘይተዋሃደ ምስኡ ሓደ ኣካል ከም ዝገበሮ ግናኸ ከምቲ መናፍቃን ደፊሮም ኣይሓመመን
ኣይሞተን ዝብልዎ ካብ ዝወሃድ ጀሚሩ ሕማም ሞት ዘይሰማምዖ እንተዘይነብሮ እሞ ከምኡ እንተዝኸውን ነይሩ እቲ ሓመመ ሞተ ኢልና ምእማንና ኮንቱ እዩ። ጎይታ ንሰይጣን እንተሰዓሮ ዘገርም ስራሕ ኣይኮነን። ጎይታና ኢየሱስ ክርስቶስ ነቲ ቀደም ተሳዒሩ ዝነበረ ስጋ እንተዘይወሃድ በቲ ባህሪ ምሳና ሓደ ዝኾነ ስጋ ንሱ እቲ ዕዳ በደል ዘይተረኽቦ ብስጋ መከራ እንተዘይቅበል ነይሩ እቲ መከራ ምቕባሉ ኣይምተደነቐን ነይሩ። ንሞት ብስጉኡ እንተዘየጥፍኦ ነይሩ ነቲ ንሞት ዘሰልጠነ ሓጢአት ኣይምጠፍአን ነይሩ። ስልጣን ሞት እውን ኣይምተሳዕረን ነይሩ። ካብ ዘርኢ ዳዊት ካብ ተወልደን ብዘይካ ሓንቲ ሓጢአት ንዓና ምምሳልን ገንዘብ ካብ ገበረን እምበኣር ከምቲ ፈላጥ ጳውሎስ ዝበሎ ንሕና ብሓቂ ኣሕዋቱ ንበሃል ኢና። ብትሕትና ባህሪ ዝሓመመ ንሱ ብፍቓዱ ብስጉኡ ሞተ። በደል ዘይብሉ ከሎ ናትና መከራ ብምቕባሉ ነቲ ስልጣን ሞት ዘለዎ ዲያብሎስ ብሓቂ ሰዓሮ። ብባህሪ መለኮቱ ግና ሕማም ሞት ዘይብሉ እዩ። በዚ ዓወት እዚ ከመይ ኣይንምካሕን? እንሆ ንሕና ንሓጢአት ንሞት ካብ ምግዛእ ደሓና እቲ ንምስጢረ መጽሕፍቲ ዘይደንቕ ኣውጣኪስ ናቱ ክሕደት ዝሓዘ ኩሉን ውጉዙ ኣውገዙ ኩለን ኣውገዙ ዘይፈሊ መን እዩ? ኩለን ኣውጊዙ ዘይፈሊ መን እዩ? ናይ እዞም መምሃራን ኣቦታት በረኸቶም ምስ ኩላትና ይኹን ኣሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነግረኩም ያዌ ፍቅሮን ቤተ ክርስቲያን እግዚአብሔር ይባርኩም። አርባን ታልባ ቢኩም ለሰማያት አምሪ ያለ እግዝእትነ ማርያም ላይ ታምላክ ዘይብ ኩሉ ሰማያውያን ምድራውያን ፈጽመው ውዳሴ ጸሎታ በረከታ ምሕረት ፍቅር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማያን ወአንባቢያን ለዓለመ ዓለም አሜን። ቁመት አምሪ ተንበቦች መዝመን ዘልቦና ሰማያንኩም አንበር በልብኩም እባኩራ ውዳሴ ያለ እግዝእትነ ማርያም ዘበብራይት ማርያም ይልመር ለምክሰ ሰማያት እግዝእትነ ማርያም ነብር ማለም በልና ምናምን ተግደ ማርያም ተከብሮ ኩሉ ዓለም በትግደ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብስታ አምራ ከመት ወጽ ግዝማ ማሐቀወም ከርሰበ ሲቱ ሚከርታ ዘይጸውሮ ለቤክስ ማርያም ሰበተስበ ኩሉ አይ እዘይ ሰምየቶ አይ ልብዘ ክራግ ምረቶ አልና ዘክላሌቶ አጽቶ ወባይ ትንሽ ተነገረ ከመጠነ ተክለ ነግደ ማርያም ተነገረት ማዳም እስከ አብርሃም ወአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዛን ታላ ሰራቱ ስለደታ ለእግዝእትነ ማርያም ቤተ ዳዊት ንጉስ መንገለ አብሃ ወም ቤተ አሮን ካን መንገለ ማስማ ያ ያጨሙ ሰማዳሪታና ለመኑ ተቦተ ደንግለም ለሰም ለምናክቲ ይተክለም እንጋለህልና እስማ አበስ ወቶቶ ወረዱ ምድር ባዘ ቀደም ነው ከመግተ ማርያም ዘኮን ምራፋው ወመኑ ከመግተ ማርያም ዘኮን ማይደር ወልድ ወመኑ ከመግተ ማርያም ዘኮን ቤተ ለመንፈስ ቅዱስ ይትካሉን ለቢ ለሰብን በላህቲያት አልወዘ ጾረሳቱ አልወዘ ገብራቲያት ዘንበልክተ ማርያም ባይታግተ ማርያም ተነጽ መላእክት እግዝእትነ ማርያም ተአብም ኩለን አንስልና ለክተ ማርያም ለአምላክ ወኩሉ መልካ ለእግዝእትነ ማርያም መልካ አምላክ እግዝእትነ ማርያም ቀጽወተ ለአምላክ ወንጽናክተ ማርያም ኮሎተ ለአምላክ ወንድርሳን እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግርት በነቢያት ማርያም ስብክተ ወረት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋው ለቤተክርስቲያን ስመይጀዳ ኩምላ ሀጣነ ወብተ ጸጋይት ለዘይት ላከሰነ መልእክተ ተአመነዋ በኩሉ ልብኩም ዘይተናፈቁ ስመይድ መላእክትኩም ቅድመ ሰላስ ጉድ ወይበለ ኩሉ መላእክተ ሰማይ ሰግለች ወድሰቸው እግዝእትየ ማርያም
በከመ ወደሰች ዮሐንስ አፈወርቅ በድሳን ተፈስሕኪ ማርያም ቅድስት ንግሥት ዘተሰጎምንኪ እግዚአብሔር ቃል ወጻምነኪ ተፈስሒ ወቅት ማርያም ዘወጻምንኪ ለእግዚአብሔር ዘበአማን ዘሐሰሰ ለጉርበ ወሰወረ ኮበር ጦረድ መትከፍቱ ተፈስሒ ወቅት ማርያም ድንግል እንደብች ተበትከ ማይሰሪያ መን ተገደፋ እግዚአብሔር ሰዳኝ ተፈስሒ ወቅት ማርያም ምድር ቅድስት ተፈጻች እግዚአብሔር እንዘይጽያን በደመና ብሮ ወበአውሰትች ተፈስሒ ወቅት ማርያም ዘአስራ ምንች እግዚአብሔር ቃል ዘአደ በቅዱሳን ይሁ ተፈስሒ ወቅት ማርያም ድንግል ዘሰምረ ብቻ እግዚአብሔር ትወለድ ምንች ቃል ዘንሰግድ ለትምሳብ ወመንፈስ ቅዱስ ተፈስሒ ወቅት ማርያም እሞ አንተ ለዛዋሪ አነ ተፈስሒ ወቅት ማርያም ዘወለቻለ አማኑኤል ዘአቀበ ማይተምናችን በለምስና ምድረለቱ ሰላም ለች ወቅት ማርያም ተወለች ንጉሰ እንተ ወለች አምላከ እንዘ ይተነሰተ መተረተ ማይጠንች ሰላም ለች ወቅት ማርያም ተወለች ንጉሰ እንዘ እየትራወ እንዘ ይጦለጥ አንቀጸ ማይተምናቸው ሰመች አመተ በልደተ መድኃኒነ ቅዱስ ሰላም ለች ወቅት ማርያም ስመረኮች መጎሰ እግዚአብሔር ምስለች ጸልይ ወሳለነ ምረታ ቁርልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል ማርያም ወላዲተ አምላክ ጸሎታ በረከታ ምረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ሰማያን ወአንባቢያን ለዓለመ ዓለም አሜን። ወህላ አድብሲ ወንዘ ይሐጽብ አልባሲ መጻ ካልብሲ መመጠ ወሜጠ ውእተ ማየ ሀበ ካልእ ፍኖት ወይ በሎ ውእቱ ሀጣቢ በጸሎታ ለእግዝእትነ ማርያም ወላዲተ አምላክ ህድግ ዘንተ ማየ ወሄዶ ዝንቱ ብእሲ ወአውገዞ ካዕበ ወስልተ አበዮ ውእቱ ብእሲ ወውእተ ጊዜ ተመይጠ ማይ መንገለ አቀብ ወተጋቡ ኩሉ ሰብ ወህዝብ ብዙሃን አንኮሩ ወአንኮሩ ዘኮነ ወነበረ ጉንድየ ሰዓተ ወእምዝ ተመይጠ ማይ ሀበ ማኅደሩ በፈቃደ እግዚአብሔር ወበስእለታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሃሉ ምስለነ ለዓለመ ዓለም አሜን። ሃሌሉያ በብዛይ ርትዕት ማርያም አድኅነነ በተአምርኪ ናዛዚትነ ማሐዘን ወኃይለ ውርዘትነ ምርሳን በመዋዕልኪ ተሰውረ ቡልየ መዋዕለ ሕፃን ኦ ማርያም ተስፋ ለክቡዛን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንኢ ውስተ ዝካን ወላዲተ አምላክ ማርያም እንመለሰብሳብ ወሩካቤ በይነዛ አቅረብ ኩለችን ስተቃለ ባቤ ፈትትሞ በረከታ አቦች ማዛ ከርቤ ለነዳይ ብእሲ ወለዘረከቦ ምንዳቤ ብስተር ከፈትት ኢሳያስ ስብሐት ለኪ ማርያም በህልቆ መላእክት ዘአርያም ስብሐት ለኪ ማርያም በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ሉደቱ ለዘናም ስብሐት ይደሉ ለታምርኪ ዮም ወበታምርኪ ተፈስሐ ኩሉ ዓለም። ከበደና ቅድስት ድንግል ማርያም በረከት ረድኤት ክፈለና ስግዳና ጾምና ጸሎትና ሁሉ ተቀበለልና ብርሃነ ትንሣኤኻ ድማ ብድሓነ ሰላም አብጽሐና ኣብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበልና ንሕናን ዝበደሉና በደሎም ከም ዝሓደግናሎም በደልና ወሳና ሕደገልና ፈድሕነና እምበረ ፈተና እትወና መንግስትን ሓይልን ክብርን ንዘላለም ናትካ እሞ አሜን። ወወዲና ቅድስት ድንግል ማርያም ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኣደ እግዚአብሔር ኮታ ሰላም ስኻበን ስብራኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ሰለልና ክርስቶስ መንታና ምሕረት ለምንልና አሜን። ኢየሱስ ክርስቶስ ጡመ ስም ለዘይጸውዖ ኢየሱስ ክርስቶስ ብእሰ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኡ ለሰባይነ ይጽዎ ዋልታኡ ነሲዖ ኢየሱስ ክርስቶስ ዘአጽልቲሁ ምስሌሁ ቁርብ መስቀሎ ሞቱ ቅድሜሁ አዘግተ ወይኑ ገቦሁ ቁርባነ አምልኮ ሥጋሁ ያባነ ቤተ መርአሁ ውስተ ደብተራሁ አበይት ጋቦ ለምሳ ስርገዋን ሃራው ለጥባ ሥጋከ ንሴሰዮ
ولنا قادم كان رويو يسوس كريستوس بجز قرانيو للايك نتمنى كمن رايو استسيا سرافي لسلة نديو بما ممتك أملاك ويلك لقسلنا طيو لتبحثك نسقبو ولنا قادمك نسربو يسوس كريستوس مسكايل زعصبو አይሁዳዊ ኢካዲ አሚነ ስላሴ ዛልቦ የተወልደ ማርያም ዘይለከ መቦ እግራት ዓለም ለይሁድ ከመከልብሪዮ ተአምር ዘገብረ እግዚእነ አምላክነ ወለወልደ ኢየሱስ ክርስቶስ ዘከመ አለቦሙ ለአርዳኢሁ ከመ ይሐውር ኢየሩሳሌም ይፈጽም ትንቢተ ነቢያት ወዘከመ ሰጠት ብእሲት ዘመዊት إفرات لعيل رأسه وذكما يبلمو تحسسني ويتركب نسائل ومرته يحل مثل العالم علم أمين وسوف تسمى زي يسوع زنت تزاد زي بلمو الأرضه نهور يرساليم كمن يتفصم تنبيت نبيازتنا بيب انت آية امكدما يقبع عني زي عقب حبا يهود بكما تصفى بكالي أنكز انتو مصاب زي بيوسم سمع شيطان قالوا لأجزين ورأي هايلو دي بمقابر الآزار هذا نتكوي بلمو لحراه لأما نبرز انتو بيسي انزي قبر زنت هاي لزي رئيكو إن ركب رفته بايتو أحاورها بسبع لمبارس يمويس قلوبو دي بأسوي متهو لمات بايتو الليلة تولز انتو بيسي زي مسالة اكت بأدي هو امها يسو سبأي تولده ادي امها يسو كما يسرو بكسادو ماهي رتسا ادقو ويستمو وستلقى تباير وامزهور اكزي يسوس وباع بيت سمعان وحلوت بإيرساليم بيسيز زمهوزتوب رئسالة كله زي حسسا وامنا قد يهوداي اتوسما ماليان وسوى سمعات كما هلوك زي يسوس مثل الرأيه وسا بيت سمعان نسعات 300 دينار ورقو هرتها رئسانا قاديان اللي يسيطو عفوي وسمو لأهدو هاد نوك ووقوت امنا قد ربي الوت بيلو يتراكب نبها بيك كبا عفو زي دلو لنقسوا هلو وسا بيتو لنقادي قارنا ورق زكونا وستا تابوت قديمو بدفتر اسم وملوس وسيتو زوها وقجا بيهر لمسي قبرو كما يقبا بوتو نقسوا نبيات وكانت اسم مسيا نبي وكل من نبيات إلا ماتوا امدريه لأما فقدوا يقبؤوا بزنتو قبء نبي أو نقسا أو كهنة ينبروا لكارن دي برسو وقبئه يفلفل امني هو يورد وسط اهل ورق زل صوق مثل قرن وهاد نوك السنه قاعدي يامر قبرول زنتو قبء وي سيطو كنت امو لهاد نوك تامر قبرول قبء وي نغرت لولدا وصنه لزنتو قبء صنو كله افوز الله هبه نغاديان وهاد نوك نغادي يفقد يسطو بانت فقره صنه وسم مصات مريم وسالت بانت قبء زيدلو لنغسوا أو ساوي بلا الله أبي من كرت أنا ووتي يدلو لذات فكر وهبت 300 دينار ورق زهلو مثلها ومتوا وهاد نوك أرنك ويتسهرت بيت سمن وقد قدرت أنكس ووصا هابي هاسمن وسوات أنا وصنا زئيات أنا وزكما هو قديم اسمت أنا هو لو تكبو في التوت كيبلا لازم أوت يكشي كما تقبايشي افو مسايشي هبينا هوري مننا بسلام وتعقب كما اي بلاهي باساتو لو اوت بيسيزها الله بينا اسمه اوت صادق ويصلهم لها طان ولا منافقان وهذا انز تقوم افاو اصبو وتبقصا وبا بيتو وي بلوك زي يسوس منو غد انقص اصدق عثمان وزغد باي جبر زي يغبايك وي بلا سمعان او اجزيا غد هو تبئس زي دلو يبع كما هو هبيك اسمي يتبئس امنا قده دا وقت بزمت وسم ومسنت ام عوالده غلان الا الله بيرسالم وي بلا اجزي يسوس او سمعان يمصا ولد اقال ما يا وسط مدرك كما يايو هاتا انا الا البمو صاحق لنسها صا انت سو ارهوا لذات بيسيته هو ابا هابيه اسمع الله مثلي بزهن واي ووصا سمعن انزي بچي ويتكز بنت باتا لبيسيت
وسبيتو أرها ولاتي وسبب بعض قامت كرمة يسوس وسجدت لتو وأوطات قرن زهر لهم سلها وسات أطلق إلى رأسه وأجاره اسمه زنتك بإيدل هو اسمك أمن قس وتنبيت وكانت لتو أمزي عديب لهم أبو كلات إزازية ويتكستو لمن هي اسم أرجعتيا وسسمات إزيسا صحف كوا وسسل دالبكم وهب أوا بوساتياتكم أبو مسراتي ذوهبكم يتاب تقولوا هذا من همو أمرو إيه هدكم تهلو تكوزانكم وتر أمرو اسمه داتا تحسسني ويتركون وهب هي أهور يتكلوا مسيها بيو أنتم وسبيهات كذو أردائه بأنت الزنجر ويبل ببيناتهم أيتنو ما كان يحور زي نكل رأيه بأنت الزنجر تعاقفوا أردائه تكواي مرق زي يسوس زتبهالو أردائه ببيناتهم ويبلموا أهاوية يتعاقفوا للزنجر بزنجر زي لكم اسم أنا كشتكو لكم أي مريا زي كل بناكم صورته أي مرو اسم منفس يفكر وسجاي يدكم بأنت همام وبيا بزو نجار امزا نجار كم يأذيه وبايتو يتوكل صورته بأنت زو هادقو نجيرتكم اقابو زوها كم سايلو مرتو يحل مثل العالم علم امين أمد مسل كنو مثل دمغو أما يسمكو نفسي كاكور ኢየሱስ ክርስቶስ የሰማያት ወምድር ተዋቀሱ በእንቲአየ ተቆረጥከ ወደ ሰይጣትከ ከመገለደ ሃሌሉያ በሳይለ ምህረትከ ኢየሱስ አድነነ ታኩሎ ሥጋ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃል አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ስለትኩሉ ስለናይሉ ዝበፅሐካ ስለትኩሉ ዝኸፈልካልና ዋጋ እናኣስተንተና እናሓሰብና ኣብ ቤትካ ንወድቕ እንትስእ ንጽልይ ንሰግድ ኣለና እሞ ጸሎትና ስግዳና ጾምና ኩሉ ድማ ተቐበለልና ተቐቢልካ ድማ መወዳእታና ዘጸብቕ ግበረልና እዚ ዓለም ብኩሉ ትሕለፍ እያ ካብዚ ምስ ሓለፍና እግዚኣብሔር ኣምላኽና ምስቶም ገጽካ ዝረኣዩ ሰባት ሓውሰና ከም ምሕረትካ እምበር ከንበረልና ይትኺደና ሰሙን ህማማት በሰላም ፈጽምካ ብርሃነ ትንሣኤኻ ድማ ብሰላም ኣብፅሐና ሓሞት ግብርን ኣብ ህያው ግብርን ትንሣኤሉ ትንሣኤ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለመሃበና ንሕና ንዝበደሉና ከም ዝሓደግና በደልና ነብሰና ሃደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስት حيل كبر الرجال علمنات كائما أمين عزت يا مريم ናይ ቅዱስ ገብርኤል መልአኽ ሰላምታ سلام لك الله وحلنا خير دنقلي خير بسقاف عدي جابير صباحت قويتا سراوي سلام لك الله سخيك وأن استبرفتي غيب ركرسهم برقود وملت الصقا جابير مساخي وفستي داسي والكي حتياتنا سريل نفتو ودخي يسوس كرسوس منتانا حرات لمن لنا أمين ድህረ ወንጌል በሰለስተ ጊዜ ነግስ ዘይትነበብ ويحبر مثل تنبيت ومسو إسرائيل هذا دبر رافيد امدهر سلستو أوره وهادر واستقدام ومسو لشيك إسرائيل امجبس هذا دبر سينا اسكبسو هذا وقتو مكان ومس أموسي هذا جابير وصوه وتناجر مثله ويبيلو نجرمو لبيت يعقوب ذاتك على زينوك ومو لشيك إسرائيل اسمنا هو ريك ومو منتو أرأيك ومو مجبارية بزحات أنت جبر كوا
በሰብአ ግብፅ ወፀርኩዎሙ ኣነ በሃይልየ ጽንዕቲ ከመ ዘአንትሙ ላዕለ ክንፈ አንስርት ወአቀብኡ ሕግየ ወትእዛዝየ ወስምዑ ቃልየ ወግበሩ ፈቃድየ እስመ ኀረይክሙ እምኩሉ ሕዝብ እስመ ዚአየ ምድር ወባህቱ ህቡረ ትከውኑ ሊተ መንግሥተ ወሕዝበ ሁርየ ወንጹሃ ወመጻ ሙሴ ወነገሮሙ ለሕዝብ ዘንተ ቃለ ዘይቤሎ እግዚአብሔር ወጸርሁ ሕዝብ በአሃዱ ቃል ወይቤልዎ እስመ ለዘሰርዖሙ እግዚአብሔር ነአቅቦሙ ወተንሥአ ሙሴ ወዜነዎ ለሊቅ እስመ ሰምዐ ሕዝብ ትእዛዛቲሁ ወገብአ እስራኤል ያዕቆብ ሀደረ ደቂቅ ተግሳጹ እስመናሁ ወገብአ እስራኤል ወያዕቆብ ሀደረ ወደቂቅ ተግህሱ እስመናሁ ትእዛዛቲሁ ከመ ኢምንት ወህጋጊሁ ኮነ ጽኑዓ በእንተዝ ረሰዮሙ ጽሩራነ ወጽሉአነ ወተቀነዩ ለአዝማድ ነቺር አጽነነ አርእስቲሆሙ ቅድመ አሕዛብ ወኮኑ ውስተ ህፍረት ወሁፋርየ ለዓለም ክርስቶስ መድኃኒነ መጻ ወሐመ በሕማማቲሁ አድኃነነ። በሰሉስ ነግሃ ዘይትነበብ ነዋ ሰማይነይ እዜ እግዚእነ ዘሎቱ ስብሃት ዘከረ ለደቂቀ እስራኤል ዘገብረ በግብፃውያን ቺያሆሙ በእንቲአሆሙ ወዘከመ ከሰተ ተአምራተ በቅድሚሆሙ ለአድኅነቶሙ ወይቤ ድኅረ ዝንቱ አንትሙ ለእመ ሰማዕክሙ ቃልየ ወቺያክሙ አፍቀርኩ እምኩሎሙ ሕዝብ ወአሕዛብ ከመ ትኩንኒ ሊተ ለመንግሥት ንጹሕ ወሕዝብ ቅዱስ ወሰበ ኢተመጠው ዘንተ ግብረ በእከዮሙ ወአፀው እምሰሚዐ እዘኒሆሙ ወተእህዙ በአሕባለ ፍትወተ ዓለም ወተከልኡ እምነለብዎ ነገራተ ጽድቅ ወስርዓት ወወድቁ ውስተ ባሕረ እከይ ወውእቱ ዘተሰገወ ለመድኃኒቶሙ ወጸረ ሕማማተ በሥጋሁ ከመ ይፈውሶሙ ወመሃሮሙ በነገር ጥዑም ወበምግባራት ትሩፋት ወበክብር ወበሞገስ ፍጹም አርሃወ ሎሙ አናቅጸ መንግሥት ወአኦዶሙ በንብረት ውስተ ገሃነም ለእመ ኢሰሙ ትእዛዞ በከመ ይደሉ ወኢገብሩ ባቲ በከመ ይረትዕ በአይ ልሳን ይትረገሙ በአይ ኩነኔ ይደልዎሙ ይርከቦሙ ወሰማዕክሙ ዘይቤ ለአይሁድ ተሳሃሎቶ ላዕሌሆሙ ለእመ ይመይጦሙ ሎሙ ጊዜ በምኢድ ወጊዜ በተግሳጽ ወጊዜ በአርእዮ ተአምራት ወጊዜ በምግባራተ ፍርሃት ከመ ይትመየጡ እምግዝፈተ ክሳዶሙ ወይገቡ ሀቢሁ ከመ ያሰኒ ሎሙ ወበዝየ ይቤ ምዕዳነ ሎሙ ወተግሳጸ ለሃኬቶሙ እስመ አነ ሰብሖርኩ እምኔክሙ ወኢአመንክሙ ትመውቱ በኃጢአትክሙ ወሰበ ተለዓለ ወልደ እጓለ እመሕያው ተአምሩ ከመ አነ ውእቱ ወሰበ አበዩ ኩሉ ጽልህዋን ተመይጦ እከዮሙ ወተወለቁ ምስለ ጉጉያን ወህጉላን ወፎቸ ይንነቅህ ንሕነ እምነዋምነ ወንለቡ ነገራተ እግዚእ ወንትጋደል ለአቂበ ትምህርት ዘይትነበብ ላዕሌነ ወንፍረይ ፍሬ ክቡረ ዘይደሉ ለትክልትነ
ونتمثل بمقبارة الصادقان إلا تبالوه أو منكر لهاوير إلا يفقدوا هذا كوكب زلالم تريئيومو بأستنتنو بأنصحو سقاهمو وياسريو ويتقبؤو إفرادة ويسرقو بألباس وياسينيو بأسسانيو لومو بآبالومو وياسمو قال إلا ينبو بمهليت وإلا يتناقروا بتونيت ويتمياتو لنصرو زفنات ويهبوا نوايومو لتتناققو ويتأمروا لأكيب مهدمتمو ويتقادلوا لأفلسون بابومو ويقبروا لفصمو سمرة أستناصهوتمو بكما يدلوا ويقبروا كمز لهوير هذا بيت كريستيان لسميع قال እግዚአብሔር ከመዝ ዳኢሙን ርእየሙ ወይሰረገው በአልባስ በሐሲሰ ስባሄ ከንቱ ወለእመኒ አእመሩ እይገብሩ ወሰበ ይትነበቡ ለአሊሆሙ ነገራተ መለኮት ይትሄየዩ ለሰሚዕቶሙ ወይትሃከዩ በእንተ ዝንቱ ይወድቁ ውስተ መርበብተ ጸላኢ ወየሃውሩ ውስተ አብያቲሆም በሙስና ወለእመኒ ኮነ እግዚእነ ሎቱ ስብሐት ገሰጾ ለሃዊር ውስተ ብርሃን ወለተአቅቦ ወለተራክቦ ጽልመት ግብተ እፎኬ ዘኢንሃውር ቦፉነተ ህይወትነ ወናብርህ በማኅቶተ ስርዓትነ እምቅድመ ይጽኡ ብነ አናቅጸ ርሂበ ወይስፍሑ ብነ መንገሌነ አይዳወ ውሉጣተ ወኢይትአቀፍ ውስተ ጽልመት ህይወትነ ከመ ኢንተክዝ ላዕለ ዘሃለፈ ምግባሪነ አመ ንቀውም ቅድመ እግዚእነ ጽምሁያነ በብካይ ወፍርሃነ ወንጹሃነ ወጽኑሃን ለጐንድዮ ውስተ ገሃነም ልህዋነ በአስፍቶ በመዋዕለ ህይወትነ በተደልዎ መብልዕ ኃላፊ ወፍትወት እኩይ ወኩሉ ዘኢይደሉ ልሂራን ይደልወነቸ ከመ ንዕቀብ ትእዛዞ ወንንቃህ እምንዋምነ ወንትገሰጽ እምጽርዓትነ ወንጐድጉድ አንቀጸ ምህረቱ ለአምላክነ ዘለቱ ክብር ወስብሐት ለዓለመ ዓለም አሜን። ስብከት ቅዱስ መሐረነ ኦ ስሉስ ቅዱስ
لا تجمع يقبره تحته يتدرب سلام لكل سلام بسك أين أشوفكم تقدمت سطحش مثلا نوحتي أنا كنقبر سيدنا هل تقدمت ورده لنفسه ويقبل دريهم ويتعفروا لما كروكو لا إله يكون كما تبان لقد ما قد ويقبلوا دريهم ويتحفروا إلا ما كروكو يا لا يكونوا كما سبن ذكر ما قد وعلى نفسه ويقبل اليوم ويتعفروا لما كرروا يا لا يكون كما سبن ذكر ما كسنف لا يتعفر ويسروا إلا يحسس وعلى ويقبل دريهم ويتحفروا إلا ما كروكو لا يكون كما سبن ذكر ما قصن فاس إلا يحسس ويقبل دريهم ويتحفروا إلا ما كانوا كويا لا يكون كما سبن ذكر ما قسن فاس قوموا واجمعوا كما
በሰሚአ ወንጌል ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ መሐረና ኩሉ ጊዜ ድማ ይቅረበለልና ጾምና ጸሎትና ስግዳና ተቀበለልና ከም ቃልካ አንብረና ሰሙነ ሕማማት በሰላም አፈጽምካ ብርሃነ ትንሣኤካ ድማ በሰላም አብጽሐና በሰማያት ትነብር አቦና ቅዱስ መንግሥትኻ ትምጻእ ፈቃድካ ካብ ሰማይ ከምኡ ድማ ምድሪ ይኹን እንጀራና ሎሚ ሃበና ንዓና ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ቋድና ፈተና ይፈትወን መንግሥትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪና ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ንእሽቲ ብረት ኤሉ ከማሕፀን ብሩህ ኦ ምልዕተ ጸጋ እግዚአብሔር ምሳኺ ኦ ብእሲት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ወንጌለ መንግሥቶ ጽድቆ ዘአውፈና አውፈይኩከ መንግሥተ ሰማያት ቀሪባላ እሞ እመኑን ዝቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግሥቱን ዘላለም ዓለም ክብርን ምስጋና ንዑ ይኹን። ወንጌል ዮሐንስ ምዕራፍ 8 ካብ ቁፅሪ 21 ክሳብ 29 ስለዚ ኢየሱስ ከም ብሓድሽ ኣነ ክኸይድ ከለኹ ኣነ እኸይድ ኣለኹ ክደልዩኒ ኢኹም ብሓጢኣትኩም ከዓ ክትመትኢኹም ናብቲ ኣነ ዝኸዶ ንስኻትኩም ክትመፁ ኣይኮነልኩምን ይበሎም። ሽዑ ኣይሁድ ናብቲ ኣነ ዝኸዶ ንስኻትኩም ክትመፁ ኣይኮነልኩምን ምባሉስ ንነፍሲ ደኾም ባዕሉ ክቐትላ እዩ በሉ። ንሱ ከዓ ንስኻትኩም ካብ ታሕቲ ኢኹም ኣነ ካብ ላዕሊ እየ። ንስኻትኩም ካብዚ ዓለም እዚ ኢኹም ኣነ ካብዚ ዓለም እዚ ኣይኮንኩን። ኣነ ምዃነይ እንተዘይኣመንኩም ብሓጢኣትኩም ክትመትኢኹም እሞ ስለዚ እየ ብሓጢኣትኩም ክትመትኢኹም ዝበልክኹም በሎም። ሽዑ ንሳቶም ንስኻ መን ኢኻ በልዎ። ኢየሱስ ከዓ ኣነ እቲ ካብ ቀደም እነግረኩም ዝነበርኩ እየ። ብዛዕባኹም ዝዛረቦን ዝፈርዶን ብዙሕ ኣለኒ። እቲ ዝለኣኸኒ ግና በዓል ሓቂ እዩ። ካብኡ ዝሰማዕክዎ ንዓለም እነግር ኣለኹ በሎም። ንሳቶም ብዛዕባ ኣቦኹም ተዛረቦም ኣይፈለጡን። ስለዚ ኢየሱስ ንወዲ ሰብ ልዕል ምስ ተቐበልኩሞ ከምቲ ኣቦ ዝመሃረኒ ከምኡ ከዓ ዝነግር እምበር ኣነ ምዃነይ ካብ ርእሰይ ሓንቲ ከም ዘይገብርን ሽዑ ክትፈልጡ ኢኹም። እቲ ዝለኣኸኒ ከዓ ምሳይ ኣሎ። ኩሉ ሳዕባህ ዘብሎ እገብር እየ እሞ በይነይ ኣይሓድገንን እዩ በሎም። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና ተሰሚያ ኣብያተ ክርስቲያንን
من تقداماتن أوشتن زنبرو أرقوتن من تحلوا من العالم من እግዚአብሔር كاب كله كفو كحلو من عناون حاتياتنا كحدقلنا تصليو እግዚኦ ተሳሃለን انت توما بزابوتا زي ازلو بكل حمام بسقام بنفس انت حمام ببطاتنا نديتاتنا حواتنا نحاتنا من انت توما بكله بوتا زلو حماماتن እግዚአብሔር نعنا نعتاتمن سناي نجر قبرلنا بهوت متعنان كحلونا حاتياتنا كحدقلنا تصليو እግዚኦ ተሳሃለን انت توم بمدر بدام ببحرين بعيرين بأفلاقاتين بغلاياتين بكل خالب مقدون زقعزو أبوتاتنا نديتاتنا نحواتنا نحاتنا እግዚአብሔር بقون مقدخم أرحمان بحقو سنفسان إنا بعدهم كأتوا من عنا ونحاتياتنا كحدقلنا تصليو ተሳሃለን انت فراقرون فراوامن وينتاتن من تتاب كل علم زلو فرز فرق صواتن እግዚአብሔር كبارخون كبزخون بزي قلت فات كفريون عنا ونحاتياتنا كحدقلنا تصليو እግዚኦ ተሳሃለን ክርስቶስ አምላክና ምሕረትን ፍቅርን ከበናን ልብገዛትን ዲያኑን كل ساعة بسناي نجر كرها حالنا نحنا ونحاتياتنا كحدقلنا تصليو እግዚኦ ተሳሃለን انت كلهم مرعت هاجر المسافنتن مكاننتن سراويتن እግዚአብሔር بسلام حليكم برمون بيت كريستيان سناي نجر كحسبوا من نحنا ونحاتياتنا كحدقلنا تصليو እግዚኦ ተሳሃለን انت بقنة هايمانا زعرفوا بوتاتنا نديتاتنا نحواتنا نحاتنا كابتهم قداموت أبوتاتنا لكان باباسات إبسقوبوسات كساوستن دياقوناتن منكوسات أحواتنا هزباويانن كام محبر كريستيان زعرفوا كلهم እግዚአብሔር نفسهم كعرفن كمحرمن عنا ونحاتياتنا كحرقلنا تصليو تعدس عمنت ورسلنا حزبنا እግዚአብሔር كبارخومن كسامو دراسة سنفاس بقناة هايمانت كصنعمن عنا ونحاتياتنا كحرقلنا تصليو እግዚኦ ተሳሃለን سلام حنت قدس بقوي هواريا زقمت بيت كريستيان من تمدحان زبن من تحلوا كل بوتان نعنا ونحاتياتنا كحرقلنا تصليو እግዚኦ ተሳሃለን انتي واتن نبرتون قدس ابونا رسالكنا باسات ابا انطونيسن من تبصب اباسنا بمقاريسن بهوت حلين نوح زمن اما نبرسب كتم كصنع من عنا ونحاتياتنا كحرقلنا تصليو እግዚኦ انت زام ተሳሃለን حبرنا كلهم كنا عمنا زلوهم محبر زوا كريستيانين እግዚአብሔር كحلوا من سلام كفصم من عنا ونحاتياتنا كحرقلنا تصليو እግዚኦ ተሳሃለን انت توم كاب سبن كاب انسسان ناب قدس بيت كريستيان مبازو قرب እግዚአብሔር كبارخو من كصنعوا من كردو من عنا ونحاتياتنا كحرقلنا تصليو እግዚኦ ተሳሃለን انت كلهم توم بيت كريستيان سناي نجر زحسبو سباتن من تتمام كل وطن قنو نجر زدخمون كنا ሃይማኖት ዘለዎም እግዚአብሔር ክባርኾምን ዓስበም ክቦምን ምሕረቱ ኣብኣቶም ክገብርን ኣነ እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን ነንትቶም ቁርባንን ዕጣንን ዘይትን ዝንበቡ መጽሓፍትን ኣቑሑ ቤተ መቕደስን ዝህቡ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ ነንትቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበልና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚአብሔር ክባርኾመን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ ነንቲ ድኻታትን መሳኪን መበለታትን ዘኽታማትን ጭኑቃትን ስኡናት ሰባትን ዘርኢ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮም ይቅረ ክብለሎም ንዓና እውን ሓጢኣትና ክሓድገልና ጸልዩ ነንትቶም ኣብ ቤት ማእሰር ተሰቃዩን ጭቆንን ዓዶም ሓዲጎም ተሰዱን ኣብ ምርኮ ዘለውን ማእሰር ሰይጣን ተኣስሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ ነንቲ ኩሎም ቶም ነፍሶም ምሕረት ምንቲ ክረኽቡ ኣብዛ ቅዱስ ቤተ ክርስቲያን እዚኣ ዝተኣከቡ ሰባት
قلتفهم محرت إجابير أملاخنا خرخبون عنا ونحتياتنا كحرق لنا صليو كلهم ذكرنا زبولنا بصلتنا ذكرهم زعزوزنا إجابير بسنا نجر كذكرهم من كمحرم حتياتنا كحرق يقرأ لنا صليو نتزاسم زيا إجابير كفتسمنا فتنا صلاي كره قلنا نفساتنا قدرنا محرت كبنا حتياتنا خسريلنا صليو يا بير من تغرق رحلنا كمهرنا صلتنا لماننا قبلنا زفاسي كازيا بسلام كفتسمنا فتسم حق وسم في السهام برهان تنساو كريئنا عنا ونحتياتنا كحرقلنا صليو يا بير من تغرق رحلنا كمهرنا صلتنا لماننا قبل زفاسي كازيا بسلام كفتسمنا فتسم حق وسن في السهام برهان تنساو كريئنا عنا ونحتياتنا كحرقلنا صليو يا بير من تغرق رحلنا كمهرنا صلتنا لماننا قبل زفاسي كازيا بسلام كفتسمنا بفتسم حق وسن في السهام برهان تنساو كريئنا عنا ونحتياتنا كحرقلنا صليو ክርስቶስ አምላክነ ዘመፃ ወሃበ በእንቲአነ በሕማማቲሁ ቤዞን ንሰብሖ ወናልዕል ስሞ ህቡረ እስመ ውእቱ ገብረ መድኃኒተ በበሳህሉ ክርያላይሶን እብኖዲናይ ክርያላይሶን ታኦስናይ ክርያላይሶን ታኦስናይ ክርያላይሶን ማስያስናይ ክርያላይሶን ማስያስናይ ክርያላይሶን ኢየሱስናይ ክርያላይሶን ኢየሱስናይ ክርያላይሶን ክርስቶስናይ ክርያላይሶን ክርስቶስናይ ክርያላይሶን አማኑኤልናይ ክርያላይሶን አማኑኤልናይ ክርያላይሶን ትስብእታስናይ ክርያላይሶን ትስብእታናይ ክርያላይሶን ክርያላይሶን
Krialaison, Krialaison, Abna Dinai, Krialaison, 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 Taos Nai, Krialaison, Taos Nai, Krialaison, Krialaison, Masias Nai, Krialaison, Masias Nai, Krialaison, Krialaison, Yesus Nai, Krialaison, Krialaison, Yesus Nai, Krialaison, Krialaison, Christos Nai, Krialaison, Krialaison, Christos Nai, Krialaison, Krialaison, Amaniel Nai, Krialaison, Krialaison, Amaniel Nai, Krialaison, Krialaison, Tasbotanai, Krialaison, Krialaison, Tasbotanai, Krialaison, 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 Madina, Krialaison, Krialaison, Taos Nai, Krialaison, Krialaison, Masias Nai, Krialaison, Krialaison, Yesus Nai, Krialaison, Krialaison, Christos Nai, Krialaison, Krialaison, Amaniel Nai, Krialaison, Krialaison, Tesutas Nai, Krialaison, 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 Krialaison,
ላይሶን ሪያላይሶን ላይሶን ሪያላይሶን ላይሶን ሪያላይሶን ላይሶን ሪያላይሶን ላይሶን ሪያላይሶን ላይሶን ሪያላይሶን ላይሶን ማርያም ድንግል ዘመዓዛ አፎች ቸኮል እንተ ትጽየንዊ በገዳም ወሃቅል ወልታረድየት በውስተ ቀትል ሰላም ለኪ ተሰፎባይ ተሰፎባይ አልብየ ዘእንበልየኪ ምክህየ በኢመንኖ በልኒ ገብርየ ገብርየ ዘተሳየጥኩ ከበንዋይየ ሰላም ፓትሮኖስ ሰሎሞን አንቲ ለሃና ለያ ንግሥታት ስሳ ወቁባት ሰማንያ ወደሳችን ዘይገንያ ስብሃት አመ ይከውን ድኅረ ዕለተ በቀል ወፍዳ ወአመ ኢታድኅን እም ዘወለደት ወልዳ ባልህን ሞተ ዕዳ ስብሃት በከመ ልማድኪ በሊ ሀበ ወልድኪ ካህሊ ኦ ርኅሩህ ኢተበቃሊ ያጠፍኦኑ ለስእሉ ሰአሊ ችነተከ ዘትካተሃሊ ሰላም በከመ ልማድኪ በሊ ሀበ ወልድኪ ካህሊ ኦ ርኅሩህ ኢተበቃሊ ያጠፍኦኑ ለስእሉ ሰአሊ ችነተከ ዘትካተሃሊ ሰላም ለከ በከመ ልማድኪ በሊ ሀበ ወልድኪ ካህሊ ኦ ርኅሩህ ኢተበቃሊ ያጠፍኦኑ ለስእሉ ሰአሊ ኪነተከ ዘትካተሃሊ ሰላም ስብሃት ለከ ከመ ንንግር ኩሎ ስብሃቲከ በአናቅጽሃ ለጽዮን ማህደረ ብዙ ሰላም ዘአንቃሂከነ ለጽዮን ማህደረ ብዙ ዘአንቃ ይከነ እምነ ንዋም ኢየሱስ ወልደ ማርያም ስብሃት ላዕለ ለከ ጻድቃን ወኃጥአን ብርሃነ ጸጋ ከሞት ዘታሰርቅ ለነ እምነ ምስራቅ ኢየሱስ ፀሐየ ጽድቅ ስብሃት ለከ ለዘመጠነ ዝገብርከ ላዕሌሆሙ ፍድፍድና ጸጋ ውሃብ ፈደዩከ እፎ እቺተ እየንተ ሰናይት ኢየሱስ ንጉሠ ስብሃት ስብሃት ለከ ኢየሱስ ህሙይ በእንቲአነ ኢየሱስ ሙቁ
እንታቀሙከ ውስተ አውደ ፍትሕ ጊዜው ኮነ ኮሃ ጽባህ ስብሐት ከመ በግዕ የዋህ ወከመ ላህም መግዝእ መስዋዕተ መድኃኒት ትኩን ለበዝዎ ሰብእ ዘሃለፍከ አጸደ ግፍእ ስብሐት ለከ እምልብናግህስ እግዚኦ ነገረ ጸላኢ መስት ዘአግሃስከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ አኮቴተ ስብሐት ወትረ ለመንግሥትከ ብዙኅ ጊዜ እምንዋምነንነቅህ ናጨርብ ለከ በቃለ ክላህ ፎንፌኑ ለከ ስብሐተ ዘነግህ ስብሐት ለከ አኮቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነንነቅህ ናቄርብ ለከ በቃለ ክላህ ወንፌኑ ስብሐተ ዘነግህ ስብሐት አኮቴተ ስብሐት ወትረ ለመንግሥትከ ሰፋንት ጊዜ እምንዋምነንነቅህ ናቀርብ ለከ በቃለ ክላህ ወንፌኑ ስብሐተ ዘነግህ ስብሐት ለከ ስብሐት ለክሙ ስሉስ ቅዱስ መዋያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናገሮ ስብሐት እምነ ብርሃነ መጠነ አሐቲ ስርናይ እለ አልበስክሙ ነገሥተ ሰማይ ለወርህ ወለፀሐይ ስብሐት ለክሙ ሰዓተ ሌሊት ሥላሴ ዘወሰንክሙ በጎ ወዘአክበርክሙ በጸዳል ብሩህ ፀሐየ እምነ ወርህ ስብሐት አበርህራየክሙ በዛ ወሃበ አልበቱ መስፈር እለ ትሰመዩ በስመ ብእሲት ሥላሴ እደወ ምህረት ስብሐት ለክሙ ከመ ህብረ ለይ ሥጋዬ አመ በኃጢአት ቄሃ ሐዘንብየ አምጣነ በዛ ሥላሴ ዘየው ወዛምያሃ በጽባህ አቡነ ፍስሐ ስብሐት ከመ ህብረ ለይ ሥጋዬ አመ በኃጢአት ቄሃ ሐዘንብየ አምጣነ በዛ ሥላሴ ዘየም ወዘአምሃ በጽባህ አቡነ ፍስሐ ስብሐት ለክሙ ከመ ህብረ ለይ ሥጋዬ አመ በኃጢአት ቄሃ ሐዘንብየ አምጣነ በዛ ሥላሴ ዘየው ወዛምያሃ በጽባህ አቡነ ፍስሐ ስብሐት ለክሙ ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ኦ ማኅበራኒሁ ለክርስቶስ
أتمنى كريستوس نحدنا محبر زخونكم أحواتين حتين أبزاب دمو زغدس أبوتام إكابكم نتنا أيهود مع التفاسيكم بغناتهم نحاتي تحليفهم ذهبوا وقويتانا تقبلوا مكة رحمامون سغلتون متون توقع قنن زفاسس دمون ذكيركم يخم سلازي እግዚአብሔር ድኻንኩምን ጸሎትኩምን ስግደትኩምን መዛመርኩምን ይቀበል لكم ካብ ሕልና ስጋት ተላዕለ ብሕልና መንፈስ ትምነ ይወኩሉ ብፍቃድ ይፈጽመልኩም ናይ ሓጎስ ቃል የስምዕኩም ተስፋ ትንሳኤ ይሃብኩም بفقرون بها بمحرتون كام مكرا يسوركم أب حاتيات كي تودكو يدقفكم كاب كل حزنكم يناززكم أبدخانكم يبرتعكم مسايد ما أنا أقل قلتكم في زخونكو حوكم مس كل متهم أب قربان أب رحقن زلو أب تقوي تازم تصلوا مع المرعى وأبتاتكم مساغاتكم كحوسو أب حيل صلاتكم تمحصنون أب يماني يقومكم أب تحقوا سنتر لان زلو بيتو نام منقس سمايئتكم نزل عالم عالم راي السر تغلط عنه زو السماوات 4 حدا ينشر على يسن بصحف
نحضركم نحضر
ሰላም ለች ሰላም ለች ሰላም ለች እንዘን ሰግም ለች ማርያም እናስበቃች ማረናይት ማጸንበች አንታና ምቾ ያጨማብች ማህበረነም ድንግል ባርች ጸሎተ እግዝእትነ ማርያም ንግል ወላዲተ አምላክ ታቢየ ነፍሴ ለእግዚአብሔር ወታሰይ መንፈሴ በአምላክ መድኃኒየ ማርያም ማማላ አመቱና ሚእዜሰ ያስበጽን ኩል ትውልድ እስመ ገብረ ሊታ ኢላ አብያተ ወቅዱስ መሳንቱ ለለ ይፈረው ገብረ ዓለም ምዝራይቱ ወዘሮም ለሊያፍኑስቱም ለሃያነን መረብተም አይብለም ተናወጽ ከበር ከለሮን ፈነ መራቆም ለብኡላን ወተወክፎ ለእስራኤል ለው ተዘከረ ሳይሎ ዘይበሎም ላብን ለአብርሃም ወለዘሩ ስብሃት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ብዕለተ ረቡዕ ዝንበብ ናይ አዴና ቅድስት ድንግል ማርያም ምስጋና ናይ ሰማያት ሰራዊት ኩሎም ንስኺ ብፅዕቲ ኢኺ ይብሉ ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቃዊት ኣፍ ደገ ድንግል ማርያም እያ ፍሉይ መርዓዊ ዘለዋ ንፅሕቲ ቤተ ከብካብ ኢኺ እግዚአብሔር ኣብ ሰማይ ኮይኑ ጠመተሞ ከማኸ ዝበለ ኣይረኸበን ስለዚ ንሓደ ወዱ ለኣኸሞ ካባኺ ሰብ ኮነ ቅድስት ድንግል ለምንልና ቅድስት ድንግል ለምንልና ኦ እግዝእትነ ማርያም ወላዲተ አምላክ ኩሎም ወለዶ ንዓኺ ንበይንኺ የመስግኑኺ ኦ ሃገር እግዚአብሔር ነቢያት ዓብይን ዘደንቕ ትንቢት ተነበይልኪ ንስኺ ነቶም ሕጉሳት ጻድቃን ምሕደሪት ኮንክዮም ኢኺ ኩሎም ነገስታት ምድሪ ከዓ ብብርሃንኪ ይመላለሱ ኣህዛብ እውን ብብርሃንኪ ይኸዱ ኦ ማርያም ኩሉ ትውልድ የመስግኑኺ ነቲ ኻባኺ ዝተወልደ ድማ ይሰግድሉን የኽብርዎን እዮም ቅድስቲ ድንግል ለምንልና ቅድስት ድንግል ለምንልና ዝናም ዘሎ ማይ ሒዝኪ ዝተረኸብኪ ናይ ሓቂ ደመና ንስኺ ኢኺ እግዚአብሔር ኣብ ናይ ሓደ ወዱ ምልክት ገበረኪ መንፈስ ቅዱስ ኣባኺ ሓደረ ሓይሊ ልዑል ከዓ ኣጽለለኪ ኦ ማርያም ንዘለዓለም ነባሪ ዝኾነ ቃል ወልደ ኣብ ብሓቂ ወለድኪ ንሱ ከዓ መጺኡ ካብ ሓጢኣትና ዘድሓነና እዩ ኦ ገብርኤል መልኣኽ ኣብ ሳሪ ሓጎስ ብሩህ ገጽ ንስኻ ንዓኻ ዝተዋሃበ ክብሪ ዓብይ እዩ ናባና ዝመጸ ልደት ጎይታ ነገርካና ንቅድስት ድንግል ማርያም ድማ ኦ ምልዕተ ጸጋ እግዚአብሔር ምሳኺ እሞ ደስ ይበልክና በልካ ብንጽህና ከም እትጸንስን ኣብሰርካያ ቅድስት ድንግል ለምንልና ቅድስት ድንግል ለምንልና ጸጋ ረኺብኪ መንፈስ ቅዱስ ኣባኺ ሓደረ ሓይሊ ልዑል ከዓ ኣጽለለኪ ኦ ማርያም ብሓቂ ንኹሉ ዓለም መድሓኒት ዝኾነ ቅዱስ ወለድክልና መጺኻ ኣድሕንና እዩ ቅድስት ድንግል ለምንልና ቅድስት ድንግል ለምንልና አፍና ልሳና ነናይ አዴና ቅድስት ድንግል ማርያም ግብሪ የመስግን ሎሚ ንማርያም ወላዲተ አምላኽ ንወድሳ ምክንያቱ ኣብ ከተማ ዳዊት ጎይታናን መድሓኒናን ኢየሱስ ክርስቶስ ካብኣ ስለ ዝተወልደ ኣቱም ኣሕዛብ ንማርያም ከነመስግና ንዑ ንሳ ምስግድ ድንግልናኣ ኣደ ኮይና እያ ኦ ንጽሕቲ ድንግል ርክሰት ዘይብልኪ ቃል ኣብ መጺኡ ካባኺ ሰብ ዝኾነ ተፈስሒ ደስ ይበልኪ ኦ ርስሓት ዘይብልኪ ጽሪት ነውሪ ዘይብልኪ ፍጽምቲ ሙዳይ ተሓጐሲ ደስ ይበልኪ ምእንቲ ተቐዳማይ ሰብ ኣዳም ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነባቢት ገነት ተሓጐሲ ደስ ይበልኪ ነቲ ካብ ሕቑፉ ቦኡ ዘይተፈልየ ወልዲ ዋሃድ ጸዋሪት ዝኾንኪ ተሓጐሲ ደስ ይበልኪ ኦ ብኹሉ ናይ ምስጋና ስልማት ዝተሸለመት ንጽሕቲ ቤት መርዓ ተሓጐሲ ደስ ይበልኪ ኦ እሳተ መለኮት ዘየቃጸላ ዕፀ ጳጦስ ተሓጐሲ ደስ ይበልኪ ኦ ኣደን ገረድን ድንግል ኣብ ልዕሊ ኩርቤል ዝነብር ሰማያዊ ብስጋ ዝጸርኪ ሰማይ ተሓጐሲ ደስ ይበልኪ ስለዚ ብሓጐስን ብደስታን ምስ ቅዱሳን መላእኽቲ ንተሓጐስን ንዘምርን
نእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ከዓ ሰላም ይኹን ንበል ክብርን ምስጋናን ናቱ ዝኾነ ኣምላኽ ንዓኻ ሓሪ እዩ ቅድስቲ ድንግል ለምንልና ቅድስት ድንግል ለምንልና ካብ ናይ ኩሎም ቅዱሳን ክብሪ ናይ ቅድስት ድንግል ማርያም ክብሪ ዓቢ ከመይ ንሳ ብናይ ኣብ ቃል ብምቕባል በቂዓ እያ ነቲ መላእኽቲ ዝፈርህዎ ትጉሃን ሰማያት ዘመስግንዎ ድንግል ማርያም ኣብ ከርሳ ፀሮቶ ስለዚ ካብ ኪሩቤል ንሳ ተዓቢ ካብ ሱራፌል እውን ትበልፅ ንሳ ካብ ቅድስቲ ስላሴ ንሓደ ኣካል ምሕደሪ ኮይና እያ ንነቢያት ሃገሮም ኢየሩሳሌም ንሳ እያ ንኩሎም ቅዱሳን ደስ ኢልዎም ዝነብሩላ ምሕደሪቶም እያ ብፀልማት ዝነሞ ዝነብር ህዝቢ ዓብዪ ብርሃን በረሃሎም ኣብ ቅዱሳኑ ዝዓርፍ እግዚአብሔር ንድሕነትና ካብ ቅድስቲ ድንግል ሰብ ኮነ ስለዚ ነዚ መንክር ዝኾነ ነገር ክትርእዩ ንዑ ምእንቲ እቲ ዝተገልጸልና ምስጢር ከዓ መዝሙር ዘምሩ ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚአብሔር ምስ ስጋና ተዋሂዱ እዩ መጀመርትኡ ዘይፍለጥ ቀዳማይ ንሱ እዩ ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቆፅረሉ ዘይፍለጥ ዝነበረ ተገልጸ ዘይረአ ዝነበረ ተራእየ ወዲ እግዚአብሔር ህያው ብርዱእ ነገር ሰብ ኮነ ኢየሱስ ክርስቶስ ትማልን ሎምን ንዘለዓለም እውን ንሱ እዩ ምስ ኣብን መንፈስ ቅዱስን ሓደ ህላዌ እዩ ስለዚ ንዕኡ ንሰግደሉን ነመስግኖን ቅድስት ድንግል ለምንልና ቅድስት ድንግል ለምንልና ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሒ ዝተቆለፈት ኣፍ ደገረ ኣኺሉ ብዛዕባ መስከረ ብጀካ እቲ ናይ ሓያላን ጎይታ ናብኣ ዝኣተወ ናብኣ ኣትውን ዝወፀ የልቦን ዝበለኪ ንስኺ ኢኺ ቅድስት ድንግል ለምንልና ቅድስት ድንግል ለምንልና ኣፍ ደገ ዝተባህለት ከዓ ንመድሓኒና ዝወለደት ድንግል እያ ንዕኡ ድምሕሪ ምውላዳውን ከም ቀደማ ብድንግልና ነበረት ፍረኸርስኺ ኢየሱስ ክርስቶስ ብሩኽ እዩ ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጎይታ ዝወለድካ ኣደ ንስኺ ፍጽምትን ብርኽትን ኢኺ በቲ ጎይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕብየትን ክብርን ይግባእ ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ ካብ ስጋኺ ስጋ ካብ ነፍስኺ ነፍሲ ተዋሃደ ምስ ሰባት ከዓ ነበረ ንሱ መሓርን መፍቀር ሰብን እዩ ብፍሉይ ኣመጻጽኡ ከዓ ነፍሳትና ኣድሓነ ቅድስቲ ድንግል ለምንልና ቅድስት ድንግል ለምንልና በዕለት ሐሙስ ዝንበብ ናይ ዲና ቅድስት ድንግል ማርያም ወላዲት ኣምላኽ ምስጋና እታ ሙሴ ባህላ ተሓዊ ተኸቢባ ኸላ ጨንፈራ ከዓ ዘይትቃጸል ኣብ በረኻ ዝረኣያ ኦም ንድንግል ማርያም ትመስል ኣብኣ ብዘይርኽሰት ቃል ኣብ ሰብ ኮነ ናይ መለኮቱ ሃልሃልታ ድማ ንድንግል ኣይቃጸላን ምስ ወለደቶ ብድንግልና እተረኽበት ብመለኮቱ ሙሉእ ኩሉ ከዓ ፍጹም ሰብ ኮነ ንሱ እቲ ሓቀኛ ኣምላኽ መጺኡ ኣድሓነና ቅድስት ድንግል ለምንልና ቅድስት ድንግል ለምንልና እግዝእትነ ማርያም ኣደ ኣምላኽ ንዕብየክን ነኽብረክን ኣለና እሞ በረኸትኪ ኣብ ልዕሊ ኩልና ይኹን ድንግል ማርያም ወላዲተ ኣምላኽ ናይ ኩልና መመክሒት ሓበን እያ እቲ ቀደም ኣብ ባህሪና ተፈሪዱ ዝነበረ መርገም በኣ ተሳዒሩ እዩ እታ ሰበይቲ ዝገበረቶ ዓመፅ ካብ ዝተኸልከለት ፍርኦም በልዐት በዚ ምኽንያት እዚ ድማ ብሄዋን ኣብ ደገ ገነት ተዓፅወ ብድንግል ማርያም ግና ከም ብሓዱሽ ተኸፍተልና ካብ እፀ ህይወት ከዓ ክንበልዕ ዓደለና ንሱ ከዓ ናይ ጎይታና ኢየሱስ ክርስቶስ ቅዱስ ስጋኡን ክቡር ደሙን እዩ ምእንቲ ፍቅርና ከዓ መፂኡ ኣድሒንና ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮ ኣየናይ እዩ ኣየናይ ልቢ ኣየናይ ልሳን ወይ ኣየናይ እዝንኸ እዩ እግዚአብሔር መፍቀር ሰብ እዩ ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ ንሱ እትነብኡ ሓደ ወዱ ዝኾነ ካብ ሓደ ኣቦኡ መፂኡ ካብ ቅድስት ድንግል ማርያም ሰብ ኮነ ምስ ወለደቶ ድማ ማህተም ድንግልናኣ ኣይተለወጠን ስለዚ ንሳ ወላዲት ኣምላክ ከም ዝኾነት ተረጋገፀ ጋህዲ ኮነ ናይ እግዚአብሔር ሃብቲ ጥበቡስ ክንደይ ይረቅቕን ክንደይ የደንቕን እዩ እታ ብፃዕርን ብሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጭ ማይ ህይወት እምበር ኮነት ካብ ወገናት ደቂ ኣዳም ከዓ መርገም ዝስዕር ብዘይ ዘርኢ ሰብኣይ ወለደት ስለዚ ኦ መፍቀር ሰብ ምስጋና ንዓኻ ይኹን እናበልና
نمسجنو نسو حياوين مدحن نفساتنا إيو قدس دنجل لمن لنا ቅድስት ድንግል ለምንልና ብዘይ ዘርኢ ኣምላኽ ዝወለደት ድንግል ሓይሊ ኸርሳ ኸመይ ዝበለ ዘደንቕን እጹብን እዩ። እቲ ንዮሴፍ ዝተገልጸሉ መልኣኽ ከምዚ እናበለ መስከረ። እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ። ብዘይ ምልዋጥ ከዓ ሰብ ኮነ። ድርብ ሓጐስ ዝኾነ ጎይታ ድንግል ማርያም ወለደቶ። ወዲ ክትወልዲ ኢኺ ስሙ ከዓ ኣማኒኤል ክበሃል እዩ። ትርጉሙ እግዚኣብሔር ምሳና እዩ በላ። መሊሱ እውን ንህዝቡ ካብ ሓጢኣቶም ከድሕኖም እሞ ኢየሱስ ክበሃል ይበላ። ብሓይሊ ከድሕነና ሓጢኣትና ክሓድገልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዑ ይኹን። ኣብየት እዚ ካብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቕ ነገር እዩ። ነቲ ቃል ክትጸሮ ከኣለት ንልደቱ ዘርኢ ምኽንያት ኣይኮነን። ብምላዱ ከዓ ማሕተም ድንግልና ኣይተለወጠን። ካብ ኣብ ብዘይ ድኻም ቃል ወፀ፣ ካብ ድንግል ከዓ ብዘይ ሕማም ተወልደ። ንዕኡ ሰብኣ ሰገል ሰገድሉ። ኣምላኽ ስለ ዝኾነ ዕጣን ኣምጽእሉ፣ ንጉስ ስለ ዝኾነ ከዓ ወርቂ ኣምጽእሉ። ንዕለተ ሞቱ ዝወሃቦ እውን ከርቢ ኣምጽእሉ። መሕወይ ዝኾነ ጎይታ ምእንታና ዝኩሉ ተቐበለ። ንሱ ሓደ ደይኑ ሕያዋይ መፍቀር ሰብ እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። እግዚአብሔር ካብ ጎድና ኣዳም ሓደ ዓጽሚ ምውሳዱ ዘደንቕ ነገር እዩ። ካብኡ በቲ ዝወሰዶ ዓጽሚ ንሄዋን ፈጠረ። ካብኣቶም ከዓ ኩሎም ደቂ ሰብ ገበረ። ቃል ኣብ ጎይታ እውን ካብ ቅድስቲ ድንግል ስጋ ለበሰ፣ ሰብ ኮነ፣ ኣማኒኤል ከዓ ተባህለ። ምእንቲ እዚ ናብ ፍቁር ወዳ ከተማልደልና ኩሉ ግዜ ናብኣ ንልምንን ንሳ ብኩሎም ቅዱሳንን ሊቃነ ጳጳሳትን ሕያዊት እያ። ነቲ ክጽበይዎ ጸንሑ ጎይታ ኣምጽያትሎም እያ። ነቶም ምእንትኡ ዝተነበዩ ነቢያት እውን ኣምጽያትሎም እያ። ነቶም ኣብ ኩሉ ዓለም ብስሙ ዝሰበኹ ሃዋርያት እውን ወሊዳትሎም እያ። ምእንትኡ ዝተጋደሉ ሰማዕታትን ምእመናንን እውን ካብኣ ተረኺቡሎም እዩ። ንኢየሱስ ክርስቶስ ሃብቲ ጸጋ ጥበቡ ዘይፍለጥን ዘይምርመርን እዩ እሞ ካብ ሕያውነቱ ይቕረታ ንድለ ንለምን መጺኡ ከዓ ኣድሒኑና እዩ። ቅድስት ድንግል ለምንልና። ቅድስት ድንግል ለምንልና። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቕምጠልካ እየ ኢሉ ብሓቂ መሓለሉ ኣይጣዓስንካ እዩ። ዳዊት እቲ ጻድቕ ከዓ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ ንቓል እግዚኣብሔር መሕደሪ ዝኸውን ቦታ ክደሊ ጀመረ። ነዚ ከዓ ብዓብዪ ትግሃት ፈጸሞ። ድሕሪ እዚ ብመንፈስ ተገልጸሉ እንሆ ኣብ ኤፍራታ ኣብ ማህደር ኣምላኽ ያዕቆብ ሰማዕናዮ ኢሉ ጨርሐ። ንሳ ከዓ ኣማኒኤል ንድሕነትና ብስጋ ኣብኣ ክውለድ ዝመረፀ ቦታ ቤተልሔም እያ። ካልእ ሓደ ካብ ነቢያት ሚክያስ ከዓ ኣቲ ቤተልሔም ምድሪ ኤፍራታ ካብ ነገሥታት ይሁዳ ኣይትንእስኒኺ ንህዝበይ እስራኤል ዝጓስዮም ንጉስ ካባኺ ክወፅእ ይበላ። እዚ ናይ ክልቲኦም ትንቢት ከዓ ብሓደ መንፈስ ከምዚ ኢሉ ብዛዕባ ክርስቶስ ምንባዮም ከመይ ዝበለ ኣደናቕ ነገር እዩ። ንዕኡ ምስ ሕያዋይ ኣቦኡን መንፈስ ቅዱስን ካብ ሕጂ ክሳዕ ንዘለዓለም ምስጋና ይኹኖ። ቅድስት ድንግል ለምንልና። ቅድስት ድንግል ደምልልና። ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ ካብ ዒላ ቤተልሔም ማይ ክሰቲ ደለየ። ካብቶም ሰራዊቱ ኣሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽእሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንትኡ ክብሉ ጨኪኖም ነፍሶም ንሞት ሓሊፎም ከም ዝሃብሉ ምስ ረኣየ ነቲ ማይ ከዓቦ ካብኡ እውን ኣይሰተየን። እዚ ከዓ ንዘለኣለም ጽድቂ ኮይኑ ተቖጽረሉ። ሰማዕታት እውን ናይዛ ዓለም እዚኣ ጣዕሚ ንዓቕቦ ምእንቲ እግዚኣብሔር ኢሎም ከዓ ደሞም ኣፍሰሱ። መንግስተ ሰማያት ከረኽቡ ኢሎም ድማ ኦ ጎይታ ከም ምሕረትካ ይቕረበለልና እናበሉ መሪር ሞት ተዓገሱ። ቅድስቲ ድንግል ለምንልና። ቅድስት ድንግል ለምንልና። ኣፍ ደገ ዝተባህለት ካብ ቅድስት ሥላሴ ሓደ ኣካል
ውደትና ርእዩ ጠሚቱ ካብ ሰማያ ሰማያት መጺኡ ኣብ ከርሲ ድንግል ሓደረ ብዘይካ ሓንቲ ሓጢኣት ንበይና ከዓ ከማና ፍጹም ሰብ ኮነ ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ ተወሊዱ ድማ ኣድሓነና ተበጀወና ህዝቡ ድማ ገበረና ቅድስቲ ድንግል ለምንልና محر أملاك محرنا يقرب هلا أملاك قرب لنا بركات دينا قدس رنجل مريم كفلنا أب سمايات تنبر ربنا سمكاي كدس من قصات نصف أركام تأب سمايكم بدم أمدري كنا على تنجرنا لما هبنا إحنا نزبدلنا بدلهم كم زحدقنا لهم بدلنا أصحنا دقلنا وفادنا برفتنا تتونا من كبر نزل عالمنا كائما أمين أزت يا مريم إنا قدس جبريل ملاك سلام لك الله وبحلنا خدين دليل سجاه خون دنقلي خادي جابير توقف ويتسرع سلام لك سجاكان سبرقتي خيف ركرسكم برهم تسجى جابير مساقي يوفس تدس والكي حتى أتناصر لنا نفت ودخ يسوع كريستوس من تانا محرت لمن لنا آمين ولكم أبيات كريستيانات ولكم أبيات كريستيانات كماز أكبرهم الأريد ولا نبيات أكبرهم زايب لكريستوس زايب لكريستوس ولد داويد ولد داويد كصوب كله يتكبر وين يبيا زبب رايست لسان زبب رايست لسان وانجيل ماتيوس وانجيل ماتيوس برهان زم برهان زم برهان لك هايل كبر وسبحان وإزاز السلام لك هايل كبر وسبحان وإزاز السلام أمانويل أملاك لك هايل كبر وسبحان أمانويل أملاك لك هايل كبر وسبحان وغزي يسوع كريستوس هايليا وصوانا يا وتوغز اسمع كان ردائي اسمع كان ردائي بلبعكوتي أبونا سبع سمايات يتقدس اسمك تمسح منجستك ويكن فقدك ويكن فقدك
በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ኢየሱስ ክርስቶስ ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ ኮንከኒ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት
ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ አማኑኤል አምላኬ ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ወዘእስከ ለዓለም ወእግዚእየ ኢየሱስ ክርስቶስ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ይትሃበአነ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ኢየሱስ ክርስቶስ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ
በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዘለለ ዕለትነ ሀበነ ዮም ሀበነ ዮም ድግለነ ድግለነ አበሳነ ወጌጋየነ አበሳነ ወጌጋየነ መንህነኒ ንህድግ ከመንህነኒ ንህድግ ለዘአበሰለ ለዘአበሰለነ ኢታብአነ ኢታብአነ እግዚኦ ውስተ መንሱ ውስተ መንሱ አላ አድኅነነ አላ አድኅነነ ወባልሐነ ኩሉ እኩይ እምኩሉ እስመዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ኃይልየ ወፀወንየ ወፀወንየ ውእቱ እግዚእየ ውእቱ እግዚእየ እስመ ኮንከኒ ረዳእየ እብል ባኮቴየ እብል ባኮቴየ አቡነ አቡነ ዘበሰማያት ሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ድግለነ ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመንህነኒ ንህድግ ለዘአበሰለነ ለዘአበሰለነ ኢታብአነ ኢታብአነ እግዚኦ ውስተ መንሱ እግዚኦ ውስተ መንሱ አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ ኩሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል
ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ አምላኬ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘእስከ ለዓለም እግዚእየ ኢየሱስ ክርስቶስ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ወፀወንየ ውእቱ እግዚእ ውእቱ እግዚእየ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴ አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ ለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ንህድግ ከመንህነኒ ለዘአበሰለነ ኢታብአነ ኢታብአነ እግዚኦ ውስተ መንሱት ውስተ መንሱት አላ አድኅነነ አድኅነነ ወባልሐነ ወባልሐነ እምኩሉ እምኩሉ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ዓለም ለአምላክ ይደሉ ክብር ወስብሐት አምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኮንኑ ይደሉ ክብር ወስብሐት ለመኮንኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለሕማሙ
يدلو كبر وسبعات وزسك العالم يدلو كبر ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለመንግስቱ ይደሉ ክብር ወስብሐት ለመንግስቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኩናኑ ይደሉ ክብር ወስብሐት ለመኩናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለዞ ይደሉ ክብር ወስብሐት ለመንግስቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኩናኑ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ክርስቶስ ለዓለመ ዓለም ኦሪት ዘዳግም ምዕራፍ 8 ካብ 11 ክሳብ 19 ነዚ ሎሚ ዝእዘዘካ ዘለኹ ትእዛዛቱን ፍርድታቱን ሕግታቱን ብዘይ ምሕላውካ እግዚአብሔር ኣምላኽካ ከይትርስዖ ንርእስኻ ተጠንቀቕ በሊዕኻ ምስ ፀገብካን ጽቡቓት ኣባይት ተሰሪሕኻ ምስ ተቐመጥካየንን ኣሓኻን ኣባጊዕኻን ምስ ሰሰና ብሩርን ወርቅን ከዓ ምስ በዝሓልካ ዘለካ ኩሉ ድማ ምስ በዝሐ ሽዑ ልብኻ ከይዕበ እሞ ነቲ ካብ ምድሪ ግብፂ ካብ ቤት ባርነት ዘውፃእካ እግዚአብሔር ኣምላኽካ ከይትርስዕ በቲ ዝነዱ ኣትማንን ዕንቅርቢታትን ዘለዎ ማይ ብዘይብሉ ኣጻምእ ገፊሕን ዘፍርህን በረኻ ዝመራሓካ ካብ ጽኑዕ ከውሒ ማይ ዘውፅኣልካ ኣብ በረኻ ኣቦታትካ ዘይፈልጥዎ ማና ከም ዘብላዓካ እዚ ከዓ ምእንቲ ከዋርደካን ክፍትነካን ኣብ መወዳእታውን ከጸብቐልካ ኢሉ እዩ ብልብኻ ሓይለይን ጽንዓት ኢደይን እዚ ኩሉ ሃብቲ ደለበለይ ከይትብል እዩ ከምዚ ናይ ሎሚ ነቦታትካ ዝመሓለሎም ኪዳን ከቕውም ሃብቲ ክድልብ ሓይሊ ዝህበካስ ንሱ እሞ
ንእግዚአብሔር ኣምላኽካ ዘክር ክኸውን ድማ እዩ ንእግዚአብሔር ኣምላኽካ እንተረስዕኻ ድሕሪ ካልኦት ኣማልኽቲ ከዓ እንተሰዓብካን እንተኣምለኽካዮምን እንተሰገድካሎምን ከዓ ብርግጽ ከም ትጠፍኡ ሎሚ እምስክረልኩም ኣለኹ። ሲራክ ምዕራፍ 2 ካብ 1 ክሳብ 9 ኣታ ወደየ ንእግዚአብሔር ከተገልግል እንተደኣ ኮንካ ገዛ ርእስኻን ፈተና ኣዳሉ ቁኑዕን ዘይናቐነቕን ኩን ብግዜ ፀገም ከዓ ኣይትተሃወኽ ኣብ እግዚአብሔር ተጸጋዕ ካብኡ ኮቶ ኣይትፈለ ኣብ መወዳእታ ዕድሜኻ ድማ ከኽብረካ እዩ ዝኾነ ነገር እንተ መጻካ ተቐበሎ ውርደት እውን እንተ በጽሐካ ሕጉስ ኩን ወርቂ ብሓዊ እዩ ዝፍተን ጻድቃን ሰባት ድማ ብእቶን ውርደት እዮም ዝፍተኑ እግዚአብሔር ተኣመን ንሱ ድማ ክሕግዘካ እዩ ብቕኑዕ መንገዲ ሰጉም ተስፋኻ ድማ ኣብኡ ግበር አንቱም ኩልኩም ንእግዚአብሔር እትፈርሁ ምሕረቱ ተጸበይዎ ከይትወድቁ ካብኡ ኣይትርሐቁ አንቱም ኩልኩም ንእግዚአብሔር እትፈርሁ እመንዎ ዓስብኩም ከዓ ብርግጽ ወሃበኩም እዩ አቱም ኩልኩም ንእግዚአብሔር እትፈርህዎ ዘለዓለማዊ ሓጎስን ምሕረትን ሰናይ ህያባትን ክወሃበኩም ተስፋ ግበሩ። መጽሐፈ ዲድስቅልያ አንቀጽ 29 መጽሐፈ ዲድስቅልያ ዘአበዊነ ቅዱሳን ሐዋርያት በረከቶሙ يهلو مسلينا العالم عالم أمين وبسلس أولاد وسكو وأفدفدو مكرة بأقوي مقبارمو انت ألبات تفساميت وبأنت زي بيك زيوم ونوي أمننا سمعانا وقالنا ولمنو تكست مزرعتك وكايبي بيه سميع تسمعوا وإيتليبو ورعية رئيو وإيتأمروا اسم سلول بومو لازم تهزب وبأنت زي تسورت منهم طباب اسم رئيو مني إيا أمروا وسميعومو إيا اليبو أنتم السهزب ولكم توهب من قست إنزا قديمو إيتأمروا لإكزابير وإزيس أئمركموا برتيت هيمانوت وبسبكة وانجيل إياس كريستوس مدهنين وهذه هوت لكلهم ليس يفوت ياهو ناهو أنتم السه هدكموا أملكوا تعوتات الألبوم نفس ومننكموا مسوائت ركوسة وكهيركموا لما الإكتاس المات وبأنتز بوئكموا واستبرهان زبا أمان إزينا إياس كريستوس وبطو أما أئمركموا لأهادو صادق زابير أو وكمكموا وراسيان منغستو اسمه تتمكموا بموتو وبتنسائه مفتو تكونوا كما هزانات اللي إزيه تولدوا إلا ألبوم أكي واستلبوموا أئتتو من يكموا هاتياتا اسمه بيزوكموا بدمو كبر كما تعملكوا لإكزابير هياو يبيه إكزابير هياو وقوتو موائل بأنت إسرائيل بهذا اللي يأمنوا تتهيد من قصة سمايات وتتوهب لحزب اللي يقبروا صدقة وأنتم السك نؤوا لقبير فريات طباب تقوم اسمه شاكمو فالنوى تكاد هبا أسأدوين أنتم السك إسامكمو وأقزوفو لبومو وتنسو لا إلى أكبتوينو لإكزابير وأهزوامو بوزك أتلو بمتفايت وبوز وصروا بمسرت وبوزك أتلو واستبيت المقدس وأديك أتلوه لوراسي ومننوه وقروه كما ابن انت مننوه ندقت وبأنتي أقوم يبيه حزب زي أمر تكاني ليتا بوستعبو ووستا مسمع إذن تسوتوني بركتهم الحواريات هلو مسلينا العالم علم ሃይማኖት አበው ናይታ እግዚአብሔር ዝምለኸላ ዓባይ ሃገር አንጾኪያ ሊቀ ጳጳስ ቅዱስ ሳዊሮስ
ንመናፍቕ መቅዶንዮስ ኣብ ጊዙ ድሕሪ ምፍላዩ ምስ ኩሉ ህዝቢ ምእንቲ ከንብባ ናብቲ ፈታዊ እግዚኣብሔር ንጉስ ኣንስጣስዮስ ጽሒፉ ዝሰደዳ ቅድስቲ እምነት እዚኣ እያ። እቲ ንጉስ እውን ተቐቢሉ ሕጊ ቤተ ክርስቲያን ገይሩ ኣብ ቤት መንግስቲ ኣቐመጣ። ብኣ እውን ንክሕደት መናፍቃን ካብ ኩሉ ኣርሓቐ። ከምቶም ኣብ ኒቅያ ዝተጋብኡ መንፈስ ቅዱስ ዝሓደሮም ጉባኤኦም ዘቃንዐሎምን 318 ቅዱሳን ኣቦታትና ኤጲስቆጶሳት ዝኣመኑ ንኣምን ኢና። ከምኡ እውን እቶም ቅድሜና ዝነበሩ ኣቦታትና ነዚ ከም ቅዱስ ርስቲ ገይሮም ተቐበሉ። ከምኡ ድማ እቶም ቅድሜና ኣብ ቆስጠንጥንያ ዝተጋብኡ 150 ከምኡ እውን ኣብ ኤፌሶን ዝተጋብኡ ኣቦታት ዝወሰንዎ እዩ። እግዚአብሔር ኣብ ብዝተፈላለየ ኣካሉ ሓደ ከም ዝኾነ ንኣምን። ከምኡ እውን ምእንታና ሰብ ዝኾነ ወልደ እግዚአብሔር ብዝተፈላለየ ኣካሉ ብዝተፈልየ ኣካሉ ሓደ ከም ዝኾነ በአካል ብባህሪ ዝተኸፍለ ዝተፈላለየ ከም ዘይኮነ ንኣምን። ሰብ ቅድሚ ምዃኑ ንሱ እዩ፣ ሰብ ድሕሪ ምዃኑ እውን ንሱ እዩ። እዚ ሓደ ንሱ እዩ። ዘድሕን መንፈስ ቅዱስ እውን ብዝተፈልየ ኣካሉ ሓደ ከም ዝኾነ ንኣምን ኢና። በአካል ሰለስተ ብባህሪ ሓደ እዮም። ሰለስተ ኣካል ብመልክዕ ፍጹማን እዮም። ሰለስተ ገጻት ብክብሪ ብርሃንን ሓደ እዮም። ብባህሪ ሓደ እዮም። ብስልጣን ሓደ እዮም። ብጎይትነት ሓደ እዮም። ብመለኮት ሓደ እዮም። ብስግደት ሓደ እዮም። ብምስጋና ሓደ እዮም። ከምቲ እቶም ምእመናን ሰባት ዝኣመንዎ ወልድ ኢልና ዘይኮነስ ከምቲ እቶም ምእመናን ሰባት ዝኣመንዎ ወልዲ ኢልና ዘይኮነስ ብስርየት ኣቦነት ኣቦ እዩ ኢልና ንኣብ ንኣምን። ንወልድ እውን ኣቦ ኢልና ዘይኮነስ ብስርዓት ውልድነት ወልዲ ኢልና ንኣምን። ንመንፈስ ቅዱስ ድማ ኣብ እዩ ወልዲ እዩ ኢልና ዘይኮነስ ብስርዓት ሰራጽነት ሰረጸ ኢልና ንኣምን። እዞም ሰለስተ ኣካላት ብሓደ መለኮት ብሓደ ባህሪ ብሓደ ሓይሊ ብሓደ ፍቓድ ብሓደ ክብሪ ብሓደ መንግስቲ ሓደ ኮይኖም ንዘለኣለም ይነብሩ። ነፍሲ ወከፍ ኣካል ብገጽ ፍጹም እዩ። ኣብ ሰለስተ ኣካላት ምግዛእ ኮነ ምዕጣቕ ምፍታሕ የልቦን። ምግዝዛእ ኮነ ምዕጣቕ ምፍታሕ የልቦን። ብማዕርገ መለኮት እቲ ሓደ ካብ እቲ ሓደ ኣይበልፅን እዩ። ብሓደ ክብሪ መለኮት ብኣገዛዝኣ ናይ ኩሉ ፈጣሪ ብምዃን ብባህሪ ፍልጠት ሓደ እዮም እምበር እቲ ሓደ ብስልጣኑ ነቲ ካልእ ከም ተለኣኸ ገይሩ ኣይእዝዝን እዩ። ኣብ ካብ ወልድን መንፈስ ቅዱስን ዝፈልዮ ክንዲ ናይ ዓይኒ ቋሕሰም ግዜ ተኣክል እኳ ኣይነበረን። ወልድ እውን ካብ ኣብን መንፈስ ቅዱስን ተፈልዩ ክንዲ ናይ ዓይኒ ቋሕሰም ግዜ ተኣክል እኳ ኣይነበረን። መንፈስ ቅዱስ እውን ካብ ኣብን ወልድን ተፈልዩ ክንዲ ናይ ዓይኒ ቋሕሰም ግዜ ተኣክል እኳ ኣይነበረን። ስሉስ ቅዱስ ጥንትን ፍጻሜን ከይሃለዎም ዘለኣለም ብሓድነት ጸኒዖም ይነብሩ እምበር ክልተ ልደት ከም ዘለዎ ብእግዚአብሔር ቃል ከምዚ ኢልና ክንኣምን እውን ይግባእ። እቲ ሓደ ቅድም ዓለም ካብ ኣብ ብዘይ ኣደ ዝተወለዶ ዘይምርመር ልደት እዩ። እቲ ካልኣይ ድማ ብዳሕረዋይ ዘመን ካብ ቅድስቲ ድንግል ማርያም ብዘይ ኣቦ ዝተወለዶ ዘይምርመርን ዘይንገርን ልደት እዩ። እንተኾነ ግና ስጋ ከም ዝኾነ ንባህሪና እውን ባህሪ ከም ዝገበረ ባህሪዩ ከም ዝገበረ ብዓይንና ከም ዝረኣናዮ ብኣእዳውና እውን ከም ዘዳህሰስናዮ ነዚ
ባዳውናውን ከም ዘለሃሰስናዮ ነዚ ጥራይ ንፈልጥ ኣብ ከም ሓደ ኣብ ካብ መላእኽቲ ከም ሓደ ካብ ኪሩቤል ሱራፊኤል ኣይፈጠሮን ንሱ ኣካል ዘእም ኣካል ባህሪ ዘእም ባህሪ ደኣ ካብ ኣብ ተወልደ እምበር ካብ ኩሎም ስልጣናት ካብ ኩሎም ጎይቶት በዚ ዓለም እዝን ብዝመጽእ ዓለም እውን ካብ ዝጽዋዕ ስም ኩሉ ንሱ ይበልጽ ምስ ባህሪ ኣቡኡ ኣብን ምስ ባህሪ ህይወት መንፈስ ቅዱስን ሓደ እዩ መለኮቱ እውን ንዘለዓለም ጸኒዑ ይነብር ስለዚ ከዓ ብዘይ መንፈስ ቅዱስ ክምህር ከሎ ቃልነት ካባይ ገንዘብ ገይሩ ክምህረኩም እዩ በለ ኣብ ዮርዳኖስ ብኣምሳል ርግቢ ዝተረኣየ ኣብ ልዕሊ ወልዲ ዝተቐመጠ እዚ መንፈስ ቅዱስ እዩ ሓጢአት ከም ዝበዝሐ ምስ ረኣየ ቃል ኣብ ሰማይ ካብ ሰማይ ወሪዱ ኣብ ማህፀን ቅድስት ድንግል ሓደረ ብዘይ ምርመርን ብዘይ ንገርን ምስጢር ድማ ስጋ ካብኣ ፈጢሩ ተዋሃሃደ 9 ወርሕን 5 መዓልትን ኣብ ማህፀና ነበረ እቲ ንኽዋሃድ ካብኣ ስጋ ዝፈጠረ ንሱ እዩ ኣብ ሰብ ንምዃን ኣብ ማህፀን ድንግል ዝሓደረ ኣይኮነን ሓደ እኳ ኣብ ናብ ወልድ ምዃን ይልወጥ እዩ ኣይበል ፍቓድ ስላሴ ሓንቲ ብምዃና ብፍቓድ ኣቡኡን ብፍቓድ መንፈስ ቅዱስን ኣብ ማህፀን ድንግል ዝሓደረ ወልዲ እዩ እምበር ካብ ፈጣሪነት ንኽንፈልዮ ኣብ ንዕኡ ፈጠሮ ኣይበሃልን እዩ ንሱ በዓል ወልዲ ሰብ ኮነ ምኽንያት ሓጢአት ዘይተረኽቦ መከራ ስጋውን ተቐበለ ደኣ እምበር ጸሎቱን በረኸቱን ምስ ኩላትና ህዝበ ክርስቲያን ይኹን ዘለዓለም ዓለም አሜን አሜን ምንተኑ አስየኪ እስየ ደበንተ ኩሉ ዘገበርችሊተ ማርያም ሰናይ ዘታፈቅር ምሕረተ ሰበሰ ትታቀቢ ዘዚያየ ኃጢአተ የኩሃተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ በእግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህል ምስለ ኩልነ ህዝበ ክርስቲያን ለዓለመ ዓለም አሜን ተብለከመ አሎ አድቤ መነኮስ ወአልበቱ አልባስ ወአራዝ ወሲሳይ ወይተአመና ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወይ በለ አዝዝ ሊተ እዘእበል ወዘእለብስ ወኢይኩን ፎቀ እምኔኪ ወዘንተ ብሂሎ ኖመ ወመጻት ሀብየሁ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ዘብራይ ጽማሪያም ወኮይኖ መንፈቀ ሌሊት አሰራየቶ እግዝእትነ በህልም وبرأي وتبيلو أو منكوس من تتبل ونسى زنت لبسه كما يكونك ونقح من وركب اللبسه وتفسع بيفسع وأنكروا كلهم هذ إلا رؤية زنت تعمره ومنكره زجابرت إجزئتنا قدسنا نقول كلمة مريم لا يتملك صلاتها بركتها مرتب كرول دا يحل مثل كل ناس كريستيان العالم عالم آمين بركاتها لذاتي هاليلويا በዛይሩትኪ ማርያም አድኅነነ በተአምርኪ ናዛዚትነ ማሐዘን በመዋልኪ ተጸውረ ሁሌ መዋል ሕፃን ኦ ማርያም ተስፋ ለኩብፃን በጊዜ ጸሎት ወጣን ቁርባን ለናዘዞትነኒ ወላዲተ አምላክ ማርያም በለሰብሳ ወሩካቤ
ረብኩለችን እስቲተ ቃለ ይባቤ ፈትትሙ በረከታዎች ማዛ ከርቤ ለነዳይ ብእሲ ረከቦ ምንዳቤ ምስተ ከፍትት ኢሳያስ ስብሐት ለኪ ማርያም በህልቆ መላእክት ዘአርያም ስብሐት ለኪ ማርያም በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ልደቱ ለዘናም ስብሐት ይደሉ ለተአምርኪ ዮም ወበተአምርኪ ተፈስሐ ኩሉ ዓለም። ጾምና ጸሎትና ሱባኤም ስግደትና ተቀበለልና በሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ዕለት እንጀራና ለማህበረና እናን ዝወደልና በደለም ከም ዝሓደግና ለምበደልና አብሳና እንደገልና ነምበርና ፈተና ይተእትወና መንግስትን ኃይልን ክብርን ዘላለም ሕልና ድንግል ይህ ስጋ ሆን ድንግል አደ እግዚአብሔር ጌታ ሰራዊት ሰላም ሰላም ለክለኹን ስካ ከበንስት ብረኽት የፍረኸት ሰኹም ብሩህ ኦም ተጸገ እግዚአብሔር ምሳኺ ዮብስት ደስ በልቲ ኃጢአትና ሰሬልና ነፍት ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኢየሱስ ክርስቶስ ጦመ ስም ለዘይጸውዖ ኢየሱስ ክርስቶስ ህብስተ ሕይወት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኖ አርዳኦ ለጸባይነ ዋልታውነ ሲዖ ኢየሱስ ክርስቶስ ዘአጽልቲሁ ቅድሜሁ መስቀለ ሞቱ ቅድሜሁ አዘግተ ወይነ ጐበሁ ቁርባነ አምልኮ ሥጋሁ ያብአነ ቤተ ምሕራሁ ዘደብተራሁ አበይት ጋቡ ለዝባን ስርጓን አራሁ ለጥብዓ ሥጋከ ንሴሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግዘ ቀራንዮ ለላሂከ ንትመነይ ከመ ንርአዮ ውስተ ሲያሃ ሱራፊ ለስእለተ ነደዮ ሕማማትከ አምላካዊ ለቁስልናትዮ ለጥብሐ ሥጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዘአጽቦ ከአዲያሚነ ሥላሴ ዛልቦ ይተወልደ ማርያም ዘይቤለከ ተአምር ዘገብረ እግዚእነ አምላክነ ወዳነ ኢየሱስ ክርስቶስ ዘከመ ነገሮሙ ምዝባር ያህለ ኢየሩሳሌም በእንተ እከየ አይሁድ ወይትበቁ ሐዲሳን ህዝበ ሥጋሁ ወደሙ ሳህሉ ወምረቱ ያህሉ ምስለ ለዓለመ ዓለም አሜን። ወተመይጠ እግዚእ ኢየሱስ ውስተ ኢየሩሳሌም ወይ በኢየሩሳሌም ኢየሩሳሌም እንተ ትቀትልዮም ለነቢያት አእሜሬ እስመ ሃለወች ትትመዘበሪ ወኢይተርፍ አምኔች እብን ዲበ እብን ወእምዘ ርእስየች ማሂደረ አድገ ገዳም ዘዘከርኩ ግብረ ጸአቱ እምውስተ ገዳም እስመ ይሃድር ውስቴትች ሰለስተ ምእተ ወዕለታተ ንኡሳነ ወለእመ ይጽዕንኡ ህዝብየ በሃይማኖት ርትዕት ወተዓደዉ ትእዛዝየ ወተአሚረ ርእስየች ኢየሩሳሌም እምድረ ሃደሩ ውስቴትች አኢዱገ ገዳም ዘከመ ወጠንኩ ለች ወርእሲ ይድህር ውስቴትች ጉጓ ወርእሲ ሰባ ውስቴትች ከመ ካልእ ስም ዘኢኮነ ስምየ ብፁዕ ብእሲ ዘነበረ በሃይማኖት በውእቱ መዋዕል አልየለች ኢየሩሳሌም እንዘ ይህሉ ምስሌች ነገሩ ለሐሳቡ ዘአቅደምኩ ዘክረቶ እስመ ይህሉ ውስቴትች ኃይልየ ወበውስቴትች አርኢ ስብሐትየ ለጸላእትየ ለለ ኩሉ ዓመት በዕለተ ትንሣኤ አልየለች ኢየሩሳሌም እምዘ ይህሉ ላለች ወበተፍጻሜተ ዘመን እስመ መስዋዕት ንጽሕት ትበጥል እምኔች ወይትወደስ በውስቴትች ካልእ ስም ዘኢኮነ ስምየ ኢየሩሳሌም ሰቃሊተ አምላክ እስፍንቱ ተአምራት ተገብሩ በውስቴትች ወኢአመንች ወእምዝ ቤሎሙ እግዚእ ኢየሱስ ለአርዳኢሁ ብክዩ ኦ አኀውየ በእንተ ኢየሩሳሌም ወዘይረክባ በዳህሪው መዋዕል እስመ እንስሳ በድ ወአይዱገ ገዳም ይመልኡ ውስቴታ አራዊተ ምድር አቃራባት ወአፍዖት ብክዩ አኀውየ በእንተ ኢየሩሳሌም በከመ አስቆቆ ኤርምያስ ነቢይ ላሊሃ
بكيو لعليها بأنت ذهلو يركبا نس امسب ما انقسته وكهنته وتنبيته واميت ولا صلايتهم وأورسو لهزب هدي زي يتولد لي تبس وكتكم من تمكات اسمه يكون وسادية له هزب تنبه بأنت أهم داويتي بيه داويت نبي بيه بأنت يرساليم هزب زي يتفتر يسب ولا يجابي هير بأنت آية وبروك زي كون زنتو هزب الزنسو وبروك زهركم كلمة مائل وأزمان وأبطل ما سواي تعلمتو أتعلي وأبقى ونزهاته دم وكلو جبرو لآرون يبطل يرسالين وأنبر واستيتا هي انت أيهود هزب اللي أمنوا بيه واللي أقبه جيه ويتمق بسميه ويسميو كريستيانو وتكون مسوائتهم هي انت علمتو أتعلي مسوائته مسوائت أملاكاويت هبستا سرناي يكون سجاء ويتفتت بأنت سرية هاتيات اسمع سر هاتياته كله زي بل بهاي معناته رتيت وهي انت دم انسسا زي تسي ريسي آتصيرا وين نصوح يكون أمثال دم مية كبور اسمه بجزية يتكاو وستسواء بردة منفس قدس لعليه يتميت مكونة وين هبا دمية زي يتكاو لرسرية هاتيات وريسه ينتصينا سبه سيو اتعانى كلو عفوا بسكيكيس وآمئس ينهو لزي أطنبك المية واتر وهدقلتو هاتياتو وريس معزا اتعانو لسرة جاقايو لسرة جاقاي سالوا مرتو يحل مسيح العالم أمين أما تمثل لكننو ኢየሱስ ክርስቶስ ዘሰማያት ወምድር ዋቀሱ በእንቲአየ በቆሮትከ ወሰይወትከ ከመ ገር ሃሌሉያ በሳይለ ምህረትከ ኢየሱስ አድኅነነ እምተሃጉሎ ሥጋ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃላዊ ቅዱስ أملاكنا مدحنا ኢየሱስ ክርስቶስ ቅዱስኻ መቀድሰና ንጽሕኻ መንጽሐና ከምተም ተዓረካ እዮም ተዓረቀና ከምተም ብዓይኒ ምሕረትካ ጠመትካ እዮም ንዕና ድማ بعين محرت كات أمتنا صومنا صلتنا سجدنا تقبلنا كم تنهار يا الزمهر كاي ما في سمايات تنبر ربنا سم كاي كدس من قصة خاتمسا فار كام تاب سمايكم دم أندريكون علة تنجرنا لما هبنا نحن نتبدلنا ولهم كم تحركنا لهم بدلنا نعسنا عندنا وكفارنا نبر فتنا يتتونا من قصة حيل كبر نزل عالمنا كاي ما أمين وزت يا ماني بناء قدس جبريل ملا سلام لك الله وبحنا غدنجلي شجاعون دنجلي خاد إيجابي ارتباط بيتسرع السلام لك سبي كان سبرقتي خبرة كرسكم بركم تسق سيابير مساقي وأوفستي دسبل كي حتى يتناقصر لنا نفت ودق يذكر ساس من تانا محرت لمن لنا أمين دير وانجيل بسلس سعازة سلوس اسمه بزوج جزية يبي فكركو أستجاب أمه لو لدشي يرساليم كما درهوز أستجاب أقولها تايتا كان فيها أنا أهدق لكم بيتكم بدوا يكن مزبرة يبيك جابير ميام ويتقتلوا مع يهود ميت وأسرى ألف بقى فسيف ورده مع بك جابير مع تعبي ومرقام كدانت قصاتهم من كريستوس مدعنين ما يسعى وهم ومماته أدهانن اسمك
يعني استفتي وبعلاني بنت قالك أيواني روح أيوان ما وبنت قالك أيواني روحك وبعلاني بنت قالك أهيواني أهيواني روح أيوان مهاتا كمن كن دلوان لسميع وجه القدوس أوكينا وأملاكنا مهرنا وتسهلنا لسميع وجه القدوس
ማቴዎስ ቃለ ወልደ እግዚአብሔር ለከ ክርስቶስ ኩሎ ጊዜ መሐረና ኩሉ ጊዜ ይቅረበለልና ወንጌልካ መርሐና ኃይልኻ ደግፈና ከም ቃልካ አንብረና ኣብ ሰማያት ትነብር ኣቦና ይቀደስ ምስኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ኣበሳና ደገልና ዋድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ዘለዓለም ናትካ ኢዩ ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሰሬና ፍቁር ወልድህ ኢየሱስ ክርስቶስ ምንታና ንኣ ወንጌለ መንግስት መንግስት ወጥርቆ ዝኣውፈን ኣውፈይኩከ መንግሥተ ሰማያት ቀሪባላ እሞ መኑን ተነስሑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 23 ካብ ቁፅሪ 27 ክሳብ 29 ኣቱም ግቡዛት ጸሓፍትን ፈሪሳውያንን ወፃኢኡ ጽቡቕ ኮይኑ ዝረአ ውሽጡ ገና ዓጽምቲ ምውታት ርክሰት ዝመልአ ልቕሉቕ መቃብር ትመስሉ ኣለኹም እሞ ወይልኹም ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣይዎ እቲ ውሽጥኹም ግና ግብዝናን ዓመፅን ምሉእ እዩ ኣቱም ግቡዛት ጸሓፍትን ፈሪሳውያንን መቃብር ነቢያት ትሰርሑ መቃብር ጻድቃን እውን ትስልሙ ኣለኹም እሞ ወይልኹም ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ምእንቲ ጽንዓ እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና ተሰመያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚአብሔር ካብ ኩሉ ፉቅ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለ ምእንቲቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ምእንቲቶም ኣብ ኩሉ ቦታ ዘለዉ ሕሙማትን እግዚአብሔር ንዓናን ንዓታቶምን ሰናይ ነገር ገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ እግዚኦ ተሳሃለ ምእንቲቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ቦታትናን ኣዴታትናን ኣሕዋትናን ሓትናን እግዚአብሔር ብቁን መገዲ ክመርሖምን ብሓጎስን ፍሳን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለ ምእንቲ ፍረ ቅርቡን ፍረ ኣዋምን ወይንታትን ምእንትታብ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚአብሔር ክባርኾን ከብዝሖም ብዘይገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ እግዚኦ ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ድያኑን ኩሉ ሰዓብ ብሰናይ ነገር ከረሕረሐልና ንዓና እውን ሓጢኣትና ክሓድገልና ጸልዩ እግዚኦ ምእንቲ መፍቀሪ እግዚአብሔር መራሒ ሃገርን መሳፍንቱን መኳንንቱን ሰራዊቱን እግዚአብሔር ብሰላም ሓልዩ ከንብረሙን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ምእንቲ ይኹን ሃይማኖት ዝዓረፉ ቦታትናን ኣዴታትናን ኣሕዋትናን ሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስትን ዲያቆናት መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን
زعرفوا كلهم እግዚአብሔር نفسهم كعرفن كمحرمن نحنا ونحتياتنا كحرقلنا تصليوا انت عدى سامن تغرسنا حزبنا እግዚአብሔር كبارخومن كسعم وداتا السنفاس فقنات هايمانت كصنعومن نحنا ونحتياتنا كحرقلنا تصليوا انت سلام حنت قدس بيت كريستيان من سلام حنت قدس قباء بزخونات بقباء هواريات زقومت بيت كريستيان من انت مدحان زبن من انت حلوة كل بوتان انا ونحتياتنا كحرقلنا تصليوا እግዚኦ ህይወቱን ንብረቱን ቅዱስ አቦና ርእሰ ሊቃነ ጳጳሳት አባ አንጦንዮስን من تبصب أباسنا أبا مكاريسن بهوت حلين نوح زمن أما نبر سبكتهم كصنعوا من عنا ونحتياتنا كحرق الناس الليو እግዚኦ الالتزام محبرنا كلهم قنعوا من نزلهم محبر حزب كريستيانن እግዚአብሔር كحلوا من بسلام كفتسم من عنا ونحتياتنا كحرق الناس الليو كاب سبين كاب انسسان ناب قدس بيت كريستيان مباء زقرب እግዚአብሔር كبارخو من كصنعوا من كردو من عنا ونحتياتنا كحرق الناس الليو كلهم تمن بيت كريستيان سناي نجر زحسبو سباتن من تتماب كل بوتا نقنع نجر زدوخ من قنع هيمانت زلو من እግዚአብሔር كبارخو من عشبام كوبا من محرتو أبعتهم قبرن عنا ونحتياتنا كحرق الناس الليو انتتهم قربانين عطانين زيتين زنبوب مسحفتنا قحو بيت مقدسين زهبو እግዚአብሔር አብ ዝሓሸ ኣብ ኢየሩሳሌም ሰማያዊት ዓስበም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያን ዘኩርና ዝበልና ክንዝክሮም ዝኣዘዙና ነብሲ ወከብ በብስሞም እግዚኣብሔር ክባረኾምን ኣብ ቅድመ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ ድኻታትን መበለታትን መሳኪንን ዘኽታማትን ጭኑቃትን ስኡናት ሰባትን ዘርኢ ዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለው ሽጉራት ሰባትን እግዚአብሔር ክምሕሮም ይቅረ ክብለሎም ንዓና እውን ሓጢኣትና ክሓድገልና ጸልዩ እንቶም ኣብ ቤት ማእሰርቲ ዝሰቃዩን ጭነቁን ዓዶም ሓዲጎም ተሰዱን ኣብ ምርኮ ዘለውን ማእሰር ሰይጣን ተኣስሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ ምንቲ ኩሎም ቶም ነፍሶም ምሕረት ምንቲ ክረኽቡ ኣብዛ ቅዱስ ቤተ ክርስቲያን እዚኣ ዝተኣከቡ ሰባት ቀጢፎም ምሕረት እግዚአብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ ኩሎም ዘኩርና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ንዓና እውን ሓጢኣትና ይቅረ ክብለልና ጸልዩ ትእዛዞም እዚኣ እግዚአብሔር ከፈጽመና ፈተና ጸላ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ እግዚአብሔር ምንቲ ክረኽረኻልናን ክምሕረናን ጸሎትናን ልማነናን ክቕበል ነዛ ፋሲካ እዚኣ ብሰላም ክፈጽመናን ፍጽም ሓጎስን ፍስሓን ብርሃን ትንሣኤ ከርእየና ንዓና እውን ሓጢኣትና ክሓድገልና ጸልዩ እግዚአብሔር ምንቲ ክረኽረኻልናን ክምሕረናን ጸሎትናን ልማነናን ክቕበል ነዛ ፋሲካ እዚኣ ብሰላም ክፈጽመናን ፍጽም ሓጎስን ፍስሓን ብርሃን ትንሣኤ ከርእየና ንዓና እውን ሓጢኣትና ክሓድገልና ጸልዩ እግዚአብሔር ምንቲ ክረኽረኻልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ክፈጽመናን ብፍጽም ሓጎስን ፍስሓን ብርሃን ትንሣኤ ከርእየና ንዓና እውን ሓጢኣትና ክሓድገልና ጸልዩ አምላክነ ንሰብሖ ወናንስኦ
እስመ ውእቱ ገብረ መድኃኒተ በበሳህሉ ክርያ ላይሶን ክርያ ላይሶን ክርያ ላይሶን ክርያ Krialaison, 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 Abnadinai, Krialaison, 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 Taos nai, Krialaison, Krialaison, Daos nai, Krialaison, Krialaison, Masias nai, Krialaison, Krialaison, Masias nai, Krialaison, Krialaison, Iesus nai, Krialaison, Krialaison, Iesus nai, Krialaison, Krialaison, Christos nai, Krialaison, Krialaison, Christos Krialaison, Krialaison, Amaniel nai, Krialaison, Krialaison, Amaniel nai, Krialaison, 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 Tesbotanai, Krialaison, Krialaison, Tesbotas nai, Krialaison, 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 Abnadinai, Krialaison, Krialaison, Taos nai, Krialaison, Krialaison, Taos nai, Krialaison, Krialaison, Masias nai, Krialaison, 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 Masias nai, Krialaison, Krialaison, Iesus nai, Krialaison, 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 Iesus nai, Krialaison, Krialaison, Christos nai, Krialaison, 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 Christos nai, Krialaison, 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 Amatos nai, Krialaison, Krialaison, Amaniel nai, Krialaison, Krialaison, Tesbotas nai, Krialaison, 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 Tesbotanai, Krialaison, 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 Abnadinai, Krialaison, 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 Taos nai, Krialaison, Krialaison, Masias nai, Krialaison, Krialaison, Iesus nai, Krialaison, Krialaison, Christos nai, Krialaison, Krialaison, Amaniel nai, Krialaison, Krialaison,
ክርያላይሶን ተስቦታናይ ክርያላይሶን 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 ሰላም ለኪ ማርያም ርግብ ሰማያዊት ሰላም ለኪ ወንስር መንፈሳዊት ሰላም ለኪ ስምረተ አብ ወወልድ ወመንፈስ ቅዱስ መላኪ እንትካት ዘሃረዩቺ ሰላም ጊዜ ጸልዮተ ችበጽሐ ከመ ኢይኩን ገብርኪ ቅድሜሁ ስግድ ወአስተብርኪ እንዘ ታዘክርዮ ጻማ ንግደትኪ ርግቤ የዋህት ለየዋህ ወልድኪ ሰላም ለኪ ጊዜ ጸልዮትኪ በጽሐ ከመ ኢይሙት ገብርኪ ቅድሜሁ ስግዲ ወአስተብርኪ እንዘ ታዘክርዮ ጻማ ንግደትኪ ርግቤ የዋህት ለየዋህ ወልድኪ ስብሐት ጊዜ ጸልዮተ ችበጽሐ ከመ ኢይኩን ገብርኪ ቅድሜሁ ስግድ ወአስተብርኪ እንዘ ታዘክርዮ ጻማ ንግደትኪ
ركبي يوهت لي وهو اللي سلام لك ስብሃት ለከ የም አይጋሪከ በጊዜ ሰለስቱ ሰዓት ቅድመ ጲላጦስ ዘቆማ ኢየሱስ ጠቢብ ወንጉሰ ፍየማ ዘአድከም ከኃይለ መስቴማ ስብሃት እንዘ ይሰልቡ ልብሰከ ወከዳንከ ጻዕዳ እንተ አልቦ ስከ ከለሜዳ ኢየሱስ ንጉሠ ይሁዳ ስብሃት ለከ ተፈጸመ ብከ እግዚኦ ቃለ ንጉሥ ዳዊት ሶበ ተካፈሉ በዕፃወ ፋስ ልብሰከ ልብሰ ሞገስ ስብሃት ማኅበራነ አይሁድ አሚሃ አዕፅንትከ ሆለቁ ወዲበ ገጽከ ምራቀ ወረቁ ላዕሌከ እንዘ ይሳለቁ ስብሃት ለከ እፎ መጦከ ዘባነከ ለጥብጣቤ መቅዘፍ መጽእ ገጽከኒ ተወክፈ ሀፍረተ ምራቅ ዛዕርግ ወዘደቂቅ ስብሃት ለከ አይረግለነ እግዚኦ በጊዜ ሰለስቱ ሰዓት ዘናቀርብ ለከ መስዋዕተ ስብሃት ከመሰርኡ ሐዋርያት ስብሃት ሀበ ለከ ሐዋርያት ተሃብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያህድገነ ምግባረ ዘሥጋ ስብሃት ሐዋርያት ተሃብሩ በጽርሐ ጽዮን እንገልጋ ዘፈነው ከለሙ መንፈሰ ጸጋ ፈኑ ለነ እንበለ ንትጋ ያድህነነ ምግባረ ዘሥጋ ስብሃት ለከ ሀበ ሐዋርያት ተሃብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያህድገነ ምግባረ ዘሥጋ ስብሃት ስብሃት ለክሙ ስልስ ቅዱስ ጠበብተ ስድስቱ ዕለት አዳምሃ በሳልስ ሰዓት ዘፈጠርክሙ እምድኅረ ሞት ስብሃት ለክሙ ድኅረ ተፈጥሮቱ ለሰብ በህልቆ ዕለታት አርባ እለታብዕሉ ወታነድዩ ሰብአ መጽሐፍ ከመ አይድአ ስብሃት ለክሙ ሐዋርያተ ጽድቅ ሥላሴ በጊዜ ሰዓት ሰለስቱ በልሳን ሰብአ ወክልኤቱ ሥላሴክሙ ዘትከስቱ ስብሃት ለክሙ ለጸላኤ ብርሃን ሰብ ከመዘ እኩይ ምግባሩ እንዘ ትርእዩ ወተአምሩ ሥላሴ ዘትምህሩ ስብሃት ለክሙ ይረስብ ኮላይ ማዕቀመ በደብረ ኮሪአ መካን ካህነ አሮን ወምእመን ዘመሃርክምዎ ለአሮን ካህን መሃሩን ሥላሴ ሄራን ስብሃት ድኅረ ለክሙ ስብኮ ላይ ማቀመ በደብረ ኮርየብ መካን ካህነ አሮን ወምእመን ዘመሃርክምዎ ለአሮን ካህን መሃሩን ሥላሴ ሄራን ስብሃት ይረስብ ኮላይ ማዕቀመ በደብረ ኮሪአ መካን ካህነ አሮን ወምእመን ዘመሃርክምዎ ለአሮን ካህን መሃሩን ሥላሴ ሄራን ስብሃት ለክሙ
ስብሐት ለእግዚአብሔር ችያነ ዘፍጥር ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ዘመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ነዋ በጎ እነሆ ኃጢአት ዓለም ዘርህቅ ገንሸል አምላኽ ምእንታና መከራ መስቀል ጾረ ብክቡር ደሞም ብማሕወይ መስቀሉን ካብ ኢድ ሰይጣን እናገፈና ካባሮት ኃጢአት ድማ ሓራውፃና ኣጎይታ ድኻምናን ጸሎትናን ተቐበል ንሓይሊ ጸላኢና ሰይጣን ኣብ ትሕቲ ኣጋርና ቐጥቅጦ ነቲ ዝዋጋኣና ናይ ክፍኣት መጻወዲኡ ብተኸልና ነዛ ሰሙን እዚኣ ብድሓንን ሰላምን ኣፈጽመና ቅድስቲ ብርሃን ትንሣኤኻ ብሓጎስን ፍስሓን ኣርእየና እዚ ብጸሎትን ምሕፅንታን ቅድስቲ ድንግል ማርያምን ብጸሎት ኩሎም ቅዱሳን ሰማዕታትን ኣፈጽመና ኣሜን። 12 ኣብነ ዘበሰማያት 41 ችርያ ላይሰን ንድገም ኮፍ ኢልና
ቅዱስ አወል መንፈስ ቅዱስ በእንተ ህዝብ ከንተ ይዝሉ መጸለይ ያለባት መስለ ሆነበት ይንበት كم يحلفهم ولا يتربون الله دخلت بقول زهر بقداسين إنه أكبر مشان لنا بتجينا لنا dia kontak mendaga mahat nah mش masuk ndala lagi madala kontak mendaga salah satu dalam hati
ይባላል።
ውዳሴ ማርያም እንግዲህ ዮሐንስ ሰላም ለኪን ዘንሰግድ ንብለ ሰላም ለኪን ዘንሰግድ ነችም ማርያም ነስተወቃሽ ማለናት ወያጨም አውጭ ማህበረና ድንግል ባርች ጸሎት ተክተና ታቢን ታሰ መንፈሴ በአምላቸው መድኃኒት መርየም አማላሞቱና ኢየሱስ ወጽን ኩሉ ትውልድ እስመ ገብረ ሊታ ኢላ ቢያቶ ቅዱስ ሙሳነ ትብቱ ለለ ፈረ ገብረ ምዝራት ወዘሮም ለለፍኑ ስተም ላይ መናብርተም አይብኑ ታንዋስ ቀንባር ከለብራኑ ፈነምራ ቆም ለወላን وتوفل سرق له تذكر ساحل زي بلوم لابون لابراهيم ولا زر سوات لاب ولد قدس العالم ولا عالم عالم قرب يا رياض يكون تصحف عبتي كيد الله هون اوكي ثانك يو لا تعرب زنباب زصلنا يدينا قدس دنجل مريم ولايت املاخ مسغانا ومريم دنجل ولايت املاخ نسخي كاب انس برختيخي فركر سخون برخي ومخنياتو بزي قال رخصت صحي صدقي غويتا خباخي توليدلنا ايو فطارينا سلازخونه كاب تحتي كنفردياتو اقربنا ايو قدس دنجل لمنلنا اوغزتنا مريم ولادت املاح نسخي ادبرهان سلازخونكي نعاخي نبينخي بوداسين بمسغانان نعبيكن نخبركن علونا نسخي كاب سماي تعبي كامدرون التخبري برخت أدائخي كمون لعلو كل حلينا إخي نعاخذ المساسل بزعبا عبيتكن كبرخن كزن تزخلك مني او مريم ملاختي يخبرخي سرافيل كأي ودسخي اتعاب لعلو سرافيلن كروبيلن زنبر قويتا مسيو أبكر سخي حريريو نسو مفكر السب سلازخونه نابو أغربنا ناتنا موت أب نفسو سعينو ناتي هوت هابنا سلازي كبرن مسقانا ناتي إمو قدس دنجل لمنلنا قدس دنجل لمنلنا او مريم نسخ برغتيخي فرخر سخا بروغيو او دنجل ولادة أملاخ حبن ممكحيد نايدناقل اتي كدم عالم زنبري أباخ حدري زمونو زي قدسر أملاخ كباخي تولده سقانا تواهده قدس منفسخا حبنا بوزح مرتو ببزه محرتك مسؤو محرق برنا وماريا نسخي كاتم بزح كبرن تسقان زتوهابن بزحاتا نستيت بلسي أنت ولادة أملاخ منفساوي حاجر لعول እግዚአብሔር كاباخز حاترين آب لعلي كروبيلن سرافيلن زقمت ويتا آب حقوقي حقوفكيو اتين كل فترة بوزع حرتو زمكب أملاخ أطبات كيحيزو سبا تبو نسو أملاخنان ناي كله مدحانين إيو نزل عالمك حلاوينان إيو نسوس فترنا كنسجدلون كنا مسكنون يمو قدس دنجل لمنلنا دنجل مريم نايت شتا متيت مفلفلت ماي هوت فري كرسان نخلو علم أتحاني كابانا مرقم أطفالنا بمسكالون بدستي تنساين أب مأكلانا سلام جبري نأتام دماغم بحدش كنت ملسو سلازي قدس دنجل من الله قدس دنجل مريم نصرتن أمنتن ولادة أملاخ إياه ندك سب لمانيت محرت حطياتنا يقريخ كتب لنا ناب يسوس ودخي قدس دنجل منلنا دنجل مريم أبيت مقدس كوينا بزا
بزيكاتي بخبري أو قدست دنقل سلام نعخي يخون نابل زبسرني ملأخ انت زي كوينو خالق ولا حنتي زفلت أخم زي باللي جزء بهيري فلت أيو نابلت جرحت زي صوركي زي وسنكي نتوالى حدقا كوسنو زيك الأملاح بز مخنيات زي أو ملئت تسقى ببزح مخري وداسيخي يوزح نسخي نقال أب محداري كوينكي إخي نسخي نمؤمنان حزب كريستيان اكبي مقارجة إخي نسلس قدس سجدت انت زتمهر اللوم إخي اتاموسي زرعيا عند حقي زتشكمكي نسخي إخي اتي عندي حقي زتباهل دما ود እግዚአብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ ፈጣሪ ሰማይን ምድርን ታቦት መሕደሪት ኮንኪ ኣብ ከርስኺ 9 ወርሒ ተሸኪምክዮ ንስኺ እቲ ሰማይን ምድርን ዘይክእልዎ ንምውሳኑ እምንቲ ኮንኪ ኣብ ምድሪ ናብ ሰማይ መደያይቦ መሳልል ኮንኪ ብርሃንኪ ኣብ ብርሃን ፀሓይ ይበልጽ ንስኺ እቶም ቅዱሳን ሰባት ብሓጎስ ብደስታን ዝረአይዎ ብሩህ ኮኸብ ካባኺ ዝወፀ ምስራቅ ኢኺ ኣብ ሔዋን ብሕማም ብፃዕርን ክትወልድ ፈሪዱ ዝነበረ ንስኺ ማርያም ግና ኦ ምልእቲ ጸጋ ተሓጎሲ ዝብል ቃል ሰሚዕኪ በቲ ቃል እቲ ከዓ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና መሓርን መፍቀርን ሰብን ስለ ዝኾነ ከዓ መጺኡ ኣድሓነና ምእንትዚ ከም ገብርኤል መልኣኽ ኮይና ማርያም ብርኽቲ ኢኺ ፍረኸርስኹን ብሩኽ እዩ እናበልና ንውድሰኪ ኦ ምልእተ ጸጋ እግዚኣብሔር ምሳኺ እዩ ተሓጎሲ ደስ ይበልኪ ቅድስቲ ድንግል ለምንልና ዝጸለ ናይ ኣዴና ቅድስቲ ድንግል ማርያም ወላዲት ኣምላኽ ምስጋና ንጽህትን ብርህትን ብኩሉ ቅድስቲ ዝኾነት ድንግል ማርያም ንጎይታ ኣብ ገናዕ ኣዳዋ ዝሓቐፈቶ ኩሉ ፍጥረት ከዓ ምስኣ ይሕጎሱ ብዓብይ ድምፂ ቅድስቲ ድንግል ለምንልና እናበሉ ዝልምኑኺ ኢኽሞ ቅድስቲ ድንግል ለምንልና ቅድስቲ ድንግል ለምንልና ባሽ ኦ ምልእተ ጸጋ ተሓጎሲ ካብ እግዚኣብሔር መጎስ ዝረኸብኪ ተሓጎሲ እግዚኣብሔር ምሳኺ እዩ እሞ ተሓጎሲ ኦ ግርምቲ ድንግል ዕብየትኪ እጹብ እዩ እናበልና ነመስግን ምስ ገብርኤል መልኣክ ኮይና ፍስሓ ነቕርበልኪ ምኽንያቱ ድሕነት ወገንና ቅድስቲ ድንግል ለምንልና ቅድስቲ ድንግል ለምንልና ርኽሰት ዘይብሉ ንጹህ ቤተ ከብካብ ስለ ወልዳ ኣብ ወለድክልና ንሱ ድማ መጺኡ ካብ ሓጢአት ኣድሒኑና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ንስኺ ካብ ዘርኢ ዳዊት ዝተረኸብኪ ዘመድኺ ብስጋ ከዓ ንመድሓኒና ኢየሱስ ወለድክልና ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ ስልጣኑ ሰዊሩ ካባኺ መልክዕ ባርያ ወሰደ ስለዚ ቅድስቲ ድንግል ወላዲት ኣምላኽ ኣብ ልዕሊ ምድሪ ዘላ ካልአይቲ ሰማይ ኮንኪ ፀሓይ ደቅን ብዘይ ጉድለትን ወሊድክዮ ኢኺ ቅድስቲ ድንግል ለምንልና ቅድስተ ቅዱሳን ዝተሰመኺ ማሕደር ንስኺ ኢኺ ኣብ ውሽጣ ኩለንተንኡ ብወርቂ ዝተለበጠ ታቦት ዘለኪ ከምኡ እውን ናይ ኪዳን ጽላትን ህቡእ መና ዝሓዘት መሶብ ወርቅን ዘለኪ ኢኺ ንሱ ከዓ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ ቃል ኣብ ብዘይ ርኽሰት ካብኣ ሰብ ኮነ ነቲ ምስጋና ዝመልኦ ንጉስ
أبز عالم ولدتو مزيو خا أدحننا أدى نبابي بقع زتسمخي مريم كتحقوسي نبري نزل عالم نباري زخانة ودي أب مزيو أب كاب حاتكاتنا أدحننا أدحننا أيو قدس دنقل لمنلنا قدست دنقل لمنلنا أدى نقص كريستوس تسمخي نعقو مس ولدكي خا بدنقلنا نبركي بخنقر زيك المستر أماني الولدكيو سلازي نسون بزي قدلت طفقاتن حاليتنا حاليو كي إيو قدست دنقل لمنلنا قدست دنقل لمنلنا እግዚአብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዝረኣያ መሳልል ንስኺ ኢኺ ብኩሉ ክፍለጥ ወይ ክምርመር ዘይክእል ኣምላኽ ኣብ ከርስኺ ብድንግልና ፀዊርክዮ ኢኺ ስለዚ ምእንቲ ድሕነትና ክብል ካባኺ ዝተወልደ ጎይታና ኢየሱስ ክርስቶስ ኣማላዲት ኮልክልና ኢኺ ቅድስት ድንግል ለምንልና ቅድስት ድንግል ለምንልና وبرختي نصتي أدراش إنه قويتا بزمرته نزفتر كل عالم نخدحن كاباخت ولد نعود ما نمسجنون ودسون نسو حيوين مفكر سبن إيو قدس دنجل لمن لنا قدس دنجل لمن لنا وملئت سقا رخصت زي بالكي دنجل تحقوسي دسي بالكي كبرت كل عالم زخونكي صريت برله زي تطفئ برهان زي تفرس مقدس زي تقنن بتر هيمانوت مركز قدساني خي نابت مدحانينا زخون حياواي ودخي لمنلنا انت خمحرنا نقرخ بللنا حتياتنا ونكسريلنا قدست دنقل لمنلنا قدست دنقل لمنلنا مهرن حرام لاخ محرنا يقرب حلا املاخ ربلنا ادينا قدس دنجل مريم نبودخ قويتنا املاخنا مدحنا يسوع كريستوس لمنلنا صومنا صلاتنا سجدتنا تقبللنا اب سمايات نبر ابنا سمكاي قدس مستحات مساء فاتكم سمايكم دمامريكم علينا لما هبلنا احنا نزبدلنا بدلهم كم زهدنا لهم بدلنا سنة دقلنا احنا نمبر فتنا يتتونا نقسن حيلين كبرن جلالنا كايم امين وزيت يا مريم بني قدس جبريل ملاك سلامتا سلام لك لنا غدن قلي غيب سقافون هذا جابير توات قويتا سراوي سلام لك لغن سكان سبرتي فركر سوم برغم تسقى جابير مساقيب وفست ديس والكي حتياتنا سريلنا نفت ودخ يس كرسوس من تانا محرت لمن لنا امين هللويا هللويا سبحات لأب سبحات لأب وولد ومنفس قدوس وولد ومنفس قدوس بوانجيل لزمهارن بوانجيل لزمهارن بوريت وبنبيات بوريت وبنبيات لزنعززن فكما مهارن اجزينا كما مهارن اجزينا سبحات لأجزي أبيهر كما نملك كل زفترنا هللويا سبحات لأب وولد ومنفس قدوس
በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘበደረነ ከኃይል ክብር ወስብሐት ወዘእስከ ለዓለም ከኃይል ክብር ወስብሐት አማኑኤል አምላችየለ ከኃይል ክብር ወስብሐት ወዘእስከ አማኑኤል አምላክየለ ከኃይል ክብር ወስብሐት ወዘእስከ ለዓለም እግዚእየ ኢየሱስ ክርስቶስ እግዚእየ ኢየሱስ ክርስቶስ ከኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳኢ እስመ ኮንከኒ ረዳኢየ እብል ባኮቴነ እብል ባኮቴነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ሀበነ ዮም ድግለነ ድግለነ አበሳነ ወጌጋየነ አበሳነ ወጌጋየነ ከመ ከመ ንሕነኒ ንኅድግ ለዘአብስ ለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ከኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም ከኃይል ክብር ወስብሐት ወዘእስከ ለዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ከኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳኢየ ኮንከኒ ረዳኢየ እብል
ባኮቴ ባኮቴ አቡነ አቡነ ዘበሰማያት ሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ዮም ንዕድግ ለነ ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ለዘአበሰለ ኢታብአነ ይታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእግዚእየ ኢየሱስ ክርስቶስ ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወፀወንየ ውእቱ እግዚእየ ወፀወንየ ውእቱ እግዚእየ መኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴየ እብል ባኮቴየ አቡነ አቡነ ዘበሰማያት ዘበሰማያት ይትቀደስ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ንህድግ ለነ ንህድግ ለነ አበሳነ ወጌጋየነ አበሳነ ወጌጋየነ አመንነኒ ንህድግ አመንነኒ ንህድግ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ኩሉ እኩይ እምኩሉ እኩይ እስመ ዚአከ ይእቲ መንግሥት
ወስብሐት ለዓለመ ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወፀወንየ ውእቱ እግዚእየ እስመ ኮንከኒ ረዳእየ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ይታበአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወእዘዝ እስከ ለዓለም አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ እግዚእየ ኢየሱስ ክርስቶስ ከኃይል ክብር ወስብሐት ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወፀወንየ ውእቱ እግዚእየ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ይኩን ፈቃድከ በከመ በሰማይ ከማሁ በምድር ሲሳየነ
ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ህድግ ከመንህነኒን ዘበሰለ በዛበሰለ ኢታብአነ አበአነ እግዚኦ ውስተ መንሱ ውስተ መንሱ አድኅነነ አላ አድኅነነ ወባልሐነ ወባልሐነ ኩሉ እኩይ እምኩሉ እኩይ መዚአከ እስመዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለከ ለዓለም ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእ ውእቱ እግዚእ እስመ ኮንከኒ ረዳእየ ኮንከኒ ረዳእየ እብል ባኮትየ እብል ባኮትየ አቡነ አቡነ ዘበሰማያት በሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመንነኒ ንህድግ ለዘአበሰለነ ለዘአበሰለነ ኢታብአነ ኢታብአነ እግዚኦ ውስተ መንሱእ እግዚኦ ውስተ አላ አድኅነነ አላ አድኅነነ ወባልሐነ ወባልሐነ እምኩሎ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ዓለም ይደሉ ክብር ወስብሐት
ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማየዊ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት መንግስቱ ይደሉ ክብር ወስብሐት ለመንግስቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት እስከ ለዓለም ለስልጣኑ ይደሉ ክብር ወስብሐት ለምግናኑ ይደሉ ክብር ወስብሐት እስከ ለዓለም ለመኮንናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት እስከ ለዓለም ኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት እስከ ለዓለም ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት እስከ ለዓለም ለማህየዊ ይደሉ ክብር ወስብሐት ለማየዊ ይደሉ ክብር ወስብሐት እስከ ለዓለም ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት እስከ ለዓለም ለመንግስቱ ይደሉ ክብር ወስብሐት ለመንግስቱ ይደሉ ክብር ወስብሐት እስከ ለዓለም ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት እስከ ለዓለም ለመኮንናኑ ይደሉ ክብር ወስብሐት ለመኩራኑ ይደሉ ክብር ወስብሐት እስከ ለዓለም ለኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት እስከ ለዓለም ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት እስከ ለዓለም ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት እስከ ለዓለም ይደሉ ክብር ወስብሐት እስከ ለዓለም ለስሉስ ይደሉ ክብር ወስብሐት እስከ ለዓለም ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ይደሉ ክብር ወስብሐት እስከ ለዓለም ለስልጣኑ ይደሉ ክብር ወስብሐት ለኮናኑ ይደሉ ክብር ወስብሐት እስከ ለዓለም ኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት እስከ ለዓለም ለሕማሙ ይደሉ ክብር ወስብሐት ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ ይደሉ ለዓለም ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ዘኢየሱስ ክርስቶስ ለዓለም ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ዘኢየሱስ ክርስቶስ ዓለም
ብሩህ ይርአየኒ። እታ ሃገር እስራኤል እግዚኣብሔር ከምዚ ይብል ኣሎ ኢልካ ንገራ እኒኹ ኣንጻርኪ እየ ሰይፈይ ከዓ ኣብ ሰገባኡ ክመልሖ ከብክውን ካባኽውን ጻድቃንን ረሲኣንን ክጠፍእ እየ ንጻድቃን ረሲኣንን ካብዚ ከጥፍኦም እየ እሞ ስለዚ ንኩሉ ስጋ ክወቅዕ ካብ ደቡብ ክሳብ ሰሜን ሰይፈይ ካብ ሰገብኡ ክመልሖ ክምላሕ እዩ ስጋ ዘበሉ ኩሎም ከዓ ኣነ እግዚኣብሔር ሰይፈይ ካብ ሰገብኡ ከም ዝመላሕኩ ክፈልጡ እዮም ኣይ ክምለስን ድማ እየ ስለዚ ኣታ ወዲ ሰብ ቆዝም ብምስባር ቋንቋኻ ብመሪር ቃንዛ ኣብ ቅድሚ ኣዒንቶም ቆዝም ክኸውን ከዓ እዩ እንታይ ኮንካ ተቐዝም ኢሎም እንተሓተቱኻ ንስኻ በቲ ዝመጽእ ወረ ኩሉ ልቢ ክመክኽ ኩለን ኣእዳው ድማ ወለል ክብላ ኩሉ መንፈስ ከዓ ክሕለል ኩሉ ኣብራኽ እውን ከም ማይ ክፈስስ እዩ ኢልካ መልሰሎም እንሆ ይመጽእ ኣሎ ክፍጸም ድማ እዩ ይብል እግዚኣብሔር ኣምላኽ ከምዚ ዝብል ቃል እግዚኣብሔር ከዓ መጸኒ ኣታ ወዲ ሰብ ተነበ በለውን እግዚኣብሔር ከምዚ ይብል ኣሎ ሰይፊ በሊሑን ተወልዊሉን ኣሎ በል ምእንቲ ክሓርድ በሊሑ ምእንቲ ማሕማሕ ክብል ተወልዊሉ እምበኣርሲ ብኡዶ ክንሕጎስ ኢና በትሪ ወደይ ንኩለን ኣዕፃው ትንዕቀን ኣላ ብኢድ ምእንቲ ክትሓዝ ክውልወል ሃቦ እቲ ሰይፊ ናብ ኢድ ቀታሊ ምእንቲ ክወፈ ተሳሕለን ተወልወለን ኣታ ወዲ ሰብ እዚ ኣብ ህዝበይን ኣብ ኩሎም መሳፍንቲ እስራኤልን ክኸውን እዩ እሞ ጨርሕ ዋይዋይ ክኣበል ምስ ህዝበይ ንኣደዳ ሰይፊ ተዋሂቦም እዮም ስለዚ ሰለፍካ ውቃዕ ምዕዛብ መፀ ኣታ እትንዕቅ በትሪ እኳ ዘይትህሉስ እንታይ ደኣ እዩ ይብል እግዚኣብሔር ኣምላኽ ኣታ ወዲ ሰብ ተነበ በእዳውካ ከዓ ኣጠቕዕ እቲ ሰይፊ 3 ግዜ ይክዕብት እቲ ሰይፊ ናቶም ክሳብ ሞት ዝቆሰሉ እቲ ሰይፊ ናይቲ ክሳብ ሞት ዝቆሰለ ዓብይ እዩ እቲ ቤቶም ዝኣቱ ልቦም ምስቲ ክመክኽ ንዕቁ እንቅፋቶም ከዓ ክበዝሕሲ ኣንፊ ሰይፊ ናብ ኩሉ ኣፍ ደገታቶም ኣቢለ ኣንበርኩ ኣየ ከንበርቂ መስመስ ይብል ክሓርድሉ ከዓ ተሳሒሉ ኣሎ ስሕለትካ ናብ ዘበሎ ተዳሊኻ የማን ወይም ፀጋም ኪድ ኣነ ድማ ኣእዳወይ ከጣቕዕ ሓናይ ነድረይን ከውፅእ እየ ኣነ እግዚኣብሔር እየ ተዛሪበዮ ዘለኹ ሲራክ 4:20-31 حمشت هبو سبب إياسو ودي سيراك
ኣብ ገዛ ርእስኻ ምእማን ንዝተዋሃበካ ግዜ ኣብ ቁም ነገር ኣውዕሎ ክፉእ ከይትገብር ገዛእ ርእስኻ ሓሉ ናብ ገዛእ ርስኻ ድማ ውርደት ኣይተምፅእ ከመይ ናብ ሓጢኣት ዘመርሕ ሕፍረት ኣሎ ክብርን መጎስን ዘመፅእ ሕብረት ድማ ኣሎ ገዛእ ርእስኻ ከይትጎድእ ኣፈላላይ ኣይትግበር ውድቀት ከይስዕበካ ከዓ ኣድልዎ ኣይትግበር ጥበብካ ኣይትሕባእ ኣብቲ ምቹእ ግዜ ድማ ካብ ምዝራብ ስግጥ ኣይትበል ከመይ ጥበብ ብዘረባ ትምህርትኻ ኣብ ኣፍ ብዝወፅእ ቃላት እዩ ዝግለጽ ኣንጻር ሓቂ ኣይትዛረብ ኩሉ ነገር ከም ዘይጠፍእ ከዓ ዘክር ከይሓፈርካ ሓጢኣትካ ተናዘዝ ንወሓዚ ማይ ክትዓግቶ ኣይትፈትን ገዛእ ርእስኻ ንዓሻ ሰብ ኣይተግዝእ ጽልዋ ህዝቢ ርኢኻ ድማ ኣይተሻሩ ምእንቲ ሓቂ ክሳዕ ሞት እውን እንተኾነ ተጋደል እግዚኣብሔር ኣምላኽ ባዕሉ ክዋጋኣልካ እዩ ኣብ ምዝራብ ህውኽ ኣብ ዕዮ ሕማቕ ሸለል ባህልን ኣይትኹን ኣብ ገዛ ከም ዝጓዝም ኣንበሳ ኣይትኹን ንኣገልገልትኻ ከዓ ኣይትጠራጠሮም ዕዳኻ ከም ምኽፋል ደንጓይ እንተ ደኣ ኮንካ ንኽትቅበል ኢድካ ኣይትዘርግሕ ብእምነት ኣብ ገንዘብ ኣይትግበር ወይ ዝኣክል ኣለኒ ኣይትበል ብድፊኢትካን ብሓይልኻን ኣይትመራሕ ከም ድልየት ልብኻ እውን ኣይትኺድ ኣብ ልዕለይ ስልጣን ዘለዎ ሰብ የልቦን ኣይትበል ከምኡ እንተ ደኣ ኢልካ እግዚኣብሔር ብርግጽ ክቐጽዓካ እዩ ሃይማኖተ ኣበው 89 ፍቅዲ 1 ክሳብ 12 ናይ እስክንድርያ ሊቀ ጳጳስ ኣባ ቢንያም ነቶም ባህሪ እግዚኣብሔር ቃል ዝሓምም ዝመውት እዩ ዝብሉ ኣሬሳውያንን ኣውሊናሮሳውያንን ነቲ ክሕደቶም ነቒፉ ደሊፉ ኣብ ዝፀሓፎ መበል 16 መልእኽቱ ከም ዝበለ ሓደ ኦ ኣሕዋተይ ፍቁራተይ ሕጂ ከዓ ንጾም ኣገልግሎት እግዚኣብሔርን ትሩፋት ንዝመልአ ኩሉ ሰናይ ግብርን ብዝያዳ ድማ በታ ምቕናን ዘይብላ ብኣካል ሰለስተ ብባህሪ ሓደ ኢላ እትኣመን ሃይማኖት ዝተዳለወና ንኹን ብኣካል ሰለስተ ብባህሪ ሓደ ዝኾኑ ፈጺሞም ዝተመስገኑ ብኣብ ብወልድ ብመንፈስ ቅዱስ ነኣምን ንበል ሰለስተ ኣካላት ብኩሉ ስራሕ ብምግባር ሓደ እዮም ፍቃድ ሓደ እዮም ካብታ ብኩሉ ዘመን ድንግል ዝኾነት ወላዲት ኣምላኽ ቅድስቲ ድንግል ማርያም ነፍስን ስጋን ወሲዱ ብዘይ ምፍልላይን ብዘይ ምትሕዋስን ብዝተፈልየ ኣካሉ ነቲ ስጋ ዝተዋሃደ ብዛዕባ እቲ ካብ ሰለስተ ኣካላት ናይ ሓደ እግዚኣብሔር ቃል ክንዛረብ ይግባእ እዚ ድማ ንዓና ዝመስል ከማና ዝሓምም እትፈልጥን ትዛረብን ነፍሲ ዘላቶ ስጋ እዩ ሓድነትን ሰለስትነትን ዝዛረብ ጎርጎርዮስ እግዚኣብሔር ቃል ብመለኮቱ ዘይሓምም ክኸውን ከሎ ብስጋ ግና ዝሓምም እዩ ክብል ኣብ መበል 15 ክፍሊ መልእኽቱ ኣብዚ ተዛረቦ ኣምፂእና
ኣብዚ ሓለፈ ዓመት ብዛዕባ ዝፀሓፍናዮ እቶም ዘየስተውዕሉ ዓያሹ ሰባት ፈፂሞም ይጠራጠሩ እዮም። ከምኡ እውን ነቲ ኣብ ካልእ ክፍሊ ቅዱስ ቄርሎስ ከምቲ ሓፂን ወይ መዳብ ምስ ባህርየ እሳት ምስ ተዋሃደ እቲ ሓዊ ዝመስልን ሙቐትን ብርሃኑን ረስኑን ገንዘብ ዝገብርን ከምኡ እውን እቲ ሓፂን ብሞደሻ ወይ ብካልእ ነገር ምስ ተወቅዐ ሓይሊ እቲ ሞደሻ ኣብ ልዕሊ እቲ ሓፂን ከም ዝወድቕ እምበር እቲ ባህሪ እሳት ግና ከም ዘይውቃዕ እግዚኣብሔር ቃል ድማ ብመለኮቱ ዘይኮነስ ብስጋ ሓመመ ዝበሎ ከም ዝነኣምን ወልደ እግዚኣብሔር ብመለኮት ዘይኮነስ ብስጋ ከም ዝሓመመ ድማ ንዛረብ ኣሎና። እቶም ዓያሽ እውን ነዚ ምስ ሰምዑ እግዚኣብሔር ቃል ምስ ስጋ ብመለኮት ሓመመን ሞተን እናበሉ ተኸራኸሩና። ኣእምሮ ዘይብሎም እዚኣቶም ነቲ ሰዓብቲ ኣርዮስ ኣብሊናርዮስን ገርዳቢስን ከም ዝሰሓቱ ንፈልጦም ኢና ዝብልዎ ነገር ይዛረቡ። ንቅዱስ ሃዋርያ ጴጥሮስ ነቶም እግዚኣብሔር ዝሓደሮም ኣቦታትን ኣይሰምዑን ግና ንሳቶም ካብቲ ሓቀኛ ሃይማኖት ፈፂሞም ከም ዝሰሓቱ ንፈልጦም ኢና። ብእሾኽ ዝመልአ ዱር ጥሒሶም ደኣ ክኸዱ ፈተው እምበር ብመገዲ ንጉስ ክኸዱ ኣይፈተውን። ሊቀ ሃዋርያት ጴጥሮስ ክርስቶስ ብመለኮቱ ሕማም ዘይብሉ እንከሎ ምእንታና ብስጋ ሓመመ ክብል ተዛረበ። ሃዋርያዊ ኣትናቴዎስ እውን ናብ ራብዓይ ድርሳኑ ነቲ ጴጥሮስ ዝበሎ ጠቒሱ ንኣርዮሳውያን ክከራኸሮም ከሎ ክርስቶስ ብመለኮት ከም ዝሓመመ ሃዋርያ ጴጥሮስ ኣይተዛረበን። ሕማም ብሓቂ ናይ ስጋን ገንዘብ ዳ እምበር ብባህርየ መለኮቱ ናይ ቃል ከም ዘይኮነ ክንፈልጥ ንሱ ምእንታና ብስጋ ከም ዝሓመመ ተዛረበ በል። ከምኡውን ናይ ቆጵሮስ ኤጲስቆጶስ ኤጲፋኒዮስ ንክሕደት ኣብሊናርዮሳውያን ናብ ዝስዕቡ ሰባት ከምዚ ክብል ፀሓፈ። ብመለኮት ህያው ክኾን ከሎ ብስጋ ሞተ ተባሂሉ ከም ዝተፀሓፈ ክርስቶስ ምእንታና እንተሞተውን ብስጋ ሞተ ደኣ እምበር ብመለኮት ዝመውት ኣይኮነን። ብሓቂ ሕማም ዘይብሉ እንከሎ ብሓቂ ከም ዝሓመመ በቲ ግሩም ስርሑ ንኣምን። መለኮት ብዝኾነ ነገር ኣይሓምምን ከመይ ዘይሓምምን ዘይመውትን እዩ ኣይልወጥን እዩ ምስ ኣብ እውን ማዕረ እዩ። ከምኡ ከዓ በሊሕ ቄርሎስ ንክሕደት ታኦዶሪጦስ ነቂፉ ዘሊፉ ኣብ መበል 12 ክፍሊ ኣብ ዝፀሓፎ መልሲ ንኩሎም ፍጡራን ዘድሕን እንከሎ ብፍቃዱ ኣብዚ ዓለም ዝሓመመ በለ። ሃዋርያ ቅዱስ ጳውሎስ እውን ከም ዝበሎ ደጊሙ እውን ቅዱስ ጴጥሮስ ክርስቶስ ብመለኮቱ ዘይኮነስ ምእንታና ብስጋ ሞተ ክብል ብሃይማኖቱ ከም ዝመስከረ ንሱ ብለውሃት እግዚአብሔር በጃ ኩሉ ኮይኑ ብስጋ ከም ዝሞተ ከምዚ ኢልና ንኣምን። ደጊሙ እውን እዚ በልሕ ቄርሎስ ንሱ ብለውሃት እግዚአብሔር ምእንቲ ኩሉ በጃ ኮይኑ ብስጋ ሞተ በለ። ንሕና ብከቢድ ክሕደት ንክንተሓዝ ወይ ፈፂምና ክንሓስብ ወይ ድማ ንሳቶም ባህርየ መለኮት ምስ ስጋ ሓመመ ንዝብልዎ ክንዛረብ ገይሩ ሓደ እኳ ንክዛረበና ኣይደፍርን። መጽሐፈ ስንክሳር በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ እስራ ወረብኡ ለመጋቢት በዛቲ ዕለት ካዕበ ተጋብኡ ማህበረ አና አይሁድ ውስተ ቤተ ቀያፋ ሊቀ ካህናት ወተማከሩ ላዕለ እግዚእ ክርስቶስ ከመ ይቅትልዎ ሳሂልዎ ምህረቱ ይሃሉ ምስሌነ ለዓለመ ዓለም አሜን። ምንተኑ አስየቺ እስየተ በእንተ ኩሉ ዘገበርች ሊተ ማርያም ሰናይ ዘታፈቅር ምህረተ ሶበሰ ትታቀቢ ዘዚአየ ኃጢአተ እምያዮኩ ሀተሰ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ መእግዚአብሔር ጸባኦት ሰላም ለኪ ቡሩክት አንቲ እማንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ። ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ፍቁር ወልዳ
يهل مثلنا العالم عالم امين وعلى وطاعتي بيسيت ما بيت هاجر قشاريا وكانت بقلت وبهقو بورق وبرر بنوازن تعلم هلا في وقت كانت سنس سوس بس على تولدتها 10 ما سنه ووصعتها بابي يكونني اسكال موت وابوي حسس صاروا ولا الى عرات وهرو هذا بيت كريستيان زغزتنا قدسن لي مارون لاي تاملاك وسو قربوا هبا هو تافا تهاوك اماتي هو ولدت ولدت بايتو ابوينا وابوي هاني تفسع بيه فسحه وابزو سبحوا لجابير ولو لا تنقل سالي تمهرات لو قال ما هياو اجزئتنا قدسن لي مارون لاي تاملاك وقبر ابي مصوات لندن ولا طعان وحول بيت كريستيان ورقه وبرر بس مال اجزئتنا قدسن نقول لك لي مارون لاي تاملاك صلوا تبارك تام تفكروا لا يحلوا مثل كل ناس كريستيان لا علم امين هللويا በብዛሂሩ ትቺ ማርያም አድኅነነ በተአምርኪ ናዛዚትነ እምኀዘን ወኃይለ ውርዝትነ እምርሳን በመዋዕልኪ ተሰውረ ኩልየ መዋዕፃን ኦ ማርያም ተስፋ ለኩብፃን በጊዜ ጸሎት ወጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካቤ በነዛ አቅረብ ኩለች ንሲተካ ተትትሞ በረከታ ውጅ ማዛ ከርቤ ለነዳይ ብሲ ወለዘረከቦ መንዳቤ ህብስተ ከፈትት ኢሳይያስ ይቤ ስብሐት ለኪ ማርያም በልቆ መላእክት ዘአርያም ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ለኪ ማርያም በልቆ ርደቱ ለዝናም ስብሐት ይደሉ ለተአምርኪ ዮም ወበተአምርኪ ተፈስሐ ኩሉ ዓለም በመልአብ ድረስ ፈሃ ከወዴና ቅድስት ድንግል ማርያም በረከት ረድኤት ክፈላ ጾምና ጸሎትና ስግዳና ተቀበለልና በሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምታ በሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽምት ደስ ይበልኪ ሓጢአትና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኢየሱስ ክርስቶስ ቶማስ ኢየሱስ ክርስቶስ ብሳይወት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለጸባይነ ይጽብሖ ወልታው ኢየሱስ ክርስቶስ ዘአጽልጢው ምስሌው ቁርባን መስቀሎ ሞቱ ቅድሜሁ ቁርባን አምልኮ ስጋሁ አዘግተ ወይነ ጎበሁ ያባአነ ቤተ መርአው ውስተ ደብተራሁ አበይት ጋቡ ለምሳ ስርገዋን አራው ለጥባ ስጋ ከንስየሰዮ ወለነቃ ደም ከንረውዮ ኢየሱስ ክርስቶስ በግዘ ቀራንዮ ለላይ ከንትመናይ ከመንራዮ እስተስያ ሱራፊ ለስእለተ ነደዮ በሕማሞ ሞትከ አምላካዊ ለቁስልና ለጥብሃ ስጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በግር ጉዞጎቦ ከሃዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እሞቦ አይኩራተ ዓለም ለይሁድ ከመ ከልብ ርሂቦ
ተአምር ዘገብረ እግዚእነ አምላክነ ወዳነ ኢየሱስ ክርስቶስ ነገረ ፍትህ ዘገብረት ብእሲት ዘማውሳል ወምረቱ የሃሉ ምስለ ለዓለም ዓለም አሜን። ወንዘ ሃሎ እግዚእነ ኢየሱስ ክርስቶስ ኢየሩሳሌም በአሐቲ ዕለት ተጋብኡ ሀቤሁ ሊቃውንተ አይሁድ ወጸሐፍቶሙ ወሃራሆሙ ወይቤልዎ ንሕነ ነአምር ከመ እምኀበ እግዚአብሔር መጻእከ ወኩሉ ዘትገብር ግብረ እግዚአብሔር ውእቱ አቀሙ ብእሲተ ቅድሚሁ ወይቤልዎ እስመ ዛቲ ብእሲት ዘመወት ወእሉ ሰብ ይከውኑ ስምዐ ላዕሌሃ ወአንተ ፍትሕ በከመ ሕግ ዘይደሉ ላዕሌሃ እስመ አንተ ኮናኒሆሙ ለእስራኤል ወሰወሰማ እግዚእ ኢየሱስ ዘንተ እምኔሆሙ ነጸራ ለብእሲት እንተ አብጽሕዋ ሀቢሁ ወአእመረ ለእመ ኢተፈትሐ ላዕሌሃ በከመ ሕጉ ለሙሴ ያስተሐቅርዎ ወያሄስው ቃሎ ወውእቱሰ አድነነ ርእሶ ውስተ ምድር ወአኀዘ ይጽሐፍ በአጽባዕቱ ዲበ ምድር ኃጢአተ ኩሎሙ ወእምዝ አልዓለ ርእሶ ሀቢሆሙ ወይቤሎሙ ድልወት ይእቲ ከመ ትትወገር በእብን ዘበሕግ እስከ ትመውት ሰድዋ ይእዜሰ መካነ ኩነኔ ወአዲ አምጽእዋ ሀቤ ውስተ ዛቲ መካን ከመ ትገርዋ በቅድሜ ወሰድዋ ለኢቲ ብእሲት መካነ ኩነኔ ወአስተጋብኡ ላቲ አይባነ ወእምዝ ተመይጡ ሀበ እግዚእ ኢየሱስ ወካዕበ ደነነ ውስተ ምድር ወጸሐፈ በአጽባዕቱ እንዘ ይብለ ኃጢአቱ ለእገሌ ከመዝ ወከመዝ ለእገሌ ኃጢአቱ ወሰበሩ እዩ ዘንተ ወፁ ኩሎሙ ወአንሥአ እግዚእ ኢየሱስ ርእሶ ወርእዮሙ ወይረከበ መነሂ እምሰብአ አይሁድ ዘእንበለ ብእሲት ባሕቲታ ዘአቀምዋ ውስተ መካነ ኩነኔ ወይቤላ እግዚእ ኢየሱስ ኦ ብእሲቶ አይቲ ሃለዉ እለ ይኰንኑኪ ወትቤሎ እግዚእየ ጐዩ እምኵነኔከ ንጹሕ ተሃፊሮሙ ወይቤላ እግዚእ ኢየሱስ እምይእዜሰ እውቅር ርእሰኪ ኢተአብስ ዳግመ ከመ ኢይርከብኪ ኩነኔ ዘአልቦቱ መልክዕ አንሰ ሀደኩ ለኪ ኃጢአተኪ ወወጻት ይእቲ ብእሲት ወበአት ሃገረ ወነገረት ለሰብእ ዜናሁ ወበእንቲአሃ አምኑ ብዙሃን በእግዚእ ኢየሱስ ወሰብሑ ወለእግዚአብሔር ሳልዎ ምሕረቱ የሃሉ ምስለ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአይጋር አማይፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ዚአ ሰማያት ወምድር ይትዋቀሱ በእንቲአየ ተቆሮትከ በበድ ወተሰይጦትከ ከመ ገርበ ኅዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ እምተሃጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ አምላክና መድኃኒና ኢየሱስ ክርስቶስ ስግደትና ጾምና ጸሎትና ተቀበለልና በሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከምኡ ድማ ምድሪ ይሁንና ዕለት እንጀራና ለማህበልና ናን ዝበደልና በደሉን ከመዛሕድግና በደልና አበሳና ሕደገልና ፈተና ይተትወና መንግስትን ኃይልን ክብርን ንዘላለም እናትካይሞ አሜን። ኦብቲ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ሰላም ለክለኹ ንስኺ ኻብ እንስቲ ብርኽቲ ኢኺ ፍረ ማሕፀን ክቡር ብሩኽ ኦም ዝተጸግህ እግዚአብሔር ኃጢአትና ከሓድገልና ናፍቁር ወድኺ ኢየሱስ ክርስቶስ ምእንተና ምሕረት ለምንልና አሜን። ድሕሪ ወንጌል በስድስቱ ሰዓት እምዕለተ ሰሉስ አምላክ ዘበአማን ዘመጽሐፈ ዓለም በአፉ ዘኢየሱ ይነብብ በጽድቅ አነ ውእቱ ብርሃን ለዓለም ዘተለወኒ ኢይሐውር ውስተ ጽልመት አላ ይረክብ ብርሃነ ሕይወት ዘይመርህ ሀበ ፍኖተ ጽድቅ እስመ አንተ በአማን ውእቱ ብርሃኑ ለዓለም ወአርአያ ዘወፃ እምባሕር ዘስብሃቶ አስረቀ በብርሃን አብይ ላዕለ ዓለም እስከ ተፍጻሜቱ ወሰሃበነ ለነ ለአሕዛብ ነኪራን ሀበ አእምሮ ጽድቅ በእንተ ስሙ ወአብርሃ ላዕሌነ ብርሃነ ጽድቁ ለእለ ነብሩ ውስተ ጽልመት ወጽላለተ ሞት ወለአይሁድ አላውያን እለ እሙንቱ እሊአሁ አግብኦሙ ውስተ ጽልመት ዘውስተ ሲኦል እስከ ለዓለም
اسم أمنتو قدفوا قالاته ويتوقفوا وفاتوا لعليه فتها موت ونهنا لا نال سمو قدسون سبو زنبلا سرعات كريستوس مدهانين مسعى وهم ومماته بيزونا اسمعك أدهنني እግዚኦ እምፀርየ ወምፀላይትየ እስመ ይሄይሉኒ ዘይባልሃኒ እምፀላይትየ ምንስዋን ወያልየኒ እምለቆሙ ላዕሌየ እግዚኦ እምፀርየ ወምፀላይትየ እስመ ይሄይሉኒ ዘይባልሃኒ እምፀላይትየ ምስዋን ወዘያልየኒ እምለቆሙ ላዕሌየ አድኅነኒ እግዚኦ እምፀርየ ወምፀላይትየ እስመ ይሄይሉኒ ዘይባልሃኒ ጸላይትየ ምስዋን ወዘያልየኒ እምለቆሙ ላዕሌየ አድኅነኒ እግዚኦ እምፀርየ ወምፀላይትየ እስመ ይሄይሉኒ ዘይባልሃኒ ጸላይትየ ምስዋን ወዘያልየኒ እምለቆሙ ላዕሌየ
ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ከም ቃልካ እንብረና ግብርና ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና ፆምና ጸሎትና ስግዳና ተቀበለልና ተቀቢልካ ድማ መወዳእታ ኩልና ፀብቐልና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ይትቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደልና ሓደግናቶ ፈተና ናብሰና ናብ ፈተና ይእተና መንግስትን ሓይልን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ስጋኹን ድንግል ኢኺ እግዚአብሔር ጎይታ ሰራዊት ሰላም ለክለኹ ካብ ኣንስቲ ብርክቲ ኢኺ ብረኸርስኹም ብሩኽ እዩ ኦም ልደት ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ሓድግና ፍቲ ወድኺ ኢየሱስ ምንታና ምሕረት ምንታና ምሕረት ለምንልና ኣሜን ወንጌለ መንግስት መንግስቶ ጽድቆ ዝኣውፈና ኣውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 8 ካብ ቁፅሪ 12 ክሳብ 20 ሽዑ ኢየሱስ ኣነ ብርሃን ዓለም እየ እቲ ዝስዕበኒ ብርሃን ህይወት ክረክብ እምበር ብፀልማት ኣይክኸይድን እዩ ኢሉ ከም ብሓድሽ ተዛረቦም ፈሪሳውያን ከዓ ንስኻ ንርእስኻ ትምስክር ኣለኻ ምስክርካ ሓቂ ይኮነን በልዎ ኢየሱስ መሊሱ በሎም ኣነ ንርእሰይ እኳ እንተመስከርኩ ካበይ ከም ዝመጻኹ ናበይ እውን ከም ዝኸይድ እፈልጥ እየ እሞ
مسكري حقيو نسغاتكم جنا كابي كم زمصاخم نابي ون كم زغيد كابي كم زمصاخو نابي ون كم زغيد اي تفلطونيكم نسغاتكم فرد سغايكم تفردو زلهم انس نحدكو ايفردني انن اتزلا اخنن ابو انامبر بيني ايكم كن امو انن تفردكو خا فردي حقيو مسكر كلتا سبسي حق مخانو ابتحقكم صحف الله انا ايا بناي رأسي زمسكر زلخو اتزلا اخن ابي ون مسكر الله الله سلازي خا ابو خا ابي الله بلو ኢየሱስ ድማ ንዓይ ወይስ ነቦይ ኣይትፈልጡኒኹም ንዓይ እንተ ትፈልጡ ግና ነቦዩን ፈለጥኩም መነርኩም ኢሉ መለሰሎም ኢየሱስ ኣብ ቤተ መቅደስ ኣብ ጥቓ ሳጹን ምጽዋት ኮይኑ ክምህር ከሎ እዚ ቃል እዚ ተዛረበ ግናኸ ግዚኡ ገና ስለ ዘይበፅሐ ዝሓዞ ኣይነበረን ብወዲ ዝኣምን ናይ ዘለዓለም ህይወት ኣለዎ ምን ቃለ ቅዱስ ወንጌል منتي صنع زابية كريستيان زيان من تقولن باسم قدسان أبوتاتنا تسمع أبيات كريستيانين من تقداماتن أوش أنزنا برا عرقوتن من تحلوا من العالم من جابير كاب كل غفو كحلوا من نعنا وحتياتنا كحرق الناس اللي تمام زابوتات زياد زلو كل حمام سقام بنفس حمام وبوتاتنا نديتاتنا حواتنا نحاتنا انت تمام كله بتازلو حمامات እግዚአብሔር نعنا نعتاتهم من سنة نجر قبرلنا بهوتن بتعنا كحلونا حتياتنا كحرقلنا نصليو እግዚኦ ተሳሃለ انت تمام بمدر بدان ببحرن بعيرن بافلاقاتن بقلياتن بكل خالي مقدون زقعزو ابوتاتنا نديتاتنا نحواتنا نحاتنا እግዚአብሔር بقول ما قدكم مرحمن قسم في السهن بعدهم كتوا من نعنا ونحتياتنا كحرقلنا صليو تسهلنا فرعوا من وين تاتن من كل عالم ذل فرز فرق صواتن እግዚአብሔር ክባርኾን ከብዝሖም ብዘይ ገለ ጥፋት ከፍርየና ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ክርስቶስ ኣምላኽና ምሕረትን ፍቕርን ክህበናን ልበ ገዛእትን ድያኑን ኩሉ ሰዓት ብሰናይ ነገር ክረሃልና ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ምእንቲ መፍቀር እግዚአብሔር ምእንቲ መፍቀርቲ እግዚአብሔር መራሒ ሃገርን مسافنتون مكاننتون سراويتن جابير بسلام حليو كمبرمون نبيت كريستيان سناي كحسبمن عنا ونحتياتنا كحدقلنا صليو እግዚኦ ተሳሃለና من هايمان زعرفوا بطاتنا نديتاتنا نحواتنا نحاتنا كابتم قدامات بطاتنا لكان باباسات ابيسكوباسات كساوتن دياقوناتن منكوساتن نحواتنا داويانن كم محبر كريستيان زعرفوا كلهم جابير نفسهم كعرفن كمحرمن عنا ونحتياتنا كحدقلنا صليو እግዚኦ ተሳሃለና حزبنا እግዚአብሔር ክባርኾምን ክሳዕ መወዳእታ ስንፋስ ብቐኖት ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ሰላም ሓንቲ ቅድስ ብጎይ ሃዋርያት ዝቆመት ቤተክርስትያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታ ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ንብረቱን ቅዱስ ኣቦና ርእሰ ሊቃነ ጳጳሳትና ኣባ አንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ብህይወት ሓሊ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ማሕበርና ኩሎም ቆኖ እምነት ዘለዎ ማሕበር ክርስትያንን እግዚአብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና እንቶም ካብ ሰብን ካብ እንስሳን ናብ ቅዱስ ቤተክርስትያን መባእ ዘቕርቡ እግዚአብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ኩሎም ቶም ንቤተክርስትያን ሰናይ ነገር ዝሓስቡ ሰባትን ምንትቶም ኣብ ኩሉ ቦታ ንቁኑዕ ነገር ዝደኽምን ቁኑዕ ሃይማኖት ዘለዎምን እግዚአብሔር ክባርኾምን ዓስቦም ክህቦምን ምሕረቱ ኣባቶም ክገብርን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና
እቶም ቁርባንን ዕጣንን ዘይትን ዝንበቡ መጽሓፍትን ኣቑሑ መቅደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸብሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ከቦምን ንዓና እውን ሓጢኣትና ክሓድገልና ጸልዩ። ድኻታትን መሳኪንን መበለታትን ዘኽታማትን ጭኑቃትን ስኡናት ሰባትን ዘርእዘሩ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮም ይቅረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ኣብ ቤት ማእሰርቲ ዝሳቀዩን ጭንቁን ዓዶም ሓዲጎም ተሰዱን ኣብ ምርኮ ዘለውን ማእሰር ዘይጣን ተኣስሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ ኩሎም ቶም ነፍሶም ምሕረት ምንቲ ክረኽቡ ኣብዛ ቅድስት ቤተክርስትያን እዚኣ ተኣኪቦም ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ ኩሎም ዘኩርና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቅረ ክብለልና ንጸልዩ። እግዚኦ ተሳሃለ እዛ ሰሙን እዚኣን እግዚአብሔር ከፈጽመና ፈተና ጸላእ ከርሕቐልናን ነፍሳትና ከድሕነናን ምሕረት ክህበናን ሓጢኣትና ክሰረየልና ንጸልዩ። እግዚኦ ተሳሃለ እግዚአብሔር ምንቲ ክረኽረኸልናን ክምሕረናን ጸሎትናን ልማነናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ፍጽም ሓጎስን ፍስሓን ብርሃን ትንሣኤ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ እግዚአብሔር ምንቲ ክረኽረኸልናን ክምሕረናን ጸሎትናን ልማነናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ፍጽም ሓጎስን ፍስሓን ብርሃን ትንሣኤ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ እግዚአብሔር ምንቲ ክረኽረኸልናን ክምሕረናን ጸሎትናን ልማነናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሰላም ሓጎስን ፍስሓን ብርሃን ትንሣኤ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ ክርስቶስ አምላክነ ዘመጻ ወሃመ በእንቲአነ በሕማማቲሁ ቤዘወነ ንሰብሖ ወናንዕል ስሞ ህቡረ እስመ ውእቱ ገብረ መድኃኒተ በብዛት ኃይሉ ኪርያ ላይሶን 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 እብኖዲናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን
ክርያ ላይሶን ኢየሱስ ናይ ክርያ ላይሶን ላይሶን ክርስቶስ ናይ ክርያ ላይሶን ክርስቶስ ናይ ክርያ ላይሶን ላይሶን አማኑኤል ናይ ላይሶን ክርያ ላይሶን አማኑኤል ናይ ክርያ ላይሶን ትስወጣስ ናይ ላይሶን ክርያ ላይሶን ትስወጣ ናይ ክርያ ላይሶን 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 ክርያ ላይሶን እብኖዲ ናይ ክርያ ላይሶን መዲና ክርያ ላይሶን ታኦስ ናይ ክርያ ላይሶን ታወስ ናይ ክርያ ላይሶን ኢየሱስ ናይ ክርያ ላይሶን ኢየሱስ ናይ ክርያ ላይሶን ክርስቶስ ናይ ክርያ ላይሶን ክርስቶስ ናይ ክርያ ላይሶን አማኑኤል ናይ ክርያ ላይሶን አማኑኤል ናይ ክርያ ላይሶን ተስቦታ ናይ ክርያ ላይሶን ተስውጣ ናይ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ኖዲ ናይ ክርያ ላይሶን ታዎስ ናይ ክርያ ላይሶን ማስያስ ናይ ክርያ ላይሶን ኢየሱስ ናይ ክርያ ላይሶን ክርስቶስ ናይ ክርያ ላይሶን አማኑኤል ናይ ክርያ ላይሶን ተስውጣ ናይ ክርያ ክርያ ላይሶን ተስወጣ ናይ ክርያ ላይሶን ላይሶን
ላይሶን ሪያላይሶን ችሪያ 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 ላይሶን ሪያላይሶን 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 ሰላም ለኪ ማርያም ርግብ ሰላማዊት ሰላም ለኪ ማርያም ውድስት ባፈ ኩሉ ፍጥረት ታቦት አንቲ ዘሙሴ ጽላት ዘህግ ዘስራት ሰላም ጋይበ ብሩር ጽረይት ወመቅረሃንሶ ሃሌብ ማርያም መሶብ ዘመና ልሁብ እንተጻርች ስሳየ ህዝብ ሰላም ለኪ ትርሲተ ቤቱ ሰናይ ለነቢይ ሐጌ ወወለተ አንቲ ዘሰሎሞን ሀርጌ ማርያም ዘመነ ጽጌ ሰላም አመቅደው በግ ዘቀተልዎ በግፍ ወደብተራ ስምዕ ዘጳውሎስ ረድ ማርያም ዘመነ ፍግ ሰላም ለኪ ኦርያሮሰ ሰማይ ልብስኪ ዋሳእንኪ ብላ ጽጌ ደንጎላ ቀይህ ዘምድረ ቆላ ማርያም ዘመነ ተድላ ስብሐት በመድበለ ማህበር ጽፎቅ እወድሰች በጻይ ከመትም አድን ነገራተ ጽድቅ ማርያም ዘመነ እርቅ ስብሐት ለኪ ተደንግሎ ስጋ ወነፍስ ለባህትትች ኮነ እመኒ ወለድኪ ሕፃነ ይረሳ ወይ ሙስነ ሰላም እምቦ በለዮ በእንቲአየ ለፍሬ ከርስቼ እብነዴ ላዕሌሁ ምህረተ ኢታ ጓንዴ እማሐዘነከ ብእሳባዴ ቤዛ ነፍሱ ነፍሴ ፈዴ ሰላም እሙ በልዮ በእንቲአየ ለፍሬ ከርስቼ እብነዴ ላዕሌሁ ምህረተ ኢታ ጓንዴ እማሐዘነከ ብእሲአባዴ ቤዛ ነፍሱ ነፍሴ ፈዲ ሰላም እሞ በልዮ በእንቲአየ ለፍሬ ከርስቼ እብነዴ ላዕሌሁ ምህረተ ኢታ ጓንዴ እማሐዘነከ ብእሳባዴ ቤዛ ነፍሱ ነፍሴ ፈዴ
ሰላም ለኪ ኦ ዘተቀኖከ ኢየሱስ ኢየሱስ ጻድቅ ማእከለ ክልኤ ፈያት እንዘይትከውን አንተ ገባርየ እጅት ከመ ትስዓር ቀነቶ ሞት ስብሐት ለከ እፎ ሰፋይከ አዳዊከ ወተሰቀልከ በእፅ እፀዋተ ቀላያት ታርሁ አምሳላ አንቀጽ እንተሆርከ ብሔረ ግብፅ ስብሐት ለከ ፀሐይ ብሩህ አምያሃ ጊዜ ቀትር ጸልመ ወወርህኒ ንጹሕ ተመሰለ ደመ ትንቢት ከመ ቀደመ ስብሐት ለአብርሃም አብ ቀዳሚ ዘአሰርአይኮ ክርስቶስ ጊዜ ቀትር ታሕተ ዕፀ ድርስ ተሰቀልከ ከመ እቡስ ስብሐት ለከ ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እመከ ነያ ተናዝዝ ብዝሃ በቃያ ስብሐት ለከ ዘሰአል ከማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ አንተ ማየ ሕይወት ስብሐት ለከ ፍጽረነ ወትረ እግዚኦ ለደቂቀ ዛቲ ዳብየር በመስቀልከ መግረርየ ጸር እምድድቅ ወምጋኔነ ቀትር ወምኩሉ ዘይመጽእ ግብር ስብሐት ለከ ፍጥረነ ወትረ እግዚኦ ለደቂቀ ናቲ ዴባር በመስቀል ከመግረርየ ጸር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር ስብሐት ፍጽረነ ወትረ እግዚኦ ለደቂቀ ዛቲ ዳብየር በመስቀልከ መግረርየ ጸር እምድድቅ ወምጋኔነ ቀትር ወምኩሉ ዘይወፅእ ግብር ስብሐት ለከ ስብሐት ለክሙ ስሉስ ቅዱስ ዑርያነ አካል ወገጽ ዘአሰርአይክሙ እንበለ ሕጸጽ ጊዜ ቀትር ታሕተ ዕፅ ስብሐት ለከ ለንግሥክሙ ሰገደ አብርሃም በርእሱ ሀበ ገብርክሙ እንዘ ትገይሱ አጋዝየ ዘትሴለሱ ስብሐት ለከ በላዕለ ማርያም ወረድ በላዕለ ማርያም ድንግል ሥላሴ ክምኡ ተረክበ በዮርዳኖስ ቅድመ ወበታቦር ካይበ ወንጌል ከመነበበ ስብሐት ለቤተ ክርስቲያን ሥላሴ አናቅጽሃ አንትሙ ሱራፌልኒ በቅዳሴሆሙ ያእምሩ ግጻዌክሙ ስብሐት ለከ ፈጣርያነ ፀሐይ ወወርህ አጋእዝየ ሥላሴ ዘነጸርክሙ ኤልያስ ወሙሴ በክብር ወበውዳሴ ስብሐት ለክሙ አብ ወወልድ ወመንፈስ ቅዱስ ለዝክረ ስምክም ሕይወት ሶበ ከናፍር የእከስት ስመ ዚአክሙ በኩሉ ሰዓት ይስማዕ አፍየ ወይደንግጽ ሞት ስብሐት ለክሙ ጠፈረ ቤትክሙ ማየ ዘህብሮ በረድ እንተነጸርዎ ሆሪያን አንጋድ በስዕል ወበሰጅድ ስብሐት ለክሙ አብ ወወልድ ወመንፈስ ቅዱስ ለዝክረ ስምክሙ ሕይወት ሶበ ከናፍር የእከስት
ስመዚአክሙ በኩሉ ሰዓት ይስማማው ፍየ ወይደንግጽ ሞት ስብሃት አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሰበከና ፍርየ ከስት ስመዚአክሙ በኩሉ ሰዓት ይስማዕም አፍየ ወይደንግጽ ሞት ስብሃት ለክሙ አብ ወወልድ ወመንፈስ ቅዱስ ለዝክረ ስምክም ሕይወት ሶበከና ፍርየ ከስት ስመዚአክሙ በኩሉ ሰዓት ይስማማው ፍየ ወይደንግጽ ሞት ስብሃት ስብሃት እግዚአብሔር ኪያነ ዘፈጠረ ከመ ናምልኮ ስብሃት ለማርያም እመ አምላክ እግዝእትነ ወመድኃኒት ስብሃት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ بكل زمن وتوم بقنة هايمانات مسجانان بخبرن حلوهم كاب كل علنان كاب كل لبنان لعل عبز ولا فقرن سلامن أمبرهم امين أملاك بزولدت عد كلنا قدس نسة مريم من تانا بتقبر صلاة لبنان بربعة يوم عبيت برهاناويان ميكائيلين جبريلين رفائيلين سوريالين سقاب زي باللوم 4 انسسان 14 كانت السماين ذكر اسمهم بالعلب زباله بقدسانا بوتاتنا ارئيس ابو ابراهيم من اسحاق اني يعقوبن بيوحنس مطمق بعشرة 4,000 شحن قدسان هፃናትን بقدسانا بوتات لكاونتن حواريات بقدس مارقس حواريا سماعتن وانجيلاوي بسبعان كلتنا ردئتن بحمش سميت بصوتن هيمانتهم قنوع بزغنه بسلس سميتن 18 لكاونتن بسلس من اساي انانيا ازاريا ميسائيل بشوعات قدسان من اساين بقدس استيفانوس لك أدياقوناتن قداماي سماعتن بقدس جورجسن بقدس تيودروسن بقدس بنادليوسن بقدس مرقريوسن بقدس ماماسن بقدس أبولن بقدس فيلا تاوسن بقدس أباديرن بقدس غلاوديوسن بقدس فاسيلدس بقدس فيكتورن بقدس ميناسن بقدس چرقوسن بديو يلطان بكلهم سماعتاتن حيال تغادالي ناي ولد واحد سماعت بزخنه بأبا نوب دنجلن بتي عبي أبان صادقن زخنه أبا أنتونسن ببنا أبا أولن ببوتاتنا قدسان سلسة مقارساتن ببنا أبا يوحنس حاتسيرن صادقن بصادق أبا بولا ببنا أبا بسين ببنا أبا أمونين ببنا أبا يوحنسين كمان أبا يوحنس كمان ببنا أبا بنتليونن ببنا أبا سينودان ببنا أبا بسنودان ببنا أبا لتسنن ببنا أبا باكميسن ببنا أبا أباك روزنن ببنا أبا برسمان ببتاتنا قدسان رماويان مكسيموسن ديماتيوسن بصنوعن قدسن أبا مسيان بربعان تشعتن سمعتاتن بكلهم لبست مسكال تقبلت مكران صادقانن بملآخ إذا برخت علت زيان برختهم من أقارديئتهم من محرت زلوا لما نؤمن كل ساعة مساين مش كلهم يخن آمين 10 تغلط عون زب السماء 4 حادين شري على يسون نبصح كوفيلنا
ሰላም ለችን ዘንሰግን ለች ማረና ሰውቃች ማረና ተመጸነ ብቻ እንታና ምቾ ያጨማ ብቻ ማይበረናም ድንግል ባርች ጸሎት ተክተሆነ ታቢንታስ መንፈስ የባምላች ምዳኒስ ማርያም አማላመቱ ናም ኢየሱስ ወጽን ኩሉ ትውልድስ መገብረ ታይላ አብያቶ ቅዱስ መሳነ ትውልድ ለላይ ፈርቦ ገብራ ለመዝራይት ወዘሮ ለሁኑ ወንስተም ለሃያናን ማርተም አብየም ለተታን ዋስቆም በረከለርዋን ፈነም ራቆም ለቡላን وتوفل سلاك ليه وتذكر سائل زي بلوم لابو الله أبراهيم ولزرهم سبحات الآب والأم والمنفس قدس العالم والعالم عالم بعلات قدس سنبات كريستيان زنباب صلينا دينا قدس رنجل مريم ولايت أملاهم مسجانا أو كاب كلها نسبرغ تزغون كي مريم فقرتي تسمخين صغي تقدس قدسان تبهال كلا أي تقمر إخي أبوش تاخ أبي إرجع بير تصحفه زتتصحفا 10 قالات تأزازات ناكيدان صلات زلوا أقدموا بيوتا 10 تأزازات نقرنا نسخاء مدحنينا إيسوس كريستوس قدامي تسمو إياه بزي ملوات كاباخي سبز خونا إيسوس كريستوس نحدش كدان متعرق كنا نسون مفساس قدس دمون مؤمنان أنسيهوام نأهزابون قدسوام يقدس رنجل لمنلنا قدس رنجل لمنلنا هو أدينا نسيت ولادة أملاك أنت زي كلنا نعبيك نخبرك كلنا كل جزية خابتي فتاو مهرت أنت خرجك بناباخين لمن ننكرنا لنا كاب زينك عن سيتي تسرحه كلن تنو بوركز تلبت تهوت نقالك زابير يمثل نسو بزي مفلاين بزي ملوات انسب زخنه تفاعت زي بلو نسوه ملكوت نساب معرنا الزلة وإيو بوون نسهت دنقلاب سرا قدس كينا تبابو بزي زر سبعي كمان سب كنا ملكوت أو وحيدو بزي رخصت كاباخي سب كوينيو قدس دنقل لمنلنا قدس دنقل لمنلنا بتزاز እግዚአብሔር ዝተሳሉ كروبيل زقارلو في مقدسخي او نسهتي قال أباخي بزي ملوات سب زخوني حتياتنا خوينو بسدنجل لمنلنا بسدنجل لمنلنا وشتا حبو هزفتي زلوا نسو دمان نقول عالم هو ذهابه كاب سماعات ورده حبستي إيو قدس دنجل لمنلنا بمقبرهان تشكمكي نايوركي قوام قنديل نسخيخي نسخا كل جيزي نعلم مبرهتي إيو مجمريا زي بلو خبرهان زترخ ببرهان خب حق أني أملاخ زترخ بأملاخ بزي ملوات كباخي سب كنا نزوم أبس الماتن عبدنا موتن إن نبر بممسو أبرهلنا أقارنا خا ناب منقد سلام أقنعه بفلي مستير تبابو عدحننا إيو قدس دنقل لمنلنا قدس دنقل لمنلنا باشي فحم حوي تشكمكي بروخ آرون كم مقدس وسدا نايورك معطنت نسخيخي حاتيات زحدق يغاز دمسس نسو تخاباخي سبزخونه قال እግዚአብሔር እዩ ነፍሱ ነብኡ سمر مسوعتن عطانن غيرو زقربه ودخيو قدس دنجل لمنلنا قدس دنجل لمنلنا ومريم قال እግዚአብሔር زولد كلنا ملكعኛ رغب تحقسي نسخي تخابسر اسي زبقلت عم عزازلوا بابا اخي قدس دنجل لمنلنا قدس دنجل لمنلنا اسمعنا له كي تخلوان ماي كيس سيوان زلملمت بسري أرون نبرت وولادت كريستوس حق أني أملخنا نسخون كم آخي نسو أتي زولد كيو بزي زرئي مسيئو أدحننا قدس دنقل لمنلنا قدس دنقل لمنلنا حلف كلهم قدسان نسخي كتلمننا
ይግባክ እዩ ምክንያቱ ንስኺ ካብ ሊቃን ጳጳሳት ተዓቢ ካብ ነቢያት እውን ኣፀቢቕኪ ትኸብሪ ኢኺ ካብ ግርማ ሱራፌል ክሩቤልን ዝበልጥ ተፈታዊ ግርማ ሞገሱን ኣለኪ ንስኺ ናይ ብሓቂ ትምክሕቲ ወገንና ኢኺ ንነፍስና እውን ሂወት ትልምኒ ኢኺ ስለዚ ናብ ጎይታና መድሓኒናን ኢየሱስ ክርስቶስ ለምንልና ብቕንዕቲ ሃይማኖት ኣብ እምነቱ ከጽናዕና የቕሬታ እውን ምሕረቱን ክህበና ብብዝሒ ምሕረት ሓጢአትና ክሓድገልና ቅድስት ድንግል ለምንልና ቅድስት ድንግል ለምንልና ኣፍ ደገ ብርሃን ማዕረገ ህይወት ምሕደር መለኮት ቅድስቲ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ ስምረት ናይ ኣብ ምሕደሪት ወልድ ምጽላል ናይ መንፈስ ቅዱስ ብምባል ተሰመኺ ካብ ኩሉ ፍጥረት ብርኽቲ ኢኺ ንስኺ ኣብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ ቅዱሳን ነቢያት ካህናት ነገስታት ብኣኺ ገይሮም መሰሉ ኣብ ውሽጣ ናይ ኪዳን ጽላት ዘለዋ ቅድስተ ቅዱሳን ገበሩ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ተኽልተ ወዲ ኣምላኽ ካባኺ ብምላዱ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኮይንና ብኣኽን ብስም ወድኽን ቀረባ ኮይንና ኢና 10 ቃላት ብኣጻብዕ ዝተጻሕፈ ጎይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ ኣብ ብየማን ከደነኪ መንፈስ ቅዱስ ኣጽለለኪ ሓይሊ ልዕል እውን ኣጽለለኪ ኢየሱስ ከዓ ብኣኺ ለበሰ መጽሓፍ ኣፍላክ ማይ ህይወት ካብ ከርሱ ክውሕዝ እዩ ከም ዝበለ እቲ ዝጸምአ ናባ ይምጻእ እሞ ይስተ ኢሉ ጨደረ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ቀዲሙ ኣብ የውጣ ማለት በጻብዕ እግዚአብሔር ተጻሕፈ 10 ቃላት ነገረና ጎይታናን መድሓናን ኢየሱስ ክርስቶስ ወድኻ ንስኻ በይንኻ ንዑ ኣቦ ከም ዝኾንካ ንሱ እውን በይኑ ወድኻ ከም ዝኾነ ምሂሩና እዩ ኣብ ሰማያት ኣደ ኣብ ምድሪ እውን ኣቦ ከም ዘይብሉ ንኣምን እቲ ካብ ሰማያት ዝወረደ ብጀካ ኣቦኡ በይኑ ጰራቅሊጦስ መንፈስ ሓቅን እንተዘይኮይኑ ምምፁእ ዝፈልጥ የልቦን ኣብ ከርስኻ ሓደረ 9 ወርሒ ድማ ጸርክዮ ብልደት ወድኺ ሰማያት ተሓጐሰ ምድሪ ከዓ ደስ በላ መልኣኽ ሓጐስ ኣበሰረ መላእኽቲ ሰማይ ድማ ከምዚ እናበሉ ኣመስገኑ ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰላም ኣብ ምድሪ ከዓ ሰላምን ስምረትን ደቂ ሰብ ይኹን ጓሶት እውን ኣብ ቤተልሔም በቲ ዝረኣይዎን ዝሰምዕዎን ኣደነቑ ሰብ ጥበብ ኮኸብ ርእዮም ንወድኺ ክሰግዱ ንዓኺ እውን ከመስግኑ ካብ ርሑቕ ሃገር መፁ እቲ ካብ ምብራቕ ዝመርሖም ኮኸብ ኣብ ከዓ ክሳብ ቤተልሔም ኣብፅሖም ኣብ ልዕሊ ንስኺ ምስ ወድኺ ዘለኽዮ ቦታ ከዓ ቆመ እቶም ሰብ ጥበብ ነዝርእዮም ከዓ ዓብይ ሓጎስ ተሓጎሱ ናብኡ ኣተው ኣብ ቅድሚኡ እውን ቆሙ ናብ ምድሪ ወዲቖም ድማ ሰገድሉ ሳንዱቆም ከፈቱ ወርቅን ከርበን ዕጣንን ከዓ ገጸ በረኸት ኣቕረብሉ ገጸ በረኸት ኣቕሪብናልካ ኣለና ዕጣን እውን ኣቕሪብናልካ ኣለና ካባኻ እዩ ንኽቡር ስምካ ከዓ እዩ ኦ ኣምላኽና ምእንቲ ሓጢአት ህዝብኻ ልማኖኦምን መስዋእቶምን ክትቅበል ከምኡውን ሓጢአቶም ክትሓድገሎም ዝመጻኻ ኢኻ ብምባል ዘመስግንዎ ወድኻ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና ካብ ንጹሃን ንጽህቲ ንስኺ ኢኺ ሕሪቲ ድንግል ኣብ ቤት መቕደስ ዝተቐመጥኪ ከምቲ ካብ ዘይኩንኩን ዕንፀይቲ ዝተገብረ ታቦት ብጽሩይ ወርቂ ዝተለበጠን ዝተሸለመን ብዙሕ ዝዋግኡ ዘብርህ ዕንቁ ባሕሪ ከምኡ ድማ ንስኺ ኣብ ቤት መቕደስ ነበርኪ መላእኽቲ ከዓ ኩሉ ግዜ መግብኺ የምጽኡልኩ ነበሩ ብኸምዚ ዝመሰለ ናብራ ብመላእኽቲ እናተጸናንዓኺ 12 ዓመት ነበርኪ መስተኺ መስተ ህይወት እዩ መግብኺ ድማ ሰማያዊ መግቢ እዩ
أبو خداويت بمسنقو زمرة بمنفس تنبيت دما كم زنا بلقانيلكي قالي سمعي رأي إذن خصن بلي سدرا بيتكن أزماتكن رسعي كمي نقص ملك أخي ملك أخي كمي نقص ملك أخي تحتنا خيفتيو نسو ويتاخيو نعو كات سجدي إلوكي ودغي محرتو كخفلنا قدس دنقل من لنا قدس دنقل لمن لنا ንጽህትን መልእኽቲ ጉድለት ዘይብሉ ካብ ቀዳሞት መላእኽቲ ኣብ ቅድሚ እቲ ጎይታ ኩሉ ዝቐውም ኦ ምልእተ ጸጋ እግዚኣብሔር ምሳኺ እዩ እሞ ኣንቲ ሕጉስቲ ተፈስሒ ደስ ይበልኪ እናበለ ኣበሰረኪ ንስኺ ካብ ኣንስቲ ብርኽቲ ኢኺ ካብቲ ጎይታ ኩሉ ከዓ ሞጎስ ረኺብኪ ኢኹ እሞ እንሆ ክትጠንሲ ወድኻ ክትወልዲ ኢኺ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓብይን ወዲ ልዑል ስመ እዩ እግዚኣብሔር ኣምላኽ መንበሩ ኣቦኡ ዳዊት ሒዞ እዩ ንቤት ያዕቆብ ከዓ ንዘለኣለም ክነግስ እዩ ንመንግስቱ መወዳእታ የብሉን መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል ከዓ ከጽለኪ እዩ እቲ ካባኺ ዝውለድ ድማ ቅዱስ እዩ ወዲ እቲ ጎይታ ኩሉ ድማ ክስመ እዩ ኢሉኪ እሞ እቲ ካባኺ ዝተወልደ ምሕረቱ ክከፍለና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ቅድስቲ ኣዳራሽ ዝኾንኪ ናይ ቅድስተ ቅዱሳን መቅደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ ወቅድስቲ ማርያም ብመቅደስ ቅድስተ ቅዱሳን ንምስለኪ ከምዚ ኢልና ምሳልና ድማ ስለቲ ናባኺ ዝመፀ ቅዱስ መንፈስን ዘፅለለኪ ሓይሊ ልዑልን ኢና መጋረጃ ብርሃን ምባልና ድማ ቃላብ ኢየሱስ ክርስቶስ ኣብ ስጋኺ ስለ ዝሓደረ ኢና ናይ ልዑላን ጎይታ መላእኽትን ሊቃነ መላእኽትን መናብርትን ስልጣናትን ኣጋእስትን ሓይላትን ሊቃናትን መኳንንትን ዘመስግንዎ እዩ ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ ብዙሕ ዓይንቲ ዘለዎም ኪሩቤል 6 ክንፊ ዘለዎም ሱራፊኤል ኣኽበቡኺ ናይ ብርሃን ደመና ድማ ኣጽለለኪ ሊቃነ መላእኽትን ሰራዊተ መላእኽትን ሰራዊት ሰማይን ብፍርሃትን ብምርዓድን ኣብ ቅድሜኺ ደው በሉ ኣብኡ ከዓ ብካልእ ሓድሽ ምስጋና ወደሱኺ ኪሩቤልን ሱራፊኤልን ካብቲ ናይ ሰማያት ምስጋንኦም ዘይኮነ ናይ ቅድም ምስጋንኦም እውን ዘይኮነ ምስጋና ኣመስግኑኺ እቲ ንኩሉ ፍጥረት ዝምግብ ጎይትኦም ኣብ ሕቑፎኺ ተሓቂፉ ምስ ረኣዩ ንኩሉ ፍጥረት እውን ዝምግብ ከም ህፃን ጦብኪ ክጠቡ ምስ ረኣዩ ኣብ ኣርያም ደለይዎ ኣብኡ ከዓ ምስ ኣቦኡን ምስ መንፈስ ቅዱስን ኣብ ኣርያም ደለይዎ ኣብኡ ከዓ ምስ ኣቦኡን ምስ መንፈስ ቅዱስን ከም ቅድሙ ረኸብዎ ትሕትና ጎይትኦም ምስ ረኣዩ ኣዒንቶኦም ናብ ሰማይ ኣልዓሉ ኣኽናፎም ዘርጊሖም ከዓ ንፈጣሪኦም ኣመስገኑ ጎይታ ኩሉ ዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣይኹ እሞ ኣብ ምድሪ ሰላም ይኹን በሉ ካባኺ ዝወሰዶ ስጋ ክለብስ ምስ ረኣዩ ስምረቱ ንደቂ ሰብ ይኹን እናበሉ ሰገዱ ነቢ ዳዊት ብመዝሙር ከምዚ እናበለ ተነበየ ጎይታ ኩሉ ካብ ሰማይ ካብ ድሉ ኣዳራሽ መቕደሱ ተመልከተ ንኩሉ ደቂ ሰብ ረኣየ ንጉስ ጽባቐኺ መረፀ ናይ ዘለኣለም መዕረፊተይ እዚኣ እያ ሓረያ ከዓ ኣለኹ ስለዚ ኣብኣ ክሓድር እየ በለ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስትን ብፅዕትን ምስግንትን ብርኽትን ክብርትን ልዕልትን ብመሰብ ወርቂ ንምስለኪ ኣብ ውሽጣ ካብ ሰማያት ዝወረደ ሕብስተ ህይወት ዘለኪ ኢኺ ንሱ ንኩሉ ወሃቢ ህይወት እዩ ብኡ ዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማን ዘቆሞም እዩ ወድኺ ምሕረቱ ክኸፍለና ቅድስት ድንግል ለምንልና ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቋም
قوم قنديليخي أبقى أبتا تقوى مبراتي أيبرهون يوم انتهي دعانا كتناي أبرهان بعلو إيو كبرهان ترب برهان نباخي مسأ أباخي خات تغمته بملكوتو دما نب كله مأزنات علم أبره كابدك سبس الماتار حق بمحوي قالوا خا أدحيننا أنا ناي علم برهانية ببرهان أمنو برهان كلكم دما تمالالسو إلو إيو ودخم محرتو خفلنا قدس دنجل لمنلنا ቅድስት ድንግል ለምንልና ካብቲ ጎይታ ሁሉ ዝተረኽበ ናይ ኩሉ ጎይታ ካብ ብርሃን ዝተረኽበ ብርሃን ካብቲ ናይ ሓቂ ጎይታ ዝተረኽበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ህልውንኡ ምስ ኣቦኡ መዓ ምእንታና ምእንቲ ድሕነትና ካብ ሰማያት ወሪዱ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ በመምጽኡ አብርሃልና ሓጎስን ጻድቅን ንጹህን ናይቲ ጎይታ ሁሉ ትእዛዝ ዝፍጽም ብምድናቕ ተገረመ ኣፉ ኸፊቱ ድማ ብለውሃቱን ብምሕረቱን ንኣምላኽና ካብ ኣርያም ንዝበጽሓና ነቶም ኣብ ጸልማትን ኣብ ጸላለት ሞትን ዝነብሩ ብርሃኑ ከርእዮም ንኣጋርና ከዓ ናብ መገዲ ሰላም ከቕንዕ ተወልደ በለ ወድኺ ምሕረቱ ከፍለና ቅድስት ድንግል ለምንልና ኦ እግዝእትነ ማርያም በቲ ሰማያውን ሊቃነ ካህናት ብእዳዎም ዝሓዝዎ ማዕጠንት ወርቂ ንምስለኪ ንሳቶም በቲ ማዕጠንቶም ኣብ ምድሪ ናይ ዘለኣለም ጸሎት ኩሎም ቅዱሳን ምእመናን ዘዕርጉ እዮም ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን የዕርጉ ሓጢኣት ህዝብኺ ከተስተሰሪ ካብ ኣብን ወልድን መንፈስ ቅዱስን ተፈቂዱልኪ እዩ ንደቂ ሰብ ናብ ህይወት ዘለኣለም ከተሳግሪ ንምእመናን ህዝብኺ መድሓኒቶም ክትኮኒ ዝግባእኪ ኢኺ ኦ መድሓኒት ኩሉ ዓለም ቅድስት ድንግል ማርያም ወድኺ ምሕረቱ ከፍለና ለምንልና ቅድስት ድንግል ለምንልና ስኺ ብረኽቲ ዕንጨይቲ ኢኺ ዕፀ ህይወት ዕፀ መድሃኒት ኣብ ክንዲ ዕፀ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ ፍሬኺ ፍሬ ህይወት እዩ እቲ ካብኡ ዝበልዐ ንዘለኣለም ህይወት ዘለዎ እዩ ካባኺ እቲ ካብኡ ዝበልዐ ድማ ንዘለኣለም ህይወት ዘለዎ እዩ ካባኺ ዕንበባ ተርኣየ መኣዛኡ ከዓ ጥዑም እዩ ኣብቶም ዝፈልጥዎ ከዓ ኩሉ ዓለም ኣብ ኩሉ ዓለም ዳዊት መዝሙር ብዛዕባኡ ተነበየ መኣዛ ኸርበን ዝባድን ሰሊሆትን ኣብ ኣልባስኪ እዩ እናበለ ሰሎሞን ኣቦኹን ተነበየ ከምዚ ከዓ በለ መኣዛ ኣፍንጫኺ ከም መኣዛ ዕጣን እተሓፅረት ናይ ኣታኽልቲ ቦታ ሓፍተይ መርዓት ዝተሓፅረት ገነት ዝተኸድነት ዒላ መገድኺ ገነት ምስ ፍሬ ኣቕማ ቆቕ ምስ ናርዶስ ናርዶስ ምስ መፅሪ ቀፂመታትን ቀናንሞስ ምስ ኩሉ ዕፀ ናይ ሊባኖስ ከርቤን ዓልውን ምስ ኩሉ ዝበለፀ ጨናታት ዛራ ገነት ዒላ ማይ ህይወት ካብ ሊባኖስ ዝውሕዝ በለኪ ወድኺ ምሕረቱ ክኸፍለና ቅድስት ድንግል ለምንልና ለምንልና ባሺ ናይ ኣረም በትሪ ከይተኸልዋን ማይ ከየስተውያን ኣብ ቤተ መቅደስ ፀዲቓ ተረኽበት እሞ ድልውቲ ዝኾነት ዋናኣ ንክህነት ከም ተመርፀ ዘርኣየት ንስኺ ድማ ከምኣ ኣብ ቤተ መቅደስ ብቅድስናን ብንፅህናን ነበርኪ ብክብርን ብዓብይ ፍስሓን ካብ ቤተ መቅደስ ወፃኺ ካባኸ ድማ ናይ ብሓቂ ፍረ ህይወት ዝኾነ ጎይታናን መድሓናን ኢየሱስ ክርስቶስ ተወልደ ኦ ቅድስቲ ከምቲ ካብ መልኣኽ ዝተረዳእክዮ ብዘይሩካብየ ወዲ ረኺብኪ መንፈስ ቅዱስ ናባኺ ክመጽእ እዩ ሓይሊ ልኡሉን ከጽለክ እዩ በለኪ ወድኺ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና ንሰብኡትን ኣንስትን ኣገልገልትኺ ብስም ወድኺ ንዝኣመና ናብ ወድኺ ከተማልድና ይግባኣኪ እዩ ኦ ምልእተ ጸጋ ኦ ሙሓዝ ፍስሓ ካብ ክሩቤል ብዙሕ ዘዒንቶም ካብ ሱራፌል 6 ዘኽናፎም ኣጸቢቑ ዝዓበየ ግርማ መልክዕ ኣለኪ ንሳቶም ካብ መለኮት ወድኺ ዝወፅእ እሳት ምእንቲ ክድሕኑ
ገጾምን እግሮምን በአርአያ ትምህርተ መስቀል ይሽፍኑ ንስኺ ገና ንመለኮት መሕደሪ ኾንኪ እሳተ መለኮት ከዓ የቃጸለክን ነበልባል ሓዊ ተሰኪምኪ ነበልባል መለኮት ከዓ አየንደደክን በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ከዓ ዘይተቃጸለ ዝረአያ የጸጳጦስ ተመሰልኪ ከምኡ ድማ ጎይታ ሓያላን ኩላንትንኡ ፍጹም እሳት ዝኾነ ንዓኺ ኣየቃጸለክን ንስኺ ናይ ብሓቂ ንኩሉ ወገን ክርስቲያን መመክሒት ኢኺ በኣኺ ድማ ካብ ምድሪ ናብ ኣርያም ቀረባ ኾንና እዚ ከዓ ወዲ ኣምላኽ ካባኺ ብምውላዱ እዩ ንነፍሳትና ህይወት እትልምኒ ነቶም ብጸሎትኩ ዝኣምኑ ጸጋዊት ምሕረት ኢኺ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና ንዕኡን ነቦኡን መንፈስ ቅዱስን ብምእማን ብቅድስቲ ሃይማኖት ከጽንዓና ምሕረቱን ይቕረቱን ክህበና በብዝሒ ምሕረቱ ሓጢኣትና ከሓድገልና ለምንልና ወላዲት ጎይታ ኩሉ ምስጋና ይኹንኪ ንኣብን ንወድን መንፈስ ቅዱስን ክብርን ምስጋናን ሎምን ኩሉ ሰዓን ዘለዓለም ዓለም ይኹን አሜን። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስት ድንግል ለምንልና መሓረ አምላክ መሓረና ይቅረ በሃላ አምላክ ረበለልና አዴና ቅድስት ድንግል ማርያም ናብ ወድኺ ለምንልና ስግደትና ጾምና ጸሎትና ተቀበለልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ወድማ ምድሪ ይኹን ንዕለት እንጀራና ሎማ ሃበና ናን ዝበደሉና በደሎም ከም ዝሓደግናሎም ካብ ኩሉ ኹ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ብስጋኹ ድንግል እግዚአብሔር ቤታ ሰራዊት ሰላም ለካ ንስኺ ካብ ብሩክ ተጸጋ እግዚአብሔር ደስ ይበልካ ሓጢኣትና نفكر وتهيئ ምሕረት ለምንልና አሜን። ሃሌሉያ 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 ስምዖከ ስምዖከ ለእግዚእነ ለእግዚእነ ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት ከመዘ አክበሮሙ ለኦሪት ወለነቢያት ወንጌለ መንግስት በወንጌለ መንግስት ዘይብል ክርስቶስ ዘይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለኩም አሜን አሜን እብለኩም እስከ አመ ያሃልፍ እስከ አመ ያሃልፍ ሰማይ ወምድር ሰማይ ወምድር የውጣ የውጣ እንተ አሐቲ ህርመታ ተአሐቲ ህመታ ዋሃቲ ቅርጸታ ዋሃቲ ቅርጸት ኢተሃልፍ ሞሪት ወምነቢያ ኢተሃልፍ ሞሪት ወምነቢያ እስከ ሶበ ኩሉ እስከ ሶበ ኩሉ ይትገበር ይትገበር ወይከውን ወይከውን ይብያ እግዚእ ይብየ እግዚእ
ልሳን በዕብራይስጢ ልሳን በወንጌለ ማቴዎስ በወንጌለ ማቴዎስ ብርሃን ዘእምብርሃን ብርሃን ዘእምብርሃን ሃሌሉያ ሃሌሉያ ስምዖከ ለእግዚእነ ኩልክሙ አብያተ ክርስቲያናት ከመ ዘአቅረቡ ለኦሪት ወለነቢያት በወንጌለ መንግሥት ዘይብል ክርስቶስ ወልደ ዳዊት አሜን አሜን እብለክሙ ሰማይ ወምድር የውጣ እንታሃቲር መታ ዋቲ ቅርጸት ኢላልፍ ሞሪት ወነቢያት እስከ ሶበ ኩሉ ይትገበር ወይከውን ይቤ እግዚእ ዘዕብራይስጥ ልሳን በወንጌለ ማቴዎስ ብርሃነ ዘብርሃን ለከ ኃይል ክብር ወስብሐት ወእዘዝ እስከ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት እስከ ለዓለም ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ
ለዘአበሰ ለነ ለዘአበሰ ለነ ይታብአነ ይታብአነ እግዚኦ ውስተ መንሱ እግዚኦ ውስተ መንሱ አላ አድኅነነ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለአምላክ ለከ ኃይል ክብር ወስብሐት እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ወእግዚእየ ኢየሱስ ክርስቶስ ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ ኮንከኒ ረዳእ እስመ ኮንከኒ ረዳእየ እብል ባኮትየ እብል ባኮትየ አቡነ ዘበሰማያት ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ አበሳነ ወጌጋየ ከመ ንሕነኒ ንህድግ ለዘአበሰ ለነ ለዘአበሰ ለነ ኢታብአነ እግዚኦ ውስተ መንሱ እግዚኦ ውስተ መንሱ አላ አድኅነነ አላ አድኅነነ ወባልሐነ ኩሎ እምኩሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወእግዚእየ ኢየሱስ ክርስቶስ ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት እስከ ለዓለም ኃይልየ ውእቱ እግዚእየ እስመ ኮንከኒ ረዳእየ ዘበሰማያት
ይትቀደስ ስምከ ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አማኑኤል አምላክ ለከ ኃይል ክብር ወስብሐት እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ
አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ እግዚእየ ኢየሱስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ ወንየ ውእቱ እስመ ኮንከኒ ረዳእየ ኮንከኒ ረዳእየ እብል በአኮትየ እብል በአኮትየ አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ድግለነ ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመንህነኒ ንህድግ ለዘአበሰለነ ለዘአበሰለነ ኢታብአነ ኢታብአነ እግዚኦ ውስተ መንሱት አላ አድኅነነ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ወፀወንየ ውእቱ ወፀወንየ ውእቱ እግዚእ መኮንከኒ ረዳእየ እስመ ኮንከኒ ረዳእየ እብል በአኮትየ አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ድግለነ ድግለነ አበሳነ ወጌጋየነ
ጌጋየነ አበሳነ ወጌጋየነ ተመንነኒ ተመንነኒ ለዛበስለ ለዛበሰለን ይታብአነ ይታብአነ እግዚኦ ውስተ መንሱ ውስተ መንሱ አላ ድህነነ አላድነነ ወባልሃነ ወባልሃነ እንኩሉ እኩይ እንኩሉ እኩይ መዚአከ እስመዚአከ ይእቲ መንግስት ይእቲ መንግስት ኃይል ወስብሐት ኃይል ወስብሐት ለዓለመ ለዓለመ ዓለም ለአምላክ ይደሉ ክብር ወስብሐት አምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማህያዊ ይደሉ ክብር ወስብሐት ለማህያዊ ይደሉ ክብር ወስብሐት ለእዛዙ ይደሉ ክብር ወስብሐት ለእዛዙ ይደሉ ክብር ወስብሐት ለመንግስቱ ይደሉ ክብር ወስብሐት ለመንግስቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኮናኑ ይደሉ ክብር ወስብሐት ለመኮናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም እግዚአብሔር ኣብ ፍጥረት ሰብ ኣብ ምድሪ ከም ዝበፅሐን ብሓሶት ልቡ ዝሕልኖ ድማ ብሓሶት ልቡ ዝሕልኖ ድማ ወርትግ ክፉእ ጥራይ ከም ዝኾነን ረኣየ። እግዚአብሔር ከዓ ንሰብ ኣብ ምድሪ ብምንባሩ ተጣዕሰ ብልቡ ድማ ጎሃየ። እግዚአብሔር ኣብ ንሰብ ስለ ዝገበርክዎ ተጣዒሰ እየ እሞ ንዝፈጠርክዎ ሰብ ካብ ሰብ ክሳዕ እንስሳ ክሳዕ
ለመምታ ትሳዕ ኣዕዋፍ ሰማይ ድማ ካብ ዝባን ምድሪ ካብ ዝባን ምድሪ ክድምስሶ እየ በለ። ኖህ ግና ኣብ ቅድሚ እግዚኣብሄር ሞገስ ረኸበ። ወለዶ ኖህ እዚ እዩ። ኖህ ኣብቶም ወለዶታቱ ጻድቃን ኣንታ ዘይብሉን ሰብኣይ ነበረ። ኖህ ምስ ኣምላኽ ተመላለሰ። ኖህ ድማ 3 ወዲ ሴምን ካምን ያፌትን ወለደ። ምድሪ ከዓ ኣብ ቅድሚ ኣምላኽ ተበላሽያ ነበረት። ምድሪ ድማ ብዓመፃ መልአት። ስጋ ዘበለ ኩሉ መገዱ ኣብ ምድሪ ተበላሽዩ ነበረ እሞ ኣምላኽ ከዓ ንምድሪ ረኣያ እንሆ ድማ ተበላሽያ ዓመፃ መሊኣ እያ እሞ መወዳእታ ኩሉ ስጋ ኣብ ቅድመይ በፂሐ እንሆ ድማ ኣነ ምስታ ምድሪ ከጥፍኦም እየ። ንዓኻ ካብ ኦም ጎፈር መርከብ ስራሕ ነታ መርከብ ክፍልታት ግበረላ ውሽጣን ግዳማን ከዓ ብቅጥራን ልቃ ከምዚ ከዓ ግበራ። ምናሕ እታ መርከብ 300 እመት ምግፋሓ 50 እመት ቁመታ ድማ 30 እመት ይኹን። እታ መርከብ ኣብ ላዕላያ እመት ዝቕመቱ መስኮት ግበረላ። ኣብ ደገ ናይታ መርከብ ድማ ብጎቦኣ ግበሮ። ታሕታያን ካልኣያን ሳልሳያን ደርቢ ግበረላ። ምእንቲ ኣብ ትሕቲ ሰማይ ህያው ትንፋስ ዘለዎ ኩሉ ስጋ ክጠፍእሲ እንሆ ድማ ኣነ ማይ ኣይሂ ናብ ምድሪ ከምፅእ እየ እሞ ኣብ ምድሪ ዘሎ ኩሉ ክመውት እዩ። ምሳኻ ግና ክዳነይ ከቅውም እየ። ንስኻ ምሳኻ ድማ ደቅኻን ሰበይትኻን ኣንስቲ ደቅኻን ናብ መርከብ ከተእቱ ኢኻ። ምሳኻ ብሂወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዘበለ ከክልተ ካብ ኩሉ ዓይነት ናብ መርከብ ከኣቱ ተባዕታይን ኣንስታይን ይኹን። ንስኻ ብሂወት ምእንቲ ክትሕልዎምሲ ካብ ኣዕዋፍ በብዓይነተን ካብ እንስሳ በብዓይነቱ ኣብ ምድሪ ለመም ካብ ዝብል በብዓይነቱ ጌርካ ካብ ዝኾነ ዓሌት 2 ናባኻ ጌርካ ካብ ዝበላዕ ኩሉ ዓይነት ብልዒ ድማ ንኣኻን ንኣሳቶምን ቀለብ ክኸውን ኣእቲኻ ኣባኻ ኣክቦ። ኖህ ድማ ከምኡ ገበረ። ከምዚ እግዚኣብሄር ዝኣዘዞ ንኩሉ ነገር ከምኡ ገበረ። ኦሪት ዘፍጥረት ምዕራፍ 7 ካብ መጀመርያ ክሳብ መፈጸምታ መጨረሻ። እግዚአብሔር ንኖህ ኣብዛ ወለዶ እዚኣ ኣብ ቅድመይ ጻድቕ ኮንካ ረኺበካ እሞ ምስ ብዘላ ቤትካ ናብ መርከብ እቶ። ካብ ኩሉ ንጹህ እንስሳ 7 ተባዕታይን ኣንስታይን ካብ ኩሉ ዘይንጹህ እንስሳ ግን 2 ተባዕታይን ኣንስታይን ካብ ኣዕዋፍ ሰማይ ድማ ምእንቲ ኣብ ልዕሊ ኩላ ምድሪ ዘርኢ ክኾና ብሂወት ክነብራ 7 ተባዕታይን ኣንስታይን ምሳኻ ውሰድ። ከመይ ድሕሪ 7 መዓልቲ ኣነ ኣብ ምድሪ 40 መዓልትን 40 ለይትን ዝናብ ከዝንብ እየ። ነቲ ዝፈጠርክዎ ኩሉ ሂወት ዘለዎ ድማ ካብ ገጽ ምድሪ ክድምስሶ እየ በሎ። ኖህ ድማ ከምቲ እግዚአብሔር ዝኣዘዞ ኩሉ ገበረ። ኖህ ድማ እቲ ማይ ኣይሂ ኣብ ምድሪ ክመጽእ ከሎ
ዕድሜኡ 600 ዓመት ኮይኑ ነበረ። ኖህን ደቁን ሰበይቱን ኣንስቲ ደቁን ከዓ ምስኡ ካብ ማይ ኣይሂ ክድሕኑ ናብ መርከብ ኣተው። ካብ ንጹህ እንስሳ ካብ ዘይንጹህ እንስሳ ካብ ኣዕዋፍን ኣብ ምድሪ ለመም ካብ ዝብል ኩሉን ከምቲ ኣምላኽ ንኖህ ዝኣዘዞ ከክልተ ተባዕታይን ኣንስታይን ናብ ኖህ ናብታ መርከብ ኣተው። ድሕሪ እተን 7 መዓልቲ ድማ ማይ ኣይሂ ኣብ ምድሪ መፀ። ኣብ መበል 600 ዓመት ዕድመ ኖህ ኣብ መበል 17 መዓልቲ ናይታ ካልአይቲ ወርሒ በታ መዓልቲ እቲኣ እቲ ኣብ ትሕቲ ምድሪ ዘሎ ዓይኒ ማያት ገንፊሉ ወፀ። መሳኹቲ ሰማይ ድማ ተኸፍተ። ኣብ ምድሪ ከዓ 40 መዓልትን 40 ለይትን ዘነበ። በታ መዓልቲ እቲኣ ኖህን ደቁ ከም ሴምን ካምን ያፍየትን ሰበይቱን ኣንስቲ ደቁን ናብ መርከብ ኣተው። ኩሉ ኣራዊት በብዓይነቱን ኩሉ እንስሳ ዘቤት በብዓይነቱን ኣብ ምድሪ ዝንቀሳቐስ ዘበለ ኩሉ ለመምታ በብዓይነቱን ኩለን ኣዕዋፍ በብዓይነተንን ክንፊ ዘለዎ ኩሉን ናብ መርከብ ምስኣቶም ኣተው። ህይወት ካብ ዘለዎ ኩሉ ፍጥረት ከክልተ ናብ ኖህ ናብታ መርከብ ኣተው። እቶም ዝኣተው ድማ ከምቲ ኣምላኽ ንኖህ ዝኣዘዞ ካብ ኩሉ ፍጥረት ተባዕታይን ኣንስታይን ነበሩ። እግዚኣብሔር ድማ ንኖህ ኣብታ መርከብ ዓፀዎ። ማይ ኣይሂ ድማ ን40 መዓልቲ ኣብ ምድሪ ከምኡ ኢሉ ቀፀለ። እቲ ማይ ከዓ በዝሐ። እታ መርከብ ድማ ኣልዓላ ካብ ምድሪ ከላ ንላዕሊ ክበለት። እቲ ማይ በርትዐ ኣብ ምድሪ ኣዝዩ በዝሐ። እታ መርከብ ድማ ኣብ ልዕሊ ማይ ፀብለል ትብል ነበረት። እቲ ማይ ኣብ ልዕሊ ምድሪ ኣዝዩ እናበርትዐ ኸደ። ኣብ ትሕቲ ኩሉ ሰማይ ዝነበረ ኩሉ ነዋሕቲ እምባታት ከዓ ተጎልበበ። እቲ ማይ ካብ ጫፍ እምባታት 7 ሜትር ንላዕሊ ደየበ። ሽዑ ኣብ ምድሪ ዝዋሳወስ ፍጡር ዘበለ ኩሉ ኣዕዋፍን እንስሳ ኣራዊትን ኣብ ምድሪ ዝንቀሳቐስ ኩሉ ለመምታ ኩሉ ሰብን ሞተ። እስትንፋስ ህይወት ዝነበሮ ኣብ ንቁፅ ምድሪ ዝነበረ ኩሉ ሞተ። ኣብ ምድሪ ዝነበረ ኩሉ ብህይወት ዘለዎ ጠፍአ። ሰብን እንስሳን ኣብ ምድሪ ዝንቀሳቐስ ለመምታን ኣዕዋፍን ሰማይ ምድሪ ጠፍኡ። ኖህ ጥራይ ምስቶም ምስኡ ኣብ መርከብ ዝነበሩ ተረፈ። እቲ ማይ ድማ ክሳብ 150 መዓልቲ ኣብ ምድሪ በርትዐ። ስብሐት ለአብ ስብሐት ወልድ። ስም አብን ወልድን መንፈስ ቅዱስን። ኦሪት ዘፍጥረት ምዕራፍ 8 እስካዕ መጨረሻ። ኣምላኽ ከዓ ንኖህ ነቶም ምስኡ ኣብ መርከብ ዝነበሩ ኩሎም ኣራዊት ኩሉ እንስሳን ዘከረ። ኣምላኽ ድማ ኣብ ምድሪ ንፋስ ኣንፈሰ፣ እቲ ማይ ከዓ ጎደለ። ናይቲ ማዕሙቕ ዓይኒ ማያትን መሳኹቲ ሰማይን ተዓብሰ። ሰርቢ እውን ካብ ሰማይ ፀሓየ። እቲ ማይ ድማ ኣብ ምድሪ እናመለሰ ኸደ። ኣብ መወዳእታ 150 መዓልቲ ከዓ እቲ ማይ ጎደለ። ብሳብዐይቲ ወርሒ ካብታ ወርሒ ድማ ኣብ መበል 17 መዓልቲ እታ መርከብ ኣብ ኣኽራን ኣራራት ዓረፈት። እቲ ማይ ከዓ ክሳብ 10 ወርሒ እናጎደለ ኸደ። ኣብ 10 ወርሒ ኣብታ ወርሒ ድማ በታ ቀዳመይቲ መዓልቲ ርእሲ እቲ ኣኽራን ተረኣየ። ኮነ ከዓ ኣብ መወዳእታ 40 መዓልቲ ኖህ ነቲ ኣብ መርከብ ዝሰርሖ መስኮት ከፈተ፣ ኳኽ ድማ ሰደደ። ንሱ ከዓ ማይ ካብ ምድሪ ክሳዕ ዝነፅፍ ኔው ነጀው ይመላለስ ነበረ። ድሕሪዚ ድማ ማይ ካብ ልዕሊ ገፅ ምድሪ ጎዲሉ እንተኾነ ክርኢ ካብቲ ዘለዎ ርግቢ ሰደደ። ኣብ ልዕሊ ገፅ ኩሉ ምድሪ ማይ ስለ ዝነበረ ግን እታ ርግቢ እግራ እተዕርፈሉ ኣይረኸበትን እሞ ናብኡ ናብ መርከብ ተመልሰቶ።
ኢዱ ዘርጊሑ ወሰዳ ናብኡ ከዓ ናብ መርከብ ኣእተዋ ገና ካልኣይ 7 መዓልቲ ፀኒሑ ከዓ ነታ ርግቢ መሊሱን ካብ መርከብ ሰደዳ እታ ርግቢ ኣጋምሸት ተመለሰቶ እንሆ ከዓ ልሙዕ ቆፅሊ ኣውሊዕ ኣብ ኣፋ ሒዛ ነበረት ሽዑ ኖህ ማይ ካብ ምድሪ ከም ዝነፀፈ ፈለጠ ገና 7 መዓልቲ ፀኒሑ ድማ ነታ ርግቢ ሰደዳ ድሕሪ ደጊም ናብኡ ኣይተመለሰትን ኮነ ከዓ ኣብ መበል 601 ዓመቱ ንኖህ ኣብ ቀዳማይ ወርሒ ካብታ ወርሒ ድማ ኣብ ቀዳመይቲ መዓልቲ እቲ ማይ ካብ ምድሪ ነፀፈ ሽዑ ኖህ ናሕሲ መርከብ ቀሊዑ ረኣየ ኖህ ከዓ ገፅታ ምድሪ ነቒፃ ነበረት ኣብ ካልኣይቲ ወርሒ ካብታ ወርሒ ድማ ኣብ መበል 27 መዓልቲ እታ ምድሪ ነቐፀት ኣምላኽ ድማ ንኖህ ከምዚ ኢሉ ተዛረቦ ንስኻን ሰበይትኻን ደቅኻን ኣንስቲ ደቅኻን ከዓ ምሳኻ ካብ መርከብ ውፁ ምሳኻ ዘሎ ኩሉ ህያው ካብ ስጋ ዝለበሰ ኣዕዋፍን እንስሳን ኣብ ምድሪ ለመም ዝብሉ ለመምታን ኣብ ምድሪ ክስስኑ ምሳኻ ኣውፃእ እዮም ኣብ ምድሪ ድማ ይፋረዩ ይባዝሑ ሽዑ ኖህ ደቁን ሰበይቱን ኣንስቲ ደቁን ከዓ ወሲዱ ወፀ ኩሉ ኣራዊትን ኩሉ ለመምታን ኩሉን ኣዕዋፍ ኣብ ምድሪ ዝዋሳወስ ዘበለ ኩሉ ድማ በብዓሌቶም ካብ መርከብ ወፁ ኖህ ድማ ንእግዚኣብሔር መሰዊኢ ሰርሐ ካብ ንፁህ እንስሳ ዘበለ ካብ ኩለን ንፁሃን ኣዕዋፍ ወሲዱ ከዓ ዝሓርር መስዋእቲ ኣብ መሰዊኢ ኣዕረገ እግዚኣብሔር ድማ እዚ ጥዑም መዓዛ ኣጨንዎ እግዚኣብሔር ከዓ ብልቡ ሕልና ልቡ ሰብ ካብ ንእስነቱ ጀሚሩ ክፉእ እዩ እሞ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን ድሕሪ ደጊምሲ ከምቲ ዝገበርክዎ ህያው ዝበለ ኩሉ መሊሰ ኣይክወቅዖን እየ ምድሪ ክሳዕ ዘላ ዘርኣን ዓፂዳን ዛሕልን ዋዕን ሓጋይን ክረምትን መዓልትን ለይትን ኣያቋርፅን እዩ በለ ኦሪት ዘፍጥረት ምዕራፍ 9 ካብ 1 ክሳብ 7 ኣምላኽ ከዓ ንኖህ ንደቁን ባረኾም በሎም ድማ ፍረይን ተባዝሑን ንምድሪ ከዓ ምልእዋ ኩሉ ኣራዊት ምድርን ኣዕዋፍን ሰማይን ባእኻትኩም ይፍራህን ይሰንብድን ምስቲ ኣብ ምድሪ ለመም ዝብል ኩሉን ዓሳታት ባሕሪ ኩለን ኣብ ኢድኩም ተዋህበ ዝዋሳወስ ዘበለ ኩሉ ህያው መብልዕኩም ይኹን እዚ ኩሉ ከምቲ ልሙዕ ቡቕሊ ሂበኩም ኣለኹ ግናኸ ስጋ ምስ ነፍሱ እቲ ደሙ ኣይትብልዕዎ እቲ ነፍስኩም ዘለዎ ደምኩምሲ ኣነ ክደልዮ እየ ካብ ኢድ ኩሉ ኣራዊት ክደልዮ እየ ነፍሲ ሰብ ድማ ካብ ኢድ ሰብ ካብ ኢድ ሓዉ ክደልያ እየ ኣምላኽ ንሰብ ብመልክዑ ገይርዎ እዩ እሞ እቲ ደም ሰብ ዘፍስስ ደሙ ብሰብ ክፈስስ እዩ ንስኻትኩም ከዓ ፍረዩን ተባዝሑን ኣብ ምድሪ ሰስኑ ኣብኣ ድማ ተባዝሑ ኣምላኽ የተመስገነ ይኹን
መንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ትርጓሜ ምሳሌያተ ሰሎሞን ይቤ መተርጉም ጥበብ ሀነጸት ላቲ ቤተ ይብል በእንተ ጥበብ ለሀበ ወልድ እግዚእነ ኢየሱስ ክርስቶስ ወህንፃ ቤትኒ ውእቱ ቤተ ክርስቲያን ቅድስ ዘረሰያ መርስ መድኃኒቶሙ ለመሃይምናን ቦቱ ይቤ ዋቀመት ላቲ ሰብአተ አምደ ይብል በእንተ ሰብአቱ አምድ እንበይነ ሰብአቱ ሰራዊት እንተ ውስተ ቤተ ክርስቲያን ሰራዊታት እንተ ውስተ ቤተ ክርስቲያን እሉ እምንቱ ማዕርጋተ ካህናት ይቤ ወዘብሃት ጥብሃታተ ወአሰዳለወት ማእደ ይብል በእንተ ውእቱ ስጋሁ ወደሙ ለክርስቶስ ወረሴ መድኃኒተ ለህዝቡ በውስተ ቤተ ክርስቲያን ህየንተ ጥብሃት ለደቂቀ እስራኤል ይቤ ፈነወት ወአግብርቲሃ ከመ ይጸውዑ በልዑል ቃል በልዑል ስብከት ይብል ዘንተ ከመ ለእመቦ እምኔክሙ አብድ ለይምጻ ኀቤየ ይብል በእንተ አግብርት ለሀበ ካህናት እግዚ ዘረሰዮሙ ውስተ ቤተ ክርስቲያን ወአዘዞሙ ከመ እያጽርኡ በኩሉ ጊዜ እምትምህርተ አሕዛብ ከመ ይሁሩ እምኔሆሙ በእበድ በእፎ ትምህርታት ወይደሉ ለካህናት ካይበ ከመ ይዋህዩ ግብርታተ መርኤቶሙ ወለእመ ኮነ ለዝሉፉ ውስተ ሀጥእ ወእበድ ወሙስተ መድኃኒተ ነፍሱ ወይሂጥዎ ከመ ይትወለድ እምእልኩ ግብራት ወይጹር አርዑተ ለክርስቶስ ማአርኢረ ይቤ እብሎሙ ንዑ ብልዑ እምህብስቴ ወስተዩ እምወይንየ ዘትሱህ ይብል እምከመ ማዕድክዎሙ ካህናት ለመርኤቶሙ ወአግሃስዎሙ እምሃጣይ ሶቢሃ ይመይጥዎሙ ምስጋሁ ለእግዚእነ ኢየሱስ ክርስቶስ ወደሙ ክቡር ይቤ ወህድግዎ እምኔክሙ ለእበድ ወህድግዋ እምኔክሙ ለእበድ ከመ ትህየው ይብል ዘይትሜጦ እምስጋሁ ለእግዚእነ እይባ ሀበ እበድ በኃጢአት ዳሙ ይኩን ለዝልፉ ህሳሴ ፈቃዱ ለክርስቶስ እስመ ኢይመውት እንከሰ ውእቱ በሞተ ኃጢአት በከመ ይቤ እግዚእነ ኢየሱስ እመቦ ዘበልዐኒ ውእቱ ይሃዩ በእንቲአየ ዋዲ ያጠሪ አእምሮታተ መንፈሳውያተ ወይትጋደል ምስለ ዝኩ አእምሮ ለሐሲስ ትሩፋተ ወበእንተ ዝንቱ ይርህቅ ውእቱ እምጽልመተ እበድ ወይሃዩ በብርሃነ ጽድቅ ይቤ ህሱ ጥበበ ከመ ተሃልው ይብል እስመ እምከመ ሐሰሰ ብእሲ አእምሮ ወተጋደለ በእንተ አጥርየቱ እስመ ኢይወድቅ ውእቱ እስከ ለዓለም በከመ ይቤ ወንጌል ቅዱስ በእንተ ዘሃነጸ ቤቶ ዲበ ኮክ ይቤ ዘይምህሮሙ ለእኩያን ያሐስር ርእሶ ይብል ዘይከስት ምስጢረ አምላካዊተ ለእለ ኢኮኑ ምእመናን እስመ እምንቱ ይትሄየዩ ቺሃ ወእለሂ ይብል ወበእንተ ውእቱ ቼ ይብል ወንጌል ቅዱስ ኢተሃቡ ቅድሳተ
ለከላባት ወኢትደዩ ባህርየክሙ ቅድመ አህርው ወበተፍጻሜቱ ለዝ ይቤ ቦ ለጠቢብ ምክንያተ ከመ ይወስግ ጥበበ ይብል ለለኩሉ ዘከሰትከ ጥበበ ለምእመናን ወበህገ ክርስቶስ አእምሮታተ መንፈሳውያተ እስመ እምንቱ ይወስኩ ጥበበ ላዕለ ጥበቢሆሙ ወበእንተ ውእቱ ይቤ ወንጌል ቅዱስ እስመ ለዘቦ ይህብዎ ወይወስክዎ ይቤ ቀዳሚሃ ለጥበብ ፈሪሃ እግዚአብሔር ይብል ከመ ኢይግበር ብእሲ ትሩፋተ ለሐሲስ ዘኮነ እምተግባራተ ዓለም ዳእሙ ይኩን በኩሉ ግብራቲሁ ፈራሄ እግዚአብሔር ወሐሳሴ ፈቃዱ ወበእንተ ዝንቱ ይከውን ሎቱ ኩሎሙ ፈቃድያቲሁ ይቤ ምክረ ቅዱሳን ይወስክ አእምሮ ይብል በእንተ ዝንቱ እስመ ለብእሲ እይደሉ ከመ ይትመየጥ በፈቃደ ርእሱ ዳይሙ ይተሃት ወይህትት መምህረ ቤተ ክርስቲያን ወዘቦቱ ይከውን መድኃኒተ ነፍሱ እስመ ምክሮሙ ለአበው መምህራን ትሜህሮ ለብእሲ መድኃኒተ ነፍሱ ወትዌስኮ አእምሮ በእንተሂ ዘሃለፈ ወበእንተሂ ዘይመጽእ ይቤ ወአእምሮ ህግሰ ሄር ውእቱ ለልብ ይብል በእንተ ህግሰ ለሃበ ውሳንያተ እግዚአብሔር ዘወሰና እምትእዛዛተ ወእምህድገታተ ወትኩን ህሊናሁ ለብእሲ ምዩጠ እምኑናት ለዝልፉ ወሐሲሰ ትሩፋት ይቤ ከመ ትህየው በዝንቱ ስጋ ህይወተ ነወሃ ወይትወሰከከ አመታተ ህይወተከ ይብል እስመ ለእመ ኮነ ብእሲ ይሐውር በትእዛዘ እግዚኡ ወህሳሴ ትሩፋት እስመ ህይወት ተውህበ ለቱ ወኢይሐውል እምኔሁ ምንትኒ በአሙቶሙ ለኃጢአት ወዘሰ የሐዩ ውስተ ኃጢአት እስመ ምውት ውእቱ ወለእመኒ ኮነ ህያው እስመ ናሁ ህፅረ ህይወቱ ሐፀረ ህይወቱ በኃጢአት ወንስአሎ እንከ ለእግዚአብሔር ከመ ይርዳአነ ለገቢረ ፈቃዱ ወናስምሮ ወትረ በሃይማኖት ዘክርስቶስ ይእዜኒ ወዘልፈኒ ወለዓለመ ዓለም አሜን። ዘካርያስ ኢሳያስ ትንቢት ኢሳያስ ምዕራፍ 40 ቁፅሪ 9 ክሳብ 31 ኣቲ ብስራት እተበስሪ ጽዮን ናብ ነዊሕ ከረን ደይቢ ኣቲ ብስራት እተበስሪ ኢየሩሳሌም ዓው በሊ ንኸተማታት ይሁዳ ኣምላኽኩም ኢልክ ንገሪ ደሊ ኣእምሮ የብልኩምን እኳ ዶ ኣይትሰምዑን ኢኹም ካብ ጥንቲ ዶ ክኸውን ድማ ከም ድንኳን ዝግትሮ ንሱ እዩ ንመሳፍንቲ ጐለካ ከም ኣታ እስራኤልከ ከመይ ኢልካ ኢኻ መገደይ ኣብ እግዚኣብሔር ሕብእቲ እያ ብርትዐይ ሓይሉ ንተላዕለ ሓደ እኳ ኣይተርፍን ሕብእቲ እያ ፍርደይ ከዓ ካብ ኣምላኽ ሓሊፍ እዩ ኢልካ ትዛረብ እቲ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ ከም ዘይደክምን ከም ዘይሕለልን ኣእምርኡ ከም ዘይምርመርን ኣይትፈልጥን ዶ ኣይሰማዕካን ዶ ኢኻ ንድኹም ሓይሊ ይህብ ንስኑፍ ከዓ ብርትዐይ ይውስኽ ኣጓዝ ይደኽሞን ይሕለሉን ኣባፅሕ ድማ ሰንከልከል ኢሎም ይወድቁ እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ ከም ንስሪ ብኣኽናፍ ይድይቡ ይጎዩ እሞ ኣይሕለሉን ይኸዱ እሞ ኣይደኽሙን ስለ ቃላት እግዚአብሔር ዝተመስገነ ይሁን። ትንቢት ዳንኤል
ምዕራፍ 7 ካብ ቁፅሪ 2 እስካብ 28 ከምዚ ከዓ በለ ለይቲ ረኣይ ረኣኹ እንሆ ከዓ እቶም 4 ንፋሳት ሰማይ ኣብ ልዕሊ እቲ ዓብይ ባሕሪ ይጋጨው ነበሩ። ኣብቲ ባሕሪ ድማ በበይኖም ዝዓይነቶም 4 ዓይነት ኣራዊት ወፁ። እቲ ቀዳማይ ኣንበሳ ይመስል ኣኽናፍ ንስሪ ድማ ነበሮ። እናጠመትክዎ ከለኹ ከዓ ኣኽናፉ ተመንቆሳ ካብ ምድሪ ተንስአ ከም ሰብ ድማ በእግሩ ደው በለ። ኣእምሮ ሰብ እውን ተዋህቦ። እቲ ካልኣይ ንድቢ ይመስል ነበረ። ንሱ ብጎድኑ ተንስአ ሰለስተ ዓፅሚ መሰንገለ ኣብ ኣፉ ኣብ መንጎ ኣስናኑ ሒዙ ነበረ። ተንስ እሞ ብዙሕ ስጋ ብላዕ ዝብል ድምፂ ሰማዐ። ድሕሪ ክጥምት ከለኹ እንሆ ካልእ ኣብ ጎኑ 4 ክንፊ ዑፍ ዝነበሮ ነብሪ ዝመስል ካልእ ኣራዊት ወፀ። እዚ ኣራዊት እዚ 4 ርእሲ ነበሮ። ክገዝእ ድማ ስልጣን ተዋህቦ። ድሕሪዚ ብራእይ ለይቲ መፍርህን መሰክሕን ኣዝዩ ብርቱዕን ዝኾነ 4 ኣራዊት ረኣኹ። ዓበይቲ ኣስናን ሓፂን ነበሮ። ይውሕጥን ይጥሕንን ነቲ ዝተረፈ ከዓ በእጋሩ ይረጋግጾ ነበረ። ካብቶም ቅድሚኡ ዝነበሩ ኩላቶም ኣራዊት በይኑ ዝዓይነቱ እዩ ዝነበረ። 10 ኣቕርንቲ እውን ነበሮ። ኣነ ነቶም ኣቕርንቲ ክጥምት ከለኹ ኣብ ማእከሎም ንእሽቶ ካልእ ቀርኒ ወፀ። ንሰለስተ ካብኣቶም ቀዳሞት ኣቕርንቲ ድማ መንቆሶም። እዚ ቀርኒ እዚ ዓይኒ ሰብ ዝመስል ዓይኒ ነበሮ። ብትዕቢት ከዓ ይመካሕ ነበረ። ክጥምት ከለኹ ድማ ዝፋናት ኣብ ሓደ ስፍራ 10 እቲ ካብ ዘለኣለም ዝነብር ከዓ ኣብ ሓንቲአን ተቐመጠ። ክዳውንቱ ፃዕዳ ከም በረድ፣ ፀጉሩ ርእሱ ከዓ ከም ፅሩይ ፀምሪ ነበረ። ዝፋኑ ሃልሃልታ ሓዊ፣ መንኮርኩሩ ድማ ጉሁር ሓዊ ነበረ። ውሑስ ሓዊ ከዓ ቅድሚኡ እናወሓዘ ይወፅእ ነበረ። ኣሽሓት ኣገልገልዎ፣ እልፊ ኣእላፋት ከዓ ኣብ ከቅድሚኡ ቆይሞም ነበሩ። ፍርዲ ተጀመረ፣ መፅሓፍቲ እውን ተገንፀለ። ሽዑ ኣነ እቲ ንእሽቶ ቀርኒ ትዕቢት ክምካሕን ክጀሃርን ከሎ ዝተዛረቦ ድምፂ ዘከርኩ። ክጥምት ከለኹ ድማ እቲ 4ይ ኣራዊት ተቐትለ፣ ስግኡ ኣብ ሓዊ ተደርበየ፣ ንሱ ድማ ጠፍአ። እቶም ዝተረፉ ኣራዊት ድማ ግዝኣቶም ተወስደ፣ ግና ንውሱን ግዜ ብህይወት ክፀንሑ ተዋህቦም። ለይቲ ብራእይ ክጥምት ከለኹ እነሆ ወዲ ሰብ ዝመስል ብደመና ሰማይ ይመጽእ ነበረ። ናብቲ ካብ ዘለዓለም ዝነብር ዝነበረ ድማ በፅሐ። ናብ ቅድሚኡ እውን ኣቕረቦ። ኩላቶም ኣሕዛብ እውን ወገናትን በበይኑ ዓይነት ቋንቋታትን ዝዛረቡን ዘገልግልዎስ ግዝኣታት ክብርን መንግስትን ተዋህቦ። ግዝኣቱ ዘይሐልፍ ዘለዓለማዊ ግዝኣት እዩ። መንግስቱ እውን ከቶ ኣይክትጠፍእን እያ። ኣነ ዳንኤል በቲ ዝረኣኽዎ ራእይ ሰንበድኩን ተጨነቕኩን። ካብቶም ደው ኢሎም ዝነበሩ ናብ ሓደ ቀረባ ድማ ብዛዕባ እዚ ኩሉ ነገር እዚ ክግለፀለይ ሓተትክዎ። ንሱ እውን ትርጓሜ እቲ ነገር ገለፀለይ። እዞም 4 ዓበይቲ ኣራዊት እዚኣቶም ኣብ ምድሪ ዝትንስኡ 4 ነገስታት እዮም። እቶም ናይ ልዑል ኣምላኽ ህዝቢ ድማ ነታ መንግስቲ ክቕበልዋ እዮም። ነታ መንግስቲ እውን ንዘለዓለም ዝወርስ እውን ደድሕሪኡ ድማ ብዛዕባ እቲ ኣስናኑ ሓፂን ኣፅፋሩ ከዓ ኣስራዚ ዝኾነ
ዝውሕጥን ዝሰባብርን ንዝተርፍ ድማ በእጋሩ ዘረጋግፅን ዝነበረ ኣዝዩ ዘስካሕክሕ ንበይኑ ዝኾነ ዓይነቱን ራብዓይ ኣራዊት ክፈልጥ ዘለኹ ብዛዕባ እቲ ኣብ ርእሱ ዝነበረ 10 ኣቕርንትን ብዛዕባ እታ ኣብ ቅድሚ 3 ኣቕርንቲ ዝወደቑ ዳሓር ዝወፀት ንእሽቶ ቀርንን ክፈልጥ ዘለኹ እታ ዳሓር ዝወፀት ንእሽቶ ቀርኒ ኣዒንቲ ዝነበረኣ ብትዕቢት ከዓ ትምካሕ ነበረት ትርኢታ ድማ ካብቶም ካልኦት ኣዝያ እተፍርህ ነበረት ክጥምት ከለኹ ከዓ እታ ቀርኒ ምስ ህዝቢ ኣምላኽ ተዋግአት እሞ ሰዓረቶም ሽዑ እቲ ካብ ዘለዓለም ዝነብር ዝነበረ መፀ ነቶም ህዝቢ ልዑል እግዚኣብሔር ከዓ ፈትሒ ኣውፅኣሎም ህዝቢ ኣምላኽ መንግስቲ ዝወርሱላ ግዜ ድማ በፅሐት ንሱ ከዓ ከምዚ ኢሉ ተዛረበ እቲ ረብዓይ ኣራዊት እታ ካብ ኩሎም መንግስታት በይኑ እዛ ዓይነታ ኣብ ምድሪ ክትመፅእ ዘለዋ ራብዒት መንግስቲ እያ ንሳ ንኩላ ምድሪ ክትውሕጣን ክትረግፃን ክትጥሕናን እያ እቶም 10 ኣቕርንቲ ከዓ እቶም ኣብዛ መንግስቲ እዚኣቶም 10 ነገስታት እዮም ድሕሪ እዚኣቶም ድማ ካብቶም ቀዳሞት በይኑ ዝኾነ ዓይነቱ ካልእ ንጉስ ክትንስእ ንሰለስተ ነገስታት ከውርዶም እዩ ኣብ ልዕሊ እቲ ልዑል ኣምላኽ ቃል ትዕቢት ዝዛረብ እዩ ንህዝቢ ልዑል ኣምላኽ እውን ክጭኩኖም እዩ ነቲ መንፈሳዊ በዓላትን ሕግጋትን ክልወጥ ድማ ክሕልን እዩ ንሳቶም ከዓ ን3 ዓመታትን ፈረቓን ኣብ ኢዱ ክወሃቡ እዮም ግናኸ ሰማያዊ ፍርዲ ፍትሒ ከውፅእ እዩ ብጥራስ ክፀንትን ክትጠፍእን ከዓ ግዝኣቱ ካልኡ ክውሰድ እዩ እቲ ኣብ ትሕቲ ኩሉ ሰማይ ዘሎ መንግስታትን ግዝኣትን ዕብየት መንግስታትን ነቲ ናይ ልዑል ኣምላኽ ህዝቢ ክወሃብ እዩ መንግስቱ ናይ ዘለኣለም መንግስቲ እያ ብዘለዉ ግዝኣታት ድማ ከገልግልዎን ክእዘዝዎን እዮም እቲ ነገር እዚ ይውዳእ ሓሳባተይ ኣዝዩ ኣጨነቐኒ ገፀይ ተለወጠ እቲ ነገር ከዓ ኣብ ልበይ ኣቆርክዎ ስብሃት ለኣብ ስብሃት ለወልድ ትርጓሜ ራእየ ዳንኤል ይቤ መተርጉም ይቤ ኣነ ዳንኤል ርኢኩ በራእየ ሌሊት አንበሩ መናብርት ይብል በእንተ መናብርት ለሃበ ስብሃተ መለኮት ይቤ ወነበረ ቡልየ መዋዕል ወዝንትሂ ይትመሰል ከመ እግዚአብሔር ልዑል አብርሃ ልቦናሁ ለነቢይ እስመ ረከቦ ለአምላክ ዘበስብሃቲሁ ወይቤ ወአልባሲሁኒ ጸዓዳ ከመ በረድ ይብል በእንተ ውእቲሂ ብርሃነ መለኮት ወትእርቶ ርእሱ ከመ ጸምር ንጹህ ይብል በእንተ ውእቱሂ ለቡልየ መዋዕል ጥንቶ ወይቤ መንበሩሂ እሳት ዘይነድድ ውእትቼ በከመ ነገርነ በስብሃተ መለኮት ይቤ ፈለገ እሳት ቅድሜሁ ይውህዝ ይብል በእንተ ውእቲሂ ትእዛዛቲሁ አምላካዊት እንተ እንበለ ክልአት ይቤ አእላፈ አእላፋት ወትእልፊተ አእላፋት ይቀውሙ ቅድሜሁ ይብል በእንተ ውእቱ መላእክተ ወሊቃነ መላእክት ወኩሎም ሃራ መንፈሳውያን ይቤ በእንተ ቀዊን ቅድሜሁ ከመ ተመሳልያን ለትእዛዛቲሁ አቃብያነ ግብሩ ይሴብህዎ ወይቀድስዎ ዘእንበለ ጽርዓት ይቤ መንበረ መኮንን ውእትቼ በከመ ነገርነ ከመ ውእቱ ረከቦ ለአምላክ ይቤ ወተከስቱ መጻሕፍት ይብል በእንተ ቃላቲሆሙ ለነቢያት እለ ተነበዩ በእንተ ምጽአቱ ለክርስቶስ ወይቤ ወርኢኩ ሰቢሃ ቃላተ ነገር ብዙህ ይብል ይባቤያተ ወስብሃተ መላእክት ቅዱሳን ወሊቃናት ወስልጣናት ይቤ ይነብብዋ አቅርንተ ዛትቼ ስብሃተ ሰራዊት ልዑላን አቅርንት በከመ ነገረ ዮሐንስ ወንጌላዊ በውስተ ራእዩ በእንተ አርባዕቱ እንስሳ ወእስራ ወአርባዕቱ አሩግ እሉ እምንቱ ሰራዊት ልኡካን ከመ እምንቱ ይሴብህዎ ዘእንበለ ጽርዓት ወይብሉ ቅዱስ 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 ይቤ ወርኢኩ ዝኩ አርዌ
وطفأ سጋሁ وتقتل ووهبوا سጋሁ ያውዩ በእሳት وتهايد سلطانهم لكلهم أراويت يبل كما أما أسترأي ክርስቶስ يتنصح سيطان ويلسه هايلو ويتهيد سلطانه زوكنا يميبل بطو لايلو قال أمهياو لما آدم اسك مصاتو لكريستوس ويوديومو وسط እሳተ ገሃነም وسبب مصا እግዚእነ አድኃኖሙ እምእደዊሁ وأيرጎሙ እምሲኦል ወአሐደጎ ለዲያብሎስ ውስተ እሳት ዘለዓለም በከመ ይቤ ለሊሁ በወንጌል ቅዱስ ለእለ በጸጋሙ ሁሩ ውስተ እሳት ዘለዓለም እንተ ድልው ለዲያብሎስ ወለሃራሁ ይቤ ወርኢናሁ ወናሁ መጻ በደመና ሰማይ ከመ ወልደ እጓለ እመሕያው ይብል በእንተ ዝንቱ ከመ ውእቱ ርእየ ዘይከውን እምትስጉይተ ቃለ አብ ወይቤ ናሁ መጻ በደመና ሰማይ ይብል በእንተ ደመና እግዝእትነ ማርያም ንጽሕት ይቤ ወበጽሐ ሀበ ቡልየ መዋዕል ይብል በእንተ ውእቱ ጽምረተ ቃል አምላካዊ ምስለ ብእሲ ይቤ ወተውህበ ለቱ ምኩናን ወክብር ወመንግስት ይብል በእንተ ውእቱ እምግብረ አሃዱ ከዊን ኮነ አሃዱ መሲሐ ወአሃደ እግዚአ ወአሃደ ፈቃደ ወአሃደ ቅኔ ይቤ ወኩሎሙ አሕዛብ ወነገድ ወበሃውርት ወልሳናት ይትቀነዩ ሎቱ ይብል እስመ እምድኅረ ምጽአተ ክርስቶስ ትከውን አሐቲ ጽምረተ ሕዝብ ከመ ዘደቂቀ እስራኤል ዘበበጊዜሆሙ ወባሕቱ ኩሉ ዘየአምኑ እምደቂቀ እስራኤልኒ ይከውኑ በክርስቶስ ሕዝብ ሁሩየ ወትርጓሜሁ ይትቀነዩ ሎቱ ዘውእቱ የአምኑ ብሂል በስሙ ምስራቀ ፀሐይ እስከ ነዓረብ ይሰግዱ ሎቱ ይቤ ወመንግስቱሂ ዘኢይማስን ዘውእቱ ዘኢይሃልፍ ወበመሃይምናን በክርስቶስ ከመ ማህለቅተ ዓለም ውእቱ ካዕበ ንጉሥነ አምላክነ ሎቱ ስብሐት እስከ ለዓለመ ዓለም አሜን። ሃይማኖት አበው ናይ እስክንድርያ ሊቀ ጳጳስ ቅዱስ አባ ዮሐንስ ኣብ ናይ አንጾኪያ ሊቀ ጳጳስ አባ ኪራኮስ ሕርያቆስ ኣብ ዝለኣኾ መልእኽቱ ከም ዝበለ እቲ ኣብ ህልውና ኣብን ወልድን መንፈስ ቅዱስን ከም ዘሎ እንፈልጦ መለኮት ኩለንተናኡ ሰብ ዝኾነ እቲ ሰብ ዝኾነ ካብ ሰለስተ ኣካላት ሓደ ኣካል ከም ዘይኮነ ብምባል ነቶም ሰለስተ ኣካላት ኣብ ወልድ መንፈስ ቅዱስ ሰብ ብምዃኑ ዝሓስቡን ዝዛረቡን ከምኡውን ሓደ መለኮት ሓደ ባህሪ ከም ዝኾነ ከም ኣብን መንፈስ ቅዱስን ኣካል ዘለዎ ሓድነት ብሓድነት መለኮት ምስ ኣብን መንፈስ ቅዱስን ብሓቂ እነመስግኖ ሓደ ኣካል ናይ እግዚአብሔር ቃል ነፍስን ስጋን ወሲዱ ሰብ ብዝኾነ ብዘይኣምኑ ንሕና ነውግዞም። እቶም ክልተ ኣካላት ኣብን መንፈስ ቅዱስን ግና ፈጺሞም ሰብ ኣይኮኑን። ኦ ብፁዓን ንሕና እውን ከመኻትኩም ናይ ኣካላት መለኮት ናይ ኣብን ወልድን መንፈስ ቅዱስን ነናቶም ነንበይኑ እዩ ንዝብሉ ነውግዞም ንፈልዮምን ዝተፈላለዩ ስለ ዝኾኑ ብመለኮት ሓደ እዮም እምበር ንሕናስ ነታ ብመንፈስ ቅዱስ ተገሊጹሎም ካብ እግዚአብሔር ረኺቦም ዝጽሕፍዋ ናይ ኣቦታት ሃይማኖት ንኣምንን ንቕበልን። ወንጹሃን ኣቦታትና ብዛዕባ እንሰግደሎም ቅዱሳት ቅድስቲ ሥላሴ እንዛረቦ ዘረባ በዚ ምስጢር እዚ ምስኻትኩም ሓደ ከም ዝኾንና ነዚ ድማ ብኣኻትኩም ንኣምን ኢና። ኣምላኽ ብዝፈጸሞ ስጋውየ ከመይ ኢሎም ከም ዝኣምኑ ናይ ቅዱሳት ኣቦታት ሃይማኖት ንዛረብ ኣለና። እዚ ድማ እቲ ኩሉ ግዜ ምስ ኣብን መንፈስ ቅዱስን ዝምስገን ካብ ሰለስተ ኣካላት ሓደ ኣካል እግዚአብሔር ቃል ዝፈጸሞ ሰብ እዩ እሞ ኣባና ኣብ ዘላ ቅድስቲ ቤተ ክርስቲያን ኣብ ጉባኤ ምእመናን ብመጠን ኣእምሮና ውሱን ስርዓት ብዝኾኑ እዚ ናይ ምስጢር ስጋውየ ንኽንምህር ኣምላኽ ዘኽበሮ ሰብነትኩም የገድደና እዩ። ሕጂ እውን ንሕና ነዚ ንምግባር ድልዋት ኢና። በቲ ዓለም ከይተፈጥረ ካብ ኣብ ዝተወልደ ከም ኣብን መንፈስ ቅዱስን ዳግማዊ ዝኾነ ካብ ሓቀኛ ብርሃን ዝተረኽበ ብርሃን ሓቀኛ ብርሃን ንኣብ ብመልክዕ ዝመስሎ ብባህሪ ዝተኻኸሎን ምልዋጥ ብዘይብሉ ብሓደ ወልደ እግዚአብሔር ንኣምን ንብል።
ካብቲ ኣዳም ብሓጢኣቱ ተታሒዙ ዝነበረ ፍዳ መርገምን ከምኡ እውን ካብ ዝፈረዶ ፍርዲ ነቶም ፍጡራኑ ከድሕን ኣብ ዝደልየሉ ግዜ ኣብ ዙፋኑ ጎይትነቱ ከይተፈለየ ካብ ሰማይ ሰማያት ወሪዱ ካብ ማህፀን ድንግል ማርያም ሓደረ። ብግብሪ መንፈስ ቅዱስ እውን ነቲ ካብ ዘይረአ ካብ ዘርኢ ሩካቤን ንጹህ ዝኾነ ስጋኣ ካብኣ ተዋህደ። ብዝተፈለየ ኣካሉ እውን ምስኡ ሓደ ገበሮ። እትፈልጥን እትዛረብን ነፍሲ ዘለዋ ስጋ ብቅድስና ዝነበረ ኣይኮነን። ተዋህዶ ቃልን ስጋን እውን ቅድሚ ዕለት ፅንሲ ዝነበረ ኣይኮነን። እቲ ንሃዋርያት ዝመስሎም ዓብይ አትናቴዎስ ከም ዝበሎ ስጋ እውን ሽዑ እትፈልጥን እትዛረብን ነፍሲ ዘለዎ ስጋ እግዚአብሔር ቃል ኮነ። ሽዑ እውን ናይ ጎይታና ኢየሱስ ክርስቶስ ስጋ ምስ ቃል ተዋሂዱ ናይ ዕለት ፅንሲ ኮይኑ ተቀርፀ። ከምኡ እውን ቅድሚ ልደቱ ዘሎ ግዜ 9 ወርሒ ሓለወ። ካብኡ እውን ብሓቂ ሰብ ኮይኑ ተገልፀ። ማሕተም ድንግልና እውን ኣይለወጠን። እቲ ዝወለደቶ እግዚአብሔር ቃል እውን ንሱ ነቶም ድኹማት የጽንዕ ንዘይንገርን ብዘይምርመርን በአካል ተዋሂዱ ንስጋ ናቱ ገንዘብ ገበረ። ነገረ ልደቱ ሰብ ክፈልጦ ኾነ ክዛረቦ ኣይክእልን እዩ። ኣተዓባብያ ኣካላት ክሳዕ ዝፍጸም ዘሎ ግዜ 30 ዓመት ጡብ ጠቢዩ ብስጋ በብቁሩብ ብምዕባይ ፈተወ። ብኩሉ ስራሕ እውን መሰለና። ብዘይ ዘርኢ ሰብኣይ ንዝወሰዶ ናትና ስጋ እውን ብተዋህዶ ኣጽንዖ። ድሕሪ ሰብ ምዃኑ እውን ከይተለወጠ ጸኒዑ ነበረ። ኣብ ስላሴ ወላ ሓንቲ ኣይተወሰኸን። ከመይ ንሱ ሓደ እዩ። ንሱ ኣምላኽ እዩ። ብተዋህዶ ሰብ ዝኾነ እውን ንሱ እዩ። ብባህርየ መለኮቱ ምስ ኣቦኡ ሓደ እዩ። ንሱ ብባህርየ ስግኡ እውን ምሳና ሓደ እዩ። ሰማያዊ ንሱ እዩ። ምድራዊ እውን ንሱ እዩ። ንሱ ይርአን ኣይርአን። ንሱ ይውሰንን ኣይውሰንን። ንሱ ይድህሰስን ኣይድህሰስን። ንሱ ይሓምምን ኣይሓምምን። ንሱ ብስጋ ይሓምም ብመለኮት ግና ኣይሓምምን እዩ። ናይ እዞም መምህራን ኣቦታት በረኸቶም ምስ ኩላትና ይኹን ኣሜን አሜን። ምንተኑ አሰየች እስየተ በእንተ ኩሉ ዘገበርች ማርያም ሰናይ ዘታፈቅር ምህረተ ሶበሰ ትታቀቢ ያየ ኃጢአተ የኮሃተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናች ወድንግል በስጋች እግዚአብሔር ጸባኦት ሰላም ቡሩክት አንቲ እማንስት ወቡሩክ ፍሬ ከርስኪ ተፈስሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታን በተፍቅሮ ወልዳ ያህሉ ምስሌን ለዓለመ ዓለም አሜን። ወሃለወታቲ ብእሲት ዘተፈቀራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ይእቲ ብእሲት ወለተ ወወሰዳ ዝብ ለኢት ወለት ወነገርዋ ለኢት ብእሲት እንዘ ሃለወት በጊዜ ልማዕድ ወአብየወት በአብይ ቃል እንዘ ትብል እመንኑ ወሰዳ ለወለቴ ዝብ ወይ አምነት ዘነገርዋ ወሆረት ሃበ ቤተ ክርስቲያን ወጸለየት ሃበ ስእላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ትብል አነስኦ ለወልድች እምህፅንች ወነስአቶ ለህፃን እሙስተጽና ለስእል ወአብዓቶ ውስተ ቤታ ወአንበረቶ በሳጹን ነስነሰት ለአሊሁ አፈዋተ ማየ መውረድ ወከደነቶ በአልባስ ሐሪር ወበይእቲ ሌሊት አብርሃ ውስተ ቤታ ከመ ብርሃን መብረቅ አብይ
ወበይእቲ ዕለት አምጻት ወለታ ዘመሰጣ ዝብ እግዝእትነ ማርያም ወትቤላ ንስኢ ወለትች ወለይተኒ ሀብኒ ወልድየ ዘነሳእኪዮ እምህፅንየ ወትቤላ ይእቲ ብእሲት ለእግዝእትነ ማርያም ንስኢ ወልድች ኦ ንግሥተ ሰማያት ወምድሪ ወአነ እገብር ተስካረች በዕጣን ወማይቶት ጸሎታ በረከታ ያሉ ምስሌን ለዓለመ ዓለም አሜን። ሃሌሉያ በብዛይሮትች ማርያም አድኅነነ በተአምርኪ ናዛዚትነ ማሐዘን ወኃይለ ውርዝትነ ምርሳን በመዋዕልኪ ተጸውረ ኩልየ መዋዕል ኦ ማርያም ተስፋ ለቅዱሳን በጊዜ ጸሎት ወዕጣን በጊዜ ንጹሕ ቁርባን ለናዝዞትነኒ ውስተ ዝመካን ወላዲተ አምላክ ማርያም በይነ ዘአቅረብኩ ለኪንሲተ ቃለ ይባቤ ፈትትሙ በረከታ ውጭ መዓዛ ከርቤ ለነዳይ ብእሲ ዘረከቦ ምንዳቤ ህብስተ ከፈትት ኢሳያስ ስብሐት ለኪ ማርያም በልቆ መላእክት ዘአርያም ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ለኪ ማርያም በልቆ ርደቱ ለዝናም ስብሐት ይደሉ ለታምርኪ ዮም ወበታምርኪ ተፈስሐ ኩሉ ዓለም በመላም ድርብ ስፍሓ ካወዴና ቅድስት ድንግል ማርያም በረከት ረድኤት ፈላ ዴና ቅድስት ድንግል ማርያም ከምታም ቅድሚ ሕጅና ወድኽ ዘማልክ ለማማልድልና ጾምና ጸሎትና ስግዳና ተቀበለልና ሶምና ማዕታመት በሰላም አፈጺምካ ብርሃነ ትንሣኤኻ ድማ بسلام أبصحنا أب سمايات تنبر ربنا ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፋት ንሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ዘላለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ህሊናኺ ድንግል ብስጋኺ እውን ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍሬ ማሕፀንኩ ብሩኽ እዩ። ኦ ምልዕተ ጸጋ እግዚአብሔር ብሳኺ ኦ ፍስሕት ደስ ይበልኪ ኃጢአትና ሓትገትልና ወድህ ኢየሱስ ክርስቶስ ምእንተና ምሕረት ለምንልና አሜን። ኢየሱስ ክርስቶስ ጦማስም ለዘይጸውዖ ኢየሱስ ክርስቶስ ብስተ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኖ አርዳኦ ለጸባይነ ይጽቦልታሁነ ጽዮን ኢየሱስ ክርስቶስ ዘአጽልቲሁ ምስሌሁ መስቀለ ሞቱ ቅድሜሁ አዘግተ ወይን ጎበሁ ቁርባነ አምልኮ ስጋሁ ያባነ ቤተ ምራሁ ውስተ ደብተራሁ ሀበይት ጋብኡ ለምሳ ሰርገዋን ሃራሁ ለጥብሃ ስጋከ ንሴሰዮ ወለነቃደም ከንረውዮ ኢየሱስ ክርስቶስ በገዛ ቀራንዮ ለላህይ ከንትመነይ ከመንራዮ እስተስያ ሱራፊ ለስለተ ነደዮ በህማሞ መጥካ አምላካዊ ለጥብሃ ስጋከ ንጸግቦ ወለነቃደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ ከሃዲ አሚነ ስላሴ ዛልቦ ይተወልደ ማርያም ዘይቤለከ እመቦ አይጉራት ዓለም ለይሁድ ከመከልብ ሪቦ ታምር ዘገብረ እግዚእነ አምላክነ ወዳነ ኢየሱስ ክርስቶስ ኃይሉ ወምሕረቱ ያህል ምስለን ለዓለመ ዓለም አሜን። ወሆረ እግዚእ ኢየሱስ በሳኒታ ደብረ ዘይት ወምስሌሁ ያዕቆብ ወዮሐንስ ደቂቀ ዘብዴዎስ አርዳኢሁ ወሰበርእይዎ ያዕቆብ ወዮሐንስ ውስተ ቤተ መቅደስ ይቤልዎ ምንተ ይሴኒ ዝንቱ ቤተ መቅደስ ወይቤሎሙ እግዚእ ኢየሱስ አማን እብለክሙ ኢይትረከብ ውስተ ዝንቱ ቤተ መቅደስ እብን ዲበ እምነ እስመ ይመጽኡ
أحزاب مسراق الصهاي وأم راب وينبر ديبا مأدى أبراهام إسحاق ويعقوب ولدك منقس السيسد وم ويوص وم أفعى ويركب وم أبي حزن وأحزاب السيف يسوع وأنتم مني أردا اسمي بصحكم وإل كل زي قبر لعليكم وكي وزي قتلكم كما زي قبر مقبار سناي ويعقبكم وهابا نقص وما كانت ويقتلكم بأنت سمية ويصلوكم كلهم أحزاب ولا أمك عنكم هابا نقص وما كانت إيتهالي وزت نببوا وزت تناقروا اسم منفس قدس هدور لعليكم ينبب لعليكم ويتناقر بلسانكم زياسة بزياسة فرم الأحزاب بأنتياكم وبوتم إلي يعقب هو لمات وأبني ولده وولودني يتنسوا دي بأزمادهم ويقتلوهم وزس أزلفوا تقصى وأطيدهن تعقصوا إنك اسمك ما هو سددوهم لنبيات قدمتكم بصحان أنتم إلا سددكم أحزاب وأيسركم ونبابل عليكم وابا السوى بأنت سمية أمرك أو أهوية اسمه بو مساها كاب زي كون له زي بو سزاتي علم سلسته مئة ألتات مؤل أبيت اسمه يكونه هي وانا بفسها وباسيته بتدلا أميها يتعنت أبيات كريستيانات مسراق مدرس كم راب ويكون جوا بأهاتي بيت كريستيان انتهى وريات قدس ونسيت وصريت لسباتي مثل آب ولد ومنفس قدس براكليتوس ويكون مؤله لصلائي بترمع أزعت أيكم زينه وسعته من بابيان سلسة لتاتن أسانو بايتو أيصرن لأما أنتم إل أيصرن لأما أنتم إل بأنت هرياني أحصرن لأما أنتم إل بأنت هاتيا بأنت هرياني صوبا إياه صركون لأما أنتم إم تعرف أهدو وستمدر منانية ولا إما إهدا جزية بوتو ما الجبيرة هاتيات وإنسو أمك أب مؤله لسأل إيه سايلو ومرتو يحل مسين لعلم أعلم أمين أما تمثل كوننو مثل دم قبويغان أما يسمكن سيوستر يسوس كريستوس يا سمات ومدري توقيسو بانتهاء تقرأتك وتسيطتك كما قال بهدات برور هاليلويا بسائل مهرتك يسوس عدنا تاقلو سقا سبات لك يسوس بافا كل ودو سبات لك يسوس لورقان لبس سبات لك يسوس قداس يسقا ونفس سبات لك يسوس زيد السعر نقوس سبحات لك يسوس قلب قدوس ويتانان أملخنا مدحنان يسوع كريستوس سلتغلو سلانا لبصحكانا ذكرنا بيت كامتنا نصوم نصلي نسجد علينا صومنا صلاتنا سجدنا تقبل لنا مسخاب حلنا تسنب صحابنا برهانة ساخر ما بسلام أبصحنا أبسمايات نبر ربنا سمكاي قدس منقست خاتمتا فقد كام تاب سمايكم ودما أمدري يكون على تنجرانا لما هبنا احنا نزبدلنا بدلنكم زحدقنا لهم بدلنا أمسنا دقنا حق فادنا نمبر فتنا يتأتونا منقستنا حيلين كبرن نزل عالمنا تكايما أمين أوزت يا مريم بنا قدس جبريل ملاك سلام لك له بحلنا خدنجلي سجاخون دنجلي خاد جابير صوات قويتا سراوي سلام لك له سخكان سبرغتي خفرة كرسبم رقم تسجى جابير مساقي يفسد الدس والكحجتنا سريلنا نفت ودغي يسكر اسم انتانا محرت لمن لنا امين بس ساعات ام الى تسلس ووقت دلو بعصرتو اهدو كائبه لا كذا زي اكلباتي تك اوك جابير هذا كله عباس كسر اللي اوك زي واملك اسم انا جبر بدفرات اوكي وان زهلل
امتئزازاتك أجزئو أما تمس بسباتك وملائكتك أو دكة تنبر أنت أو مكونن زبا أمان دي بمن ورسواتك وتسجاب أهبيك كله أحزاب وأم أربعة نفسات نفاسات إم أصنف مدر ويفلت ومو إم قال أمو قال بيمان وبسجام بهاتي قال أباقي قوم بيمانك وأتعلي بسجامك ويتفسو إلا بيمانك مثلك إلا قبر فقعدك إلا كتو إلا تهزو بقاقاتك وقبوان إلا كتو إلا أبلوك جزير هبك وأصيك أما سمعك وأما نقدتك توقفك واستعبياتهم وأما راكك ألبسك وأما تموقعك حوسك وأما دويك تلوكك سبي هاي تفسو بمباراتهم سنات وينسو أسبامو فاد امعات علي صاركان سيها وروسا وزل علم وعط علي وستكونني سمو عبدان وعمرو إلا عمرو بمهرات يتفسو باتو ويتمكهو أما فتح قبرو مهرات ام قدما يمصالا لكم كونني هو لما كنن وسوف تصمم رهنين تنقر ويبلمو لا أرأيه هذا ها كما ام دهرك ليتم إلي كون فاسكا سمو أو أهاو زهاريكم اسمه لولد أقال لما ياوي تفيات سملا عليه زا صحوف وستمت أبا نبيات وغوطي كون بقات بها وفصام في السماء اسكتب سامي تعلم كرساس مدانين مساهم وماماتي بيزغن تكساس فتساتو سعاز سلوس يدلو لنا يزيا كما نتأيق فكاري أما صحابت زملكو السنة وأقول سمي باتي توزا أن ولد إمون نبره ببرهان زي حطو سأل بابين ويمرهن حابا مدهاني تنفساتين اسمنا واي زي سوريو دقيق أجزياب هير حابا أوالد أقول لما هياو كما وثان سنعيات لهي ناس او امن نهان ان سياد ظهريو نصري ازيني فوي سمي اللي يقربها بእግዚአብሔር دقيق እግዚአብሔር ولا من قال فتوتات زسغا ولد سغا بانت زي بيه مصحف املاك هو سبريو دقيق እግዚአብሔር هبا ولد سب ووتان سنات لهي ناس او امن نهان ان سياد ظهريو يبل دقيق እግዚአብሔር بانت دقيق سيات اسم سيات كونه مفقر እግዚአብሔር ወደ ጭቁይ ይመስልዎ بهرويت وي بيدقيق سغا الا تولو ام قائل اسمه كونو مفقريانا فتوز سغا نصري ازياني اولزنتو فدفدنا مصحف املاكاو افا فكر لنا روكسامو ومرآتم كما وتمو اقول اوسبا ونسيا انسيا لركبه ولود باتيتو زهليو دائمو لتمتو فتوز سغا أيك إشافة كنا هل يوم فتوات زسجا وكي زمت وأم أروت وفا كنا أستقدمه لهي وسن مكنياته لمسنا وهقلو وريهك امرديات أملاكاوي وبأنت زي بيجابير يكون منفس يدي بس أنت تولد اسم سجا أمنتو ويكون ما عليهم مئة وإسراء مئة وإسراء متى ريكانو أبيزاتي تولد وهسمة هات عن ريكانو وفوق كان أستعد موسجا مكنيات لكله إكاي ريكانو وفوق كانت فتوة زموت مكنيات لهقلو ويدفن وآثاريته بكله إكاي ريكانو وفوق أرهاكت إمرت إجزابيهر وصورت وكهبرت وعيصرت نهم وإل وأبصحتها بكله وكي ريكانو وفوق يسميو اللي يفتو ولدتاته مدراوياته زي سجار كانوا مقبارات هاقلهم وري ميمت عندك أزا وردد بهم سماء كانوا فوزن مات أسرى بالسماء وتفتح أنك إتما أمكات وكدنا آيه كله زي سجار وأما سنة آي وافا وأراويته وكله زي تحوس وسارة عريته وكله زبوا منفسه وتري كانوا دهاريتهم لهت عن مرآن ولا أما تبيه فوق كان زنتو هاقلوا كيف أنت فتوتو بأنت فتوة زموت باتيتو أو ساك واسمع أنت تركب زموتها مكنياتها أكاي بزو اسمها بها الله سكار ومرآت وأكاي يا الله كله مبارك أوكي وبأنت زيب يا مصحف صورية እግዚአብሔር أملاك كما بزها كيوم السبت إلى مدر اسم ذاتي يسسا اسم ذاتي حسسا إشت إقامت لا إلى وراء زوت
ባቲታ ዳይሙ ወድቀት ሃበ እመቀ አረጋዊ ወወሬዛ ወብእሲት ወደቂቅ ወበእል ወነዳይ ወገብር ወአጋዚ ወበእንተ ዚብየ መጽሐፍ አምላካዊ ወነሳ እግዚአብሔር አምላክ ላይ ለኩሉ ፍጥረት ዘስጋ ወሃለ እንዘ ይብል እደመስሶ ለሰብ ዘገበርኩም ታሕተ ሰማይ ወለእንስሳ ወለኩሉ ዘይታወስ ወሰራሪት ወሰጎኖታት ወአዕዋፈ ሰማይ ወፍካርየ ብሂለት ሰለልኡል ከመዝ ብሂል እስመ አነ ገበርኩ ዘይደሉ ኩሎ ወፈጠርኩ ወአጣጣይኩ ወአምጻይኩ እምሃበ ኢሃልዎ ሃበ ሃልዎ ወአብዛይኩ ሰናያቶ ወአማይቀብኩ ለፍጥረት እጓለ እመሕያው ወአእምሮ ለዘይደሉ በዘመፍትው ወለዘይደሉ በዘኢመፍትው ወአምለክዎ በፈቃደ ስጋሁ ወአስለጥክዎ መንግስተ ወውእቱ ሃደገ ምክረ ልዑል ወወለጠ ግእዘ በፍትወታት ዘስጋው በእንተ ዝንቱ እፈቅድ አንጽሐ ለኩላ ምድር አመፀሁ ወአህጉሎ እምኩሉ ዘታሕተ ሰማይ ወእደመስሶ እምነ ምድር ወአማስኖ በኩነኔ ዘአልበቱ መጠን ወሰወ ጠየቀ ዘንተ ሰመ ምግባረሙ ለሃጣን ነጽር ሃበ ፍድፍድና ሄራን ወናአ ሃበ ማእከል ወአልዕል ንጻርየከ ሃበ መልእልት ከመ ታርም ፍድፍድናሁ ለጻድቅ ነው ከመ ኢወለጠ ፍቅረ እግዚአብሔር ወኢ በፍትወት ወኢ በተደልዎ ኢ በበሊዕ ወኢ ለስካር ወኢ ለኩሉ ፍትወታት ዘስጋ ዳይሙ ሆረ በማእከለ ምርአን ጹናዓ ከመ አንበሳ ወልዑል ከመ ንስር ወጹናዓ ከመ እብነ አድማስ ወተመይጠ ሎሙ አዋድየ ወመገስጸ ለሃቸቶሙ ወአቃቤ ለቀለምፂፀ ሰናያት እስከ ደለዎ ውዳሴም እግዚአብሔር ወድህነ እማእከለ እለይታጎሉ ኦ መንክር እፎ አሃዱ ኄር ወጻድቅ ሃየሰ እምአእላፍ እልዋን እለ ኢይትየለቁ ወእፎ በኃጢያ ዘመደ እጓለ እመሕያው ተሃጉሉ ዘመደ እንስሳ ወበህሪተ አሃዱ ጻድቅ ታደሰ ፍጥረት ካልኦ ለእበየ ሃይለ ኡሪት ዘአድሃነቶ ለአርክ እማእከለ ቅዱሳን ወሰወረቶ በመንጠላይተ ምህረት ወመጠቀቶ በሃ ጹረ ረድኤት ወከደነቶ በአልባሰ ፍቅር ወረሴቶ አበ ለብዙሃን አሕዛብ ይነወ ፍካሪሃ ይደልወነቸ ከመ ንለቡ ዘንተ ነገረ ወንደየ ውስተ እዘኒነ ሌሊተ ወመዓልተ እመኒ ነወምነ ወእመኒ ተንሳይነ ከመ ይኩን መድኃኒተነ ወንትባላህ በጸጋሁ ለመድኃኒነ እግዚአብሔር ዘለቱ ስብሃት ለዓለመ ዓለም አሜን። አቤከ እግዚኦ አንቃይዶ አምላክየ ወኪያከ ይትሃፈር ለዓለም ወይሳቁል ጸባእትየ
ነፍስየ አምላኪየ ወኪያከ ተወከልኩ ኢታፈር ለዓለም ወይሳቁኒ ጸላእትየ አቤከ እግዚኦ አንኳዕዶኮ ነፍስየ አምላክየ ወኪያከ ተወከልኩ ይታፈር ለዓለም ወይሳቁኒ ጸላእትየ አቤከ እግዚኦ አንቃይዶኩ ነፍስየ አምላክየ ወኪያከ ተወከልኩ ኢታፈር ለዓለም ወይሳቁኒ ጸላእትየ አካይዶኩ ነፍስየ አምላክየ ወኪያከ ተወከልኩ ኢታፈር ለዓለም ወይሳቁኒ ጸላእትየ ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ማቴዎስ ቃለ
تقبللنا بونجيل كامرحنا بحيل خادق قفلنا قبرنا حديقا تعرقنا كم محرت كم بر كم بدلنا يتخيدنا صومنا صلاتنا سجدتنا تقبللنا تقبل كادما مع زورر محرت زورد مودعتا كلنا دما زصبق قبرلنا برهانة تنسى خادما بدحنا سلام بصحنا أب سمايات تنبر ربنا سمكاي قدس مغادنا واتكام باب سمايكم دمام دريكون على زنجيرنا لما هبنا نانزبتلنا بدلنا قبل عدقنا له كفوفا دحنا نمبر بدنا يدونا من قد زلالة كيمامي قدوس جبريل ملاك سلام سلام لكل خوف النعيد انقلقي سداهن انقلقي الدنجابير ويتا سراوي سلام لكل صغيغا بالنسب رغذيقي براسهم بروخي ومتسكا جابير مساقي وفي السيد دسيبالكي حياتنا حياتنا بسريتنا عالقلنا نفت ودخي يسوس كريستوس منتنا محرت مننا نا وانجيل منقسو صدقو زعوفين عوفيكوك መንግሥተ ሰማያት ቀሪባ ላሞ እመኑን ተነስሑ قال زينا قويتانا مدحنا يس كريستوسين خبر منقسون زل عالم عالم كبر مسكانا نعيكون وانجيل ماتيوس معراف 14 كاب قطر حدا حساب 35 يسوس كاب بيت مقدس وصي خده دق مزامرت دما هنص بيت مقدس كريونا ابو قربو سغنا مليسو از كل استري ودلكم ابز زي فرس امني ابلع امني اكترفن ايو بلكم الله بلهم اب دبر زيت تقمي تخل دق مزامرت بحت لهم از معاس كونيو تمرت ممصاخان مودات عالم كنت ايو اسكن غرنا نبلونا ابو قربو يسوس مليس بلهم حدا كاخيس حتاكم تتنقوا انا كرساس ينابلو بزحات بسميكم اصيامم نبزحاتون كسوتو يم وجئن ورا وجئن كسمعكم رأيو اي تسنبدو اذا كله كون بقديو جنا مودعتا جنا ايو حزبنا بحزبي منقسونا منقسي كل عليو اببتو ادمات ميت فران من قدقات مدرن كونيو اذا كله جنا مجمر تقلو لاو ايو شعون مكرا حلفهم كبكم قتلكم ايام بزعبا سميكا اب كل احزاب طلعات كتكونيهم شعوب زحات عنقفون حد حدم حلفهم كوهابو نحد حدم وين كتصالو ايام بزحات نبيات حسوت كتنسؤون بزحات وين كسوت ايام عمص اسلز بزح دما ناي بزحات فقري كزحليا تغسع موداتا زعقس جنا كدحنيو اذ وانجيل منقس خان مسكر كلهم احزاب ابزل عالم كسبخ ايو شعو موداتا يمص اتي بنبي دانيال تبهله ناي طفات رخصات ابتا قدس سفرا قيمون ترخمو اتزنب بيستوعل شعو ابي هدا زلو ناب اخراني دمو ابزبان ناسي زلوخا كابيتو قالخ ما لا ايورد او وفري زلو دما كدانو كوسد ندحريت اي ملس بتاقنتي اغنان طنساتن زطبوان ويلن شعو مكرا كونيو كم اوزبله كاب مجمرت عالم كسعلم زي كونه كتد ما مجمرت عالم كسع كتد ما خم مجمرت عالم كساب لهم زي كونه كتد ما زي خون ايما اتمهدامكم بخرمت وي بسنبت كي خون سلمنو اتان معالتات تيان انت زي حطراس سغاز لبس كله اي مدحنن من تتم حريات كنا تن معالتات تيان كحطرايان شعو قال انه كريستوس ابزي وي ابت انت بلكم اي تؤمنوهم ناي حسوت مسيحاتن ناي حسوت نبياتنكم اصيمو انت تخالم سي ناتهم حرياتك خصحتو عبيت تأمرتن تأمراتن كقبر ايام انه اقدم نغركم انه ابرخ الله انت بلكم اي توصو انه ابيت الله انت بلكم اي تؤمنو برقي خاب مبرا بريقو سع مقراب كم زرئه مصات ود سب كاخم كون ايو ابتي جنب زلو امراتات كا نابو كوكبو ايام دحري مكرا تقنتي اغنا بوبو صحاي كصلمت ورحون برهاناي كتبنيا كواخبتي خاب سماي كودكو حيلتا سماياتون كان قطقطو ايام شعو تمرت ود سب اب سماي كرئ شعو دما كلهم عليتات احزاب مدري كبخيون نود سب كا بزو حيلن جرمان بدمنا سماي كمن خلو كريو ايام نملاختو خاب برتو عدا هاي ملخات كلكم نتم حرياتو خبت حدا وسن سماي ساعه حدا وسن سماي كبر بعتيو معزن نفاسات كبوم ايام مسلاو كاب امبلس تمهرو
ጨንፈራ ምስ ለምለመ ቆፅላውን ምስ ጠጥዐ ክረምቲ ከም ዝቐረበ ትፈልጡ ኢኹም ከምኡ ድማ ንስኻትኩም እዚ ኩሉ ምስ ረአኹም ናብ ኣፍ ቤት ምቕራቡ ፍለጡ እዚ ኩሉ ክሳዕ ዝኸውን እዚ ወለዶ እዝስ ከም ዘይሓልፍ ብሓቂ ብለኩም ኣለኹ ሰማይ ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል አሜን ቃለ ቅዱስ ወንጌል በአማን ምእንቲ ጽንዓ እዛ ቤተ ክርስቲያን ዚኣን ምእንቲ ኩለን ብስም ቅዱሳን ኣቦታትና ተሰሚያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎም ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ እግዚኦ ተሳሃል ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ሓትናን እግዚኣብሔር ብቁን መገዲ ክመርሖምን ብሓጎስን ፍስሓን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ምእንቲ ፍረ ግርሁን ፍረ ኣዋምን ወይንታትን ምእንቲ ኣብ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚኣብሔር ክባርኾም ከብዝሖም ብዘይገለ ጥፍኣት ከፍርየን ንዓና እውን ሓጢኣትና ክሓድገልና ጸልዩ እግዚኦ ክርስቶስ ኣምላኽና ምሕረትን ፍቕርን ክህበናን ልቢ ገዛእትን ድያንን ኩሉ ሳዕ ሰናይ ነገር ከረሕረሓልና ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ምእንቲ መፍቀሪ እግዚኣብሔር መራሒ ሃገርን መሳፍንቱን መኳንንቱን ሰራዊትን እግዚኣብሔር ብሰላም ሓልዩ ከም ብረሙን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ምእንቲ ብቕኖታ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ሓትናን ቀዳሞት ኣቦታትና ሊቃነ ጳጳሳት ኤጲስቆጶሳት ቀሳውስቲ ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚአብሔር ነፍሶም ክዕርፍን ክምሕረምን ንዓና እውን ሓጢኣትና ክሓድገልና ጸልዩ ተሓደስቲ ኣመንቲ ክርስትና ህዝብና እግዚአብሔር ክባርኾምን ክሳዕ መወዳእሳት ስንፋት ብቐኖት ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ ምእንቲ ሰላም ሓንቲ ቅድስቲ ብጎይ ሃዋርያት ዝቆመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ ምእንቲ ህይወቱን ንብረቱን ቅዱስ ኣቦና ርእሰ ሊቃነ ጳጳሳትና ኣባ አንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ ምእንቲ እዛ ማሕበርና ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚአብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ ምእንቲቶም ካብ ሰብን ካብ እንስሳን ናብ ቅዱስ ቤተ ክርስቲያን መባእ ዘቕርቡ እግዚአብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ምእንቲ ኩሎም ቶም ቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲቶም ኣብ ኩሉ ቦታ ንቁኑዕ ነገር ዝኽደኹምን ቁኑዕ ሃይማኖት ዘለዎምን እግዚአብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ ምእንቲቶም ቁርባንን ዕጣንን ዘይትን ዝንበቡ መጽሓፍትን ኣቑሑ ቤተ መቕደስን ዝህቡ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ ምእንቲቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበልና ክንዝክሮም ዝኣዘዙና ነብሲ ወከፍ በብሶም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ ድኻታትን መሳኪን መበለታትን ዘኽታማትን ጭኑቃትን ስኡናት ሰባትን ዘርኢ ዘርኡ ሓረስቶትን ሸጡን ዝዕድጉን
ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረኽብለሎምን ኣነ እውን ሓጢኣትና ክሓድገልና ጸልዩ እቶም ኣብ ቤት ማእሰር ትሳቐዩን ጭንቑን ዓዶም ሓዲጎም ተሰዱን ኣብ ምርኮ ዘለውን ማእሰር ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕረምን ንዓና እውን ሓጢኣትና ክሓድገልና ጸልዩ ንትኩሎም ተውን ነፍሶም ምሕረት ምእንቲ ክረኽቡ ኣብዛ ቅዱስ ቤተክርስትያን እዚኣ ተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ ኩሎም ዘኩርና ዝበሉና ብጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝከሮምን ክምሕሮምን ሓጢኣትና ይቅረ ክብለልና ንጸልዩ ትእዛዘም እዚኣ ከፈጽመና ፈተና ጸላኢ ከርሕቐልና ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልና ንጸልዩ እግዚአብሔር ምእንቲ ክረኽረዓልናን ክምሕረናን ጸሎትናን ድማነናን ክቀበልን እዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሣኤ ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚአብሔር ምእንቲ ክረኽረዓልናን ክምሕረናን ጸሎትናን ድማነናን ክቀበልን እዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሣኤ ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚአብሔር ምእንቲ ክምሕረናን ክረኽረዓልናን ጸሎትናን ልማነናን ክቀበልን እዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሣኤ ከሪአና ንዓና እውን ሓጢኣትና ክሓድገልና ጸልዩ ክርስቶስ አምላክነ ዘመጻ ወሐመ በእንቲአነ በሕማማቲሁ ንሰብሖ ወናልል ስሞ ህቡረ እስመ ውእቱ ገብረ መድኃኒተ በብዛት ሳህሉ ክርያላይሶን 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 እብኖዲናይ ክርያላይሶን ክርያላይሶን እብኖዲናይ ክርያላይሶን ክርያላይሶን ታኦስናይ ክርያላይሶን ክርያላይሶን ታኦስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን ተስቦታ ናይ ክርያላይሶን ክርያላይሶን ተስቦታ ናይ ክርያላይሶን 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 እብኖዲናይ ክርያላይሶን ክርያላይሶን እብኖዲናይ
Kriya laison, Kriya laison taos nai. Kriya laison, Kriya laison taos nai. Kriya laison, Kriya laison masias nai. Kriya laison, Kriya laison masias nai. Kriya laison, Kriya laison Yesus nai. Kriya laison, Kriya laison Yesus nai. Kriya laison, Kriya laison Kristus nai. Kriya laison, Kriya laison Kristus nai. Kriya laison, Kriya laison Emmanuel nai. Kriya laison, Kriya laison Amaniel nai. Kriya laison, Kriya laison Tisbutas nai. Kriya laison, Kriya laison Tisbutas nai. Kriya laison, Kriya laison, Kriya laison. Kriya laison, Kriya laison Ibn Adinai. Kriya laison, Kriya laison Taos nai. Kriya laison, Kriya laison Masias nai. Kriya laison, Kriya laison Yesus nai. Kriya laison, Kriya laison Kristus nai. Kriya laison, Kriya laison Amaniel nai. Kriya laison, Kriya laison Tisbutan nai. Kriya laison, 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 Kriya laison.
ሰላም ለኪ ማርያም እክል ሰላም ለኪ መጽንኤተ ኃይል ሰላም ለኪ ቅብአ ብርሃኑ ለገጽ ሰላም ለኪ ስትየ ወይን ዘነፈር አጽ ሰላም ለኪ ሰርገ ክብር አራዝ ሰላም ለኪ ወመቅደስ ቤተ ትእዛዝ ሰላም ለኪ ለአሳእንች ወር ሰላም ለኪ ወለአክሊልች ጓሃ ጽባህ ሰላም ለኪ ደመና ዝናም ንጽሕት ሰላም ለኪ ዘይከውን ለቅድሳት ሰላም ለኪ ወለተ ኢያቄም ወሐና ሰላም ለኪ ስርጉት በቅድስና ሰላም ለኪ ደብረ መቅደሱ ለኖህ ሰላም ለኪ ዘአድኃንችዮ እማያህ ሰላም ለኪ ሃይመተ አብርሃም አብ ሰላም ለኪ ዘኮንችዮ ከመ ተድባብ ሰላም ለኪ ቤዛዊተ ኩሉ ዓለም ሰላም ለኪ ሰፋኒት በአርያም ሰላም ለኪ አስምኒ ቃለ ፍስሐ ጊዜ በሐዘን አስቆቁ ሳሂልች ይምጻእ እምስራቁ ለእሳተ ሐዘን እስከ ይቈርር ሞቁ ማርያም ላተ ጽድቁ ሰላም ለኪ አስምዕኒ ቃለ ፍስሐ በጊዜ ሐዘን አስቋቁ ሳይልች ምምጻእ ምስራቁ ለእሳተ ሐዘን እስከይቈርር መቁ ማርያም ለሃጥ ጽድቆ ሰላም ለኪ አስምዕኒ ቃለ ፍስሐ ጊዜ በሐዘን አስቆቁ ሳሂልች ይምጻእ እምስራቁ ለእሳተ ሐዘን እስከይቈርር ሞቁ ማርያም ለሃጥ ጽድቁ ሰላም አምላኬ አምላኬ ነጽረን ወትረ ወይትድገን ዘልፈ እስመ አንተ ትቤን ዘትከስት አፈ ትፈጽም ሕገ ተጽሕፈ ስብሐት ለከ ጊዜ ትወፅእ ነፍስከ እስከ ይሰማ ኤሎሄ ኩለሄ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለከ ከመ ታስየነ ወይነ ደመ ገቦከ ነባቢ እንታሶይከ ሐመተ ወከርቤ ጸማይኩ በጊዜ ትብየ ስብሐት ለከ ድኅረ ሰለጥከ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርጉዝ ዘገቦ ስብሐት ለከ ታየጹማን ይኩን ወዘያረስ ትካዘ ማይ ምስለ ደም ወዘ ጎቦከ ጊዜ ተረግዘ ስብሐት ኖላዊ ነሄር ወዐቃቢ ነጽኑ እንተ ተሰቀልከ መልዕልተ ምስዋዕ ኢየሱስ ቤዛ አባግዕ ስብሐት ለከ ወከፍልተ እግዚኦ ከመ ቁርባን ጥሉል በበሱባኤን ዘእከፍል ዘአቅረብኩ ለከ ሁልቀዮ ቤል ስብሐታተ በዘአንሰክለ ስብሐት ለከ ተወከፍሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ህልቆዮ ቤል ስብሐታተ በዘአንሰክለ ስብሐት ተወከፍልተ እግዚኦ ከመ ቁርባን ጥሉል በበሱባኤን ዘእከፍል ዘአቅረብኩ ለከ ህልቆዮ ቤል ስብሐታተ በዘአንሰክለ
ስብሃት ለከ ስብሃት ለክሙ ስሉስ ቅዱስ ነገሥተ ሰባቱ አብያት እለ በላይክሙ ውሳጢሃይ አሃደ ህብስተ ስልስት ስብሃት ድረ በላይክ ሙላሂበ እንበለ ፍቅረ ሰብ ፍጹም በኃይልክሙ ሃይወላይም ሥላሴ ክቡራነ ስም ስብሃት ለክሙ ከመ ባሕር ስፉህ ወከመ እሳት ጽዱል እለ አርአይክሙ ትስልስተ አካል ሥላሴ ነገሥተ ኃይል ስብሃት ዘይተቀስ ወትረ ወይትመኡ ዘልፈ እንዘ ሰብ ይገብር ሀጣዋ እልፈ በመጽሐፍ ከመ ተጽሕፈ ስብሃት ለክሙ ድህረ ልቦናሁ ፄወወ ፍቅረ አሐቲ ብእሲት ለዘወ ጻረድ እምሃይማኖት ዘመሃርክምዎ በእስራኤለት መሃሩን ሥላሴ ነገሥት ስብሃት ድህረ ልብናሁ ጸወወ ፍቅረ አሐቲ ብእሲት ለዘወ ጻረድ እምሃይማኖት ዘመሃርክምዎ በእስራኤለት መሃሩን ሥላሴ ነገሥት ስብሃት ለክሙ ድህረ ልቦናሁ ፄወወ ፍቅረ አሐቲ ብእሲት ለዘወ ጻረድ እምሃይማኖት ዘመሃርክምዎ በእስራኤለት መሃሩን ሥላሴ ነገሥት ስብሃት ስብሃት ለእግዚአብሔር ቻነ ዘፈጠረ ከመ ናምልኮ ስብሃት ለማርያም እመ አምላክ እግዝእትነ ወመድኃኒትነ ስብሃት ለመስቀለ ክርስቶስ እፀ መድኃኒት ኃይልነ ወፀወንነ ናይ ንዛዜ ጸሎት ወጎይታ ኢየሱስ ክርስቶስ ናይ እግዚአብሔር አብ ቃል ምሐም መሕወይትን መድኃኒትን ዝኾነት መከራ መስቀልካ ካዋናኒ ሓጢአት ማሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ገልገልትኻ ነዋርያት ብልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓደግኩምሎም ሓጢአቶም ክሕደገሎም እዩ ዘይሓደግኩምሎም ግና ሓጢአቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕን ዝሰሩን ፃነ ገልገልትኻ ኣብዚ ዓለም እዚ ሓጢአት ከሰስርን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክነትብካ ኢኻ ሕጂ ከዓ መፍቀር ሰብካ ምሕረትካ ንልምን እንደለና ኣለና ምንቲ ዘንባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰውኢኻ ርእሶም ኣድኖም ዘለው ኩለን ምእመናንን ማእምትን ልምነካ ኣለና መገዲ ምሕረትካ ፅረገልና ኩሉ መሰረ ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፍያት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መኦለዋህ መቆርሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ፍርሃት ስምካ ምልኣና ቅዱስ ፋድቃ ምፍፃም ኣፅናዓና ወለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ልቡ ዝገበሩ ምሕረትን ንቕረታን ምሳኻ ማዕረ መሕቡብ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን
سمو سهل لتولدت ولد اللي يفره قبر هاي المزرعة وزروا مرأيلا منابرت يوم عبيهم لتهدان وأسقبا بركة الرهبان وفنهم راقم الأبدان وتوفى الإسرائيل كل هو تذكر استحيل زي بلهم لأبوين لأبراهام ولذا بسكال ألم سبحانه الله وعلم وعلم سوني سولس ናይ ቅድስት ድንግል ማርያም ናይ ምስጋና ጸሎት ናይ ሶኒ ጎይታ ነቲ ሕዙንን ጎይን ልብን ዝኾነ ኣዳም ከውፅኦን ናብቲ ናይ ቀደም ቦታኡ ክመልሶን ፈተወ ቅድስት ድንግል ለምንልና ቅድስት ድንግል ለምንልና ያርያ ቁር ወጽያላ ኦ ጎይታ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ፃዕርኽን ኣዝየ ከብዝሐ እየ ብምባል ኣብ ልዕሊኣ ዝፈረዶ ልቡ ፍቕሪ ሰብ ስለ ዝሰሓቦ ናፃ ውፅኣ ቅድስት ድንግል ለምንልና ቅድስት ድንግል ለምንልና ማይክሮፎን ይለካ قالتني عادتها سوني يلا رسالة استغي ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ ንሕና እውን ከምቲ ነቦው ሓደ ዝኾነ ወዲ ዝረኽቦ ክብሩ ራና ይቕረ ክብለልና ፈተወ ቅድስት ድንግል ለምንል ቅድስት ድንግል ለምንልና ነቢይ ኢሳይያስ ብመንፈስ ትንቢት ናይ ኣማኑኤል ምስጢር ረአየ እዚ ምስ ረአየ ድማ ህፃን ተወሊዱልና ወዲ ተዋሂብና እናበለ ዓዊሉ ጨርሐ ቅድስት ድንግል ለምንልና ቅድስት ድንግል ለምንልና ኦ ወዲ ሰብ ኩልኻ ተሓጎስ ደስ እውን ይበልካ እግዚኣብሔር ዓለም ኣፍቂርዋ እሞ ብኡ ዝኣመነ ኩሉ ምእንቲ ክድሕን ነቲ ሓደ ወዱ በጃ ሃበ ልዑል ቅልፅሙ እውን ለኣኸልና ቅድስት ድንግል ለምንልና ቅድስት ድንግል ለምንልና ቅድሚ ዓለም ዝነበረን ዓለም ኣሕሊፉ ዝነበረን ንድሕነት ዓለም ዝመፀን ዓለም كحلف زمتسن يسوع كريستوس سب زخونة قال كباخي دمسي قرب وقت سجا لبسه فزوم سب كونه بكل جبرو كبانا أي رحقن أي تفلين حدا ولد إيو نسو حدا رأي حدا لوي حدا ملكوت قال زابير إيو قدست دنجل لمنلنا قدست دنجل لمنلنا ኦን ነቢያት ሃገሮም ዝኾንኪ ቤተልሔም ተሓጎሲ ደስ ይበልኪ ምክንያቱ ትዳግማይ ኣዳም ዝኾነ ክርስቶስ ኣባኺ ስለተወልደ ሙላዱ ከዓ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ ናይ ኩነኔ ፍርዲ ክስዕር እዩ ኦ ኣዳም መሬት ኢኻ እሞ ናብ መሬት ከዓ ክትምለስ ኢኻ ዝበሎ እዩ ብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ ቅድስት ድንግል ለምንልና ቅድስት ድንግል ለምንልና ነፍሳት ደቂ ሰብ ኩሎም ይተሓጎሱ ደስ ይበሎም ንንጉስ ክርስቶስ ከዓ ምስ መላእኽቲ ኮይኖም ዓዊሎም የመስግንዎ ንእግዚኣብሔር ኣብ ሰማያት ምስጋና ይኹን ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሱ ናይ ኣዳምን ሔዋንን መጽሓፍ ዕዳ ቀዲዱ ናፃ ገይርዎም እዩ ንሱ ከዓ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ ቅድስት ድንግል ለምንልና ቅድስት ድንግል ለምንልና ኦ ጎይታ ኣብ ዓለም ንዝነብሩ ንኩሎም ደቂ ሰብ እተብርህ ናይ ብሓቂ ብርሃን ምእንቲ ፍቕሪ ደቂ ሰብ ናብ ዓለም መጻእኻ ኩሉ ፍጥረትካ ብምምጻእኻ ተሓጐሰ ንኣዳም ካብ ስሕተት ወይ ካብ ፍዳ ድሒንካዮ ኢኻ ንሄዋን ካብ ፃዕሪ ሞት ነፃ ጌርካያ ኢኻ ንኩልና እውን
መንፈስ ውሉድነት ይብካና ኢኻ ስለዚ ምስ መላእኽቲ ኮይና ንመስግነክ ቅድስት ድንግል ለምንልና بعلت سولو زنباب زلنا يدينا قدس دنقل مريم ولايت أملاك مسكنا أخيل تمكحتنا جماري دحنتنا مسرت نسنانا بدنقل مريم كنا من تدحنتنا سبزخنا أكلا وقالك جابهر ولدتنا برقد سب كوينو انت تولدون فتصم أملاك إيو نسا بدنقلنا أخلا ولداتو يا أمونا يمولا دحيلي غنقر زي كار هذا النق إيو سلازق قدس دنقل لمنلنا قدس دنقل لمنلنا ويتا بفقادهم بسمرة أبون منفس قدسن مسيو دحننا أو في الصمت دنجل مريم ناي دنجل الناخي كبري عبي أيوك زيابير مساخة سلازغنة خاص أجاري خبكي إخي نسخي إتايا إيقوب كام مدريك ساب سماي اتبسح ملاأختك زيابير كآبا كديبون كوردون زرعايا مسالل أسكالا إخي قدس دنجل لمنلنا قدس دنجل لمنلنا مسي بهالحال تحاوي تخبيبا خلامو زي تقاصلت زرعايا قرب نسخي إخي نسخا ود إكزابير مسيو أفكر سخ زحادره ناي ملوكوتو أساد دما آيا قاصلكن قدس دنجل لمنلنا قدس دنجل لمنلنا زرعي خي تزرعي فرحي ود سفر خقرات نسخي كمو أون تا يوسف استشهد أباخا خبر انكوي زرخة بالله مزقب وكاسان دوق نسخي نسود ما مدحنينا يسوس كريستوسيو أب كرسخي سركيو أب زعالم ونولدكيو قدس دنجل لمنلنا قدس دنجل لمنلنا ملاك تدس أم زخنة ويتاز ولد كدنجل تحقوسي النبي زينات نبيتهم زخنة نسئت دنجل دسي بالكي تحقوسي اكزابير من شخص لزغنا موقوس رخيبكي اخمو دسي بالك تحقوسي نقول علم دس زبلك الملأخ تقدلكي اخمو دسي بالك تحقوسي نقول علم زفت اراغوي تاز ولدكي دسي بالكي تحقوسي قدس دنجل لمنلنا قدس دنجل لمنلنا او املاك المولاد بقعتي زخونكي عدة تحقوسي دسي بالكي أوني هوان مدحانيتا زخونكي أدى تحقوسي دسي بالكي نتن كل فترة زمقب قويتا صبا زت بخيو أدى إخمو دسي بالكي وقدسي ناي كلهم حيوان صادقان أدى إخمو تحقوسي دسي بالكي كتلمن لنا نباخي ننكعرر علونا أمو قدس دنجل لمنلنا قدس دنجل لمنلنا ودنجل وقدستي أولادت بيتا ندحنتنا بزدنق مستير أبا خمس حادرة نقص وليد كلنا إخي نتقبار سنيات بزعب عبيتو بتنقاق خنزنتو جميرنا كنفسمن أين خليني نامو نرمم سق نبل عبيتو أزي بزحادنا غيو أدنى قتريتي قدس دنجل لمنلنا قدس دنجل لمنلنا أب دبرسينا زورده ياو ناي أبقال موسى حكي زهابه بجمن بتكن بسلماتن بنفاسن رأسي تدبريز شفنه كمون بدمسي ملختنتهم بفرات بترتب زقومو زقنحيو قدس دنجل لمنلنا قدس دنجل لمنلنا نسو دما نباخ زورده هو النسو إيو وبتحتنا تزارب دبر مفكر السب زخنا قويتانا بزي ملوات كباخ السب كنا كمانا ززارب فتصم سب كنا زدما منفساو طباب أملاخ أبل علي أحدره فتصم سب كنا نقدام كدحنو حكياتو حد قلون ببزحي قريتاون محرتون نبنايك أدم بوتو أخمال سو إيو قدس دنقل لمنلنا قدس دنقل لمنلنا ندنقل عبيتا كنقر أي كنقر أي كعلن إيو مخنياتو قويتا حري واس مسيو أبا حدي رؤيو ما نم كقربو كمرمرو زي خيل إتي أبرهان زحدر أملاك تشعت ورحي أبكرستا تصوره نتزير أن زي مرمرن مريم قنا بدنقلنا ولدتو قدس دنقل لمنلنا قدس دنقل لمنلنا بتنبي دانيال زرعايو أمني إيد كيتون كفو كاب نويح أنباز تفنكله نسو كاب آب زواسة قال إيو نسو مسيو بزي زر سباي كاب دنجل سب كينو أدحننا قدس دنجل لمنلنا قدس دنجل لمنلنا نسخي نسيتي
ጨንፈር ናይ እምነት መቐመጢት ሙዳይ ኩንኪ ኦ ንጽህቲ ወላዲተ ኣምላኽ ንቅዱሳን ኣቦታትና ቅንዕቲ ሃይማኖት እኺ ብድንግልና ስጋን ነፍስን ሕትምቲ እኺ ነቃለ ኣብ ኢየሱስ ክርስቶስ ወለድክልና ንሱ መጺኡ ኣድሓነና ቅድስቲ ድንግል ለምንልና ቅድስቲ ድንግል ለምንልና ንስኺ ኣደ ብርሃን ክብርቲ ወላዲት ጎይታ ኢኺ ነቲ ዘይረአ ቃል ዝጾርክዮ ንዕኡ ምስ ወለድኪ ድማ ብድንግልና ዝነበርኪ ብምስጋናን ብባርኾትን የኽብሩኺ እዮም ቅድስቲ ድንግል ለምንልና ቅድስቲ ድንግል ለምንልና ብዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ ኦ ንጽሕቲ ድንግል ኣዲኡ ንቓለ ኣብ ነቲ ኪሩቤል ዝስከምዎ ንጉስ መንበሩ ኮንኪ ኦ ብርኽቲ ብፅእቲ ንብለኪ ኣብ ኩሉ ውሉድ ወለዶ ስምኪ ንዝክር ኦ መልክዐኛ ርግቢ ኣደ ጎይታና ኢየሱስ ክርስቶስ ቅድስቲ ድንግል ለምንልና ቅድስቲ ድንግል ለምንልና ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጐሲ ደስ ይበልኪ ነቲ ኣብ ሕቑፍኺ ዘሎ ጎይታ መላእኽቲ የመስግንዎ እዮም ኪሩቤል እውን ብፍርሃት ይሰግድሉ ሱራፌል ድማ ብዘይ ምቁራጽ ክንፎም ዘርጊሖም እዚ እቲ ናይ ምስጋና ንጉስ እዩ ይብሉ ንሱ ብብዝሒ ምሕረቱ ኃጢአት ዓለም ክድምስስ መጸ ቅድስቲ ድንግል ለምንልና ቅድስቲ ድንግል ለምንልና حر أملاك محرنا يقرب هذا أملاك قبلنا صلتنا لمنانا تقبلنا أب سمايات تنبر ربنا سمكاي قدس نصحات مساء فاتحة أب سمايكم الماء بريخونا التي جرنا نحن نزبدلنا بدلنا كم حدقنا سلام دقلنا كفارنا نبرا فتنا يجتونا من قسم حين زلزل علمنا الدائم وزيد يا مريم بنا قدس جبريل ملا سلام تا سلام لك وحلنا جابير تواد بيتا سراوي سلام لك الله سبيك على سبرك غير كرسون وملت زكا جابير مساخي او في دس بالكي حتى سرينا نفت ودخ يسوع كريستوس انت انا محرت لمن لنا امين هاليلويا هللويا هاليلويا هللويا وكيل لا اجزينا ولكم أبيات كريستيانات ماذا أكبرهم نوريت ولا نبيا وانجيل منجست زايب لكريستوس والد داويد آمين بلكم آمين بلكم كما يهلف سماي ومدر يوتا انت أهتي هرمتا وأهتي قرصتا يتحلف موريت ومنبيا اسكسوب كله يتكبر ويكون
ይቤ እግዚእ ዘበብራይስጥ ልሳን በዕብራይስጥ ልሳን በወንጌለ ማቴዎስ በወንጌለ ማቴዎስ ብርሃን ዘእምብርሃን ብርሃን ዘእምብርሃን ሃሌሉያ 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 ስምዖከ ለእግዚእነ ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ ያህልፍ ሰማይ ወምድር የውጣ እንተ አሐቲ ህልመታ ወአሐቲ ቅርጸት ኢታልፍ ሞሪት ወእምነቢያት እስከ ሶበ ኩሉ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ከኃይል ክብር ወስብሐት ወዘእስከ ለዓለም ከኃይል ክብር ወስብሐት ወዘእስከ ለአምላክ ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ኢየሱስ ክርስቶስ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ እብል ባኮትየ አቡነ አቡነ ዘበሰማያት ዘበሰማያት ይትቀደስ ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ ከመንነኒ ንህድግ ለዘአብስ ለነ ይታበአነ እግዚኦ ውስተ መንሱር ውስተ መንሱር አላ
አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወእግዚእየ ኢየሱስ ክርስቶስ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ መኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ዘበሰማያት ይትቀደስ ስምከ
ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ከኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት
ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወለአምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እግዚእ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ እብል ባኮትየ አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ መንሱ ውስተ መንሱ አላ አድኅነነ አላ አድኅነነ ወባልሐነ ወባልሐነ ኩሎ እኩይ እምኩሎ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ ውእቱ እግዚእ እስመ ኮንከኒ ረዳእየ ኮንከኒ ረዳእየ እብል በአኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ
ዘለለ ዕለትነ ሃበነ ዮም ሃበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ንህድግ ለዘአበሰለነ ለዘአበሰለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላድነነ አላድነነ ወባልሃነ ወባልሃነ እምኩሉ እኩይ እምኩሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእዝዝ ከለዓለም ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለእዛዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኩናኑ ይደሉ ክብር ወስብሐት ለመኩናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወሰጅድ እስከ ለዓለም ለአምላክ ይደሉ ክብር ወስብሐት ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለእዛዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኮናኑ ይደሉ ክብር ወስብሐት ለመኮናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወእዝዝ ከለዓለም ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለትእዛዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኮናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወዘስከላለም ለሕማሙ ይደሉ ክብር ወስብሐት ወዘዝ
لك يجل هايل ولك يجل سبحات ولك يجل عقوتي العالم على لك يجل هايل ولك يجل سبحات ولك يجل عقوتي وفي يسوع العالم على تنببي سياس 29 كاب 5 ክሳብ 20 ብዝሒ ፀላእ ትኺ ግና ከም ድኹም ብዝሒ እቶም መጨርነቕቲ ከዓ ከምቲ ዝሓልፍ ቡቕቡቕ ክኸውን እዩ። እዚ እውን ብቕፅበት ብድንገት ክኸውን እዩ። መዓት እግዚኣብሔር ጎይታ ሰራዊት ብነጎድጓድን ምንድቕዳቕን ምድርን ብብርቱዕ ሕማምን ህበቡላን ሓፅፍን ብዝባላዕ ሃልሃልታ ሓውን ክመፀኪ እዩ። ብብዝሒ እቶም ኣብ ልዕሊ ኣርኢኤል ዝትንስኡ ኩሎም ኣህዛብ ብብዝሒ ብብዝሒ እቶም ንዕርዳን ዝወግኡን ዘፅብውን ኩሎም ከም ሕልምን ራእይን ለይትን ክኸውን ከምቲ ጥዑይ ብሕልሙ ዝበልዕ ምስ ነቕሐ ግና ነፍሱ ጥራያ እያ። ከምቲ ጽሙእ ድማ ብሕልሙ ዝሰቲ ግናኸ ምስ ነቕሐ እንሆ ይሕለል ነፍሱ እውን ትጸምእ። እቶም ብብዝሓት ንኸረን ጽዮን ዝወግእዋ ኩሎም ኣህዛብ ድማ ከምኡ ክኾኑ እዮም። ተደናቂውን ተገረሙን ተዓመቱን ዕውርን ስኩራትን እዮም። ግናኸ ኣይብወንን ስንክልናን ይብሉ ግናኸ ብርቱዕ መስተ ኣይኮኑን። እግዚአብሔር ሲ መንፈስ ከቢድ ምትካል ኩዕዮሎም ምትኳስ ኩዕሎም ኣሎሞ ንዒንቶም ደፊንወን ነቢያትን ንሓለቃታቶምን ንሰብ ራእይን ኣጎልቢብዎም ኣሎ። ኩሉ ራእይ ከም ቃላት ሕቱም መጽሓፍ ኮይንዎም ኣሎ። ንሓደ ንባብ ዝፈልጥ እንካ እስከ እዚ አንብብ ኢሎም እንተሃብዎ ንሱ ከዓ ሕቱም እዩ እሞ ኣይኮነለይን ኢሉ ይምለስ። ወይስ ንሓደ ንባባ ዘይፈልጥ እንካ እስከ እዚ አንብብ ኢሎም እንተሃብዎ ንሱ ንባብ ኣይፈልጥን እየ ኢሉ ይምልስ። እግዚአብሔር ከዓ በለ እዚ ህዝቢ እዚ ብኣፉ ካብ ዝቐርበኒ
ብኸናፍሩ እውን ካብ ዘክብረኒ ልቡ ናብ ካባይ ካብ ዝርሕቕ እቲ ንዓይ ምፍራሁ ከዓ ብምህሮ ባህሊ ሰብ ካብ ዝኸውን ስለዚ እንሆ ኣብ ማእከል እዚ ህዝቢ እዚ ዘደንቕ ተግባር ዘደንቕ ተግባርን ተኣምራትን ወሲኸ ክገብር እየ። ጥበብ እቶም ጥበበኛታቱ ክጠፍእ ምስትውዓል እቶም ኣስተውዓልቱ ክድፈን እዩ በለ። ነቶም ንምኽባሮም ካብ እግዚኣብሔር ኣዕሚቖም ዝሓቡ ተግባሮም ከዓ ብጸልማት ዝገብሩ እሞ መን ይርእየና መንከ ይፈልጠና ዝብሉስ ወይለኦም። ኣየ እቶም ቀናናት ስራሕ ንስራሒኡ ንስኻ ኣይሰራሕካንን ድሓን ከዓ ንደኳኒኡ ንስኻ ኣይተስተውዕልን ኢኻ ኢሉስ መሬት ዶ ምስ ሰራሒኡ ይመዓረረ እዩ። ሊባኖስ ናብ ፍርያትም ግራት ክልውጥ እቲ ፍርያትም ግራት ከዓ ከም ዱር ክቁፀር ቁሩብ ጊዜ ዶ ኣይኮነን ተሪፉ ዘሎ። በታ መዓልቲ እቲኣ ፀማማት ንቓል እቲ ፅሑፍ ክሰምዑ ኣዒንቲ ዕውራት ድማ ካብ ፅልግልግ ፀልማትን ወፂአን ክርእያ እየን። እቶም ዓቃላት ንሓጎሶም ኣብ እግዚኣብሔር ከዕዝዝዎ እዮም። ኣብ ማእከል ሰብ ዘለዉ ድኻታት ከዓ በቲ ናይ እስራኤል ቅዱስ ክሕጎሱ እዮም። ስለዚ እቲ ጨካን ደጊም ኣይክህሉን፣ እቲ መላገፂ ከዓ ጠፊኡ እዩ። እቶም እከይ ክገብሩ ትልጭ ዝብሉ ኩሎም እቶም ንሰብ ብሰሪ ሓንቲ ቃል ከም በዳሊ ዝፈርድዎ ነቲ ኣብ ደገ ዝግስጽ ከዓ መፈንጥራ ዝገትርሉ ነቲ ጻድቕ ድማ ብኸንቱ ዘርሕቕዎ ክጸንቱ እዮም። ትንቢት ኢሳያስ ምዕራፍ 28 ካብ ቁፅሪ 16 ክሳብ 26 ስለዚ እግዚአብሔር አምላክ ከምዚ ይብል ኣሎ፣ እነሆ ኣብ ጽዮን እምኒ መሰረት ጽኑዕ እምኒ ዱልዱል ዝመሰረቱ ክቡር እምኒ ኩርናዕ ኣነብር ኣለኹ። እቲ ዝኣምን ኣይክህወኽን እዩ። ናይቲ መሰረት መዐቀኒ ፍትሒ መለክዒ ከዓ ጽድቂ ክኸውን እዩ። ነቲ መጸግዒ ጌርኩምዎ ዘለኹም ሓሶት ብርቱዕ በረት ነቲ መኸወሊ ጌርኩምዎ ዘለኹም ውሑዝ ክድምስሶ እዩ። እቲ ምስ ሞት ዝተኣታተኹምዎ ኪዳን ከንቱ ክኸውን እቲ ምስ ዓዲ ምዉታት ዝተወዓልኩምዎ ውዑል ከዓ ኣይክጸንዕን እዩ። መዓት ከም ደምሳሲ ውሕዝ ኮይኑ ክመጽእ ከሎ ጸራሪጉ ከጥፍኣኩም እዩ። እነሆ ንግሆ ደጋጊሙ ከጨንቐኩም እዩ። ለይትን መዓልትን ከዓ ዕርኩም ንሱ ክኸውን እዩ። ጾርኩም ንሱ ክኸውን እዩ። ካብ እግዚአብሔር ዝመጽእ መልእኽቲ ኩሉ ራዕዲ ከምጽኣልኩም እዩ። ሽዑ ከምቲ ዓራት ሓፂርዎ መስፋሕ ዝሰኣነ ነፀልኡ ንእሽዎ መደረብታ ዝሰኣነ ሰብ ክትኮኑ ኢኹም። እግዚአብሔር ነቲ ምስጢራዊ ዕዮኡ ምእንቲ ክገብሩ ነቲ ጋሻ ዝኾነ ተግባሩ ምእንቲ ክፍጽምሲ ከምቲ ኣብ እምባ ጰራጢምን ኣብ ለስ ጊብዖንን ዝተዋግኡ ክዋግኣኩም እዩ። ጥፍኣት ኣብ ልዕሊ ኩላ ምድሪ ተመዲቡ ከም ዘሎ ካብ እግዚአብሔር ጎይታ ሰራዊት ሰሚዐ ኣለኹሞ። ማእሰርትኹምን ከይጸንዕሲ ደጊም በቲ ዝህበኩም ዘለኹ መጠንቀቕታ ኣይተላግጹ። ጽም በሉ፣ ድምፀይ ስምዑ፣ ኣስተብህሉ፣ ዘረባይ ድማ ስምዑ። ክዘርእ ኢሉ
ኩሉ መዓልቲ ንግራቱ ዝሓርስን ዝባሩን ዝጉልጉልን ሓረስታይ የልቦን ንግራቱ ምስ ኣጣጥሖ ሰሰግን ከሙንን ይዘርእ ስርናይን ስገምን ድማ ብወገኑ ይዘርእ ንሂጉን ኣብ ወሰን ወሰኑ ይዘርእ ኣምላኽ ምሂርዎ እዩ እሞ ዕዮ ማሕረስ ይፈልጥ እዩ። ስብሐት ለአብ ስብሐት ምሳሌ 6:21 ክሳብ ፍጻሜ ኩሉ ግዜ ኣብ ልብኻ እሰሮ ኣብ ክሳድካ እውን ኣጥቢቕካ ሓዞ ካብታ ኣኪት ሰበይቲ ካብታ ልዙብ ዝመልሓሳ ኣመንዝራ ክባልሃካስ ትእዛዝ መብራህቲ እዩ ሕጊ ከዓ ብርሃን እዩ ተግሳጽ ትምህርቲ ድማ መገዲ ህይወት እሞ እንተኸድካ ይመርሓካ በጥ እንተበልካ ይሕልወካ እንተነቓሕኻ ድማ የዛረበካ ብሰሪ ኣመንዝራ ሰበይቲ ሓንቲ ጌራ ክሳዕ ትተርፎ ይኸውን ዘማዊት ከዓ ክብርቲ ነፍሲኣ ተሃድን እሞ ንጽባቐኣ ብልብኻ ኣይትመነዮ ብቆላሕታ እውን ኣይትዘርፍካ ሰብዶ ሓዊ ሓቂፉስ ክዳኑ ኣይነድድን እዩ ኣብ ልዕሊ ጓሃሪ ከይዱኸ ኣእጋሩዶ ኣይሓርርን እዩ ናብ ሰበይቲ ብጻዩ ዝኣቱ ከዓ ከምኡ እዩ ዝትንክያ ከይተቐጽዐ ከቶ ኣይተርፍን እዩ ሰራቂ ጠሚኹ ዕንገሊሉ እንተሰረቀ ሰብ ኣይንዕቆን እዩ እንተተሓተሓዘ ከዓ 7 ኢድ ይዓዲ ኣብ ቤቱ ዘሎ ኩሉ እውን ይሁብ እቲ ምስ ሰበይቲ ዝምንዝር ግና ልቢ የብሉን ንነፍሱ ከጥፍኣ ዝደሊ እዩ ከምዚ ዝገብር ቁስልን ነውርን ይረኽቦ ፀርፉ ከቶ ኣይድምሰስን ቅንኢ ንሰብኣይ ብቁጣዕ የንድዶ እሞ ብመዓልቲ ሕነ ኣይድንግፅን እዩ ግዲ ካሕሳ የብሉን ኣብዚ ሕካዊ ህበት እንተቕረብካሉካ ኣይቅበልን እዩ 7:4 ምሳሌ 7:4 ክሳብ 5 ካብ ሰበይቲ እማትካ ካብታ ልዙብ ቃላት ትዛረብ ጓና ሰበይቲ ምእንቲ ክባልሃካስ ንጥበብ ሓብተይ ይኽበላ ንእምሮ ከዓ የማነተይ ኢልካ ስመያ ሃይማኖት አበው 91:17 ክሳብ 25 ናይ አንጾኪያ ሊቀ ጳጳሳት ኪራቆስ ናብቲ ንጹህ ናይ እስክንድርያ ሊቀ ጳጳሳት ኣባ ማርቆስ ኣብ ዝለኣኾ መልእኽቱ ከም ዝበለ ሰለስተ ኣካላት ስጋ ከም ዝተዋሃዱ ኣይንዛረብን ወይ ከዓ ስላሴ ምእንቲ ሰብ ክኾኑ ሓደ ኣካል ኮኑ ኣይንብልን ካብ ሰለስተ ኣካላት ሓደ ኣካል ሰብ ኮነ ንብል እምበር ንሱ ድማ ናይ ኣብ ጥበቡ ሓይሉ ዝኾነ ካብ ብሩህ ብርሃን ዝተረኸበ ብብርህ ዘብርህ ሓቀኛ ብርሃን ካብ ባህሪ ኣምላኽ ዝተረኸበ ዘይልወጥ ኣምላኽ ካብ ኣብ ኣካል ባህሪ ካብ ባህሪ ዝተወልደ እግዚኣብሔር ቃል እዩ ንሱ በቲ ዳሕራይ ዘመን ሰብ ንኸድሕን ትሕቲሉ ካብ ባህሪ እታ ሰብኣይ ዘይትፈልጥ ቅድስት ድንግል ማርያም ከምቲ ፍቓዶም ዝኾነ ብፍቓድ ኣብን መንፈስ ቅዱስን ነፍስን ስጋን ወሲዱ ሰብ ኮነ ከምቲ ሰባት ኣእምሮ ብምስኣኖም ዝብልዎ ካብ ሰማይ ስጋ ሒዙ ኣይመፀን ነፍስን ስጋን ወሲዱ ብሓቂ ሰብ ኮነ እምበር ከም ማይ መስኖ ኣብ ማህፀን ድንግል ኣትዩ ዝወፀ ኣይኮነን ህያው ቃል ንሱ ዘይምርምር ኣካል ዘለዎ ሓደ ባህሪ ብምዃኑ እትዛረብን እትፈልጥን ነፍሲ ዘለዎ ስጋ ኣብ ማህፀን ድንግል ወሲዱ ሰብ ኮነ ኣካል ናይ እግዚኣብሔር ቃል ሓደ ክኸውን ከሎ ፍጹም ስጋ ተዋሃደ ምትሕዋስ ምጥፍፋ ኮነ ናብ ክልተ ኣካል ክልተ ባህሪ ምኽፋል ከይሃለዎ ሓደ ግብሪ ሓደ ፍቓድ ኮይኑ ድንግልና ልደት ከይከልከሎን ድንግልና ልደት ከይለወጠን ብዘደንቕ ምስጢር ከምዚ ካብኣ ተወልደ ስለዚ ድማ እግዚኣብሔር ቃል ብሓቂ ሰብ ኮይኑ ካብኣ ስለ ዝተወልደ ንጽሕቲ ድንግል ማርያም ወላዲት ኣምላኽ ከም ዝኾነት እዚ ልደቱ ረኣና እዚ ሓደ ከይተኸፍለ ፍጹም ሰብ ኮነ ንሱ ቀዲሙ ዕሩቕ ብእሲ ተረኺቡ ዳሕሪ ኣምላኽ ዝሓደሮ ኣይኮነን እዚ ከዓ ከምቲ ክሕደት ዘራባን ንስጥሮስን ዝበሎን ከምኡ እውን እቶም
በቲ ድንቁርንኦምን ክሕደቶምን ልቢ ወለድ ዝመስል ነገር ዝተዛረቡ ርኩሳት መምሃራኑ እኒ ጳውሎስ ሳምሳጢን ዲያድርስን ቴዎድርስን ዝበልዎ እዩ። ወልደ እግዚአብሔር አካላዊ ቃል ከማይ መስኖ አትዩ ወፀ እምበር ብተዋህዶ ብዘይ ምልዋጥ ሰብ ኣብ ዝኾነሉ ግዜ ኣብ ማህፀን ነፍስን ስጋን ዓፅምን ወሲዱ ብሓቂ ሰብ ኣይኮነን። እንተኾነ ግና ናይ ባህሪ ኣምላኽ እዩ በሉ። ንሳቶም ግና ኣምላኽ ንበይኑ ስጋ ድማ ንበይኑ ገይሮም ክልተ ኣካል ክልተ ባህሪ ይገብርዎ። ክልተ ጎይታ ክልተ ኣካል ክልተ ክርስቶስ ከም ዝኾነ ይዛረቡ። ንስላሴ ኣርባዕተ ይገብርዎ። እቲ ሓደ ፈጣሪ እቲ ሓደ ከዓ ፍጡር ኢሎም ይሰግድሉ። ንሕና ግና ነዚ ርኩስ ክሕደት ካባና ነርሕቕ ኣሎና። ንሱ ድማ እዚ ከምዚ ዝበለ እዩ። ዕሩቕ ብእሲ ኮይኑ ተፈጢሩ ድሓር እግዚኣብሔር ዝሓደሮ እዩ ክንብል ኣይግብአናን። እዚ ተወሊዱ ኣይብልን እዩ ሓደ እኳ ተወሊዱ ካብ ምባል ርሑቕ ናይ እንዚናዙ ኤጲስቆጶስ ንጹህ መምህር ጎርጎርዮስ ከም ዝበሎ ምስቲ ኣብ መንበር እቲ ወንጌል ዝፀሓፎ ማርቆስ ዝተሾመ ንሃዋርያት ዝመሰለን ከምኡ እውን እቲ እግዚኣብሔር ቃል ዝተዋህዶ ስጋ ንሱ ነፍሲ ዘለዎ ስጋ እዩ። ከምኡ እውን እቲ እግዚኣብሔር ዝተዋህዶ ዝዛረብ ስጋ ብነፍሱን ብስግኡን ፍጹም ኣካል ዘለዎ እዩ ብምባል ንኩሉ ሰብ ብትምህርቱ ዘፍለጠ አትናቴዎስ ምስኡ ንሕና ክንዛረብ ኢና። ንሕና እውን ናብቲ ብተዋህዶ ፀኒዑ ዘሎ ብሓደ ኣካል ሰብ ዝኾነ ሓደ ባህርን ንጥምት መለኮትን ትስብእትን በብገንዘቦም ፍጹማን እዮም። ክልተ ባህርያት እንተልዮም ክልተ ኣካላት ስለ ዘለው እታ ምውሳን ኮነ ምኽፋል ብዘይብሉ ግብሪ መለኮት ናይ ባህርያት ዘይምትሕዋስን እትምህረና ናይ ባህሪ ተዋህዶ ንሓሉ። እዚ ክልተ ምባል ምትሕዋስ ብዘይብሉ ባዕሉ ምክፍፋል ከም ዘምፅእ ኣይፈለጡን። ካብ ኣካላት ባህርያት ዘይምወሃሃድ ነቲ ሓደ ካብቲ ሓደ ምፍላይ እዩ ዝኸውን። እንሆ በዚ ቁፅሪ እዚ ክልተ ምባል ይመፅእ። ንሕናስ እንፈልጦ ሓደ እዚ ሓደ ንሱ ሓደ ከም ዝኾነ ንኣምን። እቲ ዘይርአ ንሱ እቲ ዝርአ እውን ንሱ፣ ዘይሓምም ንሱ ዝሓመ መከራ ዝተቐበለ እውን ንሱ እዩ። ምእንታና ዝሞተ ንሱ እዩ፣ ሞት ዘይብሉ ከዓ ንሱ እዩ። ካብ ሞት ካብ ምልዋጥ ዝረቐቐ ንሱ እኳ እንተኾነ ዝረሓቐ ንሱ እኳ እንተኾነ በጃ ንሱ ብስጋ ሞት ተቐበለ። ናይዞም መምሃራን ኣቦታት በረኸቶም ምስ ኩላትና ይኹን ኣሜን። ያቴ እምይሃ የኩዋ ተሳተህ ገብርኤል መልአክ እግዝእትየ ማርያም ድንግል በሕሊናችሁ ድንግል በሥጋችሁም እግዚአብሔር ጸባኦት ሰላም ለኪ ብሩክት አንቲ እማንስ ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ስሙዕቸው ሀዊየ ዘንተ ምስጢረ መንክረው መድሚ መዘነገሩነ አበዊነ ቅዱሳን ዘረከቦ ውስተ መጻሕፍት ቅዱሳት ወይቤሉ አመ ይመጽእ በዳግም ምጽአቱ በስብሃት ምስለ መላእክት ወኃይላት በንፋተ ቀርኒት ነሱ ሙታን ወይነብር እግዚእነ በመንበረ ስብሐቲሁ ውስተ ደብረ ጽዮን ለኮንነ ዓለም ወትወርድ ኢየሩሳሌም ሰማያዊት ምስለ ኩሎሙ ጻድቃን እለ ውስቴታ ወትተከል ላዕለ ደብረ ጽዮን ወላዕለ ኢየሩሳሌም በአንቀጸ ደብረ ዘይት ወማእከሎሙ አብይ ወእግር እሙቅ ፈድፋደ ወይሰመይ ሀቅለ የሳፍጥ ወሃለወትየ ቤተ ክርስቲያን ዘህንጽት መልዕልተ መቃብሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ
ويبل ودهريت إلى تكون كما مر وتأد هاليلويا ببزايروتك مريم أدهنن بتأمرك نزازيتنا محزن وهاي لورزتنا مرسان بمواليك تتصورة بولي موالسان او مريم تسفالوك بسان بيزيو صلوت وطان وبجزية نسوه قربان لناززوتنني واستزمك ولاريت أملاك مريم بلسبسا وركابيه استيتك على بابي فتتهم وبركة أبوش مع ذاكربي لنداي بسي ولا زركبو من دابي بستك فتتي ساياسي سبحات لكي مريم بهلقو ملايك زاريم سبحات لكي مريم بهلقو صادقان زقدام بركو الردوت لزنام سبحات يدلو لتعمرك يوم وبتعمرك تفسح كل عالم عالم بملعام درب السفحة كبدينا قد سرنقل مريم بركات رديت فلا صلاتنا سجدنا لما ناخذ دما تقبل لنا بدحنا تنساخا بدحنا سلام ابصحنا اب سماياتنا بربنا سمك يقدس منجست خاتم فاتكاهم تاب سمايكم دما مدري خلنا عليك جرانا لما نحن نزودلنا بدلون كم زحدقنا لهم بدلنا أبسانا دقلنا قوتنا نبرنا فتنيت منجستن هايلن كبرن زلالنا مريم بناي قدوس جبريل ملاك سلامتا سلام لك بحلنا هاي دنجلي بسقاهم دنجلي عدك እግዚአብሔር ጽባኦት ጎይታ ሰራዊት ሰላም ሰላም ለካለሁ ለክለሁን ስፍራ በነሽ ብርሃት ከርስዎም ብርሃት ብርሁ ኦም ኦም ተዘጋ ተጸጋ እግዚአብሔር እግዚአብሔር ኦፍሲት ደስ ይበል ደስ ይበልክ ኃጢአትና የጥና ሰሬና ሰሬና ነፍቱ ናፍቅት ወድኸ ኢየሱስ ክርስቶስ ምንዳና ምሕረት ለምንልና አሜን ኢየሱስ ክርስቶስ ጦመሰም ለዘይጸውዖ ኢየሱስ ክርስቶስ ብሳይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለሰባይነ ይጽፎ ወልታው ኢየሱስ ክርስቶስ ዘአጽልቲሁ ምስሌሁ መስቆለ ሞቱ ቅድሜሁ አዘቅተ ወይኑ ጎበሁ ቁርባነ አምልኮ ስጋሁ ያባአነ ቤተ መርአሁ ውስተ ደብተራሁ አበይት ጋብኡ ለምሳ ሰርገዋን ሃራሁ ስጋከ ንስየሰዮ ወለነቃ ደምከ ንረውዮ ኢየሱስ ክርስቶስ በገዘ ቀራንዮ ለላሃይከ ንትመነይከ መንራዮ እስተስያ ሱራፊ ለስለተ ነጀዮ በህማሞ ሞትከ አምላካዊ ለቁስለና ለጥብሃ ስጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እመቦ እግራት ዓለም ለይሁድ ከመ ከልብ ርሂቦ ተአምር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ዘከመ አሰፎሙ ብፅዓነ ለአርዳኢሁ እለ ሆር በፍናዊሁ ሳይሉ ወምረቱ ይሃሉ ምስሌን ለዓለመ ዓለም አሜን ብፅዓን እሙንቱ ለይአምኑ ብየ እስመ ይከውን ርሰሙ ምስሌክሙ ኦ አርዳኢየ ብፅዓን እሙንቱ እለ ይአምኑ ብየ እስመ ይነብሩ ውስተ ገነተ ተድላ ምስለ አብርሃም ይስሐቅ ወያዕቆብ ብፅዓን እሙንቱ እለ ይአምኑ ብየ እስመ ገጾሙ ይበርህ ከመ ብርሃነ ፀሐይ አመ ዕለተ ፍዳ ብፅዓን እለ አዝለፉ ትዕግሥቶሙ በመንዳብየ
انت آية بصان اللي يسأل ومو ويصرفوا لعليهم ولا إلى أبوهم بأنت هيمانتي بصان إلا تقافوا إلا تصفوا قاسموا ومالاتهم بأنت سمية بصان إلا كأسف ومو بأنت هيمانتي بصان إلا تقتل بأنت سمية بصان عاصوموا بأنت هيمانتي كما أنا أروي مثل أبي بملكوتي بصان إلا تسيهوا بأنت رتت هيمانات بصان إلا يهسوا لعليهم بأنت آية بصان إلا أن داير سمو بأنت أفكرتهم كيايا بصان إلا يسيط بورق ورور ما بنجس وما كان أنت تصنيهم بهاي ما نترتيت بصان إلا يسيو لأهاويكم نديان اسمع من توي كونوا قربانه بهابيه بصان إلا يهدر ومو لا أنا أجدوا سابياتهم بصان إلا يلبس ومو الأرقان ويقبروا سنة لكله فترات بصان إلا يقويوا إما كانوا سمكان بأنت سميه بصان إلا ينبروا سجدان بودو كما يتقنوا ليته بصان إلا يهدروا سادبارنا وهم بأنت سميه بصو وأوتو زي تسأل زنت علمه حلافيه بأنت أفكرتيه بصان إلا ركبوا حصار بأنت أي وإلا يكبر ومو لا إلا يعملوا بس بصان إلا يهوس ومو لكائنات ويهبوا ومو ما فقدموا بأنت أفكرتيه وأور سمو جنة تدلا ومن قصة زي حلف بصان إلا يتلاقوا بفرحات وبرعات بنسه وبصدق إن زي سيفو أسوم يسيمو أنا بتدلا سيتسنى بصان زي برو وسأبياتي ما هتو بصان إلا يردوا أهاويهم إلا هلو وسمن دابيه ويار هبو لألا تسوقوا بصان إلا يهوسوا فقراني إلا يقربوا هبيهم اسمهم منتو يكونوا رياني بصان إلا ينسوا من الرقص ويكونوا سقام كما يسمرون بصان إلا يتأقصون الديته وصاما واركان بأنت سميه بصان إلا يهدقوا أبوهم وأمم بأنت سميه بصان إلا تالي الليو معاهاويهم وأمول الدم وأزمادهم بأنت سميه بصان إلا يشبكوا بأنت سميه إسكاتنا فمدر بصان إلا يمهروا وانجليه إلا يتمهاروا ويكسوتو تمرتيه بصو ذا صحافة وانجليه وآمنة بطوية أكر قدسانا قالاتيه بصان إلا يذكروا سميه زالف بليلت وبمعالت اسمه يهل مثلهم ولزلفوا بصان إلا يتهنس إلا يتحسنوا بنصيت وقدس الانجل بكليه مريم ولا يتاملاك بس قاو تذكر اسمه جزيه سؤلته اسبقته اسمه يكون ما يدرو وسما قصه سمايات بصان لا يرهو بسقهم ويصم هو اسمه يقربها بيه وانا اصقبهم ام صقاي واور وارويم في هذا العالم بصان اللي يمصوتوا لنا دهيان ويمهر وملم مان اسمه لموني يمهر وم بصان اللي يصلوا تدلها لذاتي عالم اسمه امتي ورسوا حداثة مدر بصان نصحان لب اسمه أمنتو يري أيو قصية بصان اللي يتقاتلوا ومو لا أحزاب كاديان اسمه أمنتو يري أيو قصية ويورسوا لمن قصة سمايات بصان اللي يتقاتلوا بأنت أي اسمه أمنتو يكونوا قربانا نصحا ويكونني كهناته وفقرانه وملائكته وسقاويانه ويتوكف سئلتهم وأن يسر حابزة ما يسأنا بمساعد ومرتو يحلو مثلنا لعلم علم أمين አመት መስህ ለኮንኖ ስለ ደሞ ገቦ አይጋር አማይፀንኩ ነፍሴ ውስተ ዴከ ክቡር ኢየሱስ ክርስቶስ ዚያሰብ ይትዋቀሱ በእንቲአየ ተቆሮትከ በበትር ወተሰይጦትከ ከመ ገርበ ህዳት ብሩር ሃሌሉያ ተሳይለ ምህረትከ ኢየሱስ አድነነ እንታክሎ ሥጋ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለወርቋን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉስ ስብሐት ለከ ኢየሱስ ቃለ አብ ቅዱስ ወይታናን አምላክናን መድኃናን ኢየሱስ ክርስቶስ ቅዱስኻ መቀድሰና ንጽሕኻ መንጽሐና ስለኩት ሁሉ ንዓና ኢልካ ዝኸፈልካዮ ዋጋ እናዘከርና ኣብ ስግዳን ኣብ ጸሎት ኣብ ጾም ኣለና እሞ ጾምና ጸሎትና ስግዳና ድማ ተቐበለልና ተቐቢልካ ድማ ገጽካን መርአይ መወዳእታና መጸበቒ ግበረልና برهانة تنسى خادم ما بدحنا سلام أبصحنا سلام زوجلو كنتات عمتنا علمنا زلوات قالو تنسى أكبر لنا بسمايات تنبر ربنا
ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት ዋት እንጀራና ለማሃበና ለማሃበና ህናን ዝበደሉና በደሎም ከም ዝሓደግናሎም በደልና በሳና ደገልና ካብ ክፉ ካድነና ካድና ፈተና ይትትወና መንግስትን ኃይልን ክብርን ንዘላለም ናትካ አሜን። ወዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኹን ድንግል ኢኺ ያደ እግዚአብሔር ፀዋት ቤተ ሰራዊት ሰላም ለክለኹ ስኺ ስኺ ካብ ካብ አንስት ንስት ብርክቲ ብረኽቲ ኢኺ ብረከርስኹም ብሩኽዮም ተጸጋ እግዚአብሔር ምሳኺ እዩ ኦብስት ደስ በልኪ ኃጢአትና ሰሪልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ድህረ ወንጌል በአሰርቱ አዋሃዱ ሰዓት ዘሰሉስ ኦ ለዛቲ ምሳሌ አምላካዊት ዘአንበራ ንጉሰ ስብሃት እይትናገር በእንተ ብእሲ ዘፈቀደ ነጌደ ወወሃበ ነዋዮ ለአግብርቲሁ ሀምስተ መክሊተ ዘወሃቦ ለቀዳማዊ ክልኤተ መክሊተ ለካልኡ ዋሃደ ለሳልሱ የእምርኪ ያሆማሃ በሊቃነ ካህናት ወለ ስርዓታት እለተወክፉ ሀብታትሁ እስመ ዘይሐውር በስምረተ መካሌ ዚያነስዖሙ ይትከአበቱ ለቱ ወዘይትሃከይ ወዘእይገብር በከመ ትእዛዘ ቀኖና መክሊት ወተወፈየ ትትነሳ እምኔሁ ወትትወሃብ ለዘይረብህ ወለውእትሰ ገብረ ሃካይ ያውፅእዎ አፍአ ወውስተ ሲኦል ይውዲእዎ በእንተ ዘተረክበ ከዊነ ሃካየ ወኢገብረ ምግባረ ሰናይ በከመ ይደሉ ንሕነኒ ለንግበር ሰናያተ ወናስምሮ ለአምላክነ በምግባራቲነ ትሩፋት ወናኢኩቶ ለጸጋዊ በእንተ ብዝሃ ሀብታቲሁ ክርስቶስ መድኃኒነ መጻ ወሐመ ወሕማማቲሁ አድሃነነ። በትረ ጽድቅ በትረ መንግሥትከ አፍቀር ገጽድቀ ወአመፃ ጸላእከ ብፁዕ ዘይለቡ ላዕለ ነዳይ ወምስኪን በትረ ጽድቅ ወበትረ መንግሥትከ አፍቀር ጽድቀ ወአመፃ ጸላእከ ብፁዕ ዘይልየቡ ላዕለ ነዳይ ወምስኪን በትረ ጽድቅ በትረ መንግሥትከ አፍቀር ከጽድቀ ወአመፃ ጸላእከ
ብፁዕ ዘይልቡ ላዕለ ነዳይ ለሰሚዐ ወንጌል ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ጾምና ጸሎትና ስግዳና ተቀበለልና ብርሃነ ትንሣኤኻ ድማ ብሰላም አብጽሐና ኣብ ሰማያት ትነብር ኣቦና ንበል። ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሰና ንደገልና ኣብ ኩሉ ክፉ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ብሕሊናኺ ድንግል ኢኺ ብስጋኹን ድንግል ኢኺ እግዚአብሔር ጎይታ ሰራዊት ሰላም ለኩለኹ ንስኺ ካብ እንስቲ ብርኽቲ ኢኺ ፍረኻ ዝስኸውን ብሩኽ እዩ። ኦም ዝተጸጋ እግዚአብሔር ኦ ፍስሕ ደስ ይበልኪ ሓጢአትና ክሕተልና ናፈቅዱን ኢየሱስ ክርስቶስ ምእንታና ምሕረት ለምነና
ወንጌለ መንግስት ወጽድቆ ዘአውፈና አውፈይኮከ መንግሥተ ሰማያት ቀሪባላ እሞ ምኑን ተነስሑ ናይ ጎይታናን መድኃናን ኢየሱስ ክርስቶስ እዩ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 25 ካብ ቁጥሪ 14 ክሳብ ፍጻሜ መገሻ ደለየ ሰብ እሞ ነገላው ፀዊዑ ገንዘቦም ዝሃቦም እዩ። ንነፍሲ ወከፍ ከከም ዓቕሞም ንሓደ 5 መክሊት ንኻልኣይ 2 ነቲ ሳልሳይ ድማ ሓደ ሂብዎም ገሸ። እቲ 5 መክሊት ዝወሰደ ብኡ ከይዱ ብኡ ነገደ 5 ካልእ መክሊት ድማ ወሰኸ። እቲ በዓል 2 ከዓ ከምኡ 2 ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኩዒቱ ወርቂ ጎይትኡ ሓብአ። ድሪ ብዙሕ ዘመን ከዓ ጎይታ እቶም ባሮት መፀ ምሰታቶም እውን ተፀባፀበ። እቲ 5 መክሊት ዝወሰደ ካልእ 5 መክሊት ኣምፀ። ጎይታዬ 5 መክሊት ይብካኒ እንሆ ካልእ 5 መክሊት ረባሕኩ እናበለ ቀረበ። እቲ ጎይታኡ ሕራይ ኣታሕያዋይ እሙን ባርያ ብሒደት ተኣሚካ እሞ ኣብ ብዙሕ ክሸመካ እየ ንዓና ብሓጎስ ጎይታ ከኣቶ በሎ። እቲ 2 መክሊት ዝወሰደ ድማ ቀሪቡ ጎይታይ 2 መክሊት ሃብካኒ እንሆ 2 ካልእ መክሊት ረባሕኩ በለ። ጎይትኡ ከዓ ሕራይ ኣታሕያዋይ እሙንን ባርያ ብሒደት ተኣሚንካ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታ ከኣቶ። እቲ 1 መክሊት ዝወሰደ ድማ ቀሪቡ ጎይታይ ዘይዘራእኻዮ ተዓፅድ ዘይበተንካዮ እውን እትእክብ ፅኑዕ ሰብኣይ ምዃንካ ፈሊጠ እሞ ፈሪሐ ከድኩ ነቲ መክሊትካ ኣብ ምድሪ ሓባእኽዎ እንሆ ገንዘብካ በሎ። እቲ ጎይታኡ ግና መሊሱ በሎ ኣታ ክፉእ ሃካይ ባርያ ዘይዘራእኽዎ ከም ዝዓፅድ ዘይበተንክዎ ከም ዝእክብ ፈሊጥካ ኣለኻ እምበኣርሲ እቲ ገንዘበይ ንሸረፍቲ ክትቦም ምተገባኣካ ነይሩ። ኣነ ከዓ መፅየ ምስ ወለዱ መወሰድክዎ ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ ይውስኸውን፣ ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወፃኢ ጸልማት ደርቢዎ ኣብኡ ብኽያትን ምሕርቃማ ስናንን ክኸውን እዩ። ግናኸ ወዲ ሰብ ብኽብሩ ምስ መፀ ኩሎም መላእክቲ እውን ምስኡ ሽዑ ኣብ ዝፋን ክብሩ ይቕመጥ። ኩሎም ኣህዛብ ድማ ኣብ ቅድሚኡ ይእከቡ። ንሱ ከዓ ጓሳ ነባጊዕ ካብ ኣጣል ከም ዝፈልየን ካብ ነናሓደ ሓዶም ይፈላለዮም። ነተን ኣባጊዕ ኣብ የማኑ ነተን ኣጣል ድማ ኣብ ፀጋሙ የቁመን። ሽዑ እቲ ንጉስ ኣብ የማኑን ዘለው ይብሎም ኣቶም ናይ ኣቦይ ብሩኻት ንዑ እቲ ካብ ምምስራት ዓለም ተዳለወልኩም መንግስቲ ውረሱ። ጠምየ ነበርኩም መብላዕኩምኒ፣ ፀሚአ ዝተኹምኒ፣ ገሸ ተቐቢልኩምኒ፣ ዓሪቀ ኸዲንኩምኒ፣ ሓሚመ በፃሕኩምኒ፣ ተኣሲረ መፃኹምኒ። ሽዑቶም ጻድቃን ይመልስሉ ጎይታይ መዓዝ ጠሚኻ ርኢናካ መብላዕናካ ወይ ፀሚእኻ ሰናካ? መዓዝከ ጋሻ ኾንካ ርኢናካ እሞ ተቐበልናካ ወይ ዓሪቕካ ከደናካ? መዓዝከ ሓሚምካ ረአናካ ወይ ተኣሲርካ በፃሕናካ ይብሉ። እቲ ንጉስ ከዓ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም። ድሕሪዚ ኣብ ፀጋሙን ዘለው ይብሎም ኣቲ ምርጉማት ካባይ ይርሓቑ ናብቲ ንሰይጣንን ንመላእክቱን ተዳለወ ናይ ዘለዓለም ሓዊ ጠምየ ነበርኩሞ ኣየብላዕኹምንን፣ ፀሚኤ ኣየስተኹምንን፣ ገሸ ኣይተቐበልኩምንን፣ ዓሪቀ ኣይከደንኩምንን፣ ሓሚመ ተኣሲረ ኣይበፃሕኩምንን። ሽዑ ንሳቶም ጎይታይ መዓዝ ጠሚኻ ርኢናካ ወይ ፀሚእኻ ወይ ገሽካ ወይ ዓሪቕካ ወይ ሓሚምካ ወይ ተኣሲርካ ዘየገልገልናካ ኢሎም ይመልስሉ። ሽዑ ንሱ እቲ ካብዞም ንኣሽቱን ሓደ ዘይገበርኩምሉ ንዓይ ከም ዘይገበርኩምለይ ብሓቂ እብለኩም ኣለኹ ኢሉ መለሰሎም። እዚኣቶም ናብ ናይ ዘለዓለም ስቃይ፣ ጻድቃን ግና ናብ ናይ ዘለዓለም ህይወት ክኸዱ እዮም። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ምንቲ ፅንዓ እዛ ቤተ ክርስቲያን እዚኣን ምንቲ ኩለን ብስም ቅዱሳን ኣቦታትና ተሰማይ ኣብያተ ክርስቲያንን ምንቲ ገዳማትን ኣብ ውሽጠን ዝነብሩ ኣረገውትን ምንቲ ሓለዋ ሙሉእ ዓለምን እግዚአብሔር ካብ ኩሉ ፉቅ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳል ምንቲ እቶም ኣብዛ ቦታ እዚኣ ዘለው ብኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ምንቲ እቶም
ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓና ንዓታቶም ሰናይ ነገር ገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ንጸልዩ እግዚኦ ተሳሃል እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ሓትናን እግዚኣብሔር ብቁኑ መገዲ ክመርሖምን ብሓጎስን ፍስሃን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ምእንቲ ፍረ ግርሁን ፍረ ኣዋምን ወይንታትን ምእንቲ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚኣብሔር ክባርኾም ከብዝሖም ብዘይገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ክርስቶስ ኣምላኽና ምሕረትን ፍቕርን ክህበልና ንልቢ ገዛእትን ድያንን ኩልሳ ሰናይ ነገር ከራሕራሓልና ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል እቲ መፍቀሪ እግዚኣብሔር መራሕቲ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል እቲ ኩነታ ሃይማኖት ዝዓረፉ ቦታትናን ኣዴታትናን ኣሕዋትናን ሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት ኤጲስቆጶሳት ቀሳውስቲ ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ንዝዓረፉ ኩሎም እግዚኣብሔር ነፍሶም ክዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ተሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳሳ ስንፋስ ብቕነታ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ሰላም ሓንቲ ቅድስቲ ጉቡእ ሃዋርያት ዝቆመት ቤተክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ኣባ አንጦኒዮስን ምእንቲ ብፁዕ ጳጳስና ኣባ መቃርዮስን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዑምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ማሕበርናን ኩሎም ቁኑዕ እምነት ዘለዎም ማሕበር ህዝበ ክርስቲያንን እግዚአብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል እቶም ካብ ሰብን ካብ እንስሳን ናብ ቅዱስ ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ኩሎም ከም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምንተቶም ኣብ ኩሉ ቦታ ንቁኑዕ ነገር ዝደኽሙን ቁናዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ እቶም ቁርባንን ዕጣንን ዘይትን ዝንበቡ መጽሓፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበሉና ክንዝክሮም ተኣዘዙና ንነብሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ እቲ ድኻታትን መሳኪን መበለታትን ዘኽተማትን ጭኑቃትን ስኡናት ሰባትን ዘርኢ ዘርኡ ሓረሰቱን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል እቶም ኣብ ቤት ማእሰርቲ ዝሰቐዩን ጭነቁን ዓዶም ሓዲጎም ተሰዱን ኣብ ምርኮስ ዘሎም ማእሰር ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ኩሎም ቶም ነፍሶም ምሕረት ምንቲ ክረኽቡ ኣብዛ ቅዱስ ቤተ ክርስቲያን ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃል ኩሎም ዘኩርና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልና ንጸልዩ እግዚኦ ተሳሃል ንትዛሰሙ እዚኣ እግዚኣብሔር ከፈጽመና ፈተና ጸላእ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልና ንጸልዩ እግዚኦ ተሳሃል እግዚኣብሔር ምንቲ ክርሕርሓልናን ክምሕረናን ጸሎትናን ልማናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን
ፍጹም ሓጎስን ፍስሓን ብርሃን ትንሣኤው ከሪአና ንዓና እውን ሓጢኣትና ክሓድገልና ጸልዩ። እግዚኦ እግዚአብሔር ምን ትኽርኽራናን ክምሕረናን ጸሎትናን ልማንናን ክቀበል ነዛ ፋሲካ እዚኣ ብሰላም ከፈጽመናን ፍጹም ሓጎስን ፍስሓን ብርሃን ትንሣኤው ከሪአና ንዓና እውን ሓጢኣትና ክሓድገልና ጸልዩ። እግዚኦ እግዚአብሔር ምን ትኽርኽራናን ክምሕረናን ጸሎትናን ልማንናን ክቀበል ነዛ ፋሲካ እዚኣ ብሰላም ከፈጽመናን ፍጹም ሓጎስን ፍስሓን ብርሃን ትንሣኤው ከሪአና ንዓና እውን ሓጢኣትና ክሓድገልና ጸልዩ። እግዚኦ አምላክነ ዘመጻ ወሐመንቲአነ በማማዲሁ ቤዘወነ ንሰብሖ ወናልስሞ ህቡረ እስመ ውእቱ ገብረ መድኃኒተ በለሳሂሉ ኪርያ ላይሶን ኪርያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪርያ ላይሶን እብኖዲናይ ላይሶን ክሪያ ላይሶን እብኖዲናይ ክሪያ ላይሶን ኪርያ ላይሶን ታኦስናይ ክሪያ ላይሶን ታኦስናይ ክሪያ ላይሶን ማስያስናይ ክሪያ ላይሶን ማስያስናይ ክሪያ ላይሶን ኢየሱስ ናይ ክሪያ ላይሶን ኢየሱስ ናይ ክሪያ ላይሶን ክርስቶስ ናይ ክሪያ ላይሶን ክርስቶስ ናይ ክሪያ ላይሶን አማኑኤል ናይ ክሪያ ላይሶን አማኑኤል ናይ ክሪያ ላይሶን ትስብእታስ ናይ ክሪያ ላይሶን ተስቦታ ናይ ክሪያ ላይሶን ክሪያ ላይሶን እብኖዲናይ ክሪያ ላይሶን እብኖዲናይ ክሪያ ላይሶን ታኦስናይ ክሪያ ላይሶን ታኦስናይ ክሪያ ላይሶን ማስያስናይ ክሪያ ላይሶን ማስያስናይ ክሪያ ላይሶን ኢየሱስ ናይ ክሪያ ላይሶን ኢየሱስ ናይ ክሪያ ላይሶን አማኑኤል ናይ ክርስቶስ ላይሶን ክርስቶስ ናይ ክሪያ ላይሶን አማኑኤል ናይ ክሪያ ላይሶን አማኑኤል ናይ ክሪያ ላይሶን ተስቦታ ናይ ክሪያ ላይሶን ትስብእታስ ናይ ክሪያ ላይሶን
ላይሶን ክሪያ ላይሶን እብኖዲናይ ክሪያ ላይሶን ክሪያ ላይሶን ታኦስናይ ክሪያ ላይሶን ክሪያ ላይሶን ማስያስናይ ክሪያ ላይሶን ክሪያ ላይሶን ኢየሱስናይ ክሪያ ላይሶን ክሪያ ላይሶን ክርስቶስናይ ላይሶን ክሪያ ላይሶን አማኑኤልናይ ክሪያ ላይሶን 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 ክሪያ ሰላም ለኪ ምልእተ ጸጋ ምልእተ ክብሪ ወብልን በለንትጋ አምላከ ሰማያዊ የዘወለድች በስጋ ሰላም ታቦተ ሕግ አንቀጽ ዘወ ስጋ አንቀጸ ስጋቼ ዘበድንግልና ንጹሕ ሀሊበ ጠበወ አባይሩግ ዘየአውድ ወዘወንጌል አፍላግ ሰላም ለኪ ሰላም ለኪ እግዝእትየ እሙ ለፀሐይ ዳግሚት ሰማይ መዝገበ ስርናይ ወዘወይን ቀላይ ብጮ በወልድች ብል ነዳይ ሰላም ሰላም ለኪ ሐመረ ብል የሙዳየ ብርዕል ጽዱል ምዕራፈ ተድላች በብሔር ጥሉል
መልክዓ ገጽች ባህሪ አምስኡል ሰላም ለኪ ሰላም ለኪ እመ ብርሃን ዘወለድኪ ለነ ቡልያ አዝማን ለኪ ወለወልድኪ ገን ልሳን ሰላም ለኪ ሰላማዊት ዘበድንግልና ህትምት ወበቅድስና ዘበድንግልና ትምት ወበቅድስና ስርግውት ንጽሕት ዘአሰኒ ዘሲና እፀት ሰላም ለኪ ታቦተ ሙሴ እምአመነሽ ንእስኪ ዘይተአምር ብእሴ ሐወልተ ስም ዘነቢይ አውስየ ለኪ ወለወልድኪ ደሉ ውዳሴ ሰላም ለኪ ስብሐት ለከ ሀበነ ሰላመከ መምህረ ትሕትና ክርስቶስ ወልደ አምላክ ወሰብእ ጊዜፍና ሰርክ በአውደ መብልዕ ዘረፈቀ ምስተ አርዳእ ስብሐት ለከ ሥጋከ ቅዱስ ለወጢነ ሐዲስ ስርዓት እንተወሃብኮሙ ለሐዋርያት ድኅረ በልዑ ፍስሐ ኦሪት ስብሐት ምስጢርከ ይንስኦ ሀበ ሐዋርያት ሀብሩ እንተ ወሃብኮሙ እምድኅረ ተደሩ ተስካረከ ከመ ይግበሮ ስብሐት በእንተ ይሁዳ ዘትብዬ ያገብአኒ አሐዱ ተስእለተ ዝንቱ ነገር ለእለ ፈቀዱ ዘአርአይከ ርደተ እዱ ስብሐት ለውእቱ ብእሲ እንተ አፍቀረ እበደ እምሃየሶ ሰበይተ ወልደ እምያግባይከ ጊዜ ፈቀደ ስብሐት ለከ በዛቲ ሰዓት አዳወ ክልኤ ጻድቃን እንተገነዙከ በአምሳለ በድን ኢየሱስ መንሥኤ ሙታን ስብሐት ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማም ቦመት እስመ በጻይከ ይእዜኒ ተወከፍ ነጋህ ወሰርከ ስብሐታት ዘናጨርብ ለከ ስብሐት ለከ ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት ጊዜ እስከ በጻይከ ይእዜኒ ተወከፍ ነግሃ ወሰርከ ስብሐታት ዘናቄርብ ለከ ስብሐት ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻይከ ይእዜኒ ተወከፍ ነግሃ ወሰርከ ስብሐታት ዘናጨርብ ለከ ስብሐት ለከ ስብሐት ለክሙ ስሉስ ቅዱስ መገብተ ሰብአቱ ሀብታት ዘትሁቡ አስበ በሰርከ ዕለት ለቀደምት ወለደ ሃርት ስብሐት ሀበ ማዕርጋት አሰርቶ ዘአግባይክሙ ፀሐየ ሰብሃብየክሙ ጊዜ ሰርክ ጸለየ ሕዝቅያስ አመደወየ ስብሐት ለክሙ ጊዜ ጸልዮ ሥላሴ በአዛነ መንፈስ ርሂብ እለትሰምዑ ለሆሳሰ ልብ ወትጸመሙ ብዝሃ ንባብ ስብሐት ለክሙ በይነ ስጋዊ ስሳዮ ወመንፈሳዊ እበዩ ለዘርህበ ሰብእ በጀጋዩ ሥላሴ ዘትይህልዩ ስብሐት ለክሙ ጊዜ ፍናሰክ ዳዊት አመ ውስተ ናይስ ቆመ ሰለስተ ግብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሩን ሥላሴ ዳግመ ስብሐት ጊዜፍና ሰርክ ዳዊት አመ ውስተ ናይስ ቆመ ሰለስተ ግብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሩን ሥላሴ ዳግመ
ስብሃት ለክሙ ግዝየፍና ሰብ ዳዊት ዓመ ውስተናይ ስቆመ ሰለስተ ግብራት ድህረ ፈጸመ ዘመሃርክምዎ ለዳዊት ቅድመ መሃሩን ስላሴ ዳግመ ስብሃት ስብሃት ለክሙ ስብሃት ለእግዚአብሔር ችያነ ዘፍጥር ከመ ናምልኮ ስብሃት ለማርያም እመ አምላክ ዝትነ ወመድኃኒት ስብሃት ለመስቀለ ክርስቶስ እፀ መድኃኒት ኃይልነ ወፀወንነ ጸሎተ ብራኬ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቡ ግበረልና እምነት ቅዱስ ስላሴ ኻውን ክሳዕ መወዳእታ ስንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮሞ ብሰላምን ብጥዕናን ነናበትኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተክርስቲያን ካኑ ዝእቀቡ ሊቃውንቲ ቤተክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ بمجارج جاب مسحفت بابات بأقوى بيت مقدس نزحالي بارخ وكرسوس أملاخنا محرتنا مركبة أبز مسانا تأكلهم زلوا كلهم راح لهم أبقى المفرين ما دنقص من بركة نسوات نزقرب لك كلهم تقبل لهم نتج أن نقص بنت كل عجوز بس إنما أسد تعسرون بسدتنا مركون زلون مري مجزات أنت تحزون أو أملاخنا بمحرت كادحنام أو ممهرنا يسوع كرسوس نبغى من اللي قالوا جزيا كن ذكرهم زعززنا كلما بسمايت من قصة ذكرهم نعين حتى باريخون ذكرن أقويتا حزبك أدحن رسخا مبارك سعنز العالم حل ومن عبي من نبلا دوية وهمام يابصهن يابصهكمو أما كما يوم بسلام كما يوعلكم كبرني زخر سومي يخون نزق زيازي نزبوت هزي نزق قدوس عملو خزي كنساتف قدوس فقادوس لذهبنا كنحاسبون كنتقبرون كا حايلي سلذهبنا كبر مسغانا نعيخون كلهم أبزز لهم وخونكم نزق قدوس بيت كريستيان تهبو ناي قبر حمامات أقلقلوت كاتاتو لزلهم سيتا صادقان أسبت هتان خلكم تبل بيت كريستيان أجميرو زفت سمنا ناي بحر مسغانا يبصحيو تمالي كاب تنبيت إساس زي حمامات زي نبيات بخمي يصبيوا نيروم بخمي يقبلوا نيروم بخمي تسفى قبروا نيروم إلنا قد شوعات 100 عمت كباب زنبرت نبي إساس نزح جنوب على زلنا حمامات لكع كم تفلسم غيرو بعين التنبيت ريوي كابتي تمالي زنببنيان مذكرتها زاكل أب حمسان سلستن تنبيت إساس قصري
4:5 يخنبب بحق نسو نحمامنا صورو نسقاينا خا اب نفسو صعانو نحنا جنا كم توقعن بإግዚአብሔር كم تقذفن كم تواردن غيرنا أقواصرنايو نسو جنا بسر جبنا قسله بسر أبسانا دما تختكته نحنا سلام انت خركب مقطعتنا بورده نحناون بسمبراتو هاويناي كبرني زخر سميخون تا معرف حمش تا قطر حمش ترى ينتهزنايا اخلتي امالتي نتستقبر لنا وعلت كاب سمايات وريدو كاب قدس دنجل مريم توليدو ابوتاتنا نتقويت اس كريستوس تقبلوا 13 حمامات مسكل زي فلت كريستياني بكريستوس داقم توليد اخبل ايك اللي فهمت سلازي تا قطر حمش انت اتبل نسو جنا بسر جبنا قسله بسري أبسانا دما تختكته نحنا السلام انت خركب مقصعتنا بورده نحناون بسمبراتو حوانا دم كريستوس اند زي كفللنا نيرو كساب حجي أموت أبارنت محلنا نيرنا مالك سلازي واغانا كبرني زخر سميخون ناي نفس وكفي وتودسب نتأبطاب دم ملكوتي مال بزخوانا نبرتنا إذا عالم زي كتمن زيك النجاري سلازي كالوئدك أب بوليكيدان كلهم نبيات بزتفلالي معلتي نزعلة مدحانيت قليس أوما يومه كابتن بزحات حد حانت تقصد رايك انت كس مستزلنا جزيه أب تنبيت زكارياس معرف 10 قصري شدشة تنبيت زكارياس معرف 10 قصري شدشة نعوها أزي أما أكل أداو كازل قسلس انتايو انتبلو نسدما أزي أبيت أتوم زفكرني زتواقع كوائي كبل استوعلو لك زاهر زي استوعلو أمرها بنا أستاذ شمون تميت عمد زا أكل جزيي زكارياس نقويتا إس كريستوس أما أخل إيدو قسلي بشع زبل قسلي يزري يترف أما أكل إيد ناس حنت صابع تقسل انت اللابزيا والحنت تختنك كم زي تخيل كلها ناس تمغيرنا ينايل نبي زكارياس كريو خلو أما أخل إيدو أبقنا عيدو قسلي بجك يلو زتا بجلي يزريو إسخا قويتا يدي خايلو باتي زهابو نايمن فستنبيت ألليو هو أنيلو أزي أما أخل إيد كازل قسل دعا تايلو أزي كم زخن سمع زنحنا أبتم زفقرني أبن دفع توتي زتوقع هو تاي مبلنا نحنا كستوز أسألعيتي كستوز أسألعي كستوز خمز زعدبو هكي ويتاقن نسميهرنا أزي اندافع توتي أبتم زفقرني فقرن محرتن قدسنا زي ولو كريستنا يكونن هات كريستوس السي مهرنا ازي ابتم زفقرني ابندا فتوتي زقسلكو قسلي اتم زفقرني فتوتي او ما قسيلهم نيل ولا مسقسلوس فتوتي نبي زكرياس نتقامكو املاح كردو سلازلو قال حتى يا حتيتو دحر زفقرو خا خوينومسي فتوتخان تخينوم سلمنتاي وقوها فتوتخان تخينوم سلمنتاي يقسلو خايل دحرا قسيلوم خاخا سلمنتاي فتوتي تبلوم نزي أنت مليسنايا أما عالتاوي هيوتنا نزقات منا كل نجر بزغال زغن سقرينا أنكواي أنت مدحاني تقوى أم مسكال بجاي زواغا زغفيلو سلزي اندحرا قسيلوم خا سلمنتاي فتوتي تبلوم اندحر فتوتخا خوينومك سلمنتاي أقسيلوم خاي سلمنتاي أقسيلوم خا نوعهم سلزملكت سلمنتاي فتوتو يلكا يوم مسبولوغن بحري أملاخي حواري قدس باولوس الساتوم ترايزي كونه نعنا بخل هنا بقبرنا بالتحساسبانا صلاة أملاخ كلنا إزو علت زي تخفيلو لنا أبرومي معرف حموشة
ካብ ቁጥሪ 6 ጀሚሩ ክሳብ 10 ክንብበየ ገና ንሕና ድኹማት ኮለና ክርስቶስ ብግዚኡ ምእንቲ ዓመፅቲ ሞተ ደቀ ተስፋ ኢና ንብሎ ከዓ እዚ ስለ ጻድቃን ኢሉ ጥራይ መይት እንደዝኸውን ስለ ንጹሃን ኢሉ ጥራይ መይት እንደዝኸውን ንሕና ፈጺሙ ቦታ ዝበሃል ኣይመሃለወናን ገና ድኹማት ኮለና ክርስቶስ ብግዚኡ ምእንቲ ዓመፅቲ ሞተ ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን እንድዒ ኣብ ክንዲ ትጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሰአነን ይኸውን ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና መይቲ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ በዓርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጣዕ ኣቦ ኣዚና ዘይንድሕን ጸላእቲ ከሎና ምስ ኣምላኽ ብሞት ወዱ ተዓረቕና ካብ ተዓረቕና ደኣ ክንደይ ብህይወቱ ኣዚና ዘይንድሕኒ ስለዚ እዚ ዋጋ ዝተኸፊሉልና እዩ እዚ ዋጋ ዝተኸፊሉልና ከዓ ንሕና ክንኮኖ ዘለና ኣምላኽ ካባና ዝጽበዮ ብዙሕ እኳ እንተኾነ ካብቲ ብዙሕ ግን ሐዋርያ ቅዱስ ጳውሎስ ናብ ፊልጵስዩስ ኣብ ዝጸሓፎ መልእኽቱ ኣብ ምዕራፍ 2 ቁጥሪ 14-15 ኣብ ማእከል ዝቄናንን ጠዋይን ወለዶ መንቅብ ዘይብሎምን ግሩሃትን ሕፍቲ ዘይብሎም ውሉድ ኣምላኽ ኮንኩም ከም ብርሃን ኣብ ዓለም ምእንቲ ከተብርሁ ንኩሉ ብዘይ ምጉርምራምን ብዘይ ምውልዋልን ግበርዎ ከባቢና እንታይ ኣሎ ኣብ ዓለምና እንታይ ኣሎ ኣብ ጎረባብትና መሳርሕትና እንታይ ኣሎ ንዓና ዝምልከት ኣይኮነን ኢልዎ ዘሎ ግን ኣብ ዝቄናንን ዓማፅን ወለዶ መንቅብ ዘይብሎም ሕፍቲ ዘይብሎም እንታ ዘይብሎም ኮንኩም ከም ከዋኽብቲ ምእንቲ ከተብርሁ ኢሉ ነዚ ጻውዓይት ነዚ ዋጋ ተኸፊለልና ንኩሉ ብዘይ ምውልዋልን ብዘይ ምጉርምራምን ግበርዎ እዚ ጻዕሪ እዩ ጻዕሪ ከዓ ካብ ኣምላኽ ይወሃቦ እዩ ሐዋርያ ቅዱስ ጳውሎስ ነዚያ እዩ መሪጹ ቅድሚ ኩሉ ኣብ ግብረ ሐዋርያት 24:16 ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ካባና ይኮነን ምስ ሓተትናዮ እዩ ዝወሃበና ዋላ ሓንቲ ክንገብር ኣይንኽእልን ኢና ብዘይ በኣይ ዋላ ሓንቲ ክትገብሩ ኣይትኽእሉን ብናህና ሓይሊ ካብዚኣ ናብታ ኣፍ ደገ ናይዛ ቤተ መቅደስ ክንስጉም ኣይንኽእልን ኢና ምስ ሓተትናዮ ግን ሕተቱ ክወሃበኩም ኳሕኩሑ ከርሕወኩም ድለዩ ክትረኽቡ ዝብል ተስፋ ስለ ዝሃበና ኣብ ግብረ ሐዋርያት 24:16 ናሓዛ እሞ ኣነ ገና ኢሉ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ይፅዕር ኣሎ ጥሪት ሃብቲ ንብረት ገለ ይኮነን እንታ ዘይብሉ ሕሊና ክህልወኒ ስለዚ እቲ ዝተኸፍለልና ዋጋ ነዚ ክንከውን እሞ እግዚኣብሔር እዚ ጸጋ እዚ ክንበፅሖ ብፀጉኡ ይደግፈና ጀሚርናዮ ዘለና ሕማማት ክሳብዛ ሰዓት እዚኣ ዝረዳእና ዝደገፈና ሓይሊ ዝሃበና ክብሪ ምስጋና ውዳሴ ኣምልኾ ንዑ ይኹን ሰሙነ ሕማማት ብሰላም ፈፂምና ብርሃነ ትንሳኤ ብጸጋ ከነውዕሎ ናይ እግዚኣብሔር ቅዱስ ፍቓድ ይኹነልና ጽኒልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚኣብሔር ይስማዕኩም ስለ ቃላት እግዚኣብሔር ተባረኸን ተመስገነን ይኹን ቃል ሕይወት ይስማዕልና ዋይሞ ጸሎት ክንዓጽፍ ኩልና ሓፍ ንበል ራይ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ኣቦና ኣቦይ መርጌታ ቃል ሕይወት ይስማዓልና ንሕና ድማ ሰሚዕና ተገብረልና ተኸፍላልና ኣምላኽና ስለና ኢሉ ኩሉ ዝኸፈለ ዋጋ ተረዲእና ከምቲ ንሱ ደልየና ኮይንና ክንነብር ድማ ባዕሉ ፀጉኡ የብዝሓልና ዝወዓለ ምህልላ ዝወዓለ ጸሎት ስግዳን ጾም ድማ እግዚኣብሔር ይቀበለልና እግዚኣብሔር ተቐቢሉ ኣብ ሰማይ ውልደይ ኢሉ ዘፀውዕ መወዳእታና ዘፀብቕ ድማ ይግበረልና ቅዱስ እግዚኣብሔር ኣምላኽና ካብ ንግሆ ጀሚርና ክሳዕዛ ሰዓት እዚኣ ብጥዕና ብሰላም ሓሊኻ ንምፃም ክንሰግድ ክንጽሊ ቅዱሳት መጽሓፍቲ ኸነንብብ እግዚኣብሔር ኣምላኽና ሓይሊ ስለ ዝሃብካና ስለ ዝረዳእኻና ንመስግነካ ኣለና ኩሉ ከነብፅሖ ዝወዓልና ድማ ንስኻ ብልቢ ብሓቂ ሰጉዱ ኢኻ ደሊ እሞ ስግዳና ድማ ናይ ልቢ ናይ ሓቂ ክኸውን ድማ እስኻ ርድኣና ተጉደልና እስኻ መላዓልና
تتجاجنا أرمنا تدخمنا دما منفس قدس كاليكا حيل هابنا قدس جابير أملاخنا كله إن سجدوا زلنا سجدان نزل كله أب علمنا زلوا كنا تدما زغير قبرلنا نريو حماق يسمعوا زي صبوق إني علمنا قرمو طعم كاباخا صبوق كاباخا سناي كاباخا برهان كاباخا إمو كله صبوق عدلنا كم محرت كم بر كم بدلنا أيتخيدنا سمنها مامات بسلامة فسيم كادما برهانة تنسى أخادما بسلامة بصحنا زي تنسى أزي بحلنا إن تنسألو كاب موت قبرنا فيا وقبرنا تنسألو كاب تسألنا فقري كاب مفللاينا بحد النت كاب هو قدمنا بسلام بحلنا إن تنسألو تنسى يقبر لنا آمين سلام عليك أنا أخانا مسكنك سلام دم حضرنا سلام حدير كادما نيتبع السبات قبرنا آمين كاب زي حسبنا أيو حدا قان دنقتن حلونا آمين إن بيتنا كيد كلنا خمزنا بزغن مس بسلام دم أخنا إن بيتنا متاونا دما سلام قبرلنا آمين دحان قبرلنا آمين نادينا قدس رنجل مريم ملاد النت بناي ملاك ترى النت بناي نبياتنا هورياتنا صاركان سمايتاتن صلاتاي تفلينا آمين كم تنا هوريات زمهر كاي ما سمايات نبر ربنا ندولنا نصوع كلنا سمكاي سمكاي قدس قدس من صغاتنسا فادكا غمتا بسمايكم إمام دماغ جبن نعلات انجرانا لما هبنا احنا نزبدلنا بدلهم كم زحدقنا لهم بدلنا وسنا ندقلنا كفوا احنا نمبر فتنا يتتونا من قسنا حيلن كبرن نزل علمنا تكايما امين وقزت يا مريم بنا قدس جبريل ملا سلامتا سلام لك له حلنا خير دنقليخي سقاهون دنقليخي أدي جابير سوات قويتا سراوي سلام لك له نسخي كاب أنس برختيخي فركر سغم برخيو وملئت تسقى يا بيهر مساخيو وفستي دستي بالكي حتياتنا سريلنا نفتو ودخي يسوس كريستوس منتانا محرت لمن لنا كبرن مسكانا أملاخي يكون أي صباح سبات كبرنا أما كلكم ما يكيشتكم مغفلت غيت عامكم كي تغدو شاف لي حلو مغفلت له نأتو جزا مبصح جزا تقبرو بزي أجرنا نابتا مغفلتين خيد لخلو بروح مشات كبر لنا